ወስብሐት ኃይል ወስብሐት ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ለማህየዊ ይደሉ ክብር ወስብሐት ወእዘዝ እስከ ለዓለመ ለማህየዊ ይደሉ ክብር ወስብሐት ወእዘዝ እስከ ለዓለመ ለእዘዞ ይደሉ ክብር ወስብሐት ወእዘዝ እስከ ለዓለመ ለእዘዞ ይደሉ ክብር ወስብሐት ወእዘዝ እስከ ለዓለመ ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ለመስቀሉ ይደሉ ክብር ወስብሐት ወእዘዝ እስከ ለዓለመ ለመስቀሉ ይደሉ ክብር ወስብሐት ወእዘዝ እስከ ለዓለመ ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ለማህየዊ ይደሉ ክብር ወስብሐት ወእዘዝ እስከ ለዓለመ ለማህየዊ ይደሉ ክብር ወስብሐት ወእዘዝ እስከ ለዓለመ ለእዘዞ ይደሉ ክብር ወስብሐት ወእዘዝ እስከ ለዓለመ ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ለስልጣኑ ይደሉ ክብር
ወስብሐት ወዕዘዝ እስከ ለዓለመ ለምስጋናኑ ይደሉ ክብር ወስብሐት ወዕዘዝ እስከ ለዓለመ ለምኩናኑ ይደሉ ክብር ወስብሐት ወዕዘዝ እስከ ለዓለመ ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለመ ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለመ ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለመ ይደሉ ክብር ወስብሐት ወዕዘዝ እስከ ለዓለመ ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለመ ለመስቀሉ ይደሉ ክብር ወስብሐት ወዕዘዝ እስከ ለዓለመ ለመስቀሉ ይደሉ ክብር ወስብሐት ወዕዘዝ እስከ ለዓለመ ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለመ ይደሉ ክብር ወስብሐት ወዕዘዝ እስከ ለዓለመ ለማህየዊ ይደሉ ክብር ወስብሐት ወዕዘዝ እስከ ለዓለመ ይደሉ ክብር ወስብሐት ወዕዘዝ እስከ ለዓለመ ለመንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለመ ይደሉ ክብር ወስብሐት ወዕዘዝ እስከ ለዓለመ ለምኩናኑ ይደሉ ክብር ወስብሐት ወዕዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለመ ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለመ ይደሉ ክብር ወስብሐት ወዕዘዝ እስከ ለዓለመ ለመስቀሉ ይደሉ ክብር ወስብሐት ወዕዘዝ እስከ ለዓለመ ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ኦሪት ዘዳግም ምዕራፍ 8 ካብ ቁፅሪ 19 ክሳብ ፍጻሜ ምዕራፍ 9 ካብ ቁፅሪ 1 ክሳብ 24 ክኸውን ድማ እዩ እግዚኣብሔር ኣምላክካ እንተረሳዕኻ ደድሕሪ ካልኦት ኣማልኽቲ ከዓ እንተሰዓብካን እንተ ኣምለኽካዮምን እንተ ሰገድካሎምን ከዓ ብርግጽ ከም እትጠፍኡ ሎሚ እምስክረልኩም ኣለኹ። ቃል እግዚኣብሔር ኣምላክኩም ስለ ዘይሰማዕኹም ከምቶም እግዚኣብሔር ካብ ቅድሚኹም ዘጥፍኦም ህዝብታት ከምኡ ክትጠፉ ኢኹም። ወእስራኤል ስማዕ፣ ሎሚ ንስኻ ንዮርዳኖስ ክትሳገሮ ኢኻ እሞ ካብ ዝዓብዩን ዝሕይሉን ህዝብታት ክሳዕ ሰማይ ዝበጽሓ እተዓረዳ ከተማታት ዓበይቲ ከተማታት ዓብይን ነዊሕን ህዝቢ ደቂ ዓናቕ ንስኻ እትፈልጦም ብዛዕባኦም ድማ
ኣብ ቅድሚ ደቂ ዓናቕ መን ደው ክብል ይኽእል ክበሃል ዝሰማዕኻ ክትወርሶም ክትኣቱ ኢኻ። እግዚኣብሔር ኣምላክካ ንሱ ከም ዝባልዕ ሓዊ ቀቅድሜኻ ከም ዝሓልፍ ከኣሎም ፍለጥ። ንሱ ኸጥፍኦም እዩ፣ ንሱ ከዓ ኣብ ቅድሜኻ ኸዋርዶም እዩ። ከምቲ እግዚኣብሔር ተዛረበካ ከተውፅኦም ቀልጢፍካ ድማ ኸተጽንቶም ኢኻ። እግዚኣብሔር ኣምላክካ ካብ ቅድሜኻ ምስ ዝሰጎም ድማ ብልብኻ ጻድቕ ብምዃነይ እግዚኣብሔር ነዛ ምድሪ እዚኣ ክወርሳ ኣእተወኒ ኣይትበል። ነዞም ህዝብታት እዚኣቶም እግዚኣብሔር ካብ ቅድሜኻ ዝሰጎም ዘሎስ ሕሱማት ብምዃኖም ደኣዩ። ብጽድቅኻን ብቕንዕና ልብኻን ኣይኮንካን ንስኻ ንምድሮም እተኣትዋን እትወርሳን ዘለኻ። እግዚኣብሔር ኣምላክካ ነዞም ህዝቢ እዚኦም ካብ ቅድሜኻ ዝሰጎም ዘሎ በቲ ሕሱም ዝገበርዎ ድማ እቲ እግዚኣብሔር ነቦታትካ ንኣብርሃምን ይስሐቅን ያዕቆብን ዝመሓለሎም ነገር ምእንቲ ኸቕውም ደኣዩ። ተሪር ክሳድ ህዝቢ ኢኻ እሞ እግዚኣብሔር ኣምላክካ ነዛ ጽብቕቲ ምድሪ እዚኣ ስለ ጽድቅኻ ርስቲ ገይሩ ከምዘይ ሃበካ ፍለጥ። ዘክር እግዚኣብሔር ኣምላክካ ኣብ በረኻ ከመይ ከም ዝኸረኻዮ ኣይትረስዕ። ካብ ሃገር ግብፂ ዝወፃእኻላ መዓልቲ ጀሚርካ ናብዛ ስፍራ እዚኣ ክሳዕ እትመፁ ንእግዚኣብሔር ዓለኹምዎ። ኣብ ሆርየብ ድማ ንእግዚኣብሔር ኣኸረኹሞ። እግዚኣብሔር ከዓ ተናዲድኩም ከጥፍኣኩም ደለየ። ነተን ጽላት እምኒ ናይቲ እግዚአብሔር ምሳኻ ዝኣተወ ኪዳን እቲ ጽላት ክቕበል ናብቲ ኸረን ምስ ደየብኩ ኣብቲ ኸረን እንጌራ ከይበላዕኹ ማይ ከይሰተኹ 40 መዓልትን 40 ለይትን ተቐመጥኩ። እግዚአብሔር ድማ በጻባ ኣምላኽ ዝተጻሕፋ ክልተ ጽላት እምኒ ሃበኒ። ከምቲ እግዚአብሔር በታ መዓልቲ ኣኼባ ኣብቲ ኸረን ካብ ማእኸል ሓዊ ምሳኻትኩም ተዛረበ ኩሉ ቃላት ከዓ በአን ተጽሒፉ ኣነበረ። ኮነ ከዓ ኣብ መወዳእታ ተን 40 መዓልትን 40 ለይትን እግዚአብሔር እተን ክልተ ጽላት እምኒ ጽላት ኪዳን ሃበኒ። እግዚአብሔር ድማ እቲ ካብ ምድሪ ግብፂ ዘውፃእካ ህዝብኻ ንርእሱ ኣባላሽዩ ካብቲ ዝኣዘዝክዎም መገዲ ቀልጢፎም ኣግሊሶም ዝፈሰሰ ምስሊ ገይሮም እዮም እሞ ተንስእ ቀልጢፍካ ውረድ በለኒ። እግዚአብሔር ከዓ እዚ ህዝቢ ዝርእየ የለኹ እንሆ ንሱ ተሪር ክሳድ ህዝቢ እዩ። ከጥፍኦም ስመምዊን ካብ ትሕቲ ሰማይ ክድምስስ ሕደገኒ። ንዓኻ ድማ ካባታቶም ዝሕይልን ዝበዝሕን ህዝቢ ክገብረካ እየ ኢሉ በለኒ። ተመሊሰ ከዓ ካብቲ ኸረን ወረድኩ። እቲ ኸረን ድማ ብሓዊ ይነድድ ነበረ። እተን ክልተ ጽላት ኪዳን ከዓ ኣብ ክልቲአን ኢደይ ነበራ። ጠመትኩ ድማ እንሆ ንእግዚአብሔር ኣምላክኩም በደልኩም፣ ንዓኻትኩም ዝፈሰሰ ምራኽ ገበርኩም፣ ካብቲ እግዚአብሔር ዝኣዘዘኩም መገዲ ቀልጢፍኩም ኣግለስኩም። እተን ክልተ ጽላት ሓዝኩ፣ ካብ ክልቲአን ኢደይ ደርብየ ኣብ ቅድሚ ኣዒንትኹም ሰበርክወን። በቲ እግዚአብሔር ብኣኻትኩም ነዲሩ ኮሪዎ ዝነበረ ኩራ ከየጥፍኣኩም ፈራሕኹሞ ብዛዕባቲ ኣብ ቅድሚ እግዚአብሔር ክፉእ ዝኾነ ምእንቲ ከተኾሪዎ ዝገበርኩሞ ኩሉ ሓጢኣት ከምቲ ቀዳማይ እንጌራ ከይበላዕኹ ማይ ከይሰተኹ 40 መዓልትን 40 ለይትን ኣብ ቅድሚ እግዚአብሔር ተደፋእኹ። በታ ግዜ እቲኣ እውን እግዚአብሔር ሰምዓኒ። ንኣሮን ድማ እግዚአብሔር ኣዝዩ ተቆጥዖ ከጥፍኦ እውን ደለየ። በታ ግዜ እቲኣ ድማ ምእንቲ ኣሮን ለመንኩ። ነቲ ዝገበርኩሞ ሓጢኣትኩም ነቲ ምራኽ ወሲደ ብሓዊ እንደድክዎ፣ ቀጥቂጠ ከም ተጓጓ ክሳዕ ዝኸውን ኣድኪመ ጠሓንክዎ። ነቲ ተጓጓ ከዓ ናብቲ ካብ ምድሪ ኸረን ዝወርድ ሩባ ደርበኽዎ። ኣብታ ታብዕራን ኣብ ማሳን ኣብ ቂብሮቲ ኣባን ድማ ንእግዚአብሔር ኣኾረኽሞ። እግዚአብሔር ድማ ደይቡ እሞ ነታ ዝሃብክኹም ምድሪ ውረስዋ ኢሉ ካብ ቃዴስ ባርኔዕ ምስ ለኣኸኩም ሽዑ ንትእዛዝ እግዚአብሔር ኣምላክኩም ዓለኹሞ። ኣይኣመንኩሞን፣ ቃል እውን ኣይሰማዕኹምን። ካብታ ዝፈለጥክኹም መዓልቲ ነጀው ንእግዚአብሔር ዓለውቲ ኢኹም ዝነበርኩም። Isaiah 1:2-9. From Isaiah the prophet, may his blessings be with us. Amen. Hear, O heavens, and listen, O earth. For the Lord has spoken. I have begotten and brought up sons, but they rejected me.
The ox knows its owner, and the donkey its master's crib. But Israel does not know me, and the people do not understand me. Alas, sinful nation, a people full of sins, an evil seed, lawless children. They forsook the Lord, they provoked to anger the Holy One of Israel. Why should you still be struck as you continue in the head? There is no soundness in them, only wounds and bruises and festering sores. They have not been closed or bandaged, soothed with ointment. Your land is desolate, your cities are burned with fire. Strangers take over your land in your presence, and it is made desolate, overthrown by foreign people. So the daughter of Zion is forsaken, like a tent in a vineyard, like a hut in a garden of cucumbers, like a beside city. Unless the Lord of hosts has left us a seed, we would have become like Sodom and been made like Gomorrah. ትርጓሜ ትንቢተ ኢሳይያስ ነቢይ ሰማዕ ሰማይ ወአምጽእ ምድር እስመ እግዚአብሔር ነበበ ዘንተ ወይቤ ይትረጉም በከመ ይሰምዑ መላእክት ነገረ እግዚአብሔር ወይተልውዎ በፍርሃት ወበረአድ ከማሁ ይደሉ ካይበ ለደቂቀ እጓለ እመሕያው ከመ ያጽምዑ ለሰሚዐ ቃለ እግዚአብሔር ወይቀብኡ በአልባቢሆሙ እስመ ብሂሎቱ ሰማይ ወምድር ይትረጉም እለ ይነብሩ ሰማይ ወምድረ ወይቤ ወሉደ ወለድኩ ወአልሐቁ ወእምንቱ አለውኒ ይትረጉም ወእቶሙሂ ደቂቀ እስራኤል እስመ አቅረቦሙ ሀቤሁ ዘንበለ ኩሎሙ አሕዛብ ወኮኖሙ ሎሙ ከመ አብ መሐኪ ወአልዓሎሙ ዲበ ጸሮሙ ወእምድኅረ ውእቱ ያምኑ ቦቱ ወአግቡ እምድኃኒሆሙ ለሞት በቅንዓቶሙ ላዕሌሁ ይቤ ላይ ምኒ አይመረ ዘአትረዮ ወአድገኒ ምቅማሆ ወቤተ እግዚኡ እስራኤል እሰ ኢያእመሩኒ ይትረጉም ከመ ለእመ ኮነ እንስሳ እንተ አልቦ ልብ ቆመ ሀበ ወሰን ዘስርኦ ውእቱ እግዚአብሔር ወዘ እሰ አክብሮ በልቡና ወአቅረረ ሎቱ ኩሎ ዘኮነ ክህዶ ወሃለፈ ትእዛዞ ወበእንተ ዝንቱ ዘለፎሙ ነቢይ ዘበእንስሳ ይቤ ወሕዝብ የኒ ይጠየቁኒ ይትረጉም ከመ ውእቶሙ ሀደጉ እምኔሆሙ አእምሮ ወኮኑ አብዳነ ውስተ አእምሮ ፈጣሪሆሙ ይቤ አልየ ሎ ለሕዝብ ሀጥ ዘምሉ አመፃ ዘርአ እኩያን ውሉድ ጽልህዋን ወሃበ ወይልየ ለሕዝብ አይሁድ እስመ ኮኑ ውእቶሙ ምሉአነ ህሊና እኪድ ላዕለ መድኃኒሆሙ ይቤ ዘርአ እኩያን ውሉድ ጽልህዋን አኮ ዘርአ እኩያን ዘእምኀቤሁ ለአብርሃም ዳይሙ ዘርአ እኩይ ዲያብሎስ አቡሆሙ እስመ ተወሉ እምኔሁ በገቢረ ፈቃዱ ሎቱ ወበእንተ ውእቱኬ ይቤ በወንጌል ቅዱስ አንትሙሰ እምአቡክሙ ሰይጣን ወፍትወቶ ለአቡክሙ ትፈቅዱ ትግበሩ ወአጠየከ ከመ ኩሉ ዘይገብር ምኑነ ኮነ ተወልደ እምሰይጣን ወኩሉ ዘይገብር ትሩፋተ ኮነ ተወልደ እምእግዚአብሔር ወመሰረተ ትሩፋት ሃይማኖት ዘእግዚእነ ኢየሱስ ክርስቶስ እስመ ይብለ ሐዋርያ ወኩሉ ዘየአምን ከመ ኢየሱስ ውእቱ ክርስቶስ ተወልደ ውእቱ እምእግዚአብሔር ወበከመ ይቤ ካይበ ሐዋርያ ወኩሉ ዘተወልደ እምእግዚአብሔር ይገብራ ለኃጢአት በእንተ ዘርአ ዘይነብር ቦቱ ወይክል አብሶ እስመ እምእግዚአብሔር ተወልደ ወበዝንቱ ይትአወቁ እሙራነ ደቂቀ እግዚአብሔር ወደቂቀ ጋኔን ይቤ ውሉድ ጽልህዋን ይትረጉም ውእተ ከመ ናፈቁ ውእቶሙ ላዕለ እግዚእ በአልይዎቶሙ ሎቱ ወኢተለውዎ ለእግዚአብሔር ወተለውዎ ለሰይጣን በተአዝዞቶሙ ሎቱ ይቤ ወሃደግምዎ ለእግዚአብሔር ወአምአክምዎ ለቅዱስ እስራኤል ይትረግም ከመ አሂተቱ እምአልባቢሆሙ ፍርሃተ እግዚአብሔር ወሃደጉ ትእዛዛቲሁ ለእግዚአብሔር ወሕገጋቲሁ ካይበ አምዕዎ በምግባራቲሆሙ ርኩሳት ይቤ ይእዝ የኒ ይትሜጠው ቁስላተ እስመ ይወስኩ ኃጢአት በዲበ ኃጢአት ይትረጉም ከመ ውእቱ በእንተ አዝልፎቶሙ ላዕለ ኃጣውእ ወሕጸተ ሃይማኖቶሙ ወንስሐሆሙ እስመ ወሰኩ ኩሎ ዕለተ ኃጢአተ እስመ ዘያዘልፍ ላዕለ ኃጣውእ ኩሎ ሰዓተ ትትካይበተ ላዕለ ኃጣውኢሁ ወበእንተ ውእቱ ይርህቅ እግዚአብሔር እምኔሆሙ ወያገብኦሙ ለዘይምህሮሙ ወይረከቡ ሕማማተ
ومن دابيات يبيا كلو الرس لهمام وكلو اللب لحزن اجر اسكرس همام وقسلات يترقم رئيس ولا بحبك هينات ومكواننت وتأبيبان ونجس وسيومان واجر بانت هزب زتايت ادويهم واسمك زي ابير لؤور يرهق منيهم اسك يهم مو معات لكلهم مهز اسك لؤول وما كون اسك مسفن يبيا ويتأيو ويعت مو يترقم كما علبو زيابا لهم ومعتك زي ابير ويركبهم من دابيهم ونزازيه يبيا مدرك مني بروت وعي قريك مني ويا بإسات ولا اكل بحاورتك مني تصار يبلعو بقدميكم ترجمة زنت بنت زركبو نجوس روم اسمه ووتو او اي قريهم ورسية مدروم ومزبرة وعجتهم بلع كله اكل بحاورتهم وانت لهم وانزوتهم وقتان وقتل نبزتهم بسيف يبيع وتتحدق ولا تتصيون كما لقت عقابية قوم وكما هاجر قتل يتراقوم كما إلا كانوا وعمنوا كما عقبهم اغزيابير مع السيف وكون الأولان والسماع كلهم لركيك إسرائيل زوئتهم وين يبيع صوب عقو اغزيابير صباوز زعت رفا لن الزرع كما سروم مكونا وكما قمرا مثلنا يترقم كما اجزي يهيقول لهم لكلهم دعيمو ترفع زر من يهم بأنت هتسات هاتياتهم وبأنت عمروتو بأنت تميت اوتهم وحابيهو بحيمانوتهم بوتو امدهر وقت وزاتي يأتي زر انت ذكرا نبي ونسأله لأجزيين كما يارهك مني معاتو ويسهل علينا بمهرته لوتو صفات علم عالم ويعنك أهاني لقبير فقعدو آمين. From Isaiah the prophet, may his blessings be with us. Amen. The God who dwells in the heights is holy. Zion is filled with judgment and righteousness. They will be handed over to the law. Our salvation is in treasures wherein is wisdom, knowledge, and godliness toward the Lord. These are the treasures of righteousness. Behold, therefore, they will fear you greatly, and those you feared will fear you. For messengers shall be sent, entreating for peace, weeping bitterly as they ask for peace. For their ways will lie desolate. The fear of the nations has ceased, and the covenant with them is taken away, and you will not reckon them as a people. The earth mourns, and Lebanon is shamed. Sharon has become marshlands, and Galilee and Carmel are laid bare. Now I will arise, says the Lord. Now I will be glorified. Now I will be exalted. Now you shall see, now you shall perceive. The strength of your spirit is vain. Fire shall devour you. And the nations shall be burned up like thorns thrown in the field and burned up. Those afar off will hear what I have done, and those near will know my strength. The lawless in Zion departed. Trembling will seize the ungodly. Who will tell you what fire is burning? Who will tell you about the eternal place? He who walks in righteousness and speaks uprightly, he who hates lawlessness and wrongdoing, who gestures with his hands, refusing bribes, he who stops his ears from hearing the judgment of blood, and he who shuts his eyes from seeing wrongdoing. He will dwell in a high cave of a mighty rock. Bread will be given him, and his water will be plentiful. All of you will see a king with his glory, and your eyes will see a land from afar. Your soul will think about fear. Where are the scribes? Where are the advisors? Where is he who numbers those growing up? Both a small and great people with whom they did not consult, nor did he know a deep-voiced people, that a despised people should not hear, and there is no understanding to him who hears. Behold, there is Zion, the city of our salvation. Your eyes will see Jerusalem, a wealthy city, a tabernacle which will not be shaken. Neither shall one of the tent pegs of its tabernacle be moved forever, nor its cords broken, for the name of the Lord is great to you. There will be a place for you, rivers and brooks, broad and spacious, for you will not travel this way, nor will a boat with oars. For my God is great, the Lord our judge will not pass me by. The Lord is our ruler, the Lord is our king, he will save us. From Jeremiah the prophet, may his blessings be with us. Amen. O land,
land, hear the word of the Lord. Write this man as a banished man, for none at all from his seed shall be raised to sit on the throne of David, or sit as a ruler in Judea. Woe to the shepherds who scatter and destroy the sheep of my pasture. Therefore, thus says the Lord against those who tend my people: You have scattered my sheep and driven them out. You did not care for them. Behold, I shall punish you according to your evil practices. I will receive the remnant of my people from every land where I have driven them. I will establish them in their pasture, and they shall increase and be multiplied. I will set up shepherds over them who will feed them. They shall fear no more, nor be terrified, says the Lord. Behold, days are coming, says the Lord, when I will raise up for David the righteous Orient, and a king shall shine. He will understand and bring out judgment and righteousness on the earth. In his days, Judah will be saved, and Israel shall dwell in confidence. This is his name by which the Lord will call him, the Lord our righteousness. ትርጓሜ ትንቢተ ኤርምያስ ነቢይ ምድር ስሚ እስከ ሀበ ይብል ይነብር ተአሚኖ ይቤ መተርጉም ምድር ስምዒ ቃል እግዚአብሔር ኢኮነ ነቢይ ዘይብል በእንተ ምድር ባህቲታ አላ በእንተ እጓለ እምህያው እለ ይነብሩ ዲበ ምድር እስመ አቆሙ ከመ ያጽምዑ ለሰሚዐ ቃል እግዚአብሔር ዘይትነገር ቦቱ በልሳኑ ይቤ ጸሐፊዮ ለዝንቱ ብእሲ ምኑን እስመ ኢይሴርህ በመዋዕሊሁ ወኢይሴርህ እምዘርኡ ዘይነብር ውስተ መንበረ ዳዊት መኮንነ እንከ ለይሁዳ ይተረጎም በእንተ ብእሲ ሀበ ነገሥተ እስራኤል ወለእመኒ ተናገረ በእንተ አሐዱ እስመ ቃል የሃብሮሙ ለኩሎሙ ወካዕበ ለዚ ብእሲ ምኑን ዘውእቱ ገብሩ በኩናተ ቅድመ እግዚአብሔር ወአስምዑ ለአሊሆሙ ነቢያት በመጽሐፍቲሆሙ ከመ እኩያን ወምኑናን ውእቶሙ ይቤ ወኢይከውን ሎቱ ዘርአ እምከርሶ ይተረጎም ከመ አድሃረ ምጽአተ ክርስቶስ ኢኮነ ሎሙ መንግሥተ ወኢይሴፈው እምዘርኦሙ ዘነገሥት ለአሊሆሙ ይቤ ወይነብር እምይእዜ መኮንን ላዕለ ቤተ ይሁዳ ወኢላ ካልኡ ይቤ ሰይሌ ሎኖሎት ቀታልያን እለተዘርኡ አባግዓ መርኤትየ ይተረጎም በእንተ ኖሎት ሀበ ካህናት ወምእመናን ዘለደቂቀ እስራኤል እስመ በቅንዓቶሙ አህጎሉ ነፍሳቲሆሙ ወነፍሳተ መርኤቶሙ እስመ ለመርኤቶሙሰ ኮነ ያስተርኢ ሎሙ ጽድቅ ወአምኑ በክርስቶስ ወኮኑ ያጽንዕዎሙ ወያገብርዎሙ ከመ ኢይክህድዎ ሎቱ ወይቤልዎ ርኢክሙኑ ከመ አሐዱኒ እመጻሕፍት ወእም ካህናት ዘእምነበቱ እንበለ ዘኢየአምር መጽሐፈ ወአህረሙ እመ በዘአምነ በክርስቶስ ያውፅእዎ እምኵራቦሙ ይቤ በእንተ ዝንቱ ከመዝ ይቤ እግዚአብሔር ለእለ ይርእይዎሙ ለሕዝብ አንትሙ ዘረውክሙ አባግዕየ ወሰደድክዎሙ ወኢዋህይክዎሙ ናሁ አነ እትቤቀለክሙ በከመ እከየ ምግባሪክሙ ይተረጎም ከመ እግዚአብሔር ይትቤቀል እምአርእስት እለ ያማስኑ አልባበ ሕዝቦሙ ወይገብርዎሙ ከመ ይገብሩ ተዓድዎ ጽድቅ ወያግይዎሙ እምፍቃደ እግዚአብሔር ወኢፈቀዱ ከመ ይዋሃይዎሙ ወይሜጥዎሙ ሀበ አእምሮ እግዚአብሔር ልዑል ይቤ
ወእም ትቤቀለክሙ በከመ እከየ ምግባሪክሙ ዝውእቱ ዘፈድፈደዮሙ በእንተ ኃጣዊሆሙ ወበእንተ ኃጣዋ ሕዝቦሙ እስመ ኢጠይእዎሙ በትምህርት አምላካዊት ይቤ እግዚእነ አነ ካበ እከውኖሙ ለእለ ተረፉ ሕዝብየ አስተጋብኦሙ እምኩላ ምድር እለ ተክእወ ውስቴታ ወአስተጋብኦሙ ሀበ ጽዮቶሙ ወይበዝሁ ወይትባዝሁ ይተረጎም ከመ ሶበ መጻ እግዚእነ ኢየሱስ ክርስቶስ አስተጋብኦሙ ለኩሎሙ አሕዛብ እለ ክእዋን ውስተ ኩሉ አልሳቅ ወኮኑ አሃደ መርዓት ወይደልዎሙ ወኮኑ አሃደ ሕዝበ በስሙ ወውእቱ በከመ ቃሉ በውስተ ወንጌል ቅዱስ አብየ አባግዓ ካልአት ዘኢኮና እምዝንቱ መርዓት ወይደልዎሙ ከመ አምጽኦን ወይስማዓ ቃልየ ወይኮና አሃደ መርኤተ ለአሃዱ ኖላዊ ይቤ ወእሰየም ሎሙ ኖሎት እለ ይርእይዎ ወኢይፈሩ እንከ እምይእዜ ወኢይደነግጹ ይተረጎም በእንተ ኖሎት ሀበ አርድእት እስመ ሴሞሙ ኖሎተ ለዓለመ ሃይምናን ቦቱ ወኢይከውን እምይእዜ ፍርሃት ወኢይደነገጹ ይተረጎም ከመ ኢኮነ ግብሮሙ ለአርድእት ምስለ ሕዝብ እስመ ግብረ ሊቃነ አይሁድ ኮኑ የሃውክዎሙ በሕግጋሆሙ ዘየማስኑ ባቲ ልቡናቲሆሙ ወሐዋርያትሰ ትሩፋን እስመ በአማን ኖሎት እምንቱ እስመ ለእመ ርእይዎ ለአሃዱ ዘተሃጉለ ዘይሃድግዎ ዳእሙ ይደልዎ ለአግብርቲሁ ሀበ መርኤት ነባቢ በትምህርት ቲያቲሆሙ ወህያውያት ይቤ ይመጽእ መዋዕል ይቤ እግዚአብሔር አቀውም ቃልየ እንተ ተካየድኩ ኪያሃ ለኢየሩሳሌም ወቤተ ይሁዳ ይተረጎም በእንተ ዝንቱ በእንተ ትስጉተ አምላክ ቃል ዘተሰገወ እምዘርአ ዳዊት ወይሁዳ ይቤ ዘትካየድኩ ይተረጎም መሃለ ወይቤ ኪያሁ ለዳዊት እስመ እምፍሬ ከርስከ አንብር ዲበ መንበርከ ይቤ በውእቱ መዋዕል አቀውም ለዳዊት ሰርጸ ጽድቅ ውእቶኬ በከመ ዘከርነ በእንተ እግዚእነ ኢየሱስ ክርስቶስ ከመ ውእቱ ሰርጸ ጽድቅ ወውእቱ እምዘርአ ዳዊት ወበመዋዕሊሁ ይድህን ይሁዳ ወእስራኤልኒ ይነብር ተአሚኖ ይተረጎም ከመ እለ ይአምኑ በክርስቶስ ይድህኑ እምንቱ እምኩሉ ኃጣዊሆሙ ወያህድሮሙ ውስተ ገነት ትፍስት ምስለ አብርሃም አብሆሙ ወውእቶሙ ተአሚኖሙ በምጽአቶሙ እምዝንቱ ዓለም ወውእቶሙ ንጹሓኒሆሙ እምርስሓተ ኃጢአት ስብሐት ለእግዚእነ ኢየሱስ ክርስቶስ እስከ ለዓለመ ዓለም አሜን። Jeremiah 12:1-8. From Jeremiah the prophet, may his blessings be with us. Amen. O Lord, you are righteous, that I may plead my case with you, to speak to you concerning judgments. Why does the way of the ungodly prosper, and all who deal treacherously flourish? You planted them, and they took root. They bear children and are fruitful. You are near in their mouths, but far from their mind. But you, O Lord, know me. You have proven my heart before you, set them apart for the day of slaughter. How long will the land mourn and the grass of the field wither? Because of the vices of those who dwell in it. The cattle and the birds are destroyed, because they said, God will not see our ways.
Your feet running grow weary. How then will you prepare yourself to run with horses? You are confident when the land is peaceful. But when will you do when the Jordan floods the land? But even your brothers and the house of your father dealt treacherously with you. They cried out and gathered together in pursuit of you. Do not trust them, because they will speak fair words to you. I forsook my house and left my inheritance. I gave my beloved inheritance into the land of its enemies. For my inheritance became to me like a lion in the forest. It raised its voice against me. Therefore I hated it. ትርጓሜ ትንቢተ ኤርምያስ ነቢይ ወይቤሎ ኤርምያስ እስከ ሀበ ይብል ውስተ ኩነኔ ይቤ መተረጉም ይቤሎ ኤርምያስ ለጳስኮር አንትሙ በኩሉ መዋዕሊክሙ ምስለ አበዊክሙ ትትቃረንዋ ለጽድቅ ኢይቤ ነቢይ ዘንተ በእንተ አሐዱ ብእሲ ወባህቱ ለሕዝብ እንተ ይዜንውክሙ በእንተ እግዚአብሔር ልዑል ይቤ አንትሙሰ ኩሎ መዋዕሊክሙ አንትሙሰ ምስለ አበዊክሙ ትትቃረንዋ ለጽድቅ ይተረጉም ከመ ውእቶሙ ኮኑ እኩያነ በግብረ ውርዙቶሙ እስመ ኮኑ ይሬእይዎሙ ለአበዊሆሙ ለእለ ላዕለ ስሕተት ወይሃብርዎሙ እስመ ገደፉ ቃለ ነቢያት ዘይዜንውክሙ በእንተ እግዚአብሔር ልዑል ወሰደድዎሙ ወኢተመይጡ ለጽድቅ ወበልህቅናሆሙ ይኔጽሩ በእደ ደቂቆሙ ወይሃብርዎሙ ወካዕበ አዲ ተነበየ ውእቱ በእንተ ደቂቆሙኒ እለ ይመጽኡ እምድኅሬሆሙ እለ ኮኑ ያነጽሁ ነፍሳቲሆሙ ወይብሉ ሶበሰ ሀሎነ በአዝማነ አበዊነ እምኢሃበርናሆሙ ውስተ ደመ ነቢያት በከመ ነገረ ወንጌል ቅዱስ ወሰበ መጽኦሙ እግዚኦሙ ለነቢያት ወገብረ ሎሙ ተአምራተ ወመንክራተ ዘኢገብረ ባዕድ ካል ዘምስለ አእምሮቶሙ ስምዖሙ ለነቢያት በእንቲአሁ ከመ ውእቱ መድኃኒቶሙ ወምስለ ውእቱ ክህድዎ ሎቱ ይቤ ወእምንቱ ሰ ይገብሩ ኃጢአተ ፈድፋደ እምኔክሙ በአማን እኬ ከመ ክልኤቱ ሰደድዎሙ ለነቢያት ከመእልክቱ ሰደድዎሙ ለነቢያት ወኢአምኑ ቃላቲሆሙ ወእምንቱ ሰ አግብኡ እግዚአ ነቢያት ለሞት ወኃጢአቶሙ እኬ የአቢ ፈድፋደ ወእምንቱ ሰ ይሰይጥዎ ለዘአልቦ ሴት ይተረጉም ዘንተ ከመ ሶበ መጽኦሙ ይሁዳ ወይቤሎሙ ምንተ ትህቡኒ ወአነ አገብኦ ለክሙ ወአጽንዑ ምስሌሁ 30 ብሩረ ወሰምረ ምስሌሆሙ በዝንቱ መጠን ከመ ይትፈጸም ቃለ እግዚአብሔር ላዕለ ልሳን ነቢይ ወእመ አኮሰ ለእመሐሰሰ እምኔክሙ ካዕበቶ ለዝ መጠን እምኮኑ ይህብዎ በእንተ ተቀይሞቶሙ ላዕሌሁ በቅንአቶሙ ቦቱ ወቦ መተርጉማን ዘነገረ በእንተ 30 ብሩር ከመ ይእቲ 30 ሰቅል በሰቅል ዘኢየሩሳሌም ወከነ አሃዱ ሰቅል ዘኢየሩሳሌም ውእቱ ጊዜ 10 ሰቅል ወውእቱ ሰ ሴጠ ሎሙ ወነስአ ሴጦ ለዘአልቦቱ ሴጥ እስመ ፈጣሪ ሰማያት ወምድር ወመላእክተ እጓለ እመሕያው ዘያስተርኢ ወዘኢያስተርኢ ወኩሎሙ ላይካን ወአግብርት ሎቱ ወእምንቱ ሰ
በእበዲሆሙ ተሃዘብዎ ከመ ኢተረክበ በውስተ እደዊሆሙ ወኢክህሉ ላዕሌሁ ዘእንበለ ዛቲ ምክር ወዛቲ ድርህም እንተሃብዎ ለይሁዳ ወኢኮነ ግብር ከመ ትህዝብቶሙ እስመ እግዚ ሎቱ ስብሃት በእንተ ዝንቱ ስርዓት ወበእንተ መድኃኒተ አዳም ወዘርኡ ሐዋርያን ወመጻያን ወነዳያን ወመጠወ ነብሶ ቤዛ በእንቲአሆሙ ምህረተ እምኔሁ ሎሙ ይቤ ወያሃምምዎ ለዘይፌውስ ሕማማተ ወአዘዞ ለመጻጉዕ እምድኅረ ብዙኅ ዓመታት ከመ ይጹር አራቶ ወይሁር ወዘአንስኦ ለአልዓዛር እምድኅረ ጺአቱ እሙታን ጾረ እምኔሆሙ ቅንዋተ ውስተ እደዊሁ ወእገሪሁ ወተአገሰ ርግዘተ ጎቦሁ በኩናት በእንተ ግእዛነ ነፍሳቲነ ወስርየተ ኃጣውኢነ ይቤ ወይነስኡ 30 ብሩረ ሴጦ ለክቡር ዘይሰይጥዎ ለደቂቀ እስራኤል ወይህብዎ ውስተ አጸደ ለባሃዊ ይተረጉም ዘንተ ከመ ሶበ ርእየ ይሁዳ ርጉም ግብሮ እኩየ ሆረ ሀቢሆሙ አግብአ ወነስአ እምኔሆሙ ወሆረ ወሃነቀ ነፍሶ ወሞተ እኩየ ወተሆለቀ ምስለ ቀታልያን እስመ አግብኦ ለእግዚኡ እምድኅረ አእምሮቱ ሎቱ ወቀተለ ነፍሶ ወይቤሉ በቤናቲሆሙ ዝንቱ ሴጠ ደም ውእቱ ንሳየት ገራሂተ ደም ቦቱ ወወሃብዎ ለገራሂተ ለባሃዊ ከመ ይፈጸም እግዚ ዘይቤ በአፈ ነቢይ ወይቤ ከመዝ እብል ናሁ ይነግር ላዕሌሁ ኩነኔ ወሙስና ወላዕለ ውሉዶሙ እስመ ከአው ደመ ንጹሐ ውስተ ኩነኔ ወከመዝ ኮነ እምድኅረ ዕርገቱ ለእግዚእነ ኢየሱስ ክርስቶስ ሐጸሮሙ ንጉሰሮም ወአርሃወ አናቅጸ ሀገር ወቀተለ 110 ረበዋት ወለለ ኩሉ እስራ ረበዋት በበአሰርቱ 100 ወአመንዘረ መኩራበ ወበጠለት ቁርባኖሙ ወጽንሃሆሙ ወንስአሎ ለእግዚእነ ኢየሱስ ክርስቶስ ከመ ኢይፍድየነ በኃጣውኢነ ወከመ ኢይህድገነ ሎቱ ስብሐት ለዓለመ ዓለም አሜን። From the book of wisdom of Solomon, may his blessings be with us. Amen. He claims to have the knowledge of God, and he calls himself a child of the Lord. He has become for us a refutation of our purposes. Even seeing him is a burden to us because his life is unlike that of others, for his paths go in a different direction. We are considered by him as a hybrid, and he involves our ways as something immoral. He considers the last things of the righteous as blessed and pretends that God is his father. Let us see if his words are true, and let us put these last things to the test at the end of the life. For if the righteous man is a son of God, he will help him and deliver him from the hand of those who oppose him. Let us test him with insult and torture, that we may know his gentleness and test his patient endurance. Let us condemn him a shameful death, for there shall be a visitation because of his words. So they reasoned these things, and they led astray, for their malice blinded them. But they did not know the mysteries of God, nor hope of the wages of holiness, nor judge the reward of blameless souls. For God created a man in mortality and made him an image of his own eternity. But death entered the world by the envy of devil, and those his portion tempted. ትርጓሜ ጥበብ ሰሎሞን
ንክትሉ ለጻድቅ እስከ ሀበ ይብል ነፍሳት ንጹሃት ይብየ መተርጉም Wisdom of Solomon 2:13 to the end. From the book of Wisdom of Solomon, may his blessings be with us. Amen. He claims to have the knowledge of God, and he calls himself a child of the Lord. He has become for us a refutation of our purposes. Even seeing him is a burden to us, because his life is unlike that of others, for his paths go in a different direction. We are considered by him as a hybrid, and when he avoids our ways as something immoral, he considers the last thing of the righteous as blessed, and pretends that God is his father. Let us see if his words are true, and let us put these last things to the test at the end of his life. For if the righteous man is a son of God, he will help him, and deliver him from the hand of those who oppose him. Let us test him with insult and torture, that we may know his gentleness, and test his endurance. Let us condemn him to a shameful death, for there shall be a visitation because of his words. So they reasoned these things and were led astray, for their malice blinded them. But they did not know the mysteries of God, nor hope for the wages of holiness, nor judge the reward of blameless souls. For God created man for immortality, and made him an image of his own eternity. But death entered the world by the envy of the devil, and those of his portion tempted. በስመ አብ ወወልድ ወመንፈስ ቅዱስ አሐዱ አምላክ። ትርጓሜ ጥበበ ሰሎሞን ንቅትሎ ለጻድቅ እስከ ሀበ ይብል ለነፍሳት ንጹሃት ይቤ መተርጉም እስመ ኢይጥዕም ውስተ ልብነ ይተረጎም ዘንተ ከመ አይሁድ ሰበርእዩ ትእምርተ መንግሥተ ወመንክራተ እንተኮነ ይገብሮን እግዚእነ ኢየሱስ ክርስቶስ ቀኑ ላዕሌሁ በእንተ አልዮቶሙ ለውእቱ ጻድቅ ወኮኑ ይትዓቀብዎ በኩሉ ጊዜ ከመ ይርክቡ ምንተ በላዕሌሁ ከመ ያስገርዎ ባቲ ወበእንተ ዕቅበተ ሲመቶም ኢኮና አልባቢሆም ያስተጥዕማ ምንተኒ ዘኮነ ይገብሮ መድህን ዳእሙ ኮኑ ይብሉ ከመ ዝንቱ ኩሉ ኮነ እምሰይጣን ምስለ አእምሮቶሙ ከመ ጻድቅ ይእቲ ወይተነትኑ እምኔሃ በከመ ይቤ በወንጌል ቅዱስ እስመ ብዙኃን እምሊቃውንት እምፈሪሳውያን አምልቦቱ ወያግሃዱ ቺያሁ እስመ አብደሩ ስብሐተ ሰብ ወፈድፋደ እምስብሐተ እግዚአብሔር ይቤ ወውእቱ ይትቃወመን ለምግባራቲነ ወውእቱ ይዘነጉጉነ እምኃጣውኢነ ውስተ ሕግ ይተረጎም ዘንተ በከመ እግዚእ ኢየሱስ ክርስቶስ ኮነ ይፈቅድ ይምህሮም ገቢረ ትምህርተ ትርፈተ ወኮነት ልቦም ጽንዕተ ወጽንንተ ለገቢረ እከይ ውእቱ ይቼ በእንተ ውእቱ ኮነት ምግባሩ ትትቃወመን ለመግባራቲሆሙ ወካዕበ በእንተ ቃሉ ወይዘነጉጉነ በስብሐታተ ውስተ ሕግ ይተረጎም በከመ እግዚእነ ኢየሱስ ክርስቶስ ኢሃደገ ሎሙ ምክንያት በዘያመከንዩ ባቲ በእንተ ሃይማኖት ኢእም ገቢረ ተአምራት እንተ መድምምተ አልባብ ወይ ካልአትኒ ወይ አምኑ ወለዘልፎሙ ወይቤሎሙ ህሱ መጽሐፍተ እንተ ትትሄዘቡ አንትሙ በከመ ይከውን ለክሙ ቦሙ ሕይወት ዘለዓለም እምንቱ ስም በእንቲአየ አዘዞሙ እግዚእነ ለሐሲስኑ አኮ በአንብቦ ባህቲቱ አላ በከመ ያእምሩ ትርጓሜ ነገረ ነቢያት ዘይመስል በእንቲአሁ ከመ ውእቱ መድኃኒኖም
መድኃኒቶሙ ይቤ ካዕበ ወሶበሰ አመንክምዎ ለሙሴ እሜ አመንክሙኒ ቻየኒ እስመ ጸሐፈ ሙሴ በእንቲአየ ወውእቱ ኮነ ይዘልፎም በእንተ ስሕተቶሙ ውስተ ሕግ እፎ ኢይትመየጡ ወኢይህስስዋ ለጽድቅ ይቤ ወንሕነ ነአምር ከመ አእምሮ እግዚአብሔር ምስሌሁ ወውእቱቼ በከመ ዘከረነ በከመ ውእቶሙ ኮኑ ይአምሩ በከመ አምላክነ ውእቱ ወይተነትኑ እምሃይማኖት በቱ በእንተ ፈቃደ ዚአሁ ይቤ ወወልደ እግዚአብሔር ይብል ርእሶ ወዛቲ ትንቢት ቀደመት በአፈ ነቢይ በእንተ እግዚእነ በከመ ይሰመይ ውእቱ ወልደ እግዚአብሔር በከመ ይቤላ መልአክ ለእግዝእትነ ማርያም ንጽሕት እስመ ዘይትወለድ እምኔኪ ቅዱስ ውእቱ ወልደ እግዚአብሔር ይሰመይ ይቤ ወንብረቱ ኢይትማሰል ምስለ ባዕድ ወፍሉጥ ፍኖቱ ይተረጎም ዘንተ በከመ መሃይምናን በክርስቶስ ኢኮና ፍናዊሆሙ ወሁረቶሙ በሕገ ክርስቶስ በከመ ሕገ ሰብ ብሊት እስመ ሕገ ጽድቅ ይእቲ ሕገ ብሊትኒ ወሕገ ክርስቶስኒ ይእቲ ትርፍት እልክቱሰ እቡያን ወእሉሰ ትሑታን እልክቱሰ ያጸውርዎሙ ለሰብ ክቡዳተ ወእሉሰ ወሃቦ ነፍሳቲሆም በእንተ ሰብአ ይርብህዎም እልክቱ ይጸልኡ ዘይእምጸሙ ወእሉሰ ይመይጡ መላቲሆሙ ለዘይጸፍኦም በእንተ ፍቅረ እግዚኦም ይቤ ወይርህቅ እፍናዊነ በከመ ዘእም አራዊት ይተረጎም ከመ እግዚእነ ኢየሱስ ክርስቶስ ኮነ ይከልኦሙ ለመሃይምናን በቱ በከመ ይርሃቁ እምፍኖተ አላውያን በእንተ ውእቱ ይቤ ለአርዳኢሁ ተዐቀቦ እምብሂኦሙ ለፈሪሳውያን ወሰዱቃውያን ዝውእቱ አድልዎ ይቤ በከመ ዘእም አራዊት ይተረጎም ከመ ዘይቀርብ እምአርዌ መሳጤ ያህጉል ሥጋሁ ይሐውር ውስቴታ እስመ ውእቱ ያህጉላ ለነፍሱ ይቤ ወይትመካ ከመ እግዚአብሔር አብሁ ወንርአይ በከመ ነገሩ ህልው ወናመክሮ በከመ ንርአይ ዘይከውን በድሃሪቱ ይተረጎም ዘንተ ከመ ውእቶሙ ኮኑ ይትማከሩ በበይናቲሆሙ ወይብሉ እስመ ዝንቱ ናሁ ሰማየ ከመ እግዚአብሔር አብሁ ወንመጥዎ እንከሰ ለሞት ንሕነ ወንርአይ ዘይከውን በድሃሪቱ እስመ ኮኑ ይሰሞ እመድህን እንዘ ውእቱ ይብል አመ አልአልክምዎ ለወልደ እጓለ እመሕያው አሚሃ ተአምሮ ከመ አነ ወልደ እግዚአብሔር ይቤ ወእመሰ ወልደ እግዚአብሔር ውእቱ ዘበአማን ያድኅኖ ወይባልሖ እምእለ ይቀውሙ በጽርፈት ወበጽዕለት ዘንተ ይቤ ነቢይ በእንተ ዘኮነ ጊዜ ሕማመ እግዚእ ማህየዊት ጊዜ ብህሉ አይሁድ ለቱ ወለእመ ኮንከ ወልደ እግዚአብሔር ረድቼ እመስቀልከ ወብህሉ እለ ተሰቅሉ ምስሌሁ ካዕበ ወለእመሰ ኮንከ ወልደ እግዚአብሔር አሐድን ርእሰከ ወለነኒ ባልሃነ ወኮነ አመክሮቶሙ ኩሎ በዝንቱ ቃል አኮ ለሐሲሰ ጽድቅ አላ ተሳልቆት ይቤ በሞት ሱር ንኮንኖ ይተረጎም ከመ ፈትሑ ላዕለ እግዚአብሔር በስቅለት እስመ ውእቱ ጽሑፍ ውስተ ሕጎሙ ርጉም ኩሎ ዘተሰቅለ ዲበ ዕፅ ወእግዚእነሰ ጾረ እምኔሆሙ ውእተ ወፈጸመ ፈቃዶ ቅድስተ ወረሰያ ለነፍሱ መርገመ በከመ ይቤ ሐዋርያ በከመ ይስዓር እምኔነ መርገመ እንተ ዘእም ቀዳሚ ይቤ ዘንተ ሃልዮ ወስሕቱ ወአንቁረቶሙ እከዮሙ ዘከረ ነቢይ ዘኮነ ላዕሌሆሙ ተዘክሮ ሙስና ቀዲሙ ወካበ ይቤ ዘንተ ሃልዮ ወስሕቱ ዝውእቱ ስሕቱ እምንቱ እምፍኖተ መድኃኒት በእንተ ዘገበርዎ ወሃለዩ ቦቱ ወኮኑ ዕውራነ ወስኩራነ እምቅንዓት ይቤ
ወኢያእምሩ ህብአትሁ ለእግዚአብሔር ዝውእቱ ኢያእመሩ እቶሙ ከመ ዝንቱ ዘፈጸመ ፈቃዶሙ ዝውእቱ መድኃኒቶሙ ወውእቱ አምላከ ኩሉ ይቤ ወአሰበ ዘጽድቅ ኢተሰፈው ዝውእቱ ኢተመጠው በጽድቅ ወይኮኑ ረድኦ ለእግዚአብሔር ወኢተሰፈው እስየቶሙ ከመ አርድእት ሑሩያን ወኢያድምዑ እምክብር ወኢዘይተልዎ ይቤ ወኢሃለዩ በእንተ ነፍሳት ንጹሐን እለኖሙ ይተረጎም ከመ ኢኮነ ህሊናሆም ዘእንበለ ውስተ ዛቲ ዓለም ኃላፊት ወኢሃልዮ ውስተ ዝሞት ወይገብሩ ለነፍሳቲሆም ግብረ ሰናያው ከመ ይጻኡ እምዝንቱ ሥጋ ዘእንበለ ደነስ ወይኩን ሞቶም ፍልሰታ በገነት አኮ እንዘ ሙታን ውስተ ገሃነም ወንስአሎቼ ለእግዚእነ በከመ ይጸግወነ ገቢረ ፈቃዱ ከመ ንርከብ በፀዓትነ እምዝንቱ ዓለም ንሕነ ንጹሐንኒ እምርስሓት ኃጢአት ዘለቱ ስብሐት ለዓለመ ዓለም አሜን። Zechariah chapter 11, verses 11 through 14. From Zechariah the prophet, may his blessings be with us. Amen. And in that day they will be scattered about, and the Canaanites shall know the flock is kept safe, for this is the word of the Lord. And I shall say to them, if it is fitting in your judgment, give me my payment or refuse it. And they established my wage at 30 pieces of silver. And the Lord said to me, drop them into the smelting furnace and see if it is proven, as in the same manner I was proven for their sake. And I took the 30 pieces of silver and threw them into the smelting furnace in the house of the Lord. And I threw aside the second staff, the line, to disband the possessions between Judah and Israel. Micah chapter 7, verse 2 to 8. From Micah the prophet, may his blessing be with us. Amen. For the God-fearing man has perished from the earth, and there is no one upright among the men. They all lie in wait, even unto blood, and each one grievously oppresses his neighbor. They prepare their hands for evil. The prince demands a gift, and the judge speaks flattering words. It is the desire of their soul. Thus I shall take away their good things, as the moth that who eats away, and as one proceeding by rule. In the day of the watch, alas, alas, the time of your vengeance has come. Now shall be their lamentation. Do not trust in friends, nor put your hope in those who govern. Beware of your wife, and do not tell her anything. For a son dishonors his father, and a daughter will rise up against her mother. A daughter-in-law against her mother-in-law. A man's enemies are all the people of his own house. But I will look to the Lord. I will wait for God my Savior. For my God will hear me. Do not rejoice over me, O my enemy. For though I have fallen, yet will I arise. Because even if I should sit in darkness, the Lord will be a light to me. Amos 2, 1 to the end, and Amos 3, 1 to 7. From Amos the prophet, may his blessings be with us. Amen. Thus the Lord, for 3 sins of Moab, and for 4 I shall not turn away its punishment. For he burned the bones of the king of Edom to ashes. Therefore I shall send a fire against Moab, and it will consume the foundations of their cities. And in helplessness Moab shall die with shouting and with the sound of a trumpet. And I shall put to death the judge from their midst, and slay all her princes with him, says the Lord. Thus says the Lord, for 3 sins of the sons of Judah, and 4 I shall not turn away its punishment, for they rejected the law of the Lord, and did not keep his ordinance. And the vain idols made by their fathers led them astray. Those were lies their fathers followed. So I shall send a fire upon Judah, and it shall devour the foundation of Jerusalem. Thus the Lord said,
For 3 sins of Israel, and for 4 I shall not turn away its punishment. For they sold the righteous for silver and the poor for a pair of sandals. They trample the heads of the poor into the dust of the earth, and turn away the afflicted and pervert the way of the humble. A son and his father go into the same handmaiden in order to profane the name of their God. And having bound their clothes with cord, they made curtains by the altar, and they drank wine gained through the false accusations in the house of their God. Yet it was I who destroyed Amorit before them, whose height was like the height of the cedars, and who was as strong as an oak tree. It was I who dried up his fruit from the above, and his roots from beneath the ground. And it was I who brought up out of the land of Egypt, and led you 40 years through the wilderness, that you would inherit the land of Amorite. I took some of your sons as prophet, and some of your young men to be constructors. Is this not so, O you children of Israel, says the Lord? But you gave the conscript ones wine to drink, and commanded the prophets, saying, do not prosper. Behold, for these reasons I one's wine to drink, and command the prophets, saying, do not prosper. Behold, for these reasons I weigh you down, just as a wagon being filled with sheaves is weighed down. Therefore escape will be totally lost to the swift, and the strong will certainly lose his strength, and the warrior will no way be able to save his life. The archer will not stand his ground, and the swift foot will not escape danger, and the horseman will be completely unable to save his life. The strong will find no confidence in their strength. The naked will flee away in that day, says the Lord. O house of Israel, hear these words. The Lord has spoken against you, against the whole family which I brought up from the land of Egypt, saying, out of all the families of the earth I have especially known you. Therefore I shall exact vengeance upon you for all your sins. If 2 people walk together, will each of them not come to know the other? Will a lion roar from his lair in the forest if he has no prey? Will a lion whelp cry out from his den? He who has nothing, will a bird fall out to the earth without a follower? Will a snare be sprung if it's caught nothing? If a trumpet is sounded in the city, will not the people be alarmed? If evil should be in the city, has not the Lord brought it? For the Lord God does nothing unless he reveals instructions to his servants, the prophets. ትንቢት ሆሴዕ ምዕራፍ 10 ካብ 5 ክሳብ 9 ነቢይ ሆሴዕ ዝተነበዮ ትንቢት በረኸቱ ምስ ኩልና ንዘለዓለም ይኹን አሜን። እቶም ኣብ ሰማርያ ዝነብሩ ስለ እቲ ቤተ አውየን ይፍርሁ፣ ክብረት ካብኡ ስለ ዝኸደ እቲ ህዝቢ ንዕኡ ይሓዝነሉ። እቶም ካህናት ጣዖታቱ ድማ ስሊኡ የንቀጥቅጡ። ንሱ እኳ ንንጉስ ያሬብ ክውሃብሲ ናብ አሶር ይወስድ። ኤፍሬም ይሓፍር፣ እስራኤል ከዓ ብምኽሩ ይሓንኽ። ሰማርያ ምስ ንጉሳ ከም ዓፍራ ኣብ ልዕሊ ማይ ትጠፍእ። እቲ በረኸት በታ አውየን ሓጢአት እስራኤላውያን ይጠፍእ። ኣብ ልዕሊ መሰዊኦም እሾኹን ተኾርባን ይበቁል። ንሳቶም ከዓ ነኸራን ክደኑና ንኸረቢት ድማ ውደቑና ይብልዎም። ወ እስራኤል ካብ መዓልታት ጊብዓ ጀሚርካ ሓጢአት ገበርካ። ንሳቶም ኣብኡ ቆሙ። እቲ ኣብ ደቂ ኣበሳ ዝኾነ ውግእ ኣብ ጊብዓ ኣይረኽቦን እዩ። ተግሳጽ ዮሐንስ አፈወርቅ በረከቱ ትኩን ምስሌና ዓለም ዓለም አሜን። ምንተ ንብል ኦ አሃዊየ ፍቁራን በእንተ ዘክህደ ይሁዳ ዘአግብኦ ለእግዚኡ ይብል አሃዱ መጽሐፍ አሃዱ ማዕሰርቱ ወክልኤቱ ዝውእቱ ይሁዳ አስቆሮታዊ ሆረ ሀበ ሊቃነ ካህናት ወይቤሎሙ ሚመጠነ ትህቡኒ
እመለክሙ አግብኦ ወተናገሩ ይሃብዎ 30 ብሩር ዝውእቱ ስሩው ለኩሉ እከይ ከመፈተው ሴጠ መምህሩ ስርዋ ለእኪት አፍቆሮ ብሩር ወይእቲ እመ ኩሉ ኬት ወእመ ኩሉ ሰይጣን ወነፍሳት ዘተአስሩ ባቲ ሰክሩ ወይአብዱ ወይትመየጡ ያእምሩ አሃደ ወይሃድጉ ህገ ምግባሮም ወይከውን ልቦም ዝሉፈ ወእምቡዘ ወእንቅጥቆጠ ወእቡደ ነጽሩ ሚመጠን ሰናያተ ብሩር ዘተነስአተ ምነ ይሁዳ በከመ እግዚእነ ኢየሱስ ክርስቶስ ኮነ ይነግሮሙ ለዝልፉ በእንተ መንግሥተ ሰማያት ወበእንተ ገሃነም ወይእምሮሙ ኩነኔ ዝሃጣን ወይንእዶ ለኩሉ ዘይጠብእ በእንተ መድኃኒተ ነፍሱ ወለነኒ ያድኅነነ በብዝሃ ምሕረቱ በከመ ንትጋደል ወናጥብእ ወንትባደር ወንሩፅ በእንተ መድኃኒተ ነፍስነ አሚነነ ችያሁ ዘከአወ ደሞ በእንቲአነ ወንከአው ደመነ በእንተ እግዚእነ ኢየሱስ ክርስቶስ መድኃኒነ ለቱ ስብሐት በአፈ ኩልነ ለዓለመ ዓለም አሜን። ሃይማኖት አበው 16 ካብ 1 ክሳብ 10 108 ካብ 24 ክሳብ 32 ኣብ ንቅያ ዝተጋብኡ ማሕበር ኣፈ ጉባኤ ዝኾነ ናይ እስክንድርያ ሊቀ ጳጳስ እስክንድሮስ ናይ ምስጢረ ስጋዊ ነገር ኣብ ዝዛረብ ድርሳኑ ከም ዝበለ እግዚአብሔር ቃል ናብዚ ዓለም እዚ ንኽመጽእ ካብ ቅድስቲ ድንግል ማርያም ስጋ ክወሃድ እንታይ ኣትጎሆ ብኣጭርቕቲ ንኽጥቕለል ኣብ ደንበ ንኽድርበ ከምኡውን ካብ ቅድስቲ ድንግል ጸባ ንኽጠቡ ኣብ ዮርዳኖስ እውን ንኽጥመቕሲ እንታይ ኣትጎሆ መፍረስ ሕጊ ዝኾነ ጲላጦስ ንኸሳልቐሉ ኣብ መስቀል ንኽስቀል ኣብ መቃብር ንኽቕበር ኣብ ሳልሳይ መዓልቲ ንኽትንስእ እንታይ ኣትጎሆ ብፍዳ ተታሒዝና ዝነበርና ንኣና ንኸድሕነና ዶ ኣይኮነን? ዳግማይ እውን ብዛዕባ ናይ ጎይታና ነገረ ሕማሙ ኣብ ዝተዛረበሉ ድርሳኑ እዚ ቅዱስ ኣቦ እስክንድሮስ ከም ዝበለ ብኡ ንዘይንገር ነዚ ሓድሽ ምስጢር እዚ ኣድናቆት ይግባእ። ነቲ ፈራዲ ፈረድዎ፣ ነቲ ካብ ማእሰር ሓጢኣት ዝፈትሕ ኣሰርዎ፣ ነቲ ዓለም ዝሓዘ ንዕኡ ሓዝዎ፣ ንሰብ ህይወት ዝህብ ንዕኡ ሓሞት ኣስተይዎ፣ ነቲ ዘድሕን ሞተ፣ እቲ ንምውታት ዘተንስእ ተቐብረ። ኣብ ሰማይ ዘለዉ ሓይላት ተደነቑ፣ እቶም መላእኽቲ እውን ብተደሞ ፈዘዙ። እቶም ኣብ ልዕሊ ፍጡራን ዝተሸሙ ኩሎም አንቀጥቀጡ፣ ኩሎም ፍጡራን እውን ተደነቑ። ነቶም ኣይሁድ እውን እቲ ገዛኢ እንሆ በሉ። ንሱ ግና ስቕ ኢሉ መከራ ተቐበለ። እቲ ዘይርአ ተረኣየ፣ በየናይ ዕዳ እዩ እውን ኣይበለን። እቲ ዘይተሓዝ ተታሓዘ ግና ኣይተቆጥዐን። እቲ ዘይሓምም ሓመመ ግና ኣይተበቀለን። እቲ ዘይመውት ንሱ ብፍቓዱ ሞተ። ሕራይ ይኹን ኢሉ እውን ኣብ መቃብር ሓደረ። ኩሉ ፍጥረት ኣድነቆ። ከመይ ዘይሓምም ንሱ ምእንቲ ሰብ መከራ ተቐበለ። ኣብ ልዕሊ መኳንንቲ ንዝፈርድ ንዑ ፈረድዎ። ነቲ ዘይርአ ዕርቃኑ ተሰቒሉ ረኣይዎ። ነቲ ዘይመውት ቀተልዎ። ነቲ ሰማያዊ ኣብ መቃብር ቀበርዎ። ኣብ መቃብር ተቐብረ። ሰማዕታት ብተላዕሉ ብ903 ዓመት ናይ እስክንድርያ ሊቀ ጳጳሳት ኣቦና ኣባ ዘካርያስ ናብ ናይ አንጾኪያ ሊቀ ጳጳሳት ኣባ ዮሐንስ ጽሒፉ ኣብ ዝለኣኾ መልእኽቲ ንሕናስ ሎሚ ንጎይታና ብፈጣሪና ብመድሓኒናን ኢየሱስ ክርስቶስ ሓጋዝነትን ካህልነትን ብዘይ ምፍልላይ ብዘይ ምክፍፋል ሓደ ልቢ ሓደ ኣፍ ኮይንና ንኣምን ኢና። ከምኡውን ብጥበብን ፍልጠትን ጸኒዕና በትን ኩሉ ዝርአን ዘይርአን ፍጥረታት ዝፈጠረን ንኩሉ ዝገዝእን ሓደ ኣምላኽ ኣብቲ ቀዳምን ሰዓብን ዘይብሉ ሓደ ወዱ ጎይታናን ኢየሱስ ክርስቶስ ከምኡ ድማ በቲ ህይወት ዝዕድል ጎይታና መንፈስ ቅዱስ ንኣምን። ስላሴ ብሓደ ክብሪ ብሓደ መለኮት ብሓደ ባህሪ ፍጹም ብዘይ ምፍልላይ ሓደ ዝኾኑ ንጹሃን ባህሪ ሰለስተ ኣካላት እዮም። ፍጥረት ብምፍጣርን ብካህልነትን ሓደ ኣምላኽ ክኸውን ከሎ
ናይ ሰለስተ ኣካላትን ሰለስተ ገጻትን ጎይትነት ሓደ እዩ ስልጣኖም ሓደ እዩ ኣነባብሮኦም ሓደ እዩ ኣገዛዝኦም ሓደ እዩ ክብሮም ሓንቲ እያ ምኽሮም እውን ሓንቲ እያ መንግስቶም ሓደ እዩ እዚኣቶም ከዓ ኣብ ወልድ መንፈስ ቅዱስ እዮም መንፈስ ቅዱስ ምስ ኣብን ወልድን ሓደ ምዃኑ ኣብ ቅዱስ ወንጌሉ ጎይታና ኢየሱስ ክርስቶስ ንደቀ መዛሙርቱ ከማይ ካልእ በኣካል ፍሉይ ዝኾነ ጳራቅሊጦስ ምእንቲ ክሰደልኩም ኣነ ነቦይ ክልሙነ እየ ብምባል ገሊጹልና እዩ እምበኣር እቶም ንመንፈስ ቅዱስ ክብርን ምስጋናን ዘየቕርቡ መቅደኖሳውያን ኣብ ስሊዲስን ሕጂ ይሕፈሩ ከማይ ካልእ ምባሉ ናይ ኣካላ ሰለስትነት የረድእ ከምኡውን ነቲ ኣካላዊ ቃል ንጳራቅሊጦስ ክሰደልኩም እየ እቲ ቃልነት ካበይ ወሲዱውን እቲ ቃላትን ካበይ ወሲዱን ክነግረኩም እዩ ምባሉ በዚ ነቲ ኣብ ሓድነት መለኮት ንዘሎ ሓድነት ይምህረና ከምኡውን እዚ ቃል እዚ ነቶም ብመለኮት ሓደ ዝኾኑ ስሉስ ቅዱስ ዝቃወሙ ሰዓብቲ ኣርዮስን ባስልዮስን ሰባልዮስን መናፍቃን ይዘልፎም ንሕና ግና ንኣምኖም ኢና ሓንቲ ምስጋና ነመስግኖም ብሓደ መለኮት ብዘይ ምፍልላይ ነምልኾም ሓንቲ ስግደት ንሰግደሎም ነዞም ሰለስተ ኣካላት ብምብልላጽ ዝኸፋፍልዎምን ብዘይ እዚ ንኻልእ ኣምላኽ ዘምልኹን ዝኣምኑን ግና ብማሕበርና ተወጊዞም ዝተፈልዩ ዘጸልኡ እዮም ሕጂ እውን ብዛዕባ ናይ መድሃኒ ዓለም ሰብ ምዃን ክንዛረብ ይግባአና ንሱ ድማ ካብ ሰለስተ ኣካላት ሓደ ኣካል ዘይተፈጥረ ካብ ባህርይ ኣቦኡ ዘይተፈልየ ኣምላኽ ቃል እዩ ንሕና ክርስቲያን ግና ብዘይ ጥርጥርን ውልውልን በቲ ጥንቲ ዘይብሉ ቀዳማዊ ወልድ ዋህድ ንኣምን ቃል እግዚኣብሔር ኣብ ብዘይውሰን ጎይትነቱ ምስ ኣብ መዓር እዩ ዓለም ከይተፈጥረ ዝነበረ ካብ ኣብ ዝተወልደ ወልድ ዋህድ ኣብ ዳሕረዋይ ዘመን ምእንታናን ኣና ንምድሓን ብዘይ ምልዋጥ ካብ እመቤትና ቅድስት ድንግል ማርያም ተወልደ ከምቲ ሐዋርያ ቅዱስ ጳውሎስ ነቲ ናይ ዘመን ፍጻሜ ምስ በጽሐ እግዚኣብሔር ንወዱ ለኣኾ ካብ ድንግል ተወልደ ስራሕ ሰብነት እውን ሰርሐ ክብል ዝመሃረና እዩ ንሱስ ብመለኮት ወዲ እግዚኣብሔር እዩ ብስጋ ወዲ ኣዳም እዩ ነዚ ሓደ ወልድ ነቲ ሓደ ዝሰግድሉ ነቲ ሓደ ከዓ ዘይሰግድሉ ክልተ ባህሪ ኣለዉ ኣይንብልን ብዛዕባኡ ክንዛረብ ከለና ሰብ ዝኾነ እግዚኣብሔር ቃል ብዘይ ምክፍፋል ሓደ ባህሪ እዩ ንብል ካብ ስግኡ ከይፈለና እውን ሓንቲ ስግደት ንሰግደሉ እምበር ሐዋርያ ቅዱስ አትናቴዎስ ነቲ ሓደ ናይ ባህሪ ኣምላኽ ንሰግደሉ ነቲ ካልኣይ ከዓ ካብ ድንግል ማርያም ዝተረኸበ ዘይንሰግደሉ ዕሩቕ ብእሲ እዩ ተባሂሉ ናብ ክልተ ክኽፈል ክልተ ኣይኮነን እኳ ደኣ ኣብ እግዚኣብሔር ዝተረኸበ እግዚኣብሔር ወዲ እግዚኣብሔር እውን እዩ እቲ ሓደ ምስቲ ሓደ ብሕብረት ከም ዝነብር ኣይኮነን እኳ ደኣ ቅድሚ ዓለም ካብ ኣብ ድሕሪ ዓለም ድማ ካብ እመቤትና ቅድስት ድንግል ማርያም ዝተወልደ ንሱ ሓደ ወልዲ እዩ ብኩሉ ግዜ ንጽሕቲ ድንግል ዝኾነት ወላዲት ኣምላኽ ማርያም ንቅዱስ ገብርኤል ሰብኣይ ከይፈለጥኩ እዚ ኸመይ ገይሩ ክኾነለይ ይኽእል እንተበለቶ ንሱ መሊሱ መንፈስ ቅዱስ ክሓድረክ እዩ ናይ ኣብ ሓይሉ ወልድ ከጽንዓክ እዩ እቲ ኻባኸ ዝውለድ እውን ናይ ባህሪ ኣምላኽ እዩ ወዲ ልዑል እግዚኣብሔር እውን ክበሃል በላ እዚ ቃል እዚ ንእግዚኣብሔር ኣብ ብመልክዕ ዝመስሎ ብባህሪ ዝተኻኸሎ ወዲ እዩ ብዘይ ዘርእሰ ብእሲ ካብ ቅድስት ድንግል ማርያም ብግብሪ መንፈስ ቅዱስ ሰብ ኮነ ነቲ ለባዊትን ነባቢትን ነፍሲ ዘለዎ መለኮት ተዋሂድዎ ከሎ ንኣና ዝመስልን ከማና ዝሓመምን ስጋ ካብኣ ወሰደ ብመለኮቱ ቀዳምን ሰዓብን ዘይብሉ ወዲ እግዚኣብሔር ኣብ እዩ ብስጋ ድማ ወዲ ኣዳም እዩ ካብ እመቤትና ቅድስት ድንግል ማርያም ስጋ ወሰደ እምበር ብባህርየ መለኮቱ ንስጋ ካብ ሰማይ ኣየምፀን እምበኣር ኣምላኽ ብምዃኑ ተኣምራት ከም ዝገበረ ሰብ ብምዃኑ ናትና መከራ ከም ዝተቐበለ ንዛረብ ኣሎና ነዚ ክንብል ከለና ንስጋ ካብ መለኮት ዝፈለናዮ ኣይምሰልኩም ተፈልዩ ኣይንብልን ነቲ ሓደ ናብ ክልተ ባህሪ
ናብ ክልተ ኣካል ናብ ክልተ ገጽን ናብ ክልተ ፍቓድን ክኸፍልዎ ኣይግባእን። ናይ መለኮት ባህሪ ስራሕ ኣምላኽነት ይሰርሕ፣ ናይ ስጋ ባህሪ ድማ ስራሕ ስጋ ይሰርሕ ኣይንብልን ኢና። ናይ እዞም መምህራን ኣቦታትና በረኸቶም ምስ ኩላትና ይኹን ኣሜን። ኣሜን ተኑ በልበልና እተዊ ተኣምረ ማርያም በስመ አብ ወወልድ ወመንፈስ ቅዱስ አሐዱ አምላክ ስምዑ ወነግረክሙ ሀዊየ ፍቁራን ወልደ ቤተ ክርስቲያን እግዚአብሔር ይባርክሙ ወያብርሃይን ተአልባቢክሙ ለሰሚያ ተአምር ያለ እግዝእትነ ማርያም ድንግል ወላዲተ አምላክ ዘይክሉ ሰማያውያን ወምድራውያን ፈጽሞ ውዳሴሃ ጸሎታ በረከታ ይሃሉ ምስሌን ለዓለም ዓለም አሜን። ቅድመ ተአምር ይትነበብ ወይስሙ ሕዝብ እዝነ ልቦና ስምዑ በአይዛኒክሙ አንብሩ በልብክሙ እበያ ወክብራ ውዳሴሃ ለእግዝእትነ ማርያም ዘበዕብራይስጥ ማርያም ብሂል መርህ ለመንግሥተ ሰማያት እግዝእትነ ማርያም ነበረትም ቅድመ ዓለም በህሊና አምላክ በእንተ እግዝእትነ ማርያም ተገብሮ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ሕይወቴ ይበል አዳም ለብእሲቱ አእምሮ ከመ ትወፅእ እግዝእትነ ማርያም እምኀቂሁ ወእምከርሰ ብእሲቱ ሚ ክርታስ ዘይጸውሮ ለእበ እግዝእትነ ማርያም ሰቦተ ጽሕፈ ኩሎ አይ እዝን ዘይክል ሰሚዕቶ ወአይ ልብ ዘይክል አእምሮቶ ወአይ ህሊና ዘይክል ሃልዮቶ ወአብጽሖቶ ባህቱ ንሲተ ንነግረኩም መጠነ ተክለነ እግዝእትነ ማርያም ተነግረትም አዳም እስከ አብርሃም ወእም አብርሃም እስከ ሙሴ ወእም ሙሴ እስከ ዳዊት ወልደ እሰይ በብዙ አምሳል ዘአስተርአየት ስር ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገል አቡሃ ወእም ቤተ አሮን ካህን መንገል እማ ስም አቡሃ ያጭም ስም ወላዲታ ሐና ለመንቶ ቦተ ደንግል ህልና ሙልደ ሰብ ለመላእክቲ ተክህሎም ድንጋል ህልና ስም አቦሱ በፍትወት ወረዱ ምድረ በመዋዕል ዘቀዳሚ መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትከሃሉን ነቢር ለሰብ እንበለ ኃጢአት አልቦ ዘጦር እሳት ወአልቦ ዘይገብር ኃጢአተ ዘእንበለ እግዝእትነ ማርያም ባሕቲታ እግዝእትነ ማርያም ትነጽህ መላእክት ወእግዝእትነ ማርያም ተአቢም ኩሎና ንስት ህልና ለእግዝእትነ ማርያም ህልና አምላክ ወኩሎ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጽበቶ ለአምላክ በንጽህና እግዝእትነ ማርያም ኮነቶ ለአምላክ ማኅደረ ፍስሐ እግዝእትነ ማርያም ወለደቶ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስት በልሳነ ኩል ፍጥረት አክብርዋ ለቤተ ክርስቲያን እስመ ቤዛክሙ ለኃጥአን ወይትናፍቁ ሰግድ ለቸ ወወድሰች እግዝእትየ ማርያም በከመ ወደሰች ዮሐንስ አፈወርቅ በድርሳኑን ዘይብል ተፈስዮ እግዝእትየ ማርያም ቅድስት ድንግል ተሰገው ምኔች እግዚአብሔር ቃል ወመጻ ምኔች ተፈሲ እግዝእትየ ማርያም ዘወፃ ምኔች ነላው ይሄር ዘበአማን ዘሐሰሶ ለበግዕ ግድፍ ወሰበረከበ ጾሮዲ በመትከፍቱ ተፈስዮ እግዝእትየ ማርያም ድንግል እንተ ብእቼ ተበት ከማእሰረ ሔዋን መሐመሚ እንተ ገደፋ እግዚአብሔር ውስተ ደይን ተፈስዮ እግዝእትየ ማርያም ምድር ቅድስት እንተ በጻሕች እግዚአብሔር ዘይጻንዲ በደመና ብሩህ ውስቴትች ተፈስዮ እግዝእትየ ማርያም ድንግል ዘአስተርአያ ምኔች እግዚአብሔር ቃል ዘያዕርፍ በቅዱሳን ተፈስዮ እግዝእትየ ማርያም ድንግል ዘሰምረ ብእች እግዚአብሔር ይትወለድ ምኔች ቃል ዘንሰግድለቱ ምስለ አቡሁ ወመንፈስ ቅዱስ ተፈስዮ እግዝእትየ ማርያም እሙ አንት ለዘሐዋርያሁ አነ ተፈስዮ እግዝእትየ ማርያም ድንግል ዘወልድች ለአማኑኤል ዛቀበ ማኅተመ ድንግልናኪ ለሙስናም ድኅረ ልደቱ ሰላም ለኪ እግዝእትየ ማርያም ድንግል እንተ ወለደች አምላክ እንዘ ይትነስት መሰረተ ማኅፀንች ሰላም ለኪ እግዝእትየ ማርያም ድንግል እንተ ወለደች ንጉሠ እንዘ ይስራሐ ወእንዘ ይትወለጥ አንቀጸ ማኅተመ ድንግልናኪ ወተሰመየች እሞ አመተ በልደቱ መድኃኒነ ቅዱስ ሰላም ለኪ እግዝእትየ ማርያም ድንግል እትመረከብች ሞገሰ እግዚአብሔር ምስለኪ ጸልይ ወሰአሊ ምህረተ አብ ፍቅር ወልድኪ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስሌነ ለዓለመ ዓለም አሜን። ወአሐተ ዕለተ
ይበላ እግዚእነ ኢየሱስ ክርስቶስ ለወላዲቱ እግዝእትነ ቅድስት ድንግል ማርያም በክልኤ ማርያም ወላዲተ አምላክ ኦ ወላዲትየ አይኑ ሐዘኒ አቢ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ኦ ወላዲትየ አይኑ ሐዘኒ አቢ እምሐዘና ዘረከብች በእንቲአየ ወትቤሎ እግዝእትነ ኩልነ እግዝእተ ኩልነ ቅድስት ድንግል በክልኤ ማርያም ወላዲተ አምላክ ሃሎ እሉ ሐሙስቱ ሐዘናት አቢዩ አሃዱ እምኔሆሙ ሰበ ተነበየ ስምዖን በቤተ መቅደስ በመይቀትሉከ አይሁር ወካልእ ሀበ ኃጣይኩከ እምቤተ መቅደስ እንዘ አሐሰከ ሰለስተ ዕለት ወሳልስ ሶበ እዘከር ከመ ቀነውከ እደዊከ ወእገሪከ በቅንዋት ሐጺን ዘከመ ቀሰፉከ በአውደ ጲላጦስ መስፍን ወራብእ ሶበ ይሄሊ ከመ ሰቀሉከ ማእከለ ክልኤ ፈያት እሩቀከ እምልብስ ምድራዊ እንዘ አንተ ክብረ ነገሥት ወብእለ ኩሉ ዓለም ወሐምስ ሶበ እዜከር ከመ ወደዩ ከውስተ ከርሰ መቃብር ዮሴፍ ወኒቆዲሞስ ገኒዞም በልብሰ ክታን ወይቤላ እግዚእ ኢየሱስ ክርስቶስ ለወላዲቱ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ሎንተ ሐምስተ ሐዘናት ዘዘከረ እንዘ ይብል አቡነ ዘበሰማያት ወሰላመ ገብርኤል መልአክ አነ እሰሪ ኃጢአቶ ወለዘሂ ወሃበ ምጽዋት ለነዳያን በስምች አነ እሰምዖ ጸሎቱ ወመጽእ ምስሌች ሀቢሆም ቅድመ ሞቱ እንዘ ሃለው ሰለስቱ ዕለታት ወናስተርዮ ወሰበ ሰምዐ ደቅስዮስ ዘንተ ነገረ እንዘ ይነገራ እግዚእነ ኢየሱስ ክርስቶስ ለወላዲቱ ድንግል ጸሐፋ ወአዘዘ ያንብቡዋ ምእመናን ጸሎታ በረከታ ይሃሉ ምስለ ክርስቶስ በክርስቲያን ለዓለመ ዓለም አሜን። ላይለ ኩልነ ሃሌሉያ በብዝሃ ምሕረትኪ ማርያም አድኅነነ በተአምርኪ ናዛዚትነ እምኀዘን ወኃይለ ውርደትነ እምርሳን ለሞሉ ሕፃን በጊዜ ጸሎት ወዕጣን ወበጊዜ ንጹሕ ቁርባንና ዘዘወትነኒ ውስተ ዘእመካን ምተሰብሳ ወረኳብ ዘይነዛ አቅረብ ኩለቺ ሲት ቃለ ይባቤ ተሞ ምረት ቃፉኪ ማዛ ከርቤ አይብእሲ ወለዘረከቦ ምንዳቤ ህብስተ ከፈትት ኢሳይያስ ድቤ ወርቆቀራን ዛድ ለችማ ባት ለችለታ እንስዳሉ ለታምርኪዮ ወታምርኪ ተፈሳ ኩሉ ዓለም በረኸታን ጣዕማኒ አዴና ቅድስት ድንግል ማርያም ክፈለና ኣብ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማህበና ንሕናን ዝበደልና በደሎም ከም ዝሓደግናሎም በደልና ንዓስሕና እንደገልና ካብ ክፉ ድሕነና እምበረ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። እዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ደንገል ይኸ ስጋሆን ደንገል ይኻ ደ እግዚኣብሔር ፀዋት ጎይታ ሰራዊት ሰላም ለክለኹ ንስኸ ካብ ኣንስቲ ብርክቲ ይፈረከር ንስኹም ብርኹ ኦ ምልዕተ ጸጋ እግዚኣብሔር ምሳኺ ፍስቲ ደስ በልካ ሓጢአትና ክስርየልና ናብ ፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን። ለዘይፀዎ ኢየሱስ ክርስቶስ ህይወት ለዘይበል ከመ ይባርኩነ ይፍኑ አርዳኦ ለሰባይነ ይዝቡ መልታኦ ነስዮ ኢየሱስ
ኢየሱስ ክርስቶስ አጽርቲሁ ምስሌሁ መስቀለ ሞቱ ቅድሜሁ ቁርባን አምልኮ ሥጋሁ የዋነብ የተመራው ውስተ ደብተራው አመይት ጋቦ ለምሳ ስርግዋን አራው ምጽባ ሥጋ ከንጸግቦ ከንረዊ ላይ ከንትመነይ ከመንራየው በሞትከ አምላካዊ ለምስናትዮ ለጥባ ሥጋ ከንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ በግሩ ጉዘገቦ ማርያም ዘይቤለከ መቦ አይጉርታ ዓለም ለልዑል ከመከሬቦ ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሳህሉ ወምሕረቱ ያህሉ ምስሌነ ለዓለመ ዓለም አሜን። ወወሰድዎ ለእግዚእነ ኢየሱስ ክርስቶስ እጸደ ጲላጦስ መስፍን ዘሃሎ ይእቴ አሚረ በኢየሩሳሌም ወይቀውሙ አፍአ ኖሎት እደው ሃያላን ወይጸውሩ አርማሃ ነዊሃነ ወሰበርእዮሙ እግዚእ ኢየሱስ ለእልክቱ አርማሃ ሰገዱ ሎቱ እምንቱ አርማሃ ከመይሰግድ ሰብእ ወሰበርእዩ አይሁድ ዘንተ ይሴልዎ ለጲላጦስ እስመ እደው እለ ይጸውሩ አርማሃ ወይቀውሙ አፍአ ኖሎት ነስኡ ህልያነ እምአብያጺሁ ለኢየሱስ ወይቤሎሙ ጲላጦስ እስንቱ አርማ እለ ሰገዱ ለኢየሱስ ወይቤሉ አይሁድ ስድስቱ ወካዕበ ይቤሎሙ እስፍንቱ እደው እለ ይጸውርዎ ወይቤሉ እደው ሰለስቱ ለለ አሃዱ አሃዱ ይጸውሩ አሃደ አሃደ ረምሃ ወይቤሎሙ ጲላጦስ ህረዩ ለክሙ እደወ ዘተአምኑ ወሰዩ ለለ አሃዱ ርምሃ አሰርተ እድወ ወለእመ ገበርክሙ ዘንተ ናውጾ ለኢየሱስ ሀበ መካን አርማሃ ከመኒጠይቅ ዘሃምህምኩሞም ለአሃዊነ ወገብሩ አይሁድ ዘከመ ይቤሎሙ ጲላጦስ ወሃረዩ ወሰብኦሙ እድዋሃያላን እለ ይአምንዎ ወወሃብዎሙ ለአሰርቱ እደው አሃደ አሃደ ረምሃ ወኮኑ ህልቆሙ ለእደው እለ ይእህዝ ረምሃ ስሳ ወእምዝ አዘዘ ጲላጦስ ያውፅእዎሙ ለእግዚእ ኢየሱስ ሀበ መካን አርማል ወሰበነጸሮሙ ሰገዱ አርማ ቅድሜሁ ለእግዚእነ ኢየሱስ ክርስቶስ ወሰበርእዩ አይሁድ ዘንተ ከልሁ አብየ ክላሃ ወይቤሉ ይርኢነ ሰራየ ዘከመ ሰራየ ለዚ ብእሴ ወይቤልዎ ሰብአ ሮም ለእለሃለው ህየ እስመ ሙጻኡ ለኩሉ ስራይ እምሃበ አይሁድ ውእቱ ሰሪዎሙ እስኩ አንትሙ ለዚ ብእሲ ወማእዎ ለእመ ኮነ መስርየ በከመ ትቤሉ ወይቤሉ አይሁድ ለነሰ ኢይትካሃለነ ንግበር ሰራየ ዘከመ ስራዩ ወአዲ ሰአልዎ ለጲላጦስ አሜን ነው መጀመሪያ ወረሰዩ ለአሃዱ ረምሃ አሰርተ እድወ ወለእመ ገበርክሙ ዘንተ ናውፅኦ ለኢየሱስ ሀበ መካን አርማሃ ከመንጠይቅ ዘአህመምክዎሙ ለአሃዊነ ወገብሩ አይሁድ ዘከመ ይቤሎሙ ጲላጦስ ወሃረዩ እምሰብኦሙ እድወ ሃያላን አዳወ ሃያላን እለ የአምንዎ ወወሃብዎሙ ለአሰርቱ
እድው አሃደ ረምሃ ወኮኑ ሁልቆሙ ለእድወ እለ ይእህዝ ረምሃ ስሳ ወእምዝ አዘዘ ጲላጦስ ያውፅእዎ ለእግዚ ኢየሱስ ሃበ መካን አርማል ወሰበ ነጸሮሙ ሰገዱ አርማሃ ቅድሚሁ ለእግዚእነ ኢየሱስ ክርስቶስ ወሰበ ርእዩ አይሁድ ዘንተ ከልሁ አብየ ክልሃ ወይቤሉ ኢርኢነ ሰራየ ዘከመ ስራዩ ለዝ ብእሲ ወይቤልዎ ሰብአሮም ለእለሃለው ህየ እስመ ሙጻኡ ለኩሉ ስራይ እምሃበ አይሁድ ውእቱ ሰረይዎ እስኩ አንቱሙ ለዝ ብእሲ ወማእዎ ለእመ ኮነ መስርየ በከመ ትቤሉ ወይቤሉ አይሁድ ለነሰ ኢይትከሃለነ ንግበር ሰራየ ዘከመ ስራዩ ወአዲ ሰአልዎ ለጲላጦስ ከመ የሃብ ለአሰርቱ ወሃምስቱ ብእሲ አሃደ ረምሃ ወከማሁ ይግበር ለኩሎሙ አርማ ወይፍትን እመ ይሰግዱ እልክቱ አርማ ለኢየሱስ ወገብረ ጲላጦስ በከመ አርከርዎ አይሁድ ወአስተአሃዘ ለለ አሃዱ ረም በበአሰርቱ ወሃምስቱ እደው ሮማውያን ጽኑዓን ወወፃ ጲላጦስ ሃበ መካን አርማ ወነበረ ዲበ መንበር ወአውፅኦ ለእግዚ ኢየሱስ ወሰበ ርእዮሙ ለአርማ ሰገዱ ሎቱ ሰለስተ ጊዜ ወእድወሰ እለ ይህዝዎሙ አሃዱ ይስህብዎሙ ለአርማ በኃይል ወኢይክህሉ ይህድግዎሙ ሰጊደ ወሰበ ርእየ ጲላጦስ ዘንተ አሃዞ ፍርሃተ ወረአድ ወበእጹብ ግብር ተመይጠ ውስተ መካን መንበሩ ወአቆሞ ለእግዚ ኢየሱስ ቅድሜሁ ወኩሎሙ አይሁድ አውዶ ወይቤሎሙ ጲላጦስ ለአይሁድ ምንተ ትፈቅዱ እግበር ለንጉሥክሙ ዝንቱ ወአውስኡ አይሁድ ወይቤልዎ አልብነ ንጉሥ ዘእንበለ ቄሳር ወዝንቱ ንጉሥ ላዕለ ርእሱ ወይቤሎሙ ጲላጦስ ምንቱኑ ግብሩ ዘሰማዕክሙ ዘትፈትሑ ላዕሌሁ ፍትሐ ሞት አውስኡ ወይቤልዎ እስመ ፈውሰ ዱያነ ወፈትሐ ዱያነ ወፈትሐ አዕይንተ እውራን በዕለተ ሰንበት ወሰዓረ ሕገ ወአዲ ለምጽ አንጸሐ በዕለተ ሰንበት ወእምዝ አምጽኡ አራግየ ዘሃለፈ መዋዕሊሁ እንዘ እሁዝ እዴሁ እምብዝ ልህቅናሁ እስመ ኢይክል ይሁር ባሕቲቶ ወይቤልዎ ለጲላጦስ ስማ ዘይቤ ዝኩ አረጋዊ ክቡር በውስተ ሕዝብነ ወይቤሎ ጲላጦስ ምንተ ትቤ አረጋዊ ልሂቅ በእንተ ኢየሱስ ክርስቶስ አውስአ ወይቤለ ውእቱ አረጋዊ አነ ርኢክዎ ለዝንቱ ፈወሰ መጻጉዓ ዘሰላሳ ወስምንቱ ክረምት እምዘመድየ ወረሰዮ ይሁር በዕለተ ሰንበት እስመ ሶበ ሰምዐ ቃሎ ቀነጸ እምላዕለ ዓራቱ ከመ ሃየለ ወካዕበ አምጽኡ ካልአየ አራጋየ ዘይብል ህቀ እምቀዳሚ ወይቤሎ ጲላጦስ ኦ አንተ አረጋዊ በእንተ ምንት ትኮውን
ስምዓ ላዕለ ዝብእሲ እስመን ንሴፎ ዘከማከ አረጋዊ ወይከውን ስምዓ ዘእንበለ በጽድቅ አውስአ ውእቱ አረጋዊ ወይቤሎ እንዘይቤኪ ኦ እግዚእነ ይደልዎ ሞት ለዝ ብእሲ እስመ ሰዓረ ህገ ወይቤሎ ጲላጦስ በእፎ ሰዓረ አውስአ አረጋዊ ወይቤ እንዘሃለኩ አነ በሃገረ ቢታንያ ነበረ ብእሲ ዘስሙ አልዓዛር ወህየ ደወየ ወሞተ ወአነ ገነዝክዎ ወቀበርክዎ ወእምድህረ ረቡዕ መዋዕል መጻ ኢየሱስ ሀበ መቃብሩ በዕለተ ሰንበት ወጸውዖ በአቢይ ቃል ወይቤሎ አልዓዛር ተንሥእ እሙታን ወነአ ሀቤየ ወወፅአ ሀቤሁ አልዓዛር ህያዎ ወነጸርኩ አነ በአዕይንቲየ እንዘ ይትሃወስ እፄ ውስተ መቃብር አልዓዛር ወአጼነውኩ ዜና ጽዩአ ዘይመጽእ ውስተ መቃብር ወይቤልዎ አይሁድ ለጲላጦስ ምንተኑ ትፈቅድ ስምዓ ዘይፈደፍድ እምዝ አውስአ ጲላጦስ ወይቤሎሙ ኦ ህዝበ አይሁድ አንሰ ኢረከብኩ ላዕለ ዝብእሲ ጌጋየ ዘእፈትሐ ላዕሌሁ ፍትሐ ሞት ወሰሚዕየ ኩሎ ነገር ዘአምጻእክሙ እምሃበ ሰማዕት እንሰ እብል በእንቲአሁ ከመ ውእቱ አምላክ ወጸርሁ አይሁድ ሶቤሃ ወይቤሉ መኑ ዘይብል ኢይደልዎ ሞት ኢኮነ አርኮ ለቄሳር ንጉሥ ወባህቱ ጸላኢሁ አንተ እስመ ሰመየ ርእሶ ንጉሰ ህየንቴሁ ወበህገሙ ለነገሥት ይደልዎ ሞት ለዘሰምየ ንጉሰ ዘኢኮነ ለቱ መንግሥት አውስአ ጲላጦስ ወይቤሎሙ ለክሙ ዘናለምድ ወንፈትህ ለክሙ ለለ ኩሉ ዓመት አሃደ እምእሱራት ወሃሎ ውስተ ቤተ ሞቅ ዘስሙ በርባን ትፈቅዱኑ አህይዎ ለክሙ ወሚመ ለኢየሱስ ዘይብልዎ ክርስቶስ ወይብሉ ኩሎሙ አህዩ ለነ በርናባንሃ ወስቁሎ ለኢየሱስ ወአንበሩ እዴሆሙ ላዕሌሁ ወይቤሉ ደሙ ለኢየሱስ ይኩን ላዕሌነ ወላዕለ ውሉድነ ሳህልዎ ምህረቱ ያሉ ምስሌነ ለዓለመ ዓለም። ምስለ ደመ ቆቦ አይጋራ ማኅፀንኩ ነፍሴ ውስተ ኢየሱስ ክርስቶስ ዚአ ሰማያት ወምይትዋቀስ በእንቲአየ ተኰሮትከ በበት ወተሰይጦትከ ከመ ገር በህዳት ብሩር ሃሌሉያ በሳይለ ምህረትከ ኢየሱስ አድኅነነ እምታብሎ ሥጋ ነፍስ ስብሐት ለከ ኢየሱስ ኩሉ ውዱ ስብሐት ለከ ኢየሱስ ለሩቋን ልጅ ስብሐት ለከ ኢየሱስ ዳሴ ሥጋ ወነፍስ ስብሐት ለከ ኢየሱስ ዘይትስ አርንጉ ስብሐት ለከ ኢየሱስ ቅዱስ ጎይታናን አምላኽናን መድሓናን ኢየሱስ ክርስቶስ ነቲ ኩሉ ሲለና ኢሉ ዝበፅሐካ ንዑ ክንዝክር ንዑ ከነስተንትን ኣብ ቤትካ ብዕለተ ስቕለትካ ተረኺብና ኣለና እሞ እቲ ኩሉ ነብፅሖ ጸሎትን ስግዳንን ጾምናን ተቐቢልካ ኣብታ ሰማያዊትን ዘለዓለማዊት ግን ቤትካ ድማ ተዘከረና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩሉና ጸበቐልና ብርሃነ ትንሣኤኻ ድማ ብዳሕነ ሰላም ኣብፅሐና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደልና በደሎም ከም ዝሓደግናለን በደልና ንኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ደንግል ኢኺ ብስጋኹን ደንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ
ኦም ለተጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምነልና አሜን። ዲያቆን ልበስና تنسؤ لعليه سمعت عمتها وزيأمر نباب لعليه فديوني إكيته ينتسنايت حاسوت مسكر تنسيئم زي فلت كو نجر يحاتوني أبكن دسناي إكي فريني نفسي زغتي ما الله تنسؤ لعليه سمعت عمتها وزيأمر نبابو لعليه فديوني إكيته ينتسنايت سمعت لعليه سمعت عمتها وزيأمر نبابو لعليه فديوني إكيده ينتسنايت يتسنايت
ለሰሚዐ ወንጌል ቅዱስ ዜነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ቅዱስ ዘዜነው ማቴዎስ ወማርቆስ ሉቃስ ዮሐንስ ቃለ ወልደ እግዚአብሔር ኩሎ كل جزء محارنا كل جزء يغرف على أملاك يغرف لنا صلاتنا سجدتنا تقبل لنا قال كاسمعنا مقبار ما بقى عنا بسماوات نبر ربنا اسمك هاي قدس من قصات فاتام كاب سماي كم دمام دريخون نعلت مقرنا على محابنا نحن نزودلنا بدلهم كم زحرقنا لهم بدلنا ناسان عندقلنا كفارنا نمبر فتنا يتدورنا من قصن حيلين كبرون نزل على مناسك إما أمين وأجل جمالي بنا قدس قبرين ملا سلام لك له إحنا فدنقلي خيب سبحان ودنقلي خيب أدريسيابية سواء سراوي سلام لك له نسخيقا نسبر خيب سوم بالخيب وملة تتسكا جابير مساقي وفستد أسوالي حدثنا فريتنا نفور ودخي يسوس كريستوس من تانا حرات لمن لنا أمين وانجل منقس صدقنا تبسر دوفين وفيك له يداك አምላክ ቀሪባ ለሙእሚናን ወለጀች ርየስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 27 ካብ ቁፅሪ 1 ክሳብ 14 ምስ ወግዐ ኩሎም ሊቃውንቲ ካህናትን ሽማግለታት ህዝብን ንኢየሱስ ክቐትልዎ ተማኸሩ ኣሲሮም ወሰድዎ እሞ ንጲላጦስ እቲ ገዛ ኣሕሊፎም ሃብዎ። ሽዑ እቲ ዘተሓዘ ይሁዳ ንኢየሱስ ተፈሪድዎ ምስ ረአየ ተጣዒሱ ንጹህ ሰብ ንሞት ኣሕሊፈ ብምሃበይ በዲለ እናበለ ነቲ 30 ቅርሺ ናብ ሊቀ ካህናትን ናብ ሊቀ ካህናትን ሽማግለታት ህዝብን መለሶ። ንሳቶም ግና ንሕና እሞ እንታይ ገዲስና ባዕልኻ ትፈልጥ በልዎ። ንሱ ከዓ እቲ 30 ቅርሺ ብሩር ናብ ቤተ መቕደስ ደርቢዎ ወፀ፣ ከይዱ እውን ተሓንቀ። እቶም ሊቃነ ካህናት ግና ነቲ ገንዘብ ወሲዶም ዋጋ ደም ስለ ዝኾነ ኣብ
ኣብ መቐበል ምጽዋት ከነእትዎ ኣይግባእን እዩ በሉ። ተማኺሮም ከዓ ብኡ ንመቓብር ኣጋይሽ ዝኸውን ግራት ስራሕ መሬት ሓደግሉ። ስለዚ እታ ግራት እቲኣ ክሳዕ ሎሚ ግራት ደም ትበሃላላ። እቲ ብነቢይ ኤርምያስ ነቲ ደቂ እስራኤል ዋግኡ ዝገምገምሉ ዋጋ እቲ ክቡር 30 ቅርሺ ብሩር ወሰዱ። ከምቲ እግዚኣብሔር ዝኣዘዘኒ እውን ንግራት ስራሕ መሬት ሃብዎ ኢሉ እተነግረ ቃል ተፈጸመ። ኢየሱስ ኣብ ቅድሚ እቲ ገዛኢ ቆመ። እቲ ገዛኢ ድማ ንስኻ ዶ ንጉስ ኣይሁድ ኢኻ ኢሉ ሓተቶ። ኢየሱስ ከዓ ንስኻ እኳ ባዕልኻ ትብል ኣለኻ በሎ። ሊቀ ካህናትን ሽማግለታትን ህዝብን ክኸስዎ ከለዉ ድማ ሓንቲ ቃል እኳ ኣይመለሰን። ሽዑ ጲላጦስ ብክንደይ ነገራት ኣብ ልዕልኻ ዝምስክሩ ከም ዘለዉ ዶ ኣይትሰምዕን ኢኻ በሎ። ኣይትሰምዕን ኢኻ በሎ። ኢየሱስ ግና እቲ ገዛ ኣዝዩ ክሳዕ ዝግረም ሓንቲ ቃል እኳ ኣይመለሰሉን። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ። ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል ወጸቢሖ ተማከሩ ሊቃነ ካህናት ይስቅልዎ ለኢየሱስ ይበዕፀ መስቀል ካህናት ይስቅል ለኢየሱስ ይበዕፀ መስቀል ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት። ወንጌል ማርቆስ ምዕራፍ 15 ካብ ፍቕዲ 1 ክሳብ 5 ምስ ወግሐ ብኡ ሊቃነ ካህናት ምስ ሽማግለታትን መምህራንን ሕግን ብዘሎ እቲ መጋባእያን ምኽሪ መኸሩ። ንኢየሱስ ኣሕሊፎም ወሰድዎ። ኣሕሊፎም ከዓ ንጲላጦስ ሃብዎ። ጲላጦስ ድማ ንኢየሱስ ንስኻ ዶ ንጉስ ኣይሁድ ኢኻ ኢሉ ሓተቶ። ንሱ ከዓ ንስኻ ባዕልኻ እኳ ትብል ኣለኻ ኢሉ መለሰሉ። እቶም ሊቃነ ካህናት ድማ ብብዙሕ ነገር ከሰስዎ፣ ንሱ ገና ኣይመለሰን። ጲላጦስ ከዓ እነሆ ብክንደይ ነገር ይኸስኻ ኣለዉ እኳ ዶ ሓንቲ ነገር ኣይትምልስን ኢኻ እናበለ ደጋጊሙ ሓተቶ። ኢየሱስ ገና ጲላጦስ ክሳዕ ዝግረም ሓንቲ እኳ ኣይመለሰን። እትሰምዕ እዝኒ ዘላቶ ይስማዕ። ወጸቢሖ ጸቢሖ ተማከሩ ሊቃነ ካህናት ሊቃነ ካህናት አውፅእ ወአፋ ለኢየሱስ ወሰድዎ ይስቅልዎ
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 22 ካብ ቁጥሪ 67 ክሳብ ፍጻሜ ሉቃስ 23 ካብ 1 ክሳብ 12 ምድሪ ምስ ወግሐ ዓበይቲ ህዝብን ሊቃነ ካህናትን መምራን ሕግን ተኣኪቦም ንስኻ እቲ ክርስቶስ እንተኾንካስ እስከ ንገረና እናበሉ ናብ መጋባእዮኦም ወሰድዎ። ንሱ ከዓ እንተነገርክኹም ኣይተኣምኑን እንተሓተትኩም ድማ ኣይትምልሱን ኣይትፈትሑንን እውን ኢኹም። ወዲ ሰብ ግና ካብ ሕጂ ኣብ የማን ሓይሊ ኣምላክ ክቕመጥ ይበሎም። ኩሎም ከዓ እምበኣርከ ንስኻ ወዲ ኣምላኽ ኢኻ በልዎ። ንሱ ከዓ ኣነ ከምኡ ከም ዝኾንኩስ ንስኻትኩም እኳ ትብሉ ኣለኹም በሎም። ንሳቶም ከዓ ባዕላትና ካብ ኣፉ ካብ ሰማዕናኸ ደጊም እንታይ ምስክር የድልየና በሉ። ሽዑ ኩላቶም ተማብኡ ተኣኪቦም ዝነበሩ ተንሲኦም ንኢየሱስ ናብ ጲላጦስ ወሰድዎ። ንሳቶም ከዓ እዚ ንህዝብና ከስሕቶም ንቀሳር ግብሪ ከይግብሩ ከዓ ክኽልክሎም ባዕሉ ክርስቶስ ንጉስ እየ ኢሉ እውን ክዛረቦም ከሎ ረኺብናዮ እናበሉ ክኸስዎ ጀመሩ። ጲላጦስ ከዓ ንስኻ ንጉስ ኣይሁድ ዲኻ ኢሉ ሓተቶ። ንሱ ድማ ንስኻ እኳ ባዕልኻ ትብል ኣለኻ ኢሉ መለሰሉ። ጲላጦስ ድማ ንሊቃነ ካህናትን ነቶም ህዝብን ኣብዚ ሰብኣይ እዚ ሓንቲ በደል እኳ ይረኸብኩን በሎም። ንሳቶም ግና ካብ ገሊላ ሕጁ ክሳብ ኣብዚ ኣብ ዘላ ይሁዳ እናመሃረ ነዚ ህዝቢ የባዕድ ኣሎ እናበሉ ኣዕገርገሩ። ጲላጦስ ከዓ ገሊላ ክብሉ ምስ ሰምዐ ገሊላዊ እንተኮይኑ ሓተተ። ካብ ግዝኣት ሄሮድስ ምዃኑ ምስ ፈለጠ ድማ ናብ ሄሮድስ ሰደዶ። ንሱ እውን በታ ቅነቲኣ ኣብ ኢየሩሳሌም ነበረ። ሄሮድስ ብዛዕባ ኢየሱስ ብዙሕ ነገር ሰሚዑ ስለ ዝነበረ ካብ ነዊሕ እዋን ሒጁ ክሪኦ ይደሊ ነበረ። ንሱ ዝገብሮ ተኣምራት እውን ክርኢ ይምነ ነበረ እሞ ምስ ረኣዮ ኣዝዩ ተሓጎሰ። ብዙሕ ነገራት ከዓ ሓተቶ። ንሱ ግና ሓንቲ እኳ ኣይመለሰሉን። ሊቃነ ካህናትን መምራን ሕግን ከዓ ደው ኢሎም ብብርቱዕ ይኸስዎ ነበሩ። ሄሮድስ ድማ ምስ ገላውኡ ኮይኑ ኣቃለሎን ኣላገጸሉን። ጽቡቕ ክዳን ክብሪ ከዲኑ ከዓ ናብ ጲላጦስ መሊሱ ሰደዶ። ጲላጦስን ሄሮድስን ቀደም ጽልኢ ነይሮምሲ በታ መዓልትቲኣ ተፋቐሩ። ሓንቲ ቃል እኳ ካብ ኦሪትን ወይ ነቢያትን ካብ እትሓልፍ ሰማይን ምድርን ክሓልፍ እቐልል በለ ክርስቶስን ደቀ መዛሙርቱ ወጸቢሖ ተማከሩ ሊቃነ ካህናት አውፅእዎ ለኢየሱስ ወመጠውዎ ለጲላጦስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ዮሐንስ ምዕራፍ 18 28 ክሳብ 40 ሽዑ ኢየሱስ ካብ ቀያፋ ናብ ቤተ መንግስቲ ወሰድዎ። ንግሆ ድማ ነበረ። ንሳቶም ግና ድራር ፋሲካ ክበልዑ ስለ ዘለዎም ምእንቲ ከይረኽሱ ናብቲ ቤተ መንግስቲ ኣይኣተውን። ስለዚ ጲላጦስ ናብኣታቶም ወፂኡ ኣብ ልዕሊ እዚ ሰብኣይ እዚ ዘለኩም ክሲ እንታይ እዩ በሎም። ንሳቶም ድማ እዚ ገባሪ ክፉእ እንተዘይከውንሲ ናባኻ ኣይመምፃእናዮን ነርና ኢሎም መለስሉ። ሽዑ ጲላጦስ ንስኻትኩም ውሰድዎ ከምቲ ሕግኹም ጌርኩም እውን ፍረድዎ በሎም። ኣይሁድ ከዓ ንኣናስ ንሓደ እኳ ክንቀትል ከቶ ኣይተፈቕደልናን በልዎ። እዚ ከዓ እቲ ኢየሱስ በናይ ሞት ክመውት ከም ዘለዎ ከመልክት ኢሉ ዝበሎ ቃል ምንቲ ክፍጸም እዩ እሞ ጲላጦስ ከም ብሓድሽ ናብ ቤተ መንግስቲ ኣተወ። ንኢየሱስ ፀዊዑ ከዓ ንስኻ ደ ንጉስ ኣይሁድ ኢኻ በሎ። ኢየሱስ ድማ እዚ ትዛረቦ ዘለኻ ካብ
ካብ ባዕልኻ ዲኻ ትዛረቦ ዘለኻ ወይስ ብዛዕባይ ካልኦት ነጊሮም ኻ እዮም ኢሉ መለሰሉ። ጲላጦስ ከዓ ኣነ እሞ ኣይሁዳዊ ዶ ኮይነ ህዝብኻን ሊቃነ ካህናትን እዮም ናባይ ዘምፅኡኻ እንታይ ጌርካ ኢኻ ኢሉ ሓተቶ። ኢየሱስ ከዓ መንግስተይ ካብዛ ዓለም እዚኣ ኣይኮነትን፣ መንግስተይ ካብዛ ዓለም እዚኣ እንተትኸውንሲ ብኣይሁድ ከይተሓዝ ገላ ወይ መተዋግኡ ለይ ነይሮም፣ ሕጂ ግና መንግስተይ ካብዛ ዓለም እዚኣ ኣይኮነትን ኢሉ መለሰ። ጲላጦስ ድማ እምበኣርከስ ንስኻ ንጉስ ኢኻ በሎ። ኢየሱስ ከዓ ንጉስ ምዃነይ ንስኻ እኳ ትብል ኣለኻ፣ ኣነ ንሓቂ ክምስክር እየ ዝተወለድኩ ምእንቲ ዝውን እየ ናብ ዓለም ዝመጻኹ ወገን ሓቂ ዘበለ ኩሎ ደኣ ከዓ ድምፀይ ይሰምዕ እዩ ኢሉ መለሰሉ። ጲላጦስ ከዓ ሓቂኸ እንታይ እዩ በሎ። እዚ ኩሉ ከዓ ከም ብሓድሽ ናብ ኣይሁድ ወፂኡ ኣነስ ሓንቲ በደል እኳ ኣይረኸብኩሉን እንተኾነ ንኣኻትኩም በብፋሲካ ሓደ እሱር ክፈትሓልኩም ልማድ ኣለኩም እምበኣርሲ ነዚ ንጉስ ኣይሁድ ክፈትሓልኩም ዶ ትደልዩ ኢኹም በሎም። ሽዑ ንሳቶም ከም ብሓድሽ ንበርባን ደኣ እምበር ነዝስ ኣይንደልን እናበሉ ጨደሩ። በርባን ግና ከታሪኡ ዝነበረ ብወልዲ ዝኣምን ናይ ዘለዓለም ህይወት ኣለዎም። ወጸቢሖ ጸቢሖ ተማከሩ ሊቃነ ካህናት ሊቃነ ካህናት አውፅዎ ለኢየሱስ አውፅዎ ለኢየሱስ ወነበረ አውደ ሶብየሃ ነበረ አውደ ሶብየሃ ሊቃነ መድሃኒነ ከመ ያግብእዎ ሀበ ጲላጦስ ከመ ይስቅሎ ወይሁዳ ሰቦርየ ዘኮነ ነስሐ ላዕለ ግብሩ ወአግብአ ብሩር ሀበ ሊቃነ ካህናት እንዘይብል እስመ ንጹሐ አቅተልኩ አነ ወውእቱ ዘእንበለ ፍትሕ ወዝኩ ሀነቀ ነፍሶ በርእሱ ወፈጸመ ጀጋ በዲበ ጀጋዩ ወነስኡ ሊቃነ ካህናት ብሩረ ወተሳየጡ ገራይተ ለባሃዊ ከመ ይትፈጸም ዘተብለ በእንተ 30 ብሩር ሴጡ ለንጹሕ ወአቀምዎ ለኢየሱስ ቅድመ ጲላጦስ ወተስእሎ ለኢየሱስ እንዘይብል እስመ አንተ ንጉሥ ወአውሳ አንተ ትቤ አው ካልእ ነገረከ ኦ ጲላጦስ በእንተ መንግሥትየ ወአስተዋደይዎ ላዕሌሁ ብዙሕ ወእያውሳአ ብሩክ ወይምንተን ወይበሎ ይትሰምዕኑ ስምዐ ዝንቱ ህዝብ ወኢከሰተ አፍሁ ከመ ይበል ቃለ ወአንከረ መኮንን ፈድፋደ በእንተ አርምመቱ ወጽማውየሁ እፎ ይከስት አፍሁ በግዕ ዘመጻ ከመ ያትት ኃጢአተ ዓለም አስማአ በእንቲአሁ ኢሳያስ እስመ ፍትሑ ትትነሣእ ከመ በግዕ ተፈጸመት ዮም ዛቲ በማእከለ እስራኤል ይብከዩ በላዕሌች ውሉድች ዮም ኢየሩሳሌም ዘቀተልች ነቢያተ ኢኮነ ውእቱ ነቢየ አላ አምላክ ዘደሙ ይደመስስ ጀጋየ ክርስቶስ መድኃኒነ መጽአ ወሐመ ወበሕማማቲሁ አድኃነነ። ዮሐንስ ተግሳጽ ዘዓርብ ነግህ ዘይትነበብ
ነዋ አይመርነ ይእዜ ከመ ሓሲሰ ትምክህት ወሲመት ወፍቅረ ምግባራት ዓለም ምክንያት ይእቲ ለኩሉ እኩይ ወታወርድ ውስተ ሲኦል ወተአቅብቼ ኦ ፍቁራንየ ከመ እይትረከብ እሙስቴትነ ብእሲ መስተሃምም ወኢ ጽልህወ ወኢ አላውየ ሕግ ትሩፍ ከመ ኢንደቅ ሃበ መካነ ሃጉል ርኢክሙኑ እለ ተወልዱ በምዕዳን ወተጸለሉ በደመና ወኮኑ ኩሎሙ መንግሥት ወትንቢት ወመስዋዕት ወቁርባን ወሰሚዐ ነገረ መለኮት ወሶበ ኢተአሃዙ በሕጎሙ ወኢተወክፉ ትእዛዘ እግዚአብሔር ወይሆሩ በፍኖተ ርትዕ ወእፎ አኦሮሙ ትምክህቶሙ ወአስከሮሙ ሲመት ወተአቅፉ በእብን እቅፍት ወወድቁ ውስተ መዛግብተ ሰይጣን እስመ አሊ ወትእዛዘ እግዚአብሔር ምክንያት ይእቲ ወኩሉ ይእቲ ለኩሉ ይእቲ ስማ ዘይቤ ልዑል እንዘይወቅስ ድቀቶሙ ይቤ ከመዝ እንዘይዘልፎሙ ወለእመ አንትሙ ይሰማይክሙኒ ወይገበርክሙ ትእዛዝየ ዘንተ ወሃለወክሙ ኩነኔየ ወኢአቀብክሙ ኩሎ ትእዛዝየ አብጠልክሙ ኪዳንየ አነሂ እትቤቀለክሙ ወከመዝ ወአመጽእ ኀቤክሙ ፍጡነ ኃጢአ ፍርያት ወዝልጋሴ ወአበቀ ወጸልአ ወዘየሃምም ወይኖሙ ወይሰልብ ነፍሶሙ ወይዘርኡ ዘርኦሙ ለከንቱ ወይበልዕዎ እለ ይጸብዕዎሙ ወፍየኑ ዲበሆሙ መዓትየ ወእስከ ይወድቁ ማእከለ ጸሮሙ ወይገርሩ ለእለ ጸልእዎሙ ወይነትኡ እንዘ አልቦ ዘይወስዶሙ ወለእመ ይሰምዑ ትእዛዝየ እምድኅረዝ አነ እዌስግ ሰብዓተ በቀለ ዘዘዚአሁ ላዕለ ኃጣውኢሆሙ ወእሰብር ትዕቢተ ልቦሙ ወእሬስያ ሰማይ ሐጺነ በመልዕልቲሆሙ ወምድርኒ ብርተ በመትሕቲሆሙ ወይከውና ፍናዊሆሙ ከንቱ ወኢይትዌሰክ ምድሮሙ ኃይል ወኢይሁብ እፀወ ምድሮሙ ፍሬ ወለእመ ሆሩ እምንቱ ግድመ ኢይሰምዑ ትእዛዝየ እቀስፎሙ ሰብዓተ መቅሰፍተ ካልአነ ዲበ ኃጣውኢሆሙ ወእፍየኑ ላዕሌሆሙ አርዌ ዘይበልዖሙ ወይቀትሎሙ ወያሃጉሎሙ እንስሳሆሙ ወያማስን ፍሬሆሙ ወለእመ ኢተገሰጹ በዝንቱ ወጸንኡ ዲበ ጥውየቶሙ እዘብጦሙ በሰብዓቱ ዝጠታት ዲበ ኃጣውኢሆሙ ወእመልእ ዲቤሆሙ ሰይፈ ወእትቤቀሎሙ እስከ ይትመዘበር ሃገሮሙ ወእፈኑ አብዮሙ ረሃበ ወአገብኦሙ ውስተ እደ ጸሮሙ ወአጽብ ላዕሌሆሙ ሲሳየ ዕለቶሙ ወይበልዑ በመስፈርት ወኢይጸግቡ ወለእመ ኢሰምዑ ኩነኔ ወጸንኡ ዲበ ጥውየቶሙ አነኒ አሐውር ምስሌሆሙ ወአሜክሮሙ ሰብዓተ ቅስፈታተ ዲበ ኃጣውኢሆሙ
ወእስከ ይበልዑ ስጋ ውልዶሙ ወአዋልዲሆሙ ወአመዘብር አህጉሮሙ ወአማስን ዘውስእ እደዊሆሙ ወታስቆርሮሙ ነፍስየ ወአፈርስ መቅደሶሙ ወይትዌከፍ ቁርባኖሙ ወኢያጼኑ መዓዛ ዕጣኖሙ ወእትቃጣ ዲበ ምድሮሙ እስከ ይፈርሁ ጾሮሙ በዝንቱ ነገር ወኢይነብሩ ውስተ አህጉሪሆሙ ወእዘርዎሙ ውስተ አሕዛብ ወለእለ ተርፉ እምኔሆሙ ውስተ ሃገር እወዲ ውስቴቶሙ ፍርሃተ እብን እምነ ጸሮሙ ወይትሃወኩ ከመ ዘይነት ወይጐይ በውስተ ኲናት ወሶበ ኢተመይጡ እምእከዮሙ ወኢነስሑ እምጌጋዮሙ ወኢገብሩ ፈቃደ እግዚኦሙ ወድቁ በገጾሙ ወተፈጸመ ላዕሌሆሙ ዝንቱ ኩሎ ዘተብህለ ወለእመኒ አእመርክሙ ኦ ፍቁራንየ ከመ ለእለ ተአደው ትእዛዘ እግዚአብሔር ደለዎሙ ዝንቱ ሃጉል እጹብ ይደልወነ ኬ ንትመየጥ እምጌጋየነ ወንንቃ እምህኬትነ ወንፍራህ እምኩነኔሁ ለእግዚእነ ከመ ንትባላ በጸጋሁ ሎቱ ስብሐት ወአኮቴት ለዓለመ ዓለም አሜን። ኦ እግዚእየ ኢየሱስ ክርስቶስ ዘአሰሩከ ወወሰዱከ ሀበ አጸደ ሊቀ ካህናት እስረኒ ወሰሃበኒ እስከ ሀበ አጸድከ ማህየዊት። ኦ እግዚእየ ኢየሱስ ክርስቶስ ዘተአሰርከ እንዘ አንተ አሳሪሆሙ ለእመቃት ወለላውያት በቃልከ እስረኒ በፍቅርከ ከመ እጽላእ ዘንተ ዓለመ ወረስየኒ እትሉ ዓለመ ቅዱሰ ወእትቀደስ ብከ ኦ ቅዱሰ ቅዱሳን። ኦ እግዚእየ ኢየሱስ ክርስቶስ ዘተአሰርከ ምስለ አምድ እስረኒ በፍቅርከ ወአንድዶ ለልቤ በእሳትከ ወፍትሆን ለመታክፍትየ እምኩሉ ፍትወታተ ዝንቱ ዓለም ከመ እብጽሕ ሀቤከ ወኩነን ሊተ ቀርነ መድኃኒት። ኦ እግዚእየ ኢየሱስ ክርስቶስ ዘተአሰርከ ከመ ታድኅኖ ለአዳም ማእሰረ ሞት ፍትሐኒ ማእሰረ ፍቅረ ዝንተ ዓለም ወእስረኒ በፍቅርከ ዘለዓለም። ኦ እግዚእየ ኢየሱስ ክርስቶስ ዘቆምከ ቅድመ ጲላጦስ አቁመኒ በቅድሜከ ዘእንበለ ነውር አንተ ውእቱ ሕያው ወቅዱስ። ኦ እግዚእየ ኢየሱስ ክርስቶስ ዘቆምከ ከመ ይፍታህ ብከ ጲላጦስ ኪሩቤል ወሱራፌል ዘይሰግዱ ቅድመ እበይከ ወእፎ ቆምከ ቅድመ ልሁክተ እዴከ ከመ ይፍታህ ላዕሌከ። ስብሃት ለከ ወስብሃት ለትሕትናከ። ኦ እግዚእየ ኢየሱስ ክርስቶስ ሃበኒ መንፈሰ ትሕትናከ ይእተስ ስጋውየ አምላካዊተ። እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና ተሰሚ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም እንቲ ክሕሎ ጎይታ እውን ካብ ክፉእ ክኽውሎም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ጸሃልን ኣብዚ ቦታ ዝኾነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ቦታትናን ኣዴታትናን ኣሕዋትናን ኣሓትናን ንዓና ኮነ ንዓታቶም ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ባሕሪ ብምድረ በዳ ብኣፍላጋትን ብቐላያትን ብኻልእ መገድታትን ምእንቲ ዝገሹ ኣቦታትናን ኣሕዋትናን ጎይታ ብቆነ መገዲ መሪሑ ብሰላምን ብራህዋን ናብ መንበሪኦም ምእንቲ ክመልሶም
نعنا ون حتياتنا من تخاد قلنا صلي ناي قراوتن عوامن وينتاتن فرياتكم ون كله زفري تغلي زبلا قويتا باريخو أخعبيتو كاب مطفاء أدحنو نفس أميم انت كاب صحون حتياتنا ون من تخاد قلنا نصليو أما حادرتن فرتن ديانن قويتا محرتن يقرأتان من تخبنا لبام وين بحياونتو خرح رحلنا حتياتنا ون من تخاد قلنا صليو ክርስቶስ አሚኖም እንትዝመቱ ቦታትናን ሊቃነ ጳጳሳትን አቦታትና ኤጲስቆጶሳትን ቆምሳትን ቀሳውስትን አሕዋትና ዲያቆናትን መነኮሳትን አቦታትና ምእመናንን ካልኦት ካብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነብሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ እምነት ክርስትና ንምቕባል ዝሰናደው ኣሕዋትናን ጎይታ ክባርኾምን ክሳብ መፈጸምቲ ህይወቶም ኣብ ቅንዕቲ ሃይማኖት ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ ኣብ ናይ ዝሓንቲ ቅድስትን ሃዋርያዊትን ኣብ ኩሉ ትርከብን ቤተ ክርስቲያን ምእንቲ ድሕነት ኩሉ ቦታ ንዓና እውን ሓጢኣትና ምእንቲ ክሓድገልና ንጸልዩ ምእንቲ ቅዱስ ኣቦና ርእሰ ሊቃነ ጳጳሳት ነፍሶም ክዕቦን አቡነ አንጦንዮስ ነፍሶም ክዕርፍን ከምኡውን ብፃን ጳጳሳትና በመቃርዮስን ኣባ ሽኖዳን ጎይታ ህይወቶም ብምሕላው ኣብ መንበረ ስብከቶም ከጽንዖም ንዓና እውን ሓጢኣትና ምእንቲ ክሓድገልና ጸልዩ ሓድነት ማሕበርናን ናይ ኩሉ ማሕበር ክርስቲያን ሓድነትን ጎይታ ብሰላም አጽሊሉ ክሳዕ ፍጻሜ ከብጽሓናን ሓጢኣትና እውን ምእንቲ ክሓድገልና ንጸልዩ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መባኦም ክቕበሎምን ክባርኸሎምን ኣብ ጽቡቕ ስራሓቶም ንኽጸንዑ ክሕግዞምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ ኣብ ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ኣብ ቅኑዕ ሃይማኖት ጎይታ ባሪኹ ዓስቦም ክህቦምን ምሕረቱ ክጸግቦምን ንዓና እውን ሓጢኣትና ምእንቲ ክሓድገልና ጸልዩ ውን ስርናይን ዘቢብን ዕጣናትን መጽሐፍትን ካልእን ናይ ቤተ መቅደስን ኣቑሑትን ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግስተ ሰማይ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ ወከፎም በብስሞም እናሰመና ክንዝክሮም ዝተላበውና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጎይታ ክባርኾምን ናብ ቅድሚ ሽማምንትን መኳንንትን ሰበስልጣናትን ፍቅርን ክብርን ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ ጋ ዝደኸሙ ብሕማም ነፍሲ ተሸገሩ ረዳእ ዘይብሎም ኣረገውቲ መበለታትን ዘኽታማትን ድኻታትን ኩሎም መሳኪንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጎይታ ክርሕረሓሎምን ይቕረ ክብለሎምን ከርህወሎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ ቤት ማእሰርቲ ዘለዉ ናብ ስደትን ብናይ ምርኮ ውርደትን ሳቀዩን ብኣጋንንቲ ተታሕዙን ኩሎም ጎይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራውፂኡ ምሕረቱ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ምእንቲ ክሓድገልና ንጸልዩ ናይ ዓመት እዚ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ሓሳ
ክሳብ ኣፋቶም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሃ ንኩሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንዓና እውን ሓጢኣትና ምእንቲ ክሓድገልና ጸልዩ ሎትና ክንዝክሮም ዘተሓሳሰቡናን ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ከዓ ይቕረታውን ምሕረቱን ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ ንዚኣ ጐይታ ብሰላም ከፈጽመና ካብ ሕሱም ተኸራኻርን ክፉእ መኻርን ኣድሒኑ ከዓ ይቕረ ክብለልናን ሓጢኣትና እውን ምእንቲ ክሓድገልና ንጸልዩ ጐይታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና ተቐቢሉ ብርሃን ትንሣኤው ብደስታን ብሓጐስን ከሪአና ንፋስካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ ጐይታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃን ትንሣኤው ብደስታን ብሓጐስን ከሪአናን ንፋሲካ ብሰላም ንምፍጻም ከብቅዓናን ሓጢኣትና እውን ምእንቲ ክሓድገልና ንጸልዩ ጌታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃን ትንሣኤው ብደስታን ብሓጐስን ከሪአናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ ክርስቶስ አምላክነ ዘሃነ ወሞተ በእንቲአነ ለማማቲሁ ቤዘወን ዘቦ ወናህል ስሞ በመድኃኒተ በብዛት ላይሶን ኪርያ ላይሶን ኪርያ ላይሶን ኪርያላይሶን እብኖዲናይ ኪርያላይሶን ታወስናይ ኪርያላይሶን ማስያስናይ ኪርያላይሶን ኢየሱስ ናይ ኪርያላይሶን ክርስቶስ ናይ ኪርያላይሶን
ላይሶን ትስቡታን አማኑኤል ናይ ኪርያ ላይሶን ትስቡታን ናይ ላይሶን እምኖዲናይ ኪርያ ላይሶን ታውስናይ ኪርያ ላይሶን ማስያስ ናይ ኪርያ ላይሶን ኢየሱስ ናይ ኪርያ ላይሶን ክርስቶስ ናይ ኪርያ ላይሶን አማኑኤል ናይ ኪርያ ላይሶን ትስቡታን ናይ ክርያ ላይሶን እምኖዲናይ ክርያ ላይሶን ማስያስ ናይ ክርያ ላይሶን ክርስቶስ ናይ ክርያ ላይሶን ትስቡታን ናይ ላይሶን
ማርያም ድንግል ዘመዓዛ አፉች ኮል እንተ ትጼነዊ በገዳም ወሃቅል ወልታ ረድዮቴ በውስተ ቀትል ሰላም ተሰፍዎ ባይዳል ዘንበሌቼ ምክየ ወይመንኖ በለኒ ገብርየ ገብርየ ዘተሳየጥኩ ከበንዋየ ሰላም ለኪ አትሮንሰ ሰሎሞን አንቴ ለሃና ባህርያ ንግሥታት ስሳ ወቁባት ሰማንያ ወደሳጭን ዘይገንያ ከመይከውን ድረ ለተበቆል ወፍዳ ዋመይታድህንም ዘወለደት ወልዳ ባልህኒ ሞተ ዕዳሃ ሰላም ለኪ ከመ ልማድች በሊ ሀበ ወልድች ካሃሊ ርኅሩህ ኢተበቃሊ ያጠፍኦኑ ለስእሉ ሰአሊ ኪነተከ ዘትካትሃሊ ሰላም ልማድች በሊ አበ ወልድች ካሃሊ ሩሩህ ኢተበቃሊ ያጥፎኖ ለስእሉ ሰአሊ ኪነተከ ዘትካትሃሊ ከመ ልማድች በሊ ሀበ ወልድች ካሃሊ ርኅሩህ ኢተበቃ ያጠፍኦኑ ለስእሉ ሰአሊ ኪነተከ ዘትካትሃሊ ሰላም ለከ ስብሐት ለከ ከመ ንግር ኩሎ ስብሐትከ ባናቅጽሃ ለጽዮን ማኅደረ ብዙ ሰላም ዛንቃይከነ ምነንህዋም ኢየሱስ ወልደ ማርያም ስብሐት ላይለ ጻድቃን ዋጣን ብለጸጋ ከሙቅ ዘታሰርቅ ለነ እምነ ምስራቅ ኢየሱስ ፀሐየ ጽድቅ ስብሐት ለከ ለዘመጠነ ገበርከ ላዕሌሆሙ ፍድፍድና ጸጋ ወሀብ ህደይከ እፎ የእጅተ የንተ ሰናይት ኢየሱስ ንጉሠ ስብሐት ስብሐት ለከ ኢየሱስ ህሙይ በእንቲአነ ኢየሱስ ሙቁ እንተ አቀሙከ ውስተ አውደ ፍትሕ
ጊዜ ኮነ ጓጽባህ ስብሃት እማበግ የዋህ ወከመላእመን መስዋዕተ መድኃኒት ትኩን ለቤዛ ሰብ ዛለፍከ አውደ ክፍል ስብሐት ለከ ልብና ግህስ እግዚኦ ነገረ ጸላኢ መስት ዛጋስ ከለነ ጽልመተ ሌሊት ኢየሱስ ብርሃነ ሕይወት ስብሃት አቆቴተ ስብሐት ወትረ ለመንግሥትከ ስቡሕ ጊዜ ናቀርብ ለከ በቃለ ክላህ ወንፈኖ ስብሐተ ነቅህ አቆቴተ ስብሐት ወትረ ለመንግሥትከ ስቡሕ ጊዜ ዋምነንነቅህ ናቄርብ ለከ በቃለ ክላህ ወንፌኑ ስብሐተ ነግህ ስብሐተ አቆቴተ ስብሐት ወትረ ለመንግሥትከ ስቡሕ ጊዜ ናቀርብ በቃለ ክላህ ወንፈኑ ስብሐተ ነግህ ስብሐት ለከ ስብሐት ለክሙ ስሉስ ቅዱስ መዋያነ ክልኤ አእምሮ ለብርሃን በነግህ ዘፈጠሮ ቃልክሙ በተናገሮ ስብሐተ ብርሃን ብርሃነ ፈተናይ ላልበስክሞ ነገሥተ ሰማይ ለወርህ ወለፀሐይ ስብሐት ለከ ቃተ ሌሊት ሥላሴ ዘወሰንክሙ በጎ ወዛክበርክሙ በጸዳል ብሩህ ፀሐይ እምነ ወርህ ስብሐት አበርራየክሙ በዛውባለጡሆ መስፈር ለትሰብዮ በስመ ብእሲት ሥላሴ ወምህረት ስብሐት ለከ ከመ ህብረ ለይ ሥጋዬ አመ በኃጢአት ቄሃ ሐዘን ብየ አምጣነ በዝሃ ሥላሴ ዘየም ወዛሜሃ በጽባህ ሀቡን ፍስሐ ስብሐት ከመ ህብረ ለይ ሥጋዬ አመ በኃጢአት ቄሃ ሐዘነ ብየ አምጣነ በዝሃ ሥላሴ ዘዮም ወዛሜሃ በጽባህ ሀቡነ ፍስሐ ስብሐት ለከ ከመ ህብረ ለይ ሥጋዬ አመ በኃጢአት ቄሃ ሐዘን ብየ አምጣነ በዝሃ ሥላሴ ዘየም ወዛሜሃ በጽባህ ሀቡነ ፍስሐ ስብሐት ስብሐት ለእግዚአብሔር ዚአነ ዘፈከ መላእክት ስብሐት ለማርያም እምአምላክ እግዝእትነ ወመድኃኒት ስብሐት መስቀለ ክርስቶስ ዕፀ መድኃኒት
ኃይልነ ወፀወንነ ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር አብን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልዳ ወናም ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ዝተፈጥረ ዘይኮ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ኣብ ሰማያት ዝወረደ ካብ መንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘመጤናዊ ዳሎስ ምስታና ተሓመመ መከራ መስቀል ተቐበለ ብክብርን ሓልዎም ካብ ኩሉ ሕልናን ካብ ኩሉ ልቦናን ልዕል ኣብ ዝበለት ፍቕርን ሰላምን ኣንብሮም ኣምላኽ ብዝወለደት ኣደ ኩልና ቅድስት ንጽሕቲ ማርያም ምእንታና ብእትገብሮ ጸሎትን ልማኖን በርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ዘይብሎም 4 እንስሳን 24 ካህናተ ሰማይን ዝኽርስሞም ልዕል ብዝበለ ብቅዱሳን ኣቦታትና ኣርእስቲ ኣበው አብርሃምን ይስሐቅን ያዕቆብን ብዮሐንስ መጥምቅ እውን ብ14,000 ቅዱሳን ሕፃናት ብቅዱሳን ኣቦታትና ሊቃውንቲ ሐዋርያትን ብቅዱስ ማርቆስ ሐዋርያን ሰማዕትን ወንጌላውን ብ72 ኣርድእትን ብ500 ብጾትን ሃይማኖቶም ቅኑዕ ብዝኾነ ብ318 ሊቃውንትን ብ3 መንእሰይ አናንያን አዛርያን ሚሳኤልን ብ7 ቅዱሳን መንእሰይን ብቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕትን ብቅዱስ ጊዮርጊስን ብቅዱስ ቴዎድሮስን እውን ብቅዱስ በናብሌዎስን ብቅዱስ መርቆሪዎስን ብቅዱስ ማማስን ብቅዱስ አቦሊን ብቅዱስ ፊላታዎስን ብቅዱስ አባዲርን ብቅዱስ ገላውዲዮስን ብቅዱስ ፋሲለደስን ብቅዱስ ፍቂጦርን ብቅዱስ ሚናስን ብቅዱስ ቂርቆስ ብአዲኡ ኢየሉጣን ብኩሎም ሰማዕታትን ሓያል ተጋዳሊ ናይ ወልዲ ዋሕድ ሰማዕቲ ዝኾነ ብኣባ ኖብ ድንግልን በቲ ዓብየን ኣቦን ጻድቕን ዝኾነ ኣባ እንጦንስን በቦና ኣባ ጳውሊን በቦታትና ቅዱሳን 3 መቃርሳትን በቦና ኣባ ዮሐንስ ሓፂርን ጻድቕን ብጻድቕ ኣባ ቡላ በቦና ኣባ ቡሰይን በቦና ኣባ አሞነን በቦና ኣባ ዮሐንስ ከማን በቦና ኣባ ጴንጠሌዎንን በቦና ኣባ ሲኖዳን በቦና ኣባ በስኑዳን በቦና አባ ለቱጽንን በቦና አባ ጳኩሚስን በቦና አባ አቡከረዙንን በቦና አባ በርሱማን በቦታትና ቅዱሳን ሮማውያን መክሲሞስ ደማቴዎስን ብጽኑዕን ቅዱስን አባ ሙሴን ብ49 ሰማዕታትን ኩሎም ለበስቲ መስቀል ተቐበልቲ መከራን ጻድቃንን ብመልአኽ ዛብርቕቲ መዓልቲ እዚኣን በረኸቶምን ጸጋ ረድኤቶምን ምሕረት ዘለዎ ልማኖኦምን ኩሉ ሰዕ ምሳይን ምስ ኩልኹምን ይኹን አሜን። ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቕራት ክርስቲያን ዝኾነ ህዝብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣፍ ደገታት ምሕረትን ብእምነትን ከም ዝረሓቡ ግበረልና እምነት ቅዱስ ሥላሴኻ ድማ ክሳዕ መወዳእታ እስትንፋስ ኣጽንዓልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ሓትናን ብቕኑ መገዲ ምርሓዮም እሞ ብሰላምን ብጥዕናና እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላ ልቢ ነገስታትን መራሕቲ ሃገርን ምለስ ኩሉ ሰዓብ ቅዱስ ቤተ ክርስቲያን ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ካብ ዝሓሎም ብቑኑዕ ሃይማኖት ኮይኖም ዝመቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ኣዕርፍ
ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመዘይቲ ብመብራህቲ ብመጋረጃ ብመጽሓፍቲ ንባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ረሕርሓሎም ኣብ ቅድመ ፍርህን መደንገፅን መንበርካ ምፅዋት ዘቕረብልካ ኩሎም ተቐበለሎም ንተጨነቐ ሰብነት ኩሉ ሕጉስ ብፅኑ ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብመሪ መግዛእትን ተታሕዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባርያኻ እውን ዘክረኒ ኦ ጎይታ ህዝብኻ ድሕን ርስኻ እውን ባርኽ ንዘለኣለም ሓልዎምን ዓብዮምን ኣብ ኢየሱስ ክርስቶስ ዝሓበርኩምን ኣብዚ ዝተኣከብኩምን ኣሕዋተይ ነቲ ኣይሁድ ብግዜ ፋሲክኦም ብቕንኣት ተሓሊፎም እንክህብዎ ጎይታና እተቐበሎ መከራ ጎኑን መውጓእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም እሞ ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም ብሕልና ስጋን ብሕልና መንፈስን እትምነይዎ ሰናይ ኩሉ ብፈቓዱ ይፈጽመልኩም ተስፋ ትንሣኤዊ ይሃብኩም ድምፂ ተሓጓሱ የስምዕኹም ብሳህሉን ብምሕረትን ይኽደንኩም ንደቀ መዛሙርቱ ብጸጋ ከም ዝበጽሖም ንዓኻትኩም ብመጎሲ ይብጽሓኹም ኣብ ሓጢኣት ከይትወድቁ ይደግፍኩም ኣብ ሓዘን የጽንዕኹም ኣብ ድኻም የበርትዕኹም ንዓኻትኩም ንምግልጋል ውፉይ ዝኾንኩ ንዓይ ይሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ዝተማሕፀኑ ኣሕዋትና ጎይታና ብደስታ ብዝመጸሉ ሰዓት ምሳኻትኩም ይጸንብሮም ኣብ የማኑ የቁምኩም ኣብ ናይ ተሓጓስ ቤቱ የእትኹም ንዘለዓለም ዓለም ምእንቲ ስጋኡን ደሙን ናይ ክርስቶስ ይኹን ኣሜን እነሆም በኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር ገንሸል ምእንታና መከራ ተቐቢሉ ካብ ኣሮት ሓጢኣት ሓር ኣውፂና ካብ ኢድ ሰይጣን መንዚዕውን በቲ ክቡር ደሙን መድሓኒ ዝኾነ መስቀሉን ፈዊስና ኦ ጎይታ ድኻምናን ጸሎትናን ተቐበለልና ንሓይሊ ጸላኢና ዲያብሎስ ብእግርና ከም እንረግጽ ግበረና እቲ ወትሩ ዝጻባኣና ክፉእ መጻወድያታቱ ኣርሕቐልና ነዛ ሰሙን እዚኣ ከዓ ብሰላምን ብሓድነትን ብፍቕርን ብድሓን ኣፈጽመና ብናይ እግዝእትነ ማርያም ጸሎትን ብናይ ቅዱሳን ሰማዕታትን ኣማላድነትን ቅድስ ብርሃን ትንሣኤኻ ብፍስሓን ብደስታን ኣርእየና ኣሜን 12 ኣቡነ ዘበሰማያት 41 ችርያ ላይሶን ንበል Asergo was massacred.
ብዕለት ረቡዕ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና ናይ ሰማያት ሰራዊት ኩሎም ንስኺ ብፅቲ ኢኺ ይብሉ ኣብ ልዕሊ ምድሪ ዘላ ካልኣይቲ ሰማይ ምብራቃዊት ኣፍ ደገ ድንግል ማርያም እያ ፍሉይ መርዓዊ ዘለዋ ንጽህቲ ቤት ከብካብ ኢኺ እግዚኣብሔር ኣብ ሰማይ ኮይኑ ጠመተሞ ከማኸ ዝበለት ኣይረኸበን ስለዚ ንሓደ ወዱ ለኣኸሞ ካባኺ ሰብ ኮነ ቅድስቲ ድንግል ለምንልና ኦ እግዝእትነ ማርያም ወላዲት ኣምላኽ ኩሎም ወለዶ ንዓኺ ንበይንኺ የመስግኑኺ ኦ ሃገረ እግዚኣብሔር ነቢያት ዓብይን ዘደንቕ ትንቢት ተነበየልኩ ንስኺ ነቶም ሕጉሳት ጻድቃን መሕደሪት ኮንኪዮም ኢኺ ኩሎም ነገሳት ምድሪ ከዓ ብብርሃንኪ ይመላለሱ ኣሕዛብ እውን ብብርሃንኪ ይኸዱ ኦ ማርያም ኩሉ ትውልዲ የመስግኑኺ
ነተ ካባኽቲ ተወልደ ድማ የመስግኑሉን የኽብርዎን እዮም። ቅድስት ድንግል ለምንልና ዝናብ ዘለዎ ማይ ክስተረኽ ሓቂ ናንስኺ ኢኺ እግዚኣብሔር ኣብ ናይ ሓደ ወዱ ምልክት ገበረኪ መንፈስ ቅዱስ ኣባኺ ሓደረ ሓይሊ ልዑል ከዓ ጸለኪ ኦ ማርያም ዘለኣለም ነባሪ ዝኾነ ቃል ወልዳ ብሓቂ ተወሊድኪ ንሱ ከዓ መጺኡ ካብ ሓጢኣትና ዘድሓነና እዩ። ኦ ገብርኤል መልኣኽ ኣብሳሪ ሓጎስ ብሩህ ገጽ ንዓኻ ዝተዋህበ ክብሪ ዓብዪ እዩ። ናባና ዝመጸ ልደት ጐይታ ነገርካና ንቅድስት ድንግል ማርያም ድማ ኦ ምልዕተ ጸጋ እግዚኣብሔር ምሳኺ እዩ እሞ ደስ ይበልክ እናበልካ ብንጽህና ከም እትጠንስ ኣብሰርካያ ቅድስት ድንግል ለምንልና። ጸጋ ዝረኸብኪ መንፈስ ቅዱስ ኣባኺ ሓየረ ሓይሊ ልዕልዩ ከዓ ኣጽለልኪ ኦ ማርያም ብሓቂ ንኹሉ ዓለም መድሓኒ ዝኾነ ቅዱስ ወለድክልና መጺኡ ከዓ ኣድሒኑና እዩ። ቅድስት ድንግል ለምንልና። Our tongue this day praises the work of the Virgin. We praise Mary, the God-bearer, because our Lord and Redeemer Jesus Christ was born of her in the city of David. Come, O all ye nations, and let us ascribe blessing unto Mary, for she is at once mother and virgin. Rejoice, O pure Virgin, in whom there is no blemish, to whom came the word of the Father, who was incarnate of her. Rejoice, O vessel unblemished, perfect and spotless woman. Rejoice thou, O garden endowed with reason, thou abode of Christ, who became the second Adam because of the first Adam, the man. Rejoice thou, O woman who borest the only begotten, who, having gone forth from the blossom of his father, suffered no change. Rejoice, O thou pure bride chamber, who art adored with all the beauty of praise. He came and was not consumed by the fire of the Godhead. Rejoice thou, O mother and maid virgin, thou second heaven, who didst carry in thy body him who borne aloft by the cherubim and the seraphim. And because of this we rejoice, and we sing with the holy angels with joy and gladness, and we say, Glory to God in heavens, and peace upon earth, his good will to men. For he unto whom belong glory and praise forever and ever is well pleased with thee. Amen all. ቅድስት ድንግል ለምንልና። ቅድስት ድንግል ለምንልና። The glory of Mary is greater than that of all the saints, for she was worthy to receive the word of the Father. Him who maketh the angels to be afraid, him whom the watching angels in heaven praise, did Mary the Virgin carry in her womb. She is greater than the cherubim and superior to the seraphim, for she was the ark of one of the Holy Trinity. She is Jerusalem, the city of the prophets, and she is the habitation of the joy of all the saints. On the people who sat in the darkness and the shadow of death hath a great light arisen. God, who resisted in his holiness, became incarnate of a virgin for our salvation. Come ye and look upon this marvelous thing, and sing ye his song because of the mystery that hath been revealed unto us. For he who was became a man, the word mingled, he who had no beginning, a beginning for himself, and he who had no days to himself days, and he who cannot be known became revealed, and he who was invisible showed himself. The Son of the living God became a man indeed, Jesus Christ, yesterday, today, and forever. One nature, him do we worship and praise all. ቅድስት ድንግል ለምንልና። ቅድስት ድንግል ለምንልና። Ezekiel the prophet testified concerning her and said,
I see a sealed door in the east, sealed with a great and wonderful seal, and no one can save the God of the mighty ones hath gone in through it. He went in and came out. ቅድስት ድንግል ለምንልና ቅድስት ድንግል ለምንልና አዳም This door is the virgin who brought forth for us the Redeemer. She brought him forth, and she remained in her virginity after she had brought him forth. Blessed is the fruit of the womb, O God, bearer who came and delivered us out of the hands of the enemy who was merciless. Complete art thou and blessed. Thou hast found grace with the King of glory. The God is true. Majesty and glory belong to three more than to all who dwells upon the earth. The world of the Father came and was incarnated of three and walked about with men. For he is compassionate and a lover of men. He delivered our souls by his holy coming. ቅድስት ድንግል ለምንልና ቅድስት ድንግል ለምንልና ብዕለት ሐሙስ ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና እታ ሙሴ ባልሃልታ ሓዊ ተኸቢባ ከላ ጨናፍራ ከዓ ዘይትቃጸል ኣብ በረኻ ዝረኣያ ኦም ከልዓው ንድንግል ማርያም ትመስል ካብኣ ብዘይርክሰት ቃል ኣብ ሰብ ኮነ ናይ መለኮት ሃልሃልታ ድማ ንድንግል ኣይቃጸላን ምስ ወለደቶ ብድንግልናኣ ትረኽበት ብመለኮቱ ሙሉእ ከሎ ከዓ ፍጹም ሰብ ኮነ ንሱ እቲ ሓቀኛ ኣምላኽ መጺኡ ኣድሓነና ቅድስቲ ድንግል ማርያም ለምንልና ቅድስት ድንግል ለምንልና ኦ እግዝእትነ ማርያም ኣደ ኣምላኽ ነዕብየክን ነኽብረክን ኣሎና እሞ በረኸትኪ ኣብ ልዕሊ ኩሉ ድንግል ማርያም ወላዲተ ኣምላኽ ናይ ኩልና መመኪሒት ሓበን እያ እቲ ቀደም ኣብ ባህሪን ወለድና ተፈሪዱ ዝነበረ መርገም ብኣኣ ተሳዒሩ እዩ እታ ሰበይቲ ብዝገበረቶ ዓመፅ ካብ ዝተኸልከለት ፍረ እሞ ብልዖት በዚ ምክንያት እዚ ድማ ብሄዋን ኣብ ኣፍ ደገ ገነት ተዓፅኡ ብድንግል ማርያም ግና ከም ብሓድሽ ተኸፈተልና ከም ዕፅ ሂወት ከዓ ክንበልዕ ዓደለና ንሱ ከዓ ናይ ጎይታ ኢየሱስ ክርስቶስ ቅዱስ ስጉን ክቡርን ደሙ እዩ ምእንቲ ፍቅርና ከዓ መጺኡ ኣድሓነና ነዚ ዝነገረና ዘደንቕ ምስጢር ክፈልጥ ዝኽእል ኣእምሮ ሳየና እዩ ኣየናይ ልቢ ኣየናይ ልሳን ወይ ኣየናይ እዝኒ ኸ እዩ እግዚኣብሔር መፍቀር ሰብ እዩ ንሱ ሓደ በይኑ ናይ ኣብ ቃል ብመለኮቱ ብዘይጉድለት ቅድሚ ዓለም ዝነበረ ኣምላኽ እዩ ንሱ እቲ ነብኡ ሓደ ወዱ ዝኾነ ካብ ሓደ ኣቦኡ መጺኡ ካብ ቅድስቲ ድንግል ማርያም ሰብ ኮነ ምስ ወለደቶ ድማ ማህተም ድንግልና ኣይተለወጠን ስለዚ ንሳ ወላዲት ኣምላኽ ከም ዝኾነ ተረጋገጸ ጋህዲ ከዓ ኮነ ናይ እግዚአብሔር ሃብቲ ጥበብስ ክንደይ ይረቅቕን ክንደይ የደንቕን እዩ እታ ብጻዕርን ብሕማምን ብሓዘን ልብን ክትውለድ ዝተፈረደት ከርሲ ምንጪ ማይ ህይወት እምበር ኮነት ካብ ወገናት ደቂ ኣዳም ከዓ መርገም ዝስዕር ብዘይ ዘርኢ ሰብኣይ ወለደት ስለዚ ኦ መፍቀር ሰብ ምስጋና ንዓኻ ይኹን እናበልና ንመስግኖ ንሱ ህያዋይን መድሓን ነፍሳትን እዩ ቅድስት ድንግል ለምንልና ቅድስት ድንግል ለምንልና ሳልሳይ ብዘይ ዘርኢ ኣምላኽ ዝወለደቶ ድንግል ሓይሊ ከርሳ ከመይ ዝበለ ዘደንቕን እፁብን እዩ እቲ ንዮሴፍ ዝተገልጸሉ መልኣኽ ከምዘይ እናበለ መስከረ እቲ ካብኣ ዝውለድ ቃል እግዚኣብሔር ብግብሪ መንፈስ ቅዱስ እዩ ብዘይ ምልዋጥ ከዓ ሰብ ኮነ ድርብ ሓጎስ ብዝኾነ ጎይታ ድንግል ማርያም ወለደቶ ወዲ ክትወልዲ ኢኺ ስሙ ከዓ ኣማኒኤል ክበሃል እዩ ትርጉሙ እግዚኣብሔር ምሳና እዩ በላ መሊሱ እውን ንህዝቡ ካብ ሓጢኣቶም ከድሕኖም እዩ እሞ ኢየሱስ ክበሃል እዩ በላ ብሓይሉ ከድሕነና ሓጢኣትና ክሓድገልና እዩ ንሱ እቲ ሰብ ዝኾነ ብርግፅ ኣምላኽ ከም ዝኾነ እውን ፈሊጥናዮ ኢና እሞ ንዘለኣለም ምስጋና ንዑ ይኹን ኣብየት እዚ ካብ ቅድስቲ ድንግል ማርያም ናይ ኣምላኽ ልደት ከመይ ዝበለ ኣደናቕ ነገር እዩ ነቲ ቃል ክትጾሮ ክእለት ንልደቱ ዘርኢ ምክንያት ኣይኮኖን ብምላዱ ከዓ ማህተም ድንግልና ኣይተለወጠን ካብ ኣብ ብዘይ ድኻም ቃል ወፀ ካብ ድንግል ከዓ ብዘይ ሕማም ተወልደ ንዕኡ ሰብኣ ሰገል ሰገድሉ ኣምላኽ ስለ ዝኾነ ዕጣን ኣምፅሉ
ንጉስ ስለ ዝኾነ ከዓ ወርቂ ኣምፅእሉ ንዕለተ ሞቱ ዝወሃቦ እውን ከርቤ ኣምፅእሉ መሕወይ ዝኾነ ጎይታ ምእንታና ዝኩሉ ተቐበለ ንሱ ሓደ በይኑ ሕያዋይ መፍቀር ሰብ እዩ ቅድስቲ ድንግል ለምንልና ቅድስት ድንግል ለምንልና ብዙሕ ዝኾን ይኸውን እግዚአብሔር ካብ ጎድኒ ኣዳም ሓደ ኣንጽሄ ንሄዋን ፈጠረ ካብኣቶም ከዓኒ ኩላቶም ደቂ ሰባት ገበረ ቃል እግዚአብሔር ከዓኒ ተባህለ ምክንያት ከም ምእንትዚ ናይ ፍቅር ናይ ፍቅር ወዳ ከተማልደልና ኩሉ ግዜ ናብኣ ንለምን ንሳ ንኩላቶም ቅዱሳን ሊቀ ጳጳሳትን ህያዋንን እያ ነቲ ክጽበዮ ዝጸንሐ ጎይታ ኣምፂኡልና እዩ ነቶም ምእንቲ ምእታው ዝኣተው ነቢያት ኣምፂኣትሎም እያ ነቶም ኣብ ኩሉ ዓለም ብስሙ ዝሰብኩ ሃዋርያትን መሊኣትሎም እያ ምእንትኡ ዝተጋደሉ ሰማዕታትን ምእማናን እውን ካብኣ ተረኺብሎም እዩ ኢየሱስ ክርስቶስ ሃብቱ ጸጋ ጥበብን ኣይፍለጥን ኣይምርመርን እዩ እሞ ካብ ህያውነት ይቕረ ንለምን መጺኡ ከዓኒ ኣድሒኑና እዩ እሞ ቅድስቲ ድንግል ለምንል ቅድስት ድንግል ለምንልና እግዚኣብሔር ንዳዊት ካብ ፍረ ከርስኻ ኣብ ዙፋንካ ከቐምጠልካ እየ ኢሉ ብሓቂ መሓለሉ ኣይጠዓስን ከዓ እዩ ዳዊት እቲ ጻድቅ ከዓ ክርስቶስ ብስጋ ካብ ዘርኡ ከም ዝውለድ ኣሚኑ ምስ ተቐበሎ ንቓል እግዚኣብሔር ምሕደሪ መመስገኒ ዝኸውን ቦታ ክደዲ ጀመረ ነዚ ከዓ ብዓብዪ ትግሃት ፈጸሙ ብድሕሪ እዚ ብመንፈስ ተገሊጹሉ እንሆ ኣብ ኤፍራታ ኣብ ማሕደር ኣምላክ ያዕቆብ ክበኪ ሰማዕናዮ ኢሉ ጨርሐ ንሳ ከዓ ኣማኒኤል ንድሕነትና ብስጋ ኣብኣ ክውለድ ዝመረፀ ቦታ ቤተልሔም እያ ካልእ ሓደ ካብ ነቢያት ሚክያስ ከዓ ኣንቲ ቤተልሔም ምድሪ ኤፍራታ ካብ ነገስታት ይሁዳ ኣይትንእስን ኢኺ ንህዝበይ እስራኤል ዝወሰኽዮ ንጉስ ካባኺ ክወፅ እዩ በላ እዚ ናይ ክልቲኦም ትንቢት ብሓደ መንፈስ ከምዚ ኢሎም ብዛዕባ ክርስቶስ ምንባዮም ከመይ ዝበለ ደናቂ ነገር እዩ ንዕኡ ምስ ሕያዋይ ኣቦኡን መንፈስ ቅዱስን ካብ ሕጂ ክሳብ ንዘለኣለም ምስጋና ይኹኖ ቅድስቲ ድንግል ለምነልና ቅድስት ድንግል ለምንልና ንእስራኤል ዝነገሰ ንጉስ ዳዊት ጸላእቱ ኣብ ቤተልሔም ጸላእቱ ኣብ ልዕሊኡ ምስ ተንስኡ ካብ ዒላ ቤተልሔም ማይ ክሰቲ ደለየ ካብቶም ሰራዊቱ ኣሕልቕ ዝኾኑ ድማ ቀልጢፎም ሲኦም ኣብቲ ከተማ ጸላእቶም ተዋጊኦም ካብቲ ክሰትዮ ዝደለየ ማይ ኣምጽእሉ ንሱ እቲ ጻድቕ ዳዊት ግና ነቶም ሰራዊቱ ምእንቱ ክብሉ ጨኪኖም ነብሶም ንሞት ኣሕሊፎም ከም ዝሃቡ ምስ ረኣየ ነቲ ማይ ከዓቦ ካብኡ እውን ኣይሰተየን እዚ ከዓ ንዘለኣለም ጽድቂ ኮይኑ ተቖፀረሉ ሰማዕትነት እውን ናይዚ ዓለም ጣዕሚ ብሓቂ ንዓቕዎ ምእንቲ እግዚኣብሔር ኢሎም ከዓ ደሞም ኣፍሰሱ መንግስቲ ሰማያት ክረኽቡ ኢሎም ድማ ኦ ጎይታ ከም ምሕረትካ ይቕረበለልና እናበሉ መሪ ሞት ተዓገሱ ቅድስት ድንግል ለምንልና ቅድስት ድንግል ለምንልና ካብ ቅድስቲ ድንግል ስጋ ስላሴ ሓደ ኣካል መህደሪት ውርደትና ርእዩ ሓደ ጠሚቱን ካብ ሰማያት መጺኡ ኣብ ከርሲ ድንግል ሓደረ ብዘይካ እቲ ሓደ ሓያል ጎይታ ናብ ሓጢኣት ንበይኑ ከዓ ከማና ፍጹም ሰብ ኮነ
ከምቲ ነቢያት ክውለድ እዩ እናበሉ ዝተነበይዎ ኣብ ቤተልሔም ተወለደ። ተወሊዱ ድማ ኣድሓነናን ተበጀወናን ህዝቢ ድማ ገበረና። ኦ ቅድስቲ ድንግል ለምንልና። ቅድስት ድንግል ለምንልና። ሃሌ ሃሌ ሃሌሉያ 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 አርዑተ መስቀሉ ጾረ አርዑተ መስቀሉ ጾረ አርዑተ መስቀሉ ጾረ አርዑተ መስቀሉ ጾረ ኢስራኤል ከመድያነ ይቤዙ ከመክያነ ይቤዙ እግዚኦ ነገብረ ነገብረ ሃሌ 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 ሃሌሉያ ሃሌ ሃሌሉያ አርዑተ መስቀሉ ጾረ አርዑተ መስቀሉ ጾረ ኢስራኤል ከመድያነ ይቤዙ እግዚኦ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ኃይል ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኃይልየ ወፀወንየ ውእቱ ኮንከኒ ረዳኢ አቡነ ዘበሰማያት
ይትቀደስ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም እድግለ አበሳነ ወጌጋየነ አሜነኒ ንህድግ ለዛብሰ እግዚኦ ውስተ መንሱት ወባእ አላድህነነ ኩሉ መዚአከ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘ እስከ ለዓለመ ኃይል አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወሰወነ ውእቱ እስመ ኮንከኒ ረዳእየ እብል ባኮት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ከመ በሰማይ ማሁ በምድር
አላ አድነነ ልሃነ ኩሉ ኩሉ እስመዚአከ መንግስት ኃይል ወስብሐት ለዓለመ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኃይልየ ወፀወንየ ውእቱ ኮንከኒ ረዳኢ አቡነ ዘበሰማያት ትምጻእ መንግሥትከ ወይኩን ፈቃድከ በሰማይ ከማሁ ሲሳየነ ዘለለ ዕለትነ ሀበነ አብሳነ ወጌጋየ ከመ ንሕነኒ ንህድግ ዛበሰል እግዚኦ ውስተ መንሱት አላድህነነ እንኩሉ እስመ ዚአከ ይእቲ
መንግስት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት እስከ ለዓለመ ኃይል ክብር ወስብሐት እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት እስከ ለዓለመ ኢሳየነ ዘለለ ዕለትነ ሀበነ ዮም ድግለነ ወጌጋየ አበሳነ ወጌጋየነ ገመንነኒ ንግድ ዛበሰለ ኢዳበራ ሰመንሱት ሰመንሱት አላድነነ አላድነነ እምኩሉ እስመ ዚአከ እስመ ይእቲ መንግሥት ኃይል ወስብሐት ለዓለመ ወስብሐት ለዓለመ ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ
እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኃይልየ ወሰወንየ ውእቱ ኮንከኒ ረዳእ እብል ባኮቴ አቡነ ዘበሰማያት ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ ድግለ አበሳነ ወጌጋየ መዲናኔ ንሂድ እዛብሰለ ኢታባ ውስተ መንሱት አላድህነነ ወባልሃ እምኩሉ እኩይ ዚአከ ይእቲ መንግሥት ኃይል ስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም እስመ ኮንከኒ ረዳእ አቡነ ዘበሰማያት ይትቀደስ ስምከ
እምጻእ መንግሥትከ ፈቃደ በሰማይ ከማሁ ሲሳየነ ዘለለ ዕለትነ አሐረነ ህድግ አበሳነ ወጌጋየነ ከመንሕነኒ ንህድግ ለተአበሰለን ኢታብአ እግዚኦ ውስተ መንሱት አላድህነነ ወቃልሃን እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ አምላክ ይደሉ ክብር ወስብሐት ወእዘዝ እስከ ለዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም ለእዘዞ ይደሉ ክብር ወስብሐት ወእዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም ይደሉ ክብር ወስብሐት ወእዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ለምቅናኖ ይደሉ ክብር ወስብሐት ወእዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም
ይደሉ ክብር ወስብሐት ወእዘዝ ለመስቀሉ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለመስቀሉ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለሕማሙ ይደሉ ክብር ወስብሐት ወእዘዝ ይደሉ ክብር ወስብሐት ወእዘዝ እስከ ለዓለመ ለከ ይደሉ ኃይል ወለከ ይደሉ ስብሐት ወለከ
ይረዱ አኮቴት ኦክሲ ኢየሱስ ክርስቶስ ለዓለመ ዓለም ለከ ይረዱ ኃይል ወለከ ይረዱ ስብሐት ወለከ ይረዱ አኮቴት ኦክሲ ኢየሱስ ክርስቶስ ለዓለመ ዓለም ይረዱ ኃይል ወለከ ይረዱ ስብሐት ወለከ ይረዱ አኮቴት ኦክሲ ኢየሱስ ክርስቶስ ለዓለመ ዓለም ኦሪት ዘፍጥረት ምዕራፍ 48 ካብ ቁፅሪ 1 ክሳብ 19 ኮነ ድማ ድሕሪ ዝነገር ዝን ዮሴፍ እንሆ ኣቦኻ ሓሚሙ በልዎ ንሱ ኸዓ ንኽልቲኦም ደቁ ንምናስየን ኤፍሬምን ምስ ወሰዶም ንያዕቆብ ድማ እንሆ ወድኻ ዮሴፍ መጺልካ ኢሎም ነገርዎ እስራኤል ከዓ ተጋዲሉ ኣብ ዓራት ኮፍ በለ ያዕቆብ ድማ ንዮሴፍ በሎ እቲ ኩሉ ዝኽእል ኣምላኽ ኣብሉ ኣብ ምድሪ ከነዓን ተራእየኒ ባረኸኒ ከዓ እንሆ ኣነ ከፍርየካን ከብዝሓካን ንብዙሕ ህዝብታት ከዓ ክገብረካን እየ ብድሕሪኻ ድማ እዛ ምድሪ እዚኣ ንዘርእኻ ርስትን ዘለኣለም ገይረ ክህቦ እየ በለኒ ሕጂ ከዓ እቶም ኣነ ናባኻ ናብ ግብፂ ከይመጻኹኻ ኣብ ምድሪ ግብፂ ተወልዱልካ ክልቲኦም ደቅኻ ናተይ እዮም ኤፍሬምን ምናስየን ከም ሮብየልን ስምዖንን ናተይ ክኾኑ እዮም ብድሕሪኦም እትወልዶም ውልድካ ከዓ ንዓኻ ይኹኑ ኣብ ትርስቶም ብስም ኣሕዋቶም ይሰመዩ ኣነ ድማ ካብ ጳዳን ምስ መጻኹ ኣብ ምድሪ ከነዓን ንኤፍራታ ቁርብ ምስ ተረፈትኒ ኣብ መገዲ ከለኹ ራህየል ሞተትኒ ኣብ መገዲ ኤፍራታ ከዓ ንሳ ቤተልሔም ኣብኡ ቀበርክዋ እስራኤል ድማ ንደቂ ዮሴፍ ርእዩ እዚኣቶም እንታወት እዮም በለ ዮሴፍ ከዓ ነብኡ እዚኣቶም ኣምላኽ ኣብዚ ዝሃበኒ ደቀ እዮም በሎ ንሱ ድማ ክምርቆምሲ በጃኻ ናባይ ኣቕርቦም በለ ኣዒንቲ እስራኤል ከዓ ካብ እርግና ተላዕለ ለቂተን ነበራ እሞ ክርኢ ኣይከኣለን ናብኡ ድማ ቅረቦም ንሱ ከዓ ሰዓሞም ሓቂፉውን እስራኤል ድማ ንዮሴፍ ገጽካ ርኢ ኢለይ ኣይሓሰብኩን ነይረ ኣምላክ ከዓ እንሆ ንዘርእኻ ድማ ኣርእየኒ በሎ ዮሴፍ ከዓ ካብ ኣብራኹ ኣግልስ ኣቢልዎ ብገጹ ናብ ምድሪ ሰገደ ዮሴፍ ድማ ንኽልቲኦም ወሲዱ ንኤፍሬም ብየማኑ ናብ ጸጋሙ እስራኤል ንየማን ንምናስየ ከዓ ብጸጋሙ ናብ የማን እስራኤል ገይሩ ናብኡ ቅረቦም እስራኤል ድማ ምናስየ በኹሪ ነበረ እሞ ኣእዳው ኣመሓላሊፉ የማነይቲ ኢዱ ዘርጊሑ ኣብ ርእሲ ኤፍሬም ንሱ ከዓ እቲ ንእሽቶ ጸጋመይቲ ኢዱ ድማ ኣብ ርእሲ ምናስየ ነበረ ንዮሴፍ ከዓ እቲ ኣቦታተይ ኣብርሃምን ይስሐቅን ኣብ ቅድሚኡ ተመላለሱ ኣምላኽ እቲ ካብ ዝውለድ ጀሚሩ ክሳዕ እዛ መዓልቲ እዚኣ ዝመገበኒ ኣምላኽ እቲ ካብ ኩሉ ክፉእ ዘድሓነኒ መልኣኽ ንሱ ነዞም ደቂ እዚኦም ይባርኽ ስመይን ስም ኣቦታተይ ኣብርሃምን ይስሐቅን ኣባታቶም ይጸዋዕ ኣብ ማእኸል ምድሪ ንምብዛሕ ድማ ይሰስኑ ዮሴፍ ከዓ ኣቦኡ የማነይቲ ኢዱ ኣብ ርእሲ ኤፍሬም ከም ዘንበረ ምስ ረኣየ ጓሃየ እሞ ካብ ርእሲ ኤፍሬም ኣልዒሉ ናብ ርእሲ ምናስየ ክሕልፋ ደልዩ ንኢድ ኣቦኡ ሓዛ ዮሴፍ ድማ ነቦኡ ኣቦየ ከምኡ ይኮነን እቲ በኹሪ እዚ እዩ እሞ የማነይትኻ ኣብ ርእሱ ኣንብር በሎ ኣቦኡ ግና ኣበየ ፈሊጠ ወደይ ፈሊጠ ኣለኹ ንሱ ድማ ህዝቢ ክኸውን እዩ ንሱ ድማ ዓብዪ ክኸውን እዩ እቲ ንእሽቶ ሓዊ ግና ካብኡ ክዓቢ እዩ ዘርኡ እውን ብዙሕ ህዝብታት ክኸውን እዩ ድማ በሎ ትንቢት ኢሳያስ ዝተነብዮ ትንቢት በረኸቱ ምስ ኩሉና ንዘለኣለም ይኹን ኣሜን እዚ ብክዳውንቱ ዘጌፀ ብሓይሊ ጉልበቱ ዝሸነደ ኣብ ኤዶም ኣብ ቦፅራ ግጃም ለቢሱ ዝመጽእ መን እዩ ኣነ እየ እቲ ብጽድቂ ዝዛረብ ንምድሓን ስልጡን ስለምንታይ ክዳንካ ቂሐ ስለምንታይ ከኣልባስካ ነቲ ናይ ርጋጽ ዘቢብ መሰለ መዓልቲ ምፍዳይ ሕነ ኣብ ልበይ ነይራ ዓመት እቶም
ብጀዋተይ ከዓ መጺያ እያ እሞ ኣነ በይነይ ነቲ መጽሞቒ ዘቢብ ረገጽክዎ። ካብ ህዝብታት ሓደ እኳ ምሳይ ኣይነበረን። ብኹራይ ረገጽክዎ፣ ብነድረይ ድማ ጨፍለቕክዎ። ደሞም ኣብ ክዳውንተይ ተናጠረ፣ ብዘሎ ኣልባሰይ ከዓ ጸየቕኩ። ግልጽ በልኩ፣ ሓጋዚ ከዓ ኣይነበረንን። ዝድግፈኒ ስለ ዘይተረኽበ ከዓ ተዓነድኩ። ሽዑ ቅልጽመይ ኣድሕነኒ፣ ነድረይ ከዓ ደግፈኒ። ብኹራይ ንህዝብታት ረገጽክዎም፣ ብነድረይ ድማ ኣሰርክዎም። ደሞም ከዓ ኣብ ምድሪ ኸዐኹ። ኣነ ከምቲ እግዚኣብሔር ዝገበረልና ኩሉ ሰናይ ግብርን ከምቲ ንቤት እስራኤል ዝገበረላ ዓብዪ ግብርን ከም መጠን ምሕረቱን ዕቤት ለውሃትን እናዘከርኩ ሰናይ ግብሪ እግዚኣብሔርን ውዳሲኡን ክነግር እየ። ብሓቂ ህዝበይ ዘይጸልሙ ደቂ እዮም በለ እሞ መድኃኒኦም ኮነ። ኣብ ኩሉ ጸበቦኦም ጸበቦ፣ መልኣኽ ገጹ ድማ ኣድሓኖም። ብፍቕሩን ብለውሃትን ተበጀዎም። ብዝሓለፈ ዘመናት ኩሉ ጊዜ ሓንገሮምን ሓዘሎምን። ንሳቶም ግና ዓለዉ፣ ንቅዱስ መንፈሱ ከዓ ኣጓሃዩ። ስለዚ ጸላኢኦም ኮነ፣ ባዕሉ እውን ተዋግኦም። ሽዑ ንሱ ንዘመን ቀደምን ሙሴን ንህዝቡን ዘከረ። እቲ ምሳቶም ጓሶት መጋሲኡ ካብ ባሕሪ ዘውፅኦም ኣበይ ኣሎ? እቲ ንቅዱስ መንፈሱ ኣብ ውሽጦም ዘሕደረ ኣበይ ኣሎ? እቲ ንኽቡር ቁልጽሙ ኣብ የማን ሙሴ ዘሕለፈ፣ እቲ ንርስቱ ዘለዓለማዊ ስም እንትኽገብር ኣብ ቅድሚኦም ማያት ዝኸፈለ፣ እቲ ኸም ፈረስ ኣብ በረኻ ከይተዓንቀፈ ኣብ መዓሙቕ ዝመርሖም ኣበይ ኣሎ? ከብቲ ናብቲ ለስ ከም ዝወርዳ ከምኡ መንፈስ እግዚኣብሔር ናብ ዕረፍቲ ኣብጽሖም። ንርእስኻ ክቡር ስም ክትገብርሲ ንህዝብኻ ከምኡ ጌርካ መራሕካዮም። ካብ ሰማይ ኣመንጽር፣ ካብቲ ማሕደር ቅድስናኻን ግርማኻን ከኣጠምት። ጸዓትካን ስልጡን ግብርኻን ከኣጠምት። ጸዓትካን ስልጡን ግብርኻን ኣበይ ኣሎ? ርኅራሄ ልብኻ ምሕረትካን ካበይ ተኸልከለ? ንስኻ ደኣ ኢኻ ኣቦና። ኣብርሃም ኣይፈልጠናን፣ እስራኤል ድማ ኣየሌሌናን እዩ እሞ ዎ እግዚኣብሔር ንስኻ ኢኻ ኣቦና። ስምካ ካብ ዘለዓለም ተበጃዊና እዩ። ዎ እግዚኣብሔር ካብ መገድኻ ክንዝንብል ከይንፈርሃካ ድማ ልብና ኸተርር ዝሓደግካና ስለምንታይ ኢኻ? ስለ ባሮትካ ስለ ነገድ ርስትኻን ኢልካ ተመለስ። ነቲ ቅዱስ ህዝብኻ ንሓፂር ዘመን ጥራይ ተረሰየ። ጸላእትና ንመቕደስካ ረገጽዎ። ከምቶም ኣብ ጥንቲ ዘይመለኽካዮም፣ ከምቶም ብስምካ ዘይትሰምዩ ኮይና ኣለና። ምንሞ ክህብ ንሰማያት ጨንዲሕካ እንተ ትወርድ፣ ኣኽራን ኣብ ቅድሜኻ ነነይ ምበሉ። ሓዊ ንቐሸም ከም ዘንድዶ፣ ሓዊውን ንዋይ ከም ዘፍልሖ። ስምካ ኣብ ጸላእትኻ ምእንቲ ኸተፍልጥ፣ ኣሕዛብ ከዓ ኣብ ቅድሜኻ ራዕራዕ ክብሉስ ዘይተጸበናዮ ዘገርም ግብሪ ምስ ገበርካ ወረድካ። ኣኽራን ድማ ኣብ ቅድሜኻ ነነይ በሉ። ነቶም ዝጽበይዎ ከምቲ ንስኻ ዝገበርካሎም ዝገብር ካልእ ኣምላኽ ኣብ ጥንቲ ኣይተሰምዐን፣ ኣብ እዝኒ ኣይተዘነየን፣ ዓይኒ እውን ከቶ ኣይረአዮቶን። ትርጓሜ ትንቢተ ኢሳይያስ ነቢይ መኑ ዝንቱ እስከ ሃበ ይብል ይሴፈው ሳህልከ ይቤ መተርጉም ይቤ መኑ ዝንቱ ዘወፃ እምኤዶም ዘንተ ይቤ ነቢይ በእንተ እግዚአብሔር እግዚእነ ኢየሱስ ክርስቶስ ሎቱ ስብሐት እስመ ኤዶም
እምአድያመ ገሊላ ወእመሰ አይሁድ ኮኑ ይቤሉ እስመ ውእቱ እምገሊላ አኮኑ ይብሉ በበይናቲሆሙ በእንተ ቅንዓት ህሱ ውስተ መጻሕፍት ከመ ኢይትነሣ ነቢይ እምገሊላ ወተርገሙዎ ካዕበ በእንተ ኤዶም ሀበ ሰማይ ከመ ቃለ ዳዊት ነቢይ መኑ ወስደኒ ሀገረ ጥቅ ወመኑ ይመርሃኒ እስከ ኤዶምያስ እስመ ክልኤሆን ቃላት ይትመየጣ በትንቢት ሀበ እግዚእነ የክርስቶስ ይቤ ወአልባሲሁን ይቀይህ ዘእምባሶር ከሰተ እግዚአብሔር በነቢይ ዘይከውን ጊዜ ሕማማቲሁ ማህየውያት አመ አልበስዎ ሐራ ሄሮስ ወጲላጦስ ልብሰ ሜላት ቀይሃ ወተሳለቁ በቱ ወተወከፈ እግዚእነ እምኔሆሙ በፈቃዱ ዝግተ በከመ ይፈጽም ትንቢተ ነቢያት ይቤ ሰናይ ከመዝ በልብሰቱ ከመዝ ካዕበ ይተረጎም ቺያሁ እግዚእ ኢየሱስ ክርስቶስ እስመ ውእቱ በአማን ተሰገወ በውእቱ በተሰግወቱ ይሴኒ እምኩሉ ለትውልደ ዘተወልደ እምአዳም ወከማሁ ይቤ ዳዊት ነቢይ ይሴኒ ለሃዩ ፈድፋደ እምኩሎሙ ወልደ እጓለ እመሕያው ይቤ ግሩም ወሃያል ይተረጎም ዘንተ ኃይለ መለኮቱ እንተ ትትረአይ ይቤ አንሰ እትዋቀስ በእንተ ጽድቅ ወፈትህ ለአድህኖ ይተረጎም ዘንተ እስመ እግዚእነ ኢየሱስ ክርስቶስ ሎቱ ስብሐት እስመ ይነግር ለአይሁድ ነገረ ጽድቅ ወይስሕብዎ ለሕግ ፍጽምት በከመ ይግበሩ ፈቃዶ ወይሁሩ በጽድቅ ወይፈቀደ ዝግተ ወይተወከፉ እምኔሁ በእንተ ዑረተ አልባቢሆሙ ወፈቃዳቲሆሙ ውሱናት ይቤ ወፈትህ ለአድህኖ ይተረጎም ዘንተ ከመ ፍትሕ ውስተ እደ እግዚአብሔር መድኃኒነ ክርስቶስ በከመ ይቤ ወንጌል ቅዱስ እስመ አበሰ ኢይኰንን ወኢመነሂ አላ ወሃቦ ለወልዱ ኩሎ ኩነኔሁ ከመ ኩሎ ያክብርዎ ለወልድ በከመ ያክብርዎ ለአብ ይቤ ወከድክምዎሙ ለአሕዛብ በመዓትየ ወከአውኩ ደሞሙ ውስተ ምድር ይተረጎም ዘንተ በከመ አብሃ ላዕለ አይሁድ በእንተ ጽውግናሁ እከየ ልቦነ በአልባቢሆም ወንጉሰ ሮም አጥወቆሙ ወቀተሎ በሰይፍ ወኮና ደማቲሆም ዲበ ምድር ከመ ማይ ይቤ እስመ በጽሐቶም ዕለተ ፍዳሆም ይተረጎም ዘንተ በከመ ውእቱ ተአገሶም ከመ ይትመየጡ ወይነሱ ወኢተመይጡ ወፈደዮሙ እንከ በውስተ ዛቲ ዓለም በዝንቱ መሪር ሞት ወበድሃሬት ኩነኔ ዘለዓለም ውእቱቼ በእንተ ክህደቶሙ በቱ ወህጸጸ ተመይጠቶሙ ለጽድቅ ይቤ ወመጽአት ዕለተ ቤዛ ይተረጎም ዘንተ ዕለተ ስቅለት እግዚእነ ኢየሱስ ክርስቶስ እስመ ኮነት መድኃኒተ ለአዳም ወለዘርኡ ወለዘመዱ በውእቱ ዕለት ይቤ ወርኢኩ ከመ አልቦ ዘይረድእ ወአእመርኩ ከመ አልቦ ዘይትወከፍ ይተረጎም ዘንተ ካዕበ ጊዜ ሕማማተ እግዚእነ እስመ ኩሎም ስንእዋን ኮኑ ላዕሌሁ ወአኮ ምስሌሁ እምቅድመ ውእቱ ጊዜ ኮኑ ይፈቱ ይስሙ እምኔሁ ቃሎ ይቤ አመ መከርኩ ወአእመርኩ ከመ አልቦ ዘይትወከፍ ይተረጎም ካዕበ ዘንተ በእንተ ኩሎም አርደይት እስመ ጎዩ ኩሎሙ ወአልቦ ዘተርፈ ወአሐዱሄ እምኔሁ ዘእንበለ ዮሐንስ ወአዘዞ በከመ ይሁር ውስተ መካኑ ከመ ይትፈጸም ቃለ ነቢያት በእንተዝ ይቤ እግዚእናሁ በጽሐ ሰዓት ወሰው በበጽሐ ትዘረው ኩልክሙ ለኩሉ አሃዱ አሃዱ እምኔክሙ ሀበ መካነ ወተሃድጉን ባሕቲትየ ወኢኮንኩ ባሕቲትየ እስመ አብ ምስሌ ውእቱ ይቤ ወአድኀነኒ መዝራዕትየ ይተረጎም ዘንተ ኃይሎ ለዕለተ መዝራዕቶ ጽንዕተ ኃይሎ ልዕልተ ወመዝራዕቶ ጽንዕተ ይቤ ዋይኮቶ ለእግዚአብሔር በእንተ ኩሉ ዘአሰየኒ ይተረጎም ዘንተ በእንተ ትንሣኤሁ ቅድስ እማእከለ ሙታን ወበእንተ ዘይቤ ዳዊት እስመ ኢተሃድጋ
ወኢትሃድጋ ውስተ ሲኦል ለነፍስየ ኢትሁቦ ለጻድቅከ ይርአይ ሙስና ወንስአሎ ለእግዚእነ ኢየሱስ ክርስቶስ ዘተሰቅለ በእንቲአነ መድኃኒነ በከመ ያርቅ እምኔነ መዓቶ ወይስሐል ላዕሌነ በምህረቱ ለቱ ስብሐት እስከ ለዓለመ ዓለም አሜን። ኢሳያስ ምዕራፍ 5 ካብ 10 ክሳብ 16 ነቢ ኢሳያስ ተነበየ ትንቢት በረኸቱ ምስ ኩልና ንዘለኣለም ይኹን ኣሜን። እግዚኣብሔር ጐይታ ሰራዊት ካብ 10 ጽምዲ ዘውዕላ ተኽልቲ ወይንስ ሓደ ባት ሓደ ሆመር ዘርኢ ከዓ ሓደ ኤፋ ጥራይ ክእቶ እዩ እሞ ብሓደ እቲ ብዙሕ ኣባይቲ ክዖኑ እዩ። እቲ ዓበይቲ ጽቡቕን እኳ ዘንብሮ ዘይብሉ ክኸውን እዩ ኢሉ ኣብ እዝነይ ተዛረበ። እቶም ንብርቱዕ መስተ ክስዕቡ ወጋሕታ አንጊሆም ዝትንስኡ ወይኒ ክሳዕ ዘርስኖም ድማ ኣዝዮም ዝሰትዩስ ወይለኦም። መሰንቆን ጭራን ከበሮን እምብልታን ወይንን ኣብ ድግሶም ኣሎ፣ ንተግባር እግዚኣብሔር ግና ኣየስተውዓልዎን። ነቲ እግሪ ኣእዳው ከዓ ኣይርእይዎን። ስለዚ እውን ህዝበይ ሰኣን ፍልጠት ተማረኹ። ክቡራቶም ብጥሜት ይሞቱ፣ ሰቦም ድማ ብጽምኢ ይነቕጹ ኣለዉ። ስለዚ ሲኦል ንትምኒታ ኣርሒባ ኣፋውን ብዘይ ልክዕ ሃሃቢላ ኣላ። ክብረቶም ብዝሒ ሰቦምን ጌጾምን እቲ ኣብኡ ባህ ዘብሎም ናብኣ ይወርድ ኣሎ። እቲ ማንም ሰብ ለጠቕ ክብል እቲ ምሩኢ ከዓ ክዋረድ እዩ። ኣዒንቲ ኩርዓት ድማ ክዋረድ እየን። እግዚኣብሔር ጐይታ ሰራዊት ግና ብፍርዲ ልዕል ይብል፣ እቲ ቅዱስ ኣምላኽ ድማ ብጽድቂ ይቕደስ። ትንቢተ ኢሳያስ ምዕራፍ 50 ካብ 4 ክሳብ 9 ነቢ ኢሳያስ ተነበዮ ትንቢት በረኸቱ ምስ ኩልና ንዘለኣለም ይኹን ኣሜን። ንድኹም ብቓል ገይረ ምጽናዕ ምእንቲ ክፈልሲ እግዚኣብሔር ኣምላኽ ናይ ምሁራት ልሳን ሃበኒ። ኣብ ጸጽባሕ የንቅሕ ከም ተመሃሮ ክሰምዕሲ ንእዝነ የንቅሖ ከም ተመሃሮ ክሰምዕሲ ንእዝነ የንቅሖ። እግዚኣብሔር ኣምላኽ እዝነይ ከፈተለይ፣ ኣነ እውን ኣይኣበኹን ኣይድሓርሓርኩን። ዝባነይ ንገረፍቲ ምዕጉርተይ ከዓ ንነጸይቲ ጸጉሪ ሃብኩ። ገጸይ ድማ ኣብ ጽርፍን ጡፍ ምባልን ኣይከወልኩን። እግዚኣብሔር ኣምላኽ ይረድኣኒ እዩ እሞ ስለዚ ተጓዕ ኣይበልኩን። ስለዚ ንገጸይ ከም ዓረ ገበርክዎ፣ ከምዘይሓፍር ከዓ ፈለጥኩ። እቲ ዘጽድቐኒ ቀረባ እዩ። መን እዩ ዝማጎተኒ? ብሓደ ንቖም። መንከ እዩ ተጻራርየይ ይቐርበኒ? ንሆ እግዚኣብሔር ኣምላኽ ይረድኣኒ፣ ዝኹንነኒ ደኣ መን እዩ? እንሆ ኩላቶም ከዓ ዓለባ ክበልዕ ብልዕውን ክበልዖም እዩ። Isaiah 3:9-15. From Isaiah the prophet, may his blessings be with us. Amen. The shame of their faces witnesses against them. They declare and exhibit their sins as Sodom. Woe to their soul, for they planned evil upon themselves, saying, let us hand over the righteous man, for he is burdensome to us. They shall eat the fruit of their doing. Woe to the wicked. It shall be ill with him, for the reward of his hand shall be given him. O my people, your punishers gather you, and those who make demands of you rule over you. O my people, those who bless you lead you astray and trouble the path of your feet. The Lord stands up to plead and stands to judge his people. The Lord will enter into judgment with the elders of his people and his prince. For you set fire to my vineyard, and the plunder of the poor is in your houses. What do you mean by crushing my people and grinding the faces of the poor?
Micah 7, verse 9 through 20. From Micah the prophet, may his blessing be with us. Amen. I will endure the wrath of the Lord for us, for I sinned against him until he plead my cause. For he will execute my judgment and will bring me out into the light, and I will preserve his righteousness, and my enemy will see it. And he who says to me, where is the Lord your God, will be clothed with shame, and my eyes will look upon being plastered. That day will be your destruction, and your ordinances will be abolished. In that day, even your cities will be leveled to the ground and divided among the Osiris. Your fulfilled cities will be divided from Tyre as far as the river of Syria. It will be a day of flood and chaos, and the land will become totally desolate, together with those dwelling in it. Because of the fruit their practices, shepherd your people with your staff, the sheep of your inheritance, those dwell solitarily in the thickets in the midst of Carmel. They will feed in Bashan and Gilead as in days of old, and as in the days of departure from the land of Egypt. You will see many wonders. The Gentiles will see and be ashamed of all their might. They will cover their mouths with their hands, and their ears will become deaf. They shall lick the dust like serpents crawling on earth. They will be confounded in their confinement and be amazed at the Lord of our God, and they will be afraid of you. Who is a God like you, removing wrongdoings and passing over the ungodliness of the remains of his inheritance? He does not keep his anger as a witness. From he delight in mercy. He will return and have compassion on us. He will subdue our transgression, and all our sins will be cast into depths of the sea. You will give truthfulness to Jacob and mercy to Abraham, as you swore to our ancestors from the days of old. Job chapter 29, verse 21 to the end. From the book of Job, may his blessings be with us. Amen. Men heard and listened to me and kept silence for my counsel. At my word they did not speak against, and they were very glad when I spoke to them. They waited for my speech. They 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 waited for my speech as the thirsty earth for the rain. If I laughed at them, they did not believe it, and the light of my countenance did not fail. I chose the way for them and sat as a ruler, and I dwelled as a king in the army, as one who comforts mourners. But now they laugh they laugh me to scorn. Men younger than I, whose fathers I disdain, who I did not deem worthy to be put with the dogs of my pastures. Indeed, what profit is the strength of their hand to me? For them the full term of life was lost. In want and famine, they all they are childless. Yesterday they fled to a waterless desert in misery. They are those who surrounded the moist salt places, who have salty herbs for their food, and who are also considered worthless and deficient of every good thing, and chew on the root of of trees because of their great hunger. Thieves have risen up against me, whose house were holes and rocks, who cry out among the rustling bushes and live under the wild shrubs. They are the sons of fools and dishonored men, whose name and fame were extinguished from the earth.
But now I am their lie, and they have me as their byword. They detest me and keep their distance. They do not hesitate to spit in my face. He said, "Men listened to me and waited and kept silence for my counsel," meaning that the Jewish people witnessed the works of the Savior and his wonderful miracles, but ignored them. The Savior directed their attention to their salvation by saying, "A little while longer the light is with you. Walk while you have the light, lest darkness overtake you." And his saying, "You search the scriptures, for in them you think you have eternal life, and these are they which testify of me." And his saying, "If I do not do the works of my Father, do not believe me. But if I do, though you do not believe me, believe the works, that you may know and believe that the Father is in me, and I in him." He said, "And my speech settled on them as dew," which means they longed for his words and for his miracles, not to believe, but to satisfy their heart's desires. They wanted the present, not the future. And that is why he said, "Most assuredly, I say to you, you seek me not because you saw the signs, but because you ate of the loaves and were filled. Do not labor for the food which perishes, but for the food which endures to everlasting life." He said, "If I mocked at them, they did not believe it," meaning that the Lord condescended to the Jews and spoke gently with them. He was not like their teachers, but they still wanted to stone him. Therefore he told them, "Many good works I have shown you from my Father. For which of those works do you stone me?" He said, "But now they mock at me, men younger than I," referring to the soldiers of Herod and Pilate and the servants of the priests whom he tolerated willingly. He said, "Whose fathers I disdained to put with the dogs of my flock," referring to the Jewish priests and teachers. He had disdained them, took away their priesthood, and gave it to the believers. They put heavy burdens on the people and forbade them from committing the sins that they themselves were submerged in. He mentioned the dogs of the flock because these dogs are trained to restore the wandering sheep to the flock by scaring the sheep without hurting them. They watch the flock all night lest the sheep be stolen or lose their way. If the brainless brutes can do this and the keepers of Israel cannot, then the dogs are better than them. He said, "They shouted at them as at a thief," referring to their turning on him in front of Pilate, shouting, "Crucify him." He called them thieves because thieves have a lot of bad qualities, as the Lord explained. The thief does not come except to steal and to kill and to destroy. He said, "They had to live in the clefts of the valleys, in caves of the earth and the rocks," referring to their rock like, hardened hearts. He said, "They were sons of fools because they are the sons of priests and teachers who were rejected by God." He said, "Yes, sons of vile men. They were scourged from the land," meaning that their flame of faith had been put out and their fire turned into ashes because they followed their own whims, whereas the flame of belief in Christ had been ignited in the hearts of the believers who were advised by Paul, "Do not quench the spirit." He said, "They abhor me, they keep far from me," which means that they hated him because they did not approve of his teachings, which held them accountable for their evil doings. As Solomon the wise had said, "Do not correct a scoffer, lest he hate you. Rebuke a wise man, and he will love you." When he said, "They keep far from me," he was referring to their lack of faith in him. He said, "They do not hesitate to spit in my face," referring to the events of the life giving passion of Christ. The Holy Spirit revealed this to the prophet. "And now I am their taunting song. Yes, I am their byword." They used to respect Jesus, calling him rabbi, and wanted to enthrone him. They even spread their clothes under the feet of his colt. But during the week of his passion, they were no longer ashamed. Their hearts were blinded. They were drunk with envy, and they satisfied their heart's desires, which was what their father, Satan, had advised them to do. The Lord bore all this to fulfill the prophecies and achieve his plans. We ask him to show us mercy and to forgive us our sins and to keep us up till the end. Glory be to him forever. Amen.
ግፎሙ እግዚኦ ለለይገፉኒ ጽባሞ እግዚኦ ለለይጸብኡኒ ግፎሙ እግዚኦ ለለይገፉ እግዚኦ ለለይገፉኒ ጽባሞ እግዚኦ ለለይጸብኡኒ ግፎ
ለለይገ ግፎሞ ለለይገፎኒ ጽብዖሙ እግዚኦ ለለይጸብዑኒ ግፎሙ እግዚኦ ለለይገፎኒ ግፎሙ ለለይገፎኒ ጽብዖሙ እግዚኦ ለለይጸብዑኒ ግፎሙ እግዚኦ ለለይገፎኒ ግፎሙ እግዚኦ ለለይገፍኡኒ ጽብዖሙ እግዚኦ ለለይጸብዑኒ ንሳወርተ ወኲናተ ወተንስ ወሰርድዮትየ ምላሰይፈከ ወግቶም ለለረዱኒ በላለ ነፍስየ አነ ውእቱ ረዳኢኪ ለይታፈሩ ወሂሰሩ ኩሎሙ ለለይሐስስው አለ ነፍስየ ለይግብኡ ድርየሆሙ ወይታፈሩ እለ መከሩ እኩየ ላዕሌየ ግፎሙ እግዚኦ ለለይገፉኒ ጽብዖሙ እግዚኦ ለለይጸብዑኒ ግፎሙ እግዚኦ ለለይገፉኒ ግፎሙ እግዚኦ ለለይገፉኒ
ጽብኦሙ እግዚኦ ለለይ ጸብኡኒ ግፍኦሙ እግዚኦ ለለይ ገፉኡ ግፍኦሙ እግዚኦ ለለይ ገፉኡኒ ጽብኦሙ እግዚኦ ለለይ ጸብኡኒ ግፍኦሙ እግዚኦ ለለይ ገፉ ኑ ከመጸ በቅድመ ገጸ ነፋስ ሙላከ እግዚአብሔር ለይሳቅዮሙ ለትኩን ፍኖቶሙ ዳይፀ ወጽልመተ ወመላከ እግዚአብሔር ለይስድዶሙ እስመ በከንቱ ሃቡ ሊተ መስገድተ ያጥፍኡኒ ወበከንቱ አመንዘዝ ዋለ ነፍስየ ለትምጽኦሙ መስገድ እንተ ያይመሩ ግፎሙ እግዚኦ ለለይ ገፉኒ ጽብኦሙ እግዚኦ ለለይ ጸቡኒ ግፎሙ እግዚኦ ለለይ ገፉኒ ለለይ ለለይ ገፉኒ ጽብኦሙ እግዚኦ ለለይ ጸብኡኒ ግፎሙ እግዚኦ ለለይ ገፉኒ እግዚኦ ለለይ ጸብኡኒ
እግዚኦ ለለይገፉኒ ጽብኦሙ እግዚኦ ለለይጸብኡኒ ግፎሙ እግዚኦ ለለይገፉኒ ወታዞሙ መስገርት እንተሃቡ ወይደቁ ውስተ ይእቲ መስገርት ነፍስ የሰ ትትፍየሳ በእግዚአብሔር ወትታሰይ ባሕርነቱ ኩሉ አጽምት የይብሉከ እግዚኦ መኑ ከማከ ታድህኖ ለነዳይ ምደ ዘይት የገሎ ቀጽለና ለነዳይ ወለምስኪን ለነዳይ ወለምስኪን ምደ ዘይመስጦ ተንስኡ ላዕለ የሰማይታ መጽሐፍ ወዘየአምር ነበቡ ላዕለየ ፈድዩኒኪ ትዕይንተ ሰናይት ዋይጥዋ ውሉደ ለነፍስየ ወአንሰ ሶበ አስርሁኒ ለበስኩ ሰቀ ወሃይመምክዋ በጾም ለነፍስየ ወጸሎትየኒ ገባ ውስተ ሕፅንየ ከመዘላሃውየ ወለቢጽየ ከማሁ አሉከ ከመዘይላሁ ወይትየክስ ከማሁ አትሃት ኩርስ የተጋብኡ ላዕሌየ ወተፈስሑ ተማከሩ ይክስፉኒ ወያይመርኩ ተሰብሩሂ ወይደንገጹ ፈተኑኒ ወተሳለቁ ላዕለየ ወሰሐቁኒ ግፎሙ እግዚኦ ለለይገፉኒ ጽብኦሙ እግዚኦ ለለይጸብኡኒ ግፎሙ እግዚኦ ለለይገፉኒ ለለይገፉኒ ጽብኦሙ እግዚኦ ለለይጸብኡኒ ግፎሙ እግዚኦ ለለይገፉኒ
ጽብኦሙ እግዚኦ ለለይ ጸብኡኒ ግፎሙ እግዚኦ ለለይ ገፉኒ ዋቀ ዩስነኒሆሙ ላዕሌየ እግዚኦ ማእዜኑ ትፈትሊተ አድህና ለነፍስየ እምከ የምግባሮሙ ወማናብዝ ለብቱትየ እገኒ ለከ እግዚኦ በውስተ ማኅበራዊ ወእሴብሐከ በውስተ ህብስ ክቡር ወይትፈስሑ ላዕሌየ እለ ይጸልኡኒ በአመፃ እለ ይጻረሩኒ በከንቱ ወይትቃጸቡኒ በአንቲሆሙ እስመ ሊተሰ ሰላም ይትናገሩኒ ወይመክሩ በቁጽር ያመንስውኒ ወአብቀው አፉሆሙ ላዕሌየ ወይቤሉ እንቋ ርኢናሁ በአዕይንቲነ ርኢ እግዚኦ ወይታርምም እግዚኦ ኢትድሐቅ እምኔየ ተንስ እግዚኦ ወአጽም ፍትየ አምላኪየ ወእግዚእየ ውስተ ቅስትየ ፍትሐሊተ እግዚኦ አምላኪየ በከመ ጽድቅከ ወይትፈስሑ ላዕሌየ ወይበሉ በልቦሙ እንቋ ላዕለ ነፍስየ ወይበሉ ውህጥናሁ ለይትሃፈሩ ወይሰሩ ለይፈስሑ በሕማምየ ግፎ ገፉኒ ጽባሙ እግዚኦ ለለይ ጸብኡኒ ግፎሙ እግዚኦ ለለይ ገፉኒ እግዚኦ ለለይ ገፉኒ ጽባሙ እግዚኦ
ለለ ይጸብኡኒ ግፎሙ እግዚኦ ለለ ይገፉ ወይልበሱ ሀፍረተ ወሐሳር ለለያብዩ አፍሆሙ ላዕሌየ ለይትፈስሑ ወይታሰዩ ለይፈቅድዋ ለጽድቅየ ወይበሉ በኩሉ ጊዜ አቢይ እግዚአብሔር ለይፈቅዱ ሰላመ ገብርከ ልሳንየ አነብብ ጽድቀከ ወኩሎ አሚረ ስብሐቲከ። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። አገቱኒ ከለባት ብዙኃን ወአሕዙኒ ማህበሮሙ ለእኩያን ቀነውኒ ደውየ ወገርየ ከለባት ብዙኃን ወአሕዙኒ ለእኩያን ቀነውኒ ደውየ ወገርየ አገቱኒ ከለባት ብዙኃን ወአሕዙኒ ማህበሮሙ ለእኩያን ቀነውኒ ደውየ ወገርየ ለእኩያን ቀነውኒ ደውየ ከለባት ብዙኃን ወአሕዙኒ ማህበሮሙ ለእኩያን ቀነውኒ ደውየ ወገርየ ቁሙ ወአጽሙ ከመ ንኩን ድልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ወንጌል
ቅዱስ ዘዜነው ማቴዎስ ወማርቆስ ሉቃስ ወዮሐንስ ቃለ ወልድ እግዚአብሔር ስብሐትነከ ክርስቶስ እግዚእየ ወአምላክየ ኩሎ ጊዜ መሓረና ኩሉ ጊዜ ኩሉ ጊዜ መሓረና ብመስቀሉ የድሕነና ይተዓረቐና ብሰማያት ነብር ኣቦና ይቀድስ ስኻ ትምጻእ ስኻ ትምጻእ ከምኡ ድማ ኣብ ምድሪ ይኹን ናዕለት ንሕና ንዝበደሉና በደሎም ዝሓደግና ኣሎ በደልና ሳሓደገልና ካብ ፈተና ይተትወን መንግስቲ ሃይል ክብርን ዘለዓለም ድና ብስንክት ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለካ ኣለኹ ብሕሊና ድንግል ኢኺ ብስጋኹ ስጋኹን ድንግል ኢኺ ዓደ እግዚአብሔር ሰራዊት ሰላም ለካ ኣለኹ ስኺ ረኸርስኹ ወብልተ ጸጋ እግዚአብሔር ምሳኺዩ ወፍስሕ ደስ ኃጢአትና ፍትወድ ኢየሱስ ክርስቶስ ምንታና ምሕረትና አሜን። እንሆ ወንጌል መንግሥተ ሰማያት ጽድቁን ዘወፍየኒ ወፍየካ ኣለኹ መንግሥተ ሰማያት ቀረባይ መመን ተነስሖን ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመወት ካብ ወንጌል ማቴዎስ ዝንገር ቃል ባርኽ ንኽብሪ መንግሥቲ ክብሪ ምስጋና ንግባእ ለመን ኩሉ ሰዓት ዘለዓለም ዓለም ወንጌል ማቴዎስ ምዕራፍ 27 ካብ ፍቕዲ 15 ክሳብ 26 እቲ ገዛኢ ብበዓል ነቶም ህዝቢ ዝደለይዎ ሓደ እሱር ክፈትሓሎም ልማድ ነበሮ። በርባን ዝተባህለ ሓደ ውሩይ እሱር ድማ ነበሮም። ጲላጦስ ከዓ ንኢየሱስ ብቕንዓት ከም ዘተሓዝዎ ይፈልጥ ስለ ዝነበረ እቶም ህዝቢ ምስ ተኣከቡ ንመኖም ክፈትሓልኩም ትደልዩ ንበርባን ዶ ወይ ነዚ ክርስቶስ ዝበሃል ኢየሱስ በሎም። ኣብ መንበር ፍርዲ ተቐሚጡ ከሎ ድማ ሰበይቱ ሎሚ ለይቲ ብሕልሚ ብዛዕባኡ ብዙሕ ተሳቕየ እየ እሞ ኣብ ልዕሊ እቲ ጻድቕ ሓንቲ ከይትብድል ተጠንቀቕ ኢላ ለኣኸትሉ። ሊቃነ ካህናትን ሽማግለታትን ግና ነቶም ህዝቢ በርባን ይፈታሕ ኢየሱስ ግና ይቀተል ኢሎም ክልምኑ ሕራይ ቀበልዎም። ሽዑ እቲ ገዛኢ ካብ ክልቲኦም ንመኖም ክፈትሓልኩም ትደልዩ ኢሉ ሓተቶም። ንሳቶም ድማ ንበርባን በልዎ። ጲላጦስ ከዓ ነዚ ክርስቶስ ዝተባሃለ ኢየሱስ ደኣ እንታይ ክገብሮ እየ በሎም። ኩሎም ድማ ይሰቐል በሉ። ጲላጦስ እንታይ ክፉእ ገበረ በሎም። ንሳቶም ግና ይሰቐል እናበሉ ኣበርቲዖም ይጭድሩ ነበሩ። ስለዚ ጲላጦስ ነዚ ነገር እዚ ናዕቢ ንምልዓል እንተዘይኮይኑ ካልእ ገለ እኳ ከም ዘይጠቅም ምስ ረኣየ ማይ ወሲዱ ኣነ ካብ ደም ናይ ዝጻድቕ ሰብ እዚ ንጹህ እየ ባዕልኹም ትፈልጡ እናበለ ኣብ ቅድሚ እቲ ህዝቢ ኣእዳው ተሓፅበ። ኩሎም እቶም ህዝቢ ከዓ ደሞ ኣብ ልዕሌላን ኣብ ልዕሊ ደቅናን ይኹን እናበሉ መለሱሉ። ሽዑ ንበርባን ፈትሓሎም፣ ንኢየሱስ ግና ገሪፉ ክስቀል ሃቦም። ሰማይን ምድርን ክሓልፍ ቃለይ ግና ኣይክሓልፍን በለ ጎይታና ንደቀ መዛሙርቱ። ጊዜ ተስዓቱ ሰለስቱ ጊዜ ሰለስቱ ሰዓት አሃዝዎ ለኢየሱስ አሃዝዎ ለኢየሱስ ወሰድዎ ይስቅልዎ ወሰድዎ ይስቅልዎ ጊዜ ሰለስቱ ለኢየሱስ ወሰድዎ ጊዜ ሰለስቱ
ወወሰድዎ ይትክልዎ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ማርቆስ ወንጌል ማርቆስ ምዕራፍ 15 ካብ ፍቕዲ 6 ክሳብ 15 እነሆ ከዓ ብበዓል ንሳቶም ዝለመንዎ ሓደ ካብቶም እስራት ይፈትሓሎም ነበረ። ምስ ሰም ህውከት ዝገበሩን ኣብቲ ህውከት እውን ነፍሲ ዝቐተሉን በርባን ዝበሃል ሰብኣይ ተኣሲሩ ነበረ። እቶም ህዝቢ ድማ ደይቦም ከምታ ልማዶም ክገብረሎም ክልምንዎ ጀመሩ። ጲላጦስ ከዓ እቶም ሊቃነ ካህናት ብቕንዓቶም ኣሕሊፎም ከም ዝሃብዎ ፈሊጡ ነበረ እሞ ነቲ ንጉስ ኣይሁድ ክፈትሓልኩም ዶ ትደልዩ ኢኹም ኢሉ ሓተቶም። እቶም ሊቃነ ካህናት ግና ንበርባን ምእንቲ ክፈትሓሎም ክልምኑ ነቶም ህዝቢ ኣለዓዕልዎም። ስለዚ ጲላጦስ ከም ብሓድሽ እዚ ንጉስ ኣይሁድ እትብልዎ እንታይ ክገብሮ ትደልዩ ኢሉ ሓተቶም። ንሳቶም ከዓ ስቐሎ ኢሎም ከም ብሓድሽ ጨደሩ። እንታይ ክፉእ ስለ ዝገበረ በሎም። ንሳቶም ግና ኣመናዓው ኢሎም ስቐሎ በሉ። ጲላጦስ ከዓ ነቶም ህዝቢ ክሕጐስሉ ስለ ዝመደበ ንበርባን ፈትሓሎም ንኢየሱስ ክሰቕልዎ ገሪፉ ሃቦም። እትሰምዕ ዘላቶ ይስማዕ። ጊዜ ሰለስቱ ሰዓት ጊዜ ሰለስቱ ሰዓት ሰፎ ጲላጦስ ለኢየሱስ ቀሰፎ ጲላጦስ ለኢየሱስ ወሰድዎ ይስቅልዎ ጊዜ ጊዜ ሰለስቱ ቀሰፎ ለኢየሱስ ወወሰድዎ ይስቅልዎ። ቅዱስ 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 እግዚአብሔር ኃያል ቅዱስ ሕያው ዘይሞት ወንጌል ሉቃስ ምዕራፍ 23 ካብ ፍቕዲ 13 ክሳብ 25 ጲላጦስ ግና ንሊቃነ ካህናትን ሽማግለታትን ህዝብን ኣኪቡ ብሓባር ፀዊዑ ከም ዝበሎም ነዚ ሰብ እዚ ህዝቢ የስሕት ኣሎ ኢልኩም ናባይ ኣምፂእኹምዎ እነሆ ኣብ ቅድሜኹም መርሚረዮ በዚ እትኸስዎ ዘለኹም ነገር ኣብዚ ሰብ እዚ ሓንቲ በደል እኳ ኣይረኸብኩን። ሄሮድስ እውን ከምኡ መሊሱ ናባና ሰደዶ እነሆ እምበኣር ናብ ሞት ዘብፅሕ ነገር ሓንቲ እኳ ኣይገበረን። ስለዚ ገሪፈ ክፈትሖ እየ በሎም። በብበዓል ግና ሓደ እሱር ክፈትሓሎም ንቡር ነበረ። እቶም ህዝቢ ድማ ኩሎም ነዚ ንየውበሎ ንበርባን ከዓ ፍትሓልና እናበሉ ሓቢሮም ጨደሩ። በርባን ብምብዓድ ከተማን ብምቕታል ነብስን ተኣሲሩ ዝነበረ እዩ። ጲላጦስ ድማ ንኢየሱስ ክፈትሖ ደልዩ ከም ብሓድሽ ተዛረቦም። ንሳቶም ግና ስቐሎ እናበሉ ጨደሩ። ጲላጦስ ከዓ ሳልሳይ ጊዜ እንታይ ክፉእ ገበረ? ናብ ሞት ዘብፅሕ ምኽንያት ኣይረኸብኩሉን። ስለዚ ገሪፈ ክፈትሖ እየ በሎም። ንሳቶም ግና ኣዝዮም ዓው ኢሎም ክስቀል ጸኒዖም ለመንዎ። ቃሎም እውን ሰዓረ። ጲላጦስ ድማ
ልማንኦም ክፍጽመሎም ፈረደ። ነቲ ዝለመንሉ ብምብዓድን ብምቕታልን ተኣሲሩ ዝነበረ በርባን ፈትሐሎም። ንኢየሱስ ግና ከም ድላዮም ክገብርዎ ኣሕሊፉ ሃቦ። ሓንቲ ቓል ካብ ኦሪት ወይ ካብ ነቢያት ካብ ትሓልፍ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ። ጊዜ ሰለስቱ ሰዓት ጊዜ ሰለስቱ ሰዓት አህየ ወሎሙ በርባንሃ አየ ወሎሙ በርባንሃ ወወሃቦሙ ኢየሱስሃ ወወሃቦሙ ኢየሱስሃ ይስቅሉ ጊዜ ሰለስቱ ሰዓት አየ ወሎሙ በርባንሃ ወወሃቦሙ ኢየሱስሃ ይስቅሉ ጊዜ ሰለስቱ አየ ወወሃቦሙ ኢየሱስ ይስቅሉ ቅዱስ ቅዱስ እግዚአብሔር ጸባኦት ፍጹም ሙሉ ሰማያተ ምድረ ቅድሳተ ስብሃቲከ ወንጌል ዮሐንስ ምዕራፍ 19 ካብ ፍቕዲ 1 ክሳብ 12 ብድሕሪ እዚ ጲላጦስ ንኢየሱስ ወሲዱ ገረፎ። እቶም ወተሃደራት ከዓ ኣኽሊል እሾኽ ተቲጎም ኣብ ርእሱ ደፍእሉ፣ ቀይሕ ባርነስ እውን ከደንዎ። መመጺኦም ከዓ ኦ ንጉስ ኣይሁድ ሰላም ንዓኻ እናበሉ ገጹ ይጸፍዕዎ ነበሩ። ጲላጦስ ከም ብሓድሽ ናብ ደገ ወፂኡ እዚ ሰብኣይ እዚ ሓንቲ በደል እኳ ከም ዘይረኸብ ኩሉ ክትፈልጡ እነሆ ናብ ወጻኢ ኣውጻእኩልኩም በሎም። ሽዑ ኢየሱስ ኣኽሊል እሾኽ ደፊኡ ቀይሕ ባርኖስ ተኸዲኑ ናብ ደገ ወፀ። ጲላጦስ ድማ እነሆ እቲ ሰብኣይ በሎም። ሊቃነ ካህናትን እቶም ገላውኦምን ምስ ረኣይዎ ከዓ ስቐሎ ስቐሎ እናበሉ ጨርሑ። ጲላጦስ ከዓ ባዕላትኩም ደኣ ወሲድኩም ስቐልዎ እምበር ኣነ ሓንቲ በደል እኳ ኣይረኸብኩሉን በሎም። ኣይሁድ ድማ ንሕና ሕጊ ኣሎና፣ ከም ሕግና ከዓ ንሱ ንርእሱ ወዲ ኣምላኽ ስለ ዝገበረ ክመውት ይግብኦ እዩ ኢሎም መለስሉ። ጲላጦስ እዚ ዘረባ እዚ ምስ ሰምዐ ኣዝዩ ፈርሀ። ከም ብሓድሽ ናብ መንግስቲ ኣተወ እሞ ናብ ቤተ መንግስቲ ኣተወ እሞ ንኢየሱስ ካበይ ኢኻ በሎ። ኢየሱስ ግና መልሲ ኣይሃቦን። ጲላጦስ ከዓ ንዓይ እውን ዶ ኣይትዛረበንን ኢኻ? ክሰቕለካን ክፈትሓካን ስልጣን ከም ዘለኒ ዶ ኣይትፈልጥን ኢኻ በሎ። ኢየሱስ ከዓ ካብ ላዕሊ ስልጣን እንተዘይተዋሃበካስ ኣባይ ስልጣን ኣይመሃለወካን ነይሩ። ስለዚ እቲ ናባኻ ኣሕሊፉ ዝሃበኒ ዝገደደ ሓጢኣት ኣለዎ ኢሉ መለሰሉ። ካብኡ ንድሓር ጲላጦስ ክፈትሖ ደለየ። ኣይሁድ ግና ነዚ እንተፈቲሕካዮ ፈታዊ ቄሳር ኣይኮንካን፣ ንገዛእ ርእሱ ንጉስ ዝገብር ዘበለ ኩሉ መቐናቕንቲ ቄሳር እዩ ኢሎም ጫው ጫው በሉ። ብወዲ ዝኣምን ናይ ዘለኣለም ህይወት ኣለዎ። ጊዜ ሰለስቱ
ጊዜ ሰለስቱ ሰዓት ሰዓት ወሰድዎ ለኢየሱስ ውስተ አውደ ምኩናን ወሰድዎ ለኢየሱስ ውስተ አውደ ምኩናን ሰለስቱ ጊዜ ሰዓት ወሰድዎ ለኢየሱስ ውስተ አውደ ምኩናን ድሕረ ወንጌል ዘሰለስቱ ሰዓት እምዕለተ ዓርብ አንሰ ተደመምኩ ምስለ ዝንቱ ነቢይ አቢይ ዝቃል ዘኢሳይያስ ነቢይ ቀደመ ርእየ ምስጢረ በእንተ ሕማማተ መድኃኒት ዘእግዚአብሔር ቃል ይቤ መኑ ውእቱ ዝንቱ ዘወፃ እምኤዶም ወአልባሲሁ ቀይሃት እምነ ባሶር ለቢሶ ልብሰ ሰናይ ከመዝ ወልብሱ በደመ ኮል ወበፒራ ስርጎ በከመ ዘይዐርግ እምጻዕር ቅቡእ ወደመ አስካል አማን አማን ቃለ ነቢይ ዘአስተርአየ ዘንተ እምቅድመ ዛቲ መዋዕል በአማን ውእቱ ቃለ አምላክ መድኃኒነ ኢየሱስ ከመሰርዮ ለብሰ ሥጋ ብእሴ ብሉይ ዘአቡነ አዳም ቀዳሜ ፍጥረት መለኮት ልዑል አሃደ ኮነ ምስለ ትስብእቱ ወኢተወለጠ ወኢትረከብ ወኢትትወለጥ ይእቲ እንተ ኮነት አሃደ ምስለ አምላክ ሶጠ መዓቶ ላዕለ ዕብራውያን ወኬዶሙ በጻዕር ወመዓት ምህረቶ ወጽድቆ ረሰሎሙ ለአሕዛብ እልክቱ እለ ገብሮሙ ለቱ ሕዝበ ሐዲሰ ወለእስራኤልሰ ካዕበ አሐዞሙ ዑረተ ልብ እስከ መሃይለቅ ክርስቶስ አምላክነ መጻ ወሐመ በሕማማቲሁ አድኀነነ። ተግሣጽ ዘይትነበብ በዕለተ በሰለስቱ ሰዓት ዘዓርብ ወለእመ ኮነ ዝንቱ ነገር ትንቢተ ወጥንቃቄ አበው ቀደመ ነጊረ ወገሰጸ ለነ ለዓለብዎትነ በከመ እግዚእነ ለቱ ስብሐት ዘተሰብአ በእንቲአነ ወአስተርአየ ዲበ ምድር ለአሰንዮ መድኃኒትነ ወተወከፈ ሕማመ በሥጋ ወነስአ ዘነስአም ዘመድነ በከመ ያንጽሐነ እምጌጋይነ ወያንግፈነ እምጽርነ ወይጽሕ ለነ ፍኖተ መድኃኒትነ ወፍትው ለነ ናዕቤ ሃልዮ በአንብቦ ወንለቡ ፍካሪሃ ለነገር ወንትረከብ ውስተ ዝክራ እንዘይአሊ ወዲበ አውስኦተ ዝክራ ስኡን ወለእመ ኮነ ነዳየ እምንዋየ ዝንቱ ዓለም ትርእዮ እማእከለ አብዕልት ውፃም ቅድመ ምኩራን ሁዝነ ወህሱመ እስመ አልቦ ክሂሎት ከመ ይትረአይ በጥሪቶሙ ወይ ከመ ይትረሰይ በትርሲቶሙ ሶበ እምንቱ ይበሉ ወይሰትዩ ወይእዝዙ ወይትፈጉ ወይትፌሱ ወእሉ ይጸንሱ በምግባራቲሆሙ ወይሰትዩ መሪረ ንዴቶሙ ወይረክቦ እችተ ዘአልቦ መጠን እስመ ንሕነ ንብል ምግባረ ክልኤሆሙ ፍጡነ ይሃለፍ ወምግባረ ዘኢነብር ወንዴትሰ እምትምህርተ ሕግ ወተጸንሶ እምሰሚዐ ነገረ መለኮት ወሚ መጠን ትካዝ ዘይቴክዞ ወሚ መጠን ስቃይ ዘይደልዎም ወሚ መጠን ማዕረገ ህቡረ ይነጽሩ ወይሃስሩ ወይሃጽጹ ለበጺሖታ እስመ ዘይአምር ሕገ በከመ ይደሉ እፎ ይክል ገቢሮታ ወበከመ ብዑላን በንዋየ ዓለም ይትአወቁ
በብዙህ ጥሪቶም አዘዘዚአሁ በዘዘዚአሁ ሞገስ ወእፎይት ሜኮ ዲበ እለ ከማሆሙ ወይትዓረቁ ሊቃውንተ ወመኳንንተ ወመሳፍንተ ወበከመዝ እለ ብኡላን በነገራት መለኮት ተአውቆሙ ይእቲ ቃል ጥንቁቀ ፈድፋደ እምእሉ ቅድመ ትምሄሮሙ ፈቃደ እግዚአብሔር ወበዳግም ሐዊረ ፍኖተ ርትዕ ወካበ ይትቀሃው ወያፈደፍዱ ወይትለዓሉ ወይሰርቁ እስከ ሰበ ይትእዘዞሙ ኩሎም ዘተፈጥረ ወያስተርእያ ሎሙ ክቡራት ወይትየዋሃ ሎሙ እጽባት ወይጸሃያ ሎሙ መብእሳት ወይትቀነዩ ሎሙ አብዕልቲ ወንዋዮም ወይፈርህዎሙ ነገሥ በእንተ ዘተአዘዙ ለፈጣሪሆሙ ያስተደልሎም ሞገሰ መለኮት ወይበጽሑ ውስተ ምንባረ ገነት ወይትረከብዎ መላእክት ፍስሓን በገጽ ፍሱሕ ወበአስኬማ ብሮ ወከመ ይትቀበሉ አብዕልቲ ቢጾም ወለመ ኮነ ከመዝ መፍትው ለነ ናፍጥን ለሰሚዓ ምዕዳን ወንለቡ ፍካሬ ነገራት ወንትባደር ለአቂቦቶምን ዘንትሐሰይ ወነትእዘዝ በሕገ ጊሃ በፍስሓ እፎ መንክር እስመ እለ ይዓቅቦ መሃደታተ ወይሰምዖ ነገረ ነግድ ትርእይዎ ወይትናገሩ ውስተ አብያቲሆሙ ወይዜንዉ ባቲ ለአሃዊሆሙ ወይሰንአዉ በነጊሮታ ወይትሜኮ ከመዝ እለ ይሃትቱ በእንተ ክዳናት ወይሃስሱ በእንተ መዛግብቶ ወመድፈናት ወበአት ትርእዮም ሶበረከቡ ንሲተ እምነ ወርቅ አው በስውር ወንኡስ እም ወርቅ ክቡር ይትፌሱ በቱ ወይታሰይ ወንህነሰ ይገበርነ ከመዝ ለነገራተ እግዚእነ ኢየሱስ ክርስቶስ ዘለቱ ክብር ወስብሐት ወውዳሴ ይደሉ ምስለ አብሁ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ለይኩን እዚ ቦታ እዚ ምእንቲ ክጸንዕን ብስም ቅዱሳን አቦታትና ዝተሰምዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ ጎይታውን ካብ ክኽውሎምን ናናውን ሓጢኣትና ምእንቲ ክሓድገልና ንጸልዩ። ኣብቲ ቦታ ዝኾነ ካልእ ቦታታት ዝርከቡ ብነብስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንዓና ኮነ ንዓታቶም ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ናናውን ሓጢኣትና ምእንቲ ክሓድገልና ንጸልዩ። ብባሕሪ ብምድሪ ብኣፍላጋት ቀላያትን ብካልእ መንገድታትን ምእንቲ ዝገሹ ኣቦታትናን ኣዴታትናን ኣሕዋትናን ሓትናን ጎይታ ብቕኑዕ መገዲ መሪሑ ብሰላምን ብረህዋን ናብ መንበሪኦም ምእንቲ ክመልሶም ንኣናውን ሓጢኣትና ምእንቲ ክሓድገልና ንጸልዩ። ናይ ግራውትን ኣእዋምን ወይንታትን ፍርያትን ከምኡውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልና ንጸልዩ። ኣብ ቅድሚ ኣመሓደርትን ፈረድትን ጎይታ ምሕረቱን ይቕረቱን ምእንቲ ክህበና ልቦም እውን ብሕያውነቱ ከራህራሃልና ሓጢኣትና እውን ምእንቲ ክሓድገልና ንጸልዩ። ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃነ ጳጳሳትን ኣቦታትና ኤጲስቆጶሳትን ቆሞሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦትን ኣብ ወገን ክርስቲያን ዝዓረፉ
ኩሎም ጎይታ ዕረፍቲ ነፍሲ ክህቦም ንኣና ውን ሓጢኣትና ምንቲ ክሓድገልና ንጸልዩ እምነት ክርስትና ንምቕባል ዝሰናደው ኣሕዋትና ጎይታ ክባርኾምን ክሳዕ መፈጸምቲ ህይወቶም ኣብ ቅንዕቲ ሃይማኖት ከጽንዖም ንኣና ውን ሓጢኣትና ምንቲ ክሓድገልና ንጸልዩ ምንቲ ነብሲ ቅዱስ ርእሰ ሊቃነ ጳጳሳት አቡነ አንጦንዮስ ነብሱ ክዕርፍን ከምኡውን ብብፃም ጳጳሳትና ኣባ መቃርዮስ ኣባ ሲኖዳ ጎይታ ህይወቶም ብምሕላው ኣብ መንበረ ስብከቶም ከጽንዖም ንኣና ውን ሓጢኣትና ምንቲ ክሓድገልና ንጸልዩ ምንቲ ሓድነት ማሕበርና ናይ ኩሉ ማሕበር ክርስቲያን ሓድነትን ጎይታ ብሰላም ኣጽሊሉ ክሳብ ፍጻሜ ከብጽሓናን ሓጢኣትናን ምንቲ ክሓድገልና ንጸልዩ ኣብ ቅዱስ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መብኦም ክቕበለሎምን ክባርኸሎምን ኣብ ጽቡቕ ስራሕቶም ክጸንዑ ክሕግዞምን ንዓና ውን ሓጢኣትና ምንቲ ክሓድገልና ንጸልዩ ኣብ ኩሉ ቦታ ቁርባንን ዝኸውን ስርናይን ዘቢብን ዕጣንን መጻሕፍትን ካልእ ናይ ቤተ መቕደስ ኣቑሑትን ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግሥተ ሰማይ ክቦም ንኣና ውን ሓጢኣትና ምንቲ ክሓድገልና ንጸልዩ እምዝወከፎም በብስሞም እናሰመና ክንዝክሮም ዝተላበውና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጎይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበስልጣንን ፍቕርን ክብርን ክህቦም ንኣና ውን ሓጢኣትና ምንቲ ክሓድገልና ንጸልዩ ሕማም ስጋ ዝደኸሙ ብሕማም ነብሲ ዝተሸገሩ ረዳኢ ዘይብሎም ኣረገውቲ መበለታትን ዘኽታማትን ድኻታትን ኩሎም መሳኺንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጎይታ ክርህርሃሎም ይቕረ ክብለሎምን ከርህወሎምን ንኣና ውን ሓጢኣትና ምንቲ ክሓድገልና ንጸልዩ ኣብ ቤት ማእሰርቲ ዘለውን ኣብ ስደትን ብናይ ምርኮ ውርደትን ዝሳቀዩ ብኣጋንንቲ ዝተታሕዙን ኩሎም ጎይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓር ኣውፅኡ ምሕረቱ ክህቦም ንኣና ውን ሓጢኣትና ምንቲ ክሓድገልና ንጸልዩ ሕረት ኣምላኽ ደልዮም ኣብዚ ቅዱስ ቦታ ዝተኣከቡ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ ክመጾምን ንኣና ውን ሓጢኣትና ምንቲ ክሓድገልና ንጸልዩ ኣይዚ ዓመት ዝናም ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፈፋቶም ክመልኦም ንምድሪ እውን ለምለምን ደለምን ገይሩ ከፈስሓ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንኣና ውን ሓጢኣትና ምንቲ ክሓድገልና ንጸልዩ ኣብ ጸሎትና ክንዝክሮም ዝተላበውና ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦም በብግዚኡ ኻ ይቕረቱ ክህቦም ንኣና ውን ሓጢኣትና ምንቲ ክሓድገልና ንጸልዩ እዛ ሰሙን እዚኣ ጎይታ ብሰላም ከፈጽመና ካብ ሕሱም ተኸራኸርን ክፉእ መኻርን ኣድሒኑ ከዓ ይቕረ ክብለልናን ሓጢኣትና ውን ምንቲ ክሓድገልና ንጸልዩ ጎይታናን ኣምላኽናን ክርህርሃልናን ይቕረ ክብለልናን ልማነና ውን ተቐቢሉ ብርሃነ ትንሣኤው ብደስታን ብሓጎስን ከርየና ንፋሲካ ብሰላም ንምፍጻም ከብቅዓናን ሓጢኣትና ውን ምንቲ ክሓድገልና ንጸልዩ ጎይታናን ኣምላኽናን ክርህርሃልናን ይቕረ ክብለልናን ልማነና ውን ተቐቢሉ ብርሃነ ትንሣኤው ብደስታን ብሓጎስን ከርየና ንፋሲካ ብሰላም ንምፍጻም ከብቅዓና ሓጢኣትና ውን ምንቲ ክሓድገልና ንጸልዩ ጎይታናን ኣምላኽናን ክርህርሃልናን ይቕረ ክብለልናን ልማነና ውን ተቐቢሉ ብርሃነ ትንሣኤው ብደስታን ብሓጎስን ከርየና ንፋሲካ ብሰላም ንምፍጻም ከብቅዓና ሓጢኣትና ውን ምንቲ ክሓድገልና ንጸልዩ ክርስቶስ አምላክነ
እስመ ውእቱ ገብረ መድኃኒተ በብዝኃ ሳህል ኪርያላይሶን ኪርያላይሶን እምኖዲናይን ኪርያላይሶን ታውም ኖዲናይ ኪርያላይሶን ታወስናይን ኪርያላይሶን ታወስናይ ኪርያላይሶን ማስያስ ናይን ኪርያላይሶን ማስያስ ናይን ኪርያላይሶን ኢየሱስ ናይን ኪርያላይሶን ኢየሱስ ናይን ኪርያላይሶን ክርስቶስ ናይን ኪርያላይሶን ክርስቶስ ናይን ኪርያላይሶን አማኑኤል ናይን ኪርያላይሶን አማኑኤል ናይን ኪርያላይሶን ትስብእታ ናይን ኪርያላይሶን ትስብእታ ናይን ኪርያላይሶን ኪርያላይሶን እብኖዲናይ ኪርያላይሶን ኪርያላይሶን እብኖዲናይን ኪርያላይሶን ኪርያላይሶን ታወስናይ ኪርያላይሶን ኪርያላይሶን ታወስናይን ኪርያላይሶን ኪርያላይሶን ማስያስ ናይን ኪርያላይሶን ማስያስ ናይን ኪርያላይሶን ኪርያላይሶን ኢየሱስ ናይን ኪርያላይሶን ኪርያላይሶን ኢየሱስ ናይን ኪርያላይሶን ኪርያላይሶን አማኑኤል ናይን ኪርያላይሶን ኪርያላይሶን ክርስቶስ ናይን ኪርያላይሶን ኪርያላይሶን አማኑኤል ናይን
Kiria laison, Kiria laison, amanie nain Kiria laison, Kiria laison, disputanai. Kiria laison, laison, disputanai Kiria laison, Kiria laison, Kiria laison, Kiria laison, Kiria laison, imnodinai Kiria laison, Kiria laison, taosnai. Kiria laison, Kiria laison, masiasnai Kiria laison, Yesus nai. Kiria laison, Kiria laison, Christos nai Kiria laison, Kiria laison, amaniel nai. Kiria laison, Kiria laison, disputanai Kiria laison, Kiria laison, Kiria laison, Kiria laison, Kiria laison, Kiria laison, Kiria Kiria laison, Kiria Kiria laison, Kiria laison, Kiria laison, Kiria Kiria laison, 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 Kiria laison. ሰላም ለኪ ማርያም ርግብ ሰማያዊት ሰላም ለኪ ወንስር መንፈሳዊት ሰላም ለኪ ስምረት አብ ወወልድ ወመንፈስ ቅዱስ መላኪ ተካዛለኪ ሰላም ለኪ ጊዜ ጸሎት ጊዜ ጸሎት ከመ ይሙት ገብርኪ ቅድሜሁ ስግድ ወሰብርጂ እንዘ ታዘክርዮ ተማነግደተች ርግቤ የዋሂት ለዋወልደች ሰላም ጊዜ ጸሎትኪ በጻ ከመ ይሙት ገብር ቅድሜሁ ስግድ ወአስብ
እንዘ ታዘክርዮ ጻማ ንግደት ይቺ ርግቤ ዋይት ሌዋ ወልድ የጸልያት ከመይሞት ገብረ ዘታዘክርዮ ጻማ ንግደት ርግቤ ዋይት ሌዋ ወልድ ሰላም ለከ ሰላም ለከ የም አይጋሪከ በጊዜ ሰለስቱ ሰዓት ቅድመ ጲላጦስ ኢየሱስ ጠቢብ ወንጉሥ ሰፊየማ ዘአድከም ከኃይለ መስቴማ ዘይለብሰከ ክዳነከ ጻዳ ኢየሱስ ንጉሠ ይሁዳ ስብሐት ፈጸመ ብከ እግዚኦ ቃለ ዳዊት ንጉሥ ወበተካፈሉ በዕፃ ወፋስ ልብሰከ ልብሰ ሞገስ ስብሐት አይበራና አይሁድ አሜሃ አይትከ ሆለቁ ወዲበ ገጽከ ራቀወረቁ ላዕሌከ ዘይሳለቁ ስብሐት ለከ መጦ ከዘባነከ ለጥብጣቤ መቅሰፍት መጽእ ገጽከኒ ተወክፈ ኀፍረተ ምራቅ ዘአይሩግ ወዘደቂቅ አይርግለነ እግዚኦ ልናቀርብ መስዋዕተ ስብሐት ከመዝሙር ሐዋርያት ስብሐት አበ ሐዋርያት ሀብሩ በጽርሐ ጽዮን እንግልጋ ዘፈኖ ከሎሙ መንፈስ ጸጋ ፈኑ ለነ እንበለ ንትጋ ያይድገነ ምግባረ ዘሥጋ አብሮ ጽዮን እንግልጋ ዘፈኖ ከሎሙ ፈኑለነ እንበለ ንትጋ ያይድገነ ምግባረ ዘሥጋ አበ ሐዋርያት ሀብሩ በጽርሐ ጽዮን እንግልጋ ዘፈኖ ከሎሙ መንፈስ ጸጋ ፈኑ ለነ እንበለ ንትጋ ያይድገነ ምግባረ ዘሥጋ ስብሐት ለክሙ ስሉስ ቅዱስ ጠበብተ ስድስቱ አዳም በሳልስተ ዘፈጠርክ እንበለ ስብሐት ለከ ድኅረ ተፈጥረቱ ለሰብ በህልቆ ዕለታት አርብዓ እለታብሎ ወታነድዩ ሰብአ መጽሐፍ ከማይዳ ስብሐት ሐዋርያተ ሥላሴ ሰለስቱ በልሳን ዘሰብአ ወክልኤቱ ሥላሴክሙ ዘተከስቱ ስብሐት ለጸላየ ብርሃን ሰብአ ከመዘ እኩይ ምግባሩ እንዘ ትርእዩ ወተአምሩ ሥላሴ ዘትምህሩ ስብሐት ረስብኮላይ ማቀመ በደብረ ኮሬመከ ካህን አሮን ወምእመን ዘመሃርክምዎ ላሮን ካህን መሃሮን ሥላሴ ሄራን ስብሐት ድኅረ ስብኮላይ ማቀመ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሮን ሥላሴ ሄራን ስብሐት ማቀመ በደብረ ኮሬመካን ካህን አሮን ወምእመን ዘመሃርክምዎ ለአሮን ካህን
አሮን ስላሴ ስብሃት ለእግዚአብሔር ክያነ ዘፈጠረ ከመ ናምልኮ ስብሃት ለመስቀለ ክርስቶስ እፀ መድኃኒት ኃይልነ ወፀውን ኩሉ ዝሓዘ ማይን ምድርን ዘርአን ዘይርአን ብዝፈጠረ ብሓደ እግዚአብሔር አብ ናምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጠረ ምስ ኩሉ ዝኾነ ዳም ባሕድና ናምን ብርሃን ዝተረኽበ ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ዝተፈጠረ ዘይኮ ገና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጠረ የልዎ እንካና ንድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ቃለበሰ ሰብ ኮነ ሰብ ኮይኑ ድማ ብሰረኔናዊ ጲላጦስ ምንታና ተሰቕለ ሓመመ መከራ መስቀል ተቐበለ ሞተ ብቕንዕቲ ሃይማኖት ብምስጋናን ብኽብርን ሓልዎም ኣብ ኩሉ ሕሊናን ካብ ኩሉ ልቦናን ልዕል ኣብ ዝበለት ፍቕርን ሰላምን ኣንብሮም ኣምላኽ ብዝወለደት ኣደ ኩልና ቅድስቲ ንጽህቲ ማርያም ምእንታና ብእትገብሮ ጸሎትን ልማኖን በርባዕትዮም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ብዘይብሎም 4 እንስሳ 24 ካህናተ ሰማይን ዝኽሪ ስሞም ልዕል ብዝበለ ብቅዱሳን ኣቦታትና ኣርእስተ ኣበው አብርሃምን ይስሐቅን ያዕቆብን በዮሐንስ መጥምቅን ብ14,000 4,000 ቅዱሳን ህፃናት ብቅዱሳን አቦታትና ሊቃውንት ሐዋርያትን ብቅዱስ ማርቆስ ሐዋርያን ሰማዕትን ወንጌላውን ብ72 አርድእትን ብ500 ብጾትን በሃይማኖቶም ቅኑዕ ብዝኾነ ብ318 ሊቃውንትን ብ3 መንእሰያት አናንያን አዛርያን ሚሳኤልን ብ7 ቅዱሳን መንእሰያትን بقدوس استيفانوس ሊቀ ዲያቆናትን ቀዳማይ ሰማዕት بقدوس ጊዮርጊስ بقدوس ቴዎድሮስ እውን بقدوس በናድሌዎስን بقدوس መርቆሬዎስን بقدوس ማማስን بقدوس አቦሊን بقدوس ፊላታዎስን بقدوس አባዲርን بقدوس ገላውዴዎስን بقدوس ፋሲለደስን بقدوس ፊቂጦርን بقدوس ሚናስ بقدوس ጭርቆስን በድዩ የሉጣን ብኩሎም ሰማዕታትን ሓያል ተጋዳሊ ናይ ወልዲ ዋህድ ሰማዕት ብዝኾነ በአባ ኖብ ድንግልን በታ ዓብይ አቦን ጻድቅን ዝኾነ አባ አንጦንስን በቦና አባ ጳውልን በቦታትና ቅዱሳን ሰለስተ መቃርስን በቦና አባ ዮሐንስ ሐጺር ጻድቅን ብጻድቅ አባ ቡላ በቦና አባ ብሰይን በቦና አባ አሞንን በቦና አባ ዮሐንስ ከማንን በቦና አባ ጴንጠሌዎን በቦና አባ ሲኖዳን በቦና አባ ብስኑዳን በቦና አባ ለትሩጽን በቦና አባ ጳግሚስን በቦና አባ አበከረዚንን በቦና አባ በርሱማን በቦታትን ቅዱሳን ሮማውያን መክሲሞስ ደማቴዎስን ብጽኑዕን ቅዱስን አባ ሙሴን ብ49 ሰማዕታትን ብኩሎም ለበስቲ መስቀል ተቀበልቲ መከራ ጻድቃንን ብመልአኽ እዛ በረኽቲ ዕለት እዚአን በረኸቶም ጸጋ ረድኤቶምን ምሕረት ዘለዎ ልማኖምን ኩሉ ሳዕ ምሳይን ምስ ኩልኹምን ይኹን አሜን አሜን 12 አቡነ ዘበሰማያት 41 ችርያ ላይሶን
ዕለት ዓርቢ ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና። ኦ ማርያም ድንግል ወላዲተ ኣምላኽ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኹም ብሩኽ እዩ። ምኽንያቱ ብዘይገለ ርክሰት ፀሓይ ጽድቂ ጐይታ ካባኺ ተወሊድልና እዩ። ፈጣሪና ስለ ዝኾነ ከዓ ኣብ ትሕቲ ክንፉ ረድኤቱ ኣቕሪብና እዩ። ቅድስቲ ድንግል ለምንልና። ኦ ግዝንተ ማርያም ወላዲተ ኣምላኽ ንስኺ ኣደ ብርሃን ስለ ዝኾንኪ ንዓኺ ንበይንኺ ብውዳሴን ብምስጋናን ንዕብየክን ነኽብረክን ኣለና። ንስኺ ካብ ሰማይ እቲ ዓብዪ ካብ ምድሪ እውን እትኸብሪ ብርኽቲ ኣዴ ኢኺ፣ ከምኡውን ልዕሊ ኩሉ ሕሊና ኢኺ። ንዓኺ ዝመሳሰል ብዛዕባ ቤትክን ክብርኽን ከዘንቱ ዝኽእል ከመን እዩ? ኦ ማርያም መላእኽቲ የኽብሩኺ፣ ሱራፌል ከዓ ይውድሰኪ። እቲ ኣብ ልዕሊ ሱራፌል ክሩቤል ዝነብር ጎይታ መጺኡ ኣብ ከርስኻ ሓዲሩ እዩ። ንሱ መፍቀሪ ሰብ ስለ ዝኾነ ናብኡ ኣቕርብና። ናትና ሞት ሓጢኣት ኣብ ነፍሱ ጽዒኑ ናይ ህይወት ሃበና ናቱ ህይወት ሃበና። ስለዚ ክብርን ምስጋና ናቱ እዩ እሞ ቅድስቲ ድንግል ለመነልና። ኦ ማርያም ንስኺ ብርኽቲ ኢኺ፣ ፍረ ከርስኺ ከዓ ብሩኽ እዩ። ኦ ድንግል ወላዲተ ኣምላኽ ሓበን መመክሕቲ ናይ ደናግል እቲ ቅድሚ ዓለም ዝነበረ ኣባኺ ሓደረ። ዘመኑ ዘይቁፀር ኣምላኽ ካባኺ ተወልደ፣ ስጋና ተዋህደ፣ ቅዱስ መንፈስ ከዓ ሃበና። ብብዝሒ ምሕረቱ ከዓ ምስኡ ማዕረ ዝገበረና። ኦ ማርያም ንስኺ ካብተን ብዙሕ ክብርን ጸጋን ዝተዋሃበን ብዙሓት ኣንስቲ ትበልፂ። ኣንቲ ወላዲት ኣምላኽ መንፈሳዊት ሃገር ልዑል እግዚኣብሔር ኣባኺ ሓደረ። ኣብ ልዑል ክሩቤልን ሱራፌልን ዝቕመጥ ጎይታ ኣብ ሕቑፍኪ ሓቐፍክዮ። እቲ ንኹሉ ፍጥረት ብብዝሒ ምሕረት ዝምግብ ኣምላኻት ኣጥባትኪ ሒዙ ጸባ ጠበወ። ንሱ ኣምላኽና ናይ ኩሉ መድሓን እዩ፣ ንዘለኣለም ከዓ ሓላዊና እዩ። ንሱ ዝፈጠረና ክንሰግደሉን ከነመስግኑን እዩ እሞ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድንግል ማርያም ናይ ጥዑም ሽታ መቐረት መፈልፈሊት ናይ ህይወት ፍረ ከርሲ ንኩሉ ዓለም ኣድሕኑ። ካባና ከዓ መርዓ ኣጥፋኣልና፣ መርገም ኣጥፋኣልና። ብመስቀሉን ብቅድስቲ ትንሣኤኡን ኣብ ማእከልና ሰላም ገበረ። ንኣዳም ድማ ከም ዝሓድሽ ናብ ገነት መለሶ። ስለዚ ቅድስቲ ድንግል ማርያም ለምንልና። ቅድስቲ ድንግል ለምንልና። ድንግል ማርያም ንጽህትን እመንትን ወላዲተ ኣምላኽ እያ። ደቂ ሰብ ለማኒት ምሕረት ሓጢኣትና ይቕረኽብለልና ናብ ክርስቶስ ወድኺ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድንግል ማርያም ኣብ ቤት መቅደስ ኮይንና ብዘይካነቲ ብኽብሪ ኦ ቅድስቲ ድንግል ሰላም ንዓኺ ይኹን እናበልና ዘበሰረና መልኣኽ እንተዘይኮይኑ ካልእ ዋላ ሓደ ንዝፈልጦ ከም ዘይብልና እግዚአብሔር ይፈልጥ እዩ እሞ እናበለት ጨረሐት። ዘይፅንበር ጸርኪ ዘይውሰንን ወሰንኪ ነቲ ዋላ ሓደ እኳ ክውስኖ ዘይክእል ኣምላኽ። በዚ ምክንያት እዚ ኦ ምልእተ ጸጋ ብብዙሕ ክብሪ ውዳሴኺ ይበዝሕ። ንስኺ ቃል ኣብ ምሕደሪ ኮንኪ ኢኹም። ንስኺ ንምእመናን ህዝቢ ክርስቲያን ክትእክቢ መጋረጃ ኢኺ። ንስሉስ ቅዱስ ንሰግድ እተስተምህረሎም ኢኺ። እታ ሙሴ ዝረኣያ ዓንዲ ሓዊ ዝተሸከመት ንስኺ ኢኺ። እቲ ዓንዲ ሓዊ ዝተባህለ ድማ ወዲ እግዚኣብሔር ኢየሱስ ክርስቶስ መፂኡ ኣብ ከርስኺ ዝሓደረ እዩ። ንፈጣሪ ሰማያት ምድሪ ታቦት ወይ ከዓ ምሕደሪት ኮንኪ ኣብ ከርስኺ
ትሽዓተ ወርሒ ተሸከምኪ ንስኺ ነቲ ሰማይን ምድርን ዘይክእልዎ ንምውሳኑ ምንቲ ኮንኪ ካብ ምድሪ ናብ ሰማይ መደያይቦ መሰላል ኮንኪ ብርሃንኪ ካብ ብርሃን ፀሓይ ይበልፅ ንስኺ እቶም ቅዱሳን ሰባት ብሓጎስ ብደስታን ዝረኣይዎ ብሩህ ኮኸብ ካባኺ ዝወፀ ምብራቕ እዩ ምብራቕ ኢኺ ኣብ ሔዋን ብሕማምን ብፃዕርን ክትወልዲ ፈሪዱ ዝነበረ ንስኺ ማርያም ግና ኦ ምልእተ ጸጋ ተሓጐሲ ዝብል ቃል ሰማዕኺ በዚ ቃል እዚ ከዓ ናይ ኩሎም ፍጥረታት ገዛኢ ዝኾነ ንጉስ ወለድክልና መሓረና መፍቀርቲ ሰብ ስለ ዝኾነ ከዓ መፂኡ ኣድሓነና ምእንቲ ከም ገብርኤል መልኣኽ ኮይንና ኣሚን ማርያም ብርኽቲ ኢኺ ፍረ ከርስኹም ብሩኽ እዩ እናበልና ንውድሰኪ ኦ ምልእተ ጸጋ እግዚኣብሔር ምሳኺ እዩ ተሓጐሲ ደስ ይበልኪ ቅድስቲ ድንግል ለምነልና ቅድስት ድንግል ለምነልና ኦ ምልእተ ጸጋ ተሓጐሲ ካብ እግዚኣብሔር መጎስ ዝረኸብኪ ተሓጐሲ እግዚኣብሔር ቁፅሪ ሓደ ንጽህትን ብርህትን ብኩሉ ቅድስትን ዝኾነት ድንግል ማርያም ንጎይታ ኣብ ግናዓ ኣእዳዋ ዝሓቆፈቶ ኩሉ ፍጥረት ከዓ ምስኣ ይሕጐሱ ብዓብይ ድምፂ ቅድስት ድንግል ብዓብይ ድምፂ ቅድስት ድንግል ለምንልና እናበሉ ዝልምኑኺ ኢኺ እሞ ቅድስት ድንግል ለምንልና ቅድስት ድንግል ለምንልና ኦ ምልዕተ ጸጋ ተሓጐሲ ካብ እግዚኣብሔር ሞጎስ ዝረኸብኪ ተሓጐሲ እግዚኣብሔር ምሳኺ እዩ እሞ ተሓጐሲ ኦ ክርምቲ ድንግል ዕብየትኪ ክሳብ ዕብየትኪ እጹብ እዩ እናበልና ነመስግነክን ምስ ገብርኤል መልኣኽ ኮይና ፍስሓ ነቕርበልኪ ምክንያት መውቱ ድሕነት ወገድና ካብ ከሲርኪ ካብ ከሰርኪ ከሲርኪ ዝተረኸብኪ ፍረ ኮይኑ እዩ ኦ ናብ እግዚኣብሔር ኣቦኡ ከዓ ኣቕሪቡና እዩ ቅድስት ድንግል ለምንልና ቅድስት ድንግል ለምንልና ርክሰት ዘይብሉ ንጹህ ቤት ኮኸብ ስለ እትመስሊ መንፈስ ቅዱስ ኣባኺ ሓደረ ሓይሊ ልዑል እውን ኣጽለለኪ ኦ ማርያም ብሓቂ ንዘለዓለም ዝነብር ቃል ወልደ ኣብ ወሊድክልና ንሱ ድማ መጺኡ ካብ ሓጢኣትና ኣድሒንና እዩ ቅድስቲ ድንግል ለምንልና ቅድስት ድንግል ለምንልና ኦ ወላዲት ኣምላኽ ኣብ ልዕሊ ምድሪ ዘላ ካልኣይት ሰማይ ኮንኪ ንጻሕ ንስኺ ካብ ዘርኢ ዳዊት ዝተረኸብኪ ዘመድ ኢኺ ብስጋ ከዓ ንመድሓኒና ኢየሱስ ክርስቶስ ወለድክልና ንሱ ቅድሚ ዓለም ዝነበረ ሓደ በይኑ ናይ ኣብ ቃል እዩ ስልጣኑ ሰዊሩ ካባኺ መልክዕ ባርያ ወሰደ ስለዚ ቅድስቲ ድንግል ለምንልና ቅድስት ድንግል ለምንልና ኦ ወላዲተ ኣምላኽ ኣብ ልዕሊ ምድሪ ዘላ ካልኣይቲ ሰማይ ኮንኪ ፀሓይ ጽድቂ ጎይታ ብዘይ ርክሰት ካባኺ ዝተወለልና ከምቲ ትንቢት ነቢያት ከዓ ብዘይ ዘርኢ ሰብኣይ ብዘይ ጉለትን ወሊድኪ ኢኺ ቅድስቲ ድንግል ለምንልና ቅድስት ድንግል ለምንልና
ቅድስትን ቅዱሳትን ንስምኪ ማሕደር ንስኺ ኢኺ ኣብ ውሽጣ ኩለንተንኡ ብወርቂ ዝተሰኽበ ታቦት ዘለኪ ከምኡውን ናይ ኪዳን ጽላትን ሕቡእ መና ዝሓዘ መሶብ ወርቅን ዘለኪ ኢኺ ንሱ ከዓ መጺኡ ኣብ ድንግል ማርያም ዝሓደረ ወዲ እግዚኣብሔር እዩ። ቃል ኣብ ብዘይ ርኽሰት ኣብኣ ሰብ ኮነ። ነቲ ምስጋና ዝመልኦ ንጉስ ኣብዚ ዓለም ወሰደቶ መጺኡ ከዓ ኣድሓነና። ኣደ ነባቢ በጊዕ ዝተሰከምኪ ማርያም ክትሕጐሲ ንበሪ ንዘለዓለም ነባሪ ዝኾነ ወዲ ኣብ መጺኡ ኣብ ሓጥኣትና ኣድሕንና እዩ። ቅድስቲ ድንግል ለምንልና። ቅድስት ድንግል ለምንልና። ኣደ ንጉስ ክርስቶስ ተሰመኺ ንዑ ምስ በለትኪ ከዓ ብድንግልና ነበርኪ ብክንገር ዘይከኣል ምስጢር ንኣማኑኤል ወሊድክዮ። ስለዚ ንሱ እውን ብዘይ ጉድለት ጥፍኣት ሓልዩክዩ። ቅድስቲ ድንግል ለምንልና። ቅድስት ድንግል ለምንልና። እግዚኣብሔር ኣብ ልዕሊኡ ተቐሚጡ ከሎ ያዕቆብ ዝረኣያ መሳልል ንስኺ ኢኺ። ብኩሉ ክፍለጥ ወይ ክምርመር ዘይከኣል ኣምላኽ ኣብ ከርስኺ ብድንግልና ፀዊርክዮ ኢኺ። ስለዚ ምእንቲ ድሕነትና ክብል ካባኺ ዝተወልደ ጎይታና ኢየሱስ ክርስቶስ ማላዲት ኮንክልና ኢኺ። ቅድስቲ ድንግል ለምንልና። ቅድስት ድንግል ለምንልና። ኦ ብርኽቲ ንጽሕቲ ኣዳራሽ እንሆ ጎይታ ብብዝሒ ምሕረቱ ዝፈጠረና ንኩሉ ዓለም ከድሕን ካባኺ ተወለደ። ንዑ ድማ ነመስግኖን ንውድሶን ንሱ ሕያዋይን መፍቀሪ ሰብን እዩ። ኦ ቅድስቲ ድንግል ለምንልና። ቅድስት ድንግል ለምንልና። ኦ ምልዕተ ጸጋ ርኽሰት ዘይብልኪ ድንግል ተሓጐሲ ደስ ይበልኪ። ክብሪቲ ኩሉ ዓለም ዝኾንኪ ጽረይቲ ብርለ ዘይትጠፍእ ብርሃን ዘይትፈርስ መቕደስ ዘይትቐንን በትሪ ሃይማኖት ምርኩስ ቅዱሳን ኢኺ። ናብቲ መድሓኒና ዝኾነ ሕያዋይ ወድኺ ለምንልና። ምእንቲ ክምሕረናን ይቕረ ክብለልናን ሓጢኣትና እውን ከስርየልናን ቅድስቲ ድንግል ለምንልና። ቅድስት ድንግል ለምንልና። መሃሪ ኣምላኽ መሃረና ይቕረ በሃሊ ኣምላኽ ይቕረ በለልና። ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና ሰዓት ዛምሸ እዚኣ ባርኸልና። ጾምና ጸሎትና ስግዳና ኩሉ ድማ ኣብ ቅድሚኻ ዝበፅሕ ግበረልና። በረኸት ኣዴና ቅድስት ድንግል ማርያም ክፈለና። ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ምጽኣት ሰማይ ከም ድማ ምድሪ ይኹን። ዕለት እንጀራና ሎሚ ሃበልና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ክፍኣ ድሕነና እምበርና ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኹን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ። ስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልካ። ሓጢኣትና ከሓድገልና ናብ ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ሃልየ ሃልየ ሃሌሉያ ሃሌሉያ ሃልየ ሃልየ ሃሌሉያ ሃሌሉያ
ሃሌሉያ ሃሌሉያ ተሰቅለ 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 ወሃመ ቤዛ ኩሉ ኮነ ቤዛ ኩሉ ኮነ በመስቀሉ ቤዘወነ በመስቀሉ ቤዘወነ እሞትም እሞት ባለሃነ አልሃነ ሃሌሉያ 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 ኃይል ክብር ወስብሐት ወእዘዝ እስከ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክየለ ለከ ኃይል ክብር ወስብሐት ወእዘዝ እስከ ለዓለም ክብር ወስብሐት ወእዘዝ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም እስመ ኮንከኒ ረዳኢ እባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ አበሳነ ወጌጋየ ከመ ንሕነኒ
እግዚኦ ውስተ መንሱት አላድነነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ለከ ኃይል ክብር ወስብሐት ወዕዘዝ እስከ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኃይል ክብር ወስብሐት ወዕዘዝ እስከ ለዓለም አምላክ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኃይል እስመ ኮንከኒ ረዳኢ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ድግለን አበሳነ ወጌጋየን ከመ ንሕነኒ ለዛብሰ ኢጣፋ ውስተ መንሱት አድኅነነ አላድነነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት
ዓለመ ዓለም ወስብሐት ለዓለመ ዓለም ለከ ኃይልክ ወስብሐት ወእዝዝ ከለዓለም ለከ ኃይልክ ወስብሐት ወእዝዝ እስከ ለዓለም አማኑኤል አምላክ ለከ ኃይልክ ወስብሐት ወእዝዝ እስከ ለዓለም አማኑኤል አምላክ ለከ ኃይልክ ወስብሐት ወእዝዝ እስከ ለዓለም ኦ እግዚእ ኢየሱስ ክርስቶስ ለከ ኃይልክ ወስብሐት ወእዝዝ እስከ ለዓለም ኢየሱስ ክርስቶስ ለከ ኃይልክ ወስብሐት ወእዝዝ እስከ ለዓለም ከኒ ረዳ እስመ ከኒ ረዳ እብል ባኮቴ አቡነ ዘበሰማያት አቡነ ዘበሰማያት ይትቀደስ ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሲሳየነ ዘለለ ዕለትነ ሀበነ ዮም ሀበነ ዮም እድግ ለነ አበሳነ ወጌጋየነ አበሳነ ወጌጋየነ ንሕነኒ ንህድግ ከዛበሰለ ኢታብአ እግዚኦ ውስተ መንሱት እግዚኦ ውስተ መንሱት አላ አድኅነነ አላ አድኅነነ እምኩሉ እስመ ዚአከ ይእቲ እስመ መንግሥት እስመ ዚአከ ይእቲ ኃይል ወስብሐት ለዓለመ ወስብሐት ለዓለመ ለከ ኃይል ክብር ወስብሐት ወእዝዝ እስከ ለዓለም ለከ ኃይል ክብር ወስብሐት ወእዝዝ ለዓለም አማኑኤል አምላክ ለከ ኃይል ክብር ወስብሐት ወእዝዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወእዝዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዝዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዝዝ እስከ ለዓለም
ወፀወንየ ውእቱ እግዚእ ወፀወንየ እስመ ኮንከኒ ረዳእየ እስመ ኮንከኒ ረዳእየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሲሳየነ ዘለለ ዕለትነ ሀበነ ዮም እድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዛበሰ እግዚኦ ዘመንሱት አላድነነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይልክ ወስብሐት ወእዘዝ እስከ ኃይልክ ወስብሐት ወእዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኮንከኒ ረዳእየ ባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ
ከመ በሰማይ ከማሁ በሰማይ በምድር ሲሳየነ ዘለለ ዕለትነ ሲሳየነ ዘለለ ዕለትነ ሀበነ ዮም ሀበነ ዮም ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመንህነኒ ንህድግ ከመንህነኒ ንህድግ ለዛበሰለነ ለዛበሰለነ እግዚኦ ውስተ መንሱት እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ እምኩሉ እስመ ዚአከ ይእቲ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘዝ እስከ ለዓለም ለከ ኃይል ክብር ወስብሐት ወዘዝ እስከ ለዓለም አማኑኤል አምላኪየ ለከ ኃይል ክብር ወስብሐት ወዘዝ እስከ ለዓለም አማኑኤል አምላኪየ ለከ ኃይል ክብር ወስብሐት ወዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም ኃይልየ ወፀወንየ ውእቱ ወፀወንየ ውእቱ እስመ ኮንከኒ ረዳኢ እስመ ኮንከኒ ረዳኢ አቡነ ዘበሰማያት አቡነ ዘበሰማያት ይትቀደስ ይትቀደስ ስምከ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሲሳየነ ዘለለ ዕለትነ ሀበነ ዮም ሀበነ ዮም ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ከመ ንሕነኒ ንህድግ ለዘአበሰለነ ለዘአበሰለነ ውስተ መንሱት ውስተ መንሱት አላ አድኅነነ
አላ ደነነ اسم زياك يأتي منقس عايلي وسمعت له وسمعت له لا يدلو كبر وسبحات وزز اسكلال يدلو كبر وسبحات وزز اسكلال سلوس يدلو كبر وسبحات وزز اسكلال سلوس يدلو كبر وسبحات وزز اسكلال ማህያዊ يدلو كبر وسبحات وزز اسكلال ማህያዊ يدلو كبر وسبحات وزز اسكلال ለእዘዙ يدلو كبر وسبحات وزز اسكلال ለእዘዙ يدلو كبر وسبحات وزز اسكلال ለመንግስቱ يدلو كبر وسبحات وزز اسكلال ለመንግስቱ يدلو كبر وسبحات وزز اسكلال ለስልጣኑ يدلو كبر وسبحات وزز اسكلال ለስልጣኑ يدلو كبر وسبحات وزز اسكلال ለምኩናኑ يدلو كبر وسبحات وزز اسكلال ለምኩናኑ يدلو كبر وسبحات وزز اسكلال ለኢየሱስ يدلو كبر وسبحات وزز اسكلال ለኢየሱስ يدلو كبر وسبحات وزز اسكلال ለክርስቶስ يدلو كبر وسبحات وزز اسكلال ክርስቶስ يدلو كبر وسبحات وزز اسكلال ለሕማሙ يدلو كبر وسبحات وزز اسكلال ለሕማሙ يدلو كبر وسبحات وزز اسكلال ለመስቀሉ يدلو كبر وسبحات وزز اسكلال ለመስቀሉ يدلو كبر وسبحات وزز اسكلال ለአምላክ يدلو كبر وسبحات وزز اسكلال ለአምላክ يدلو كبر وسبحات وزز اسكلال ለስሉስ يدلو كبر وسبحات وزز اسكلال ለስሉስ يدلو كبر وسبحات وزز اسكلال يدلو كبر وسبحات وزز اسكلال ለማህያዊ يدلو كبر وسبحات وزز اسكلال يدلو كبر وسبحات وزز اسكلال ለእዘዙ يدلو كبر وسبحات وزز اسكلال ለመንግስቱ يدلو وسبحات وزز اسكلال ለመንግስቱ يدلو كبر وسبحات وزز اسكلال ለስልጣኑ يدلو كبر وسبحات وزز اسكلال ለስልጣኑ يدلو كبر وسبحات وزز اسكلال ለምኩናኑ
يدلوك وسبات وإزاز كالعالم بمكنانو يدلوك وسبحات وإزاز كالعالم ኢየሱስ ይደሉክ ወስብሐት ወእዘዝ እስከ ለዓለም ኢየሱስ ይደሉክ ወስብሐት ወእዘዝ እስከ ለዓለም ለክርስቶስ ይደሉክ ወስብሐት ወእዘዝ እስከ ለዓለም ለክርስቶስ ይደሉክ ወስብሐት ወእዘዝ እስከ ለዓለም ይደሉክ ወስብሐት ወእዘዝ እስከ ለዓለም ለሕማሙ ይደሉክ ወስብሐት ወእዘዝ እስከ ለዓለም ለመስቀሉ ይደሉክ ወስብሐት ወእዘዝ እስከ ለዓለም ለመስቀሉ ይደሉክ ወስብሐት ወእዘዝ እስከ ለዓለም ለአምላክ ይደሉክ ወስብሐት ወእዘዝ እስከ ለዓለም ለስሉስ ይደሉክ ወስብሐት ወእዘዝ እስከ ለዓለም ለማሕየዊ ይደሉክ ወስብሐት ወእዘዝ እስከ ለዓለም ለዕዘቱ ይደሉክ ወስብሐት ወእዘዝ እስከ ለዓለም ለመንግሥቱ ይደሉክ ወስብሐት ወእዘዝ እስከ ለዓለም ለስልጣኑ ይደሉክ ወስብሐት ወእዘዝ እስከ ለዓለም ለምኩናኑ ይደሉክ ወስብሐት ወእዘዝ እስከ ለዓለም ኢየሱስ ይደሉክ ወስብሐት ወእዘዝ እስከ ለዓለም ለክርስቶስ ይደሉክ ወስብሐት ወእዘዝ እስከ ለዓለም ለሕማሙ ይደሉክ ወስብሐት ወእዘዝ እስከ ለዓለም በመስቀሉ ይደሉክ ወስብሐት ወእዘዝ እስከ ለዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦክስ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦክስ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦክስ ኢየሱስ ክርስቶስ ለዓለመ ዓለም ኦሪት ዘኍልቍ ምዕራፍ 21 ካብ ቁጥሪ 1 ሳብ 9 እቲ ኣብ ደቡብ ዝነብር ንጉስ ኣራድ ከነዓዊ እስራኤል ብመገዲ ኣታሪም ከም ዝመፀ ምስ ሰምዐ ምስ እስራኤል ተዋግአ ኻባታቶም ከዓ ገለ ምርኮ ማረኸ ሽዑ እስራኤል እዚ ህዝቢ እዚ ኣብ ኢደ ኣሕሊፍካ እንተሂብካንስ ከማታቶም ክሓርመን እየ ኢሉ ንእግዚኣብሔር መብፅዓተ መባፅዐ እግዚአብሔር ድማ ቃል እስራኤል ሰምዐ ንከነዓናውያን ከዓ ኣብ ኢዶም ሃቦም ንኣታቶም ንኸተማታቶም ውን ድማ ሓረምዎም ስምቲ ቦታቲ ሖርማ ተባህለት ካብ ከረን ሆር ንምድሪ ኤዶም ክዞሩ ንባሕሪ ኤርትራ ኣቢሎም ተጓዕዙ ነፍስቲ ህዝቢ ከዓ ብመገዲ ዓቕሊ ኣጽበበት እቲ ህዝቢ ድማ ኣብዚ እንጌራ የልቦን ማይ ድማ የልቦን ነዚ ፈኩስ እንጌራ ከዓ ነፍስና መንያቶ እያ እሞ ኣብ በረኻ ክንመውት ስለምንታይ ካብ ግብፂ ኣደየብኩምና ኢሎም
ኣብ ኣምላኽን ኣብ ሙሴን ተዛረቡ። እግዚኣብሔር ከዓ ዝነዶ ኣትማን ናብ ህዝቢ ሰደደ፣ ነቲ ህዝቢ ድማ ነኸስዎ። ካብ እስራኤል ከዓ ብዙሕ ህዝቢ ሞተ። ሽዑ እቶም ህዝቢ ናብ ሙሴ መጺኦም ኣብ ልዕሊ እግዚኣብሔርን ኣብ ልዕሊኻን ብምዝራብና ሓጢኣት ገበርና፣ ነዞም ኣትማን ከርሕቐልና ንእግዚኣብሔር ለምነልና በሉ። ሙሴ ድማ ምእንቲ እቲ ህዝቢ ለመነ። እግዚኣብሔር ከዓ ንሙሴ ዝነድድ ተመን ንኣኻ ግበር፣ ኣብ ባላ ድማ ስቐሎ ክኸውን ከዓ እዩ። እተነኽሰ ዘበለ ናብኡ እንተጠመተ ክሓውእ እዩ። ሙሴ ከዓ ካብ ኣስራ ዝተመን ገበረ፣ ኣብ ባላ እውን ሰቐሎ። ኮነ ከዓ ገለ ተመን ንሰብ እንተ ነኸሰ ናብቲ ተመን ኣስራዚ ምዝጥምት ይሓዊ ነበረ። ኦ መኑ ዝንቱ በስድስቱ ዕለት በጊዜ 6 ሰዓት ተጮነ ዲበ ዕፀ መስቀል በፈቃድ በእንተ ኃጢአት ዘገብረ አዳም በውስተ ገነት ስጥት ከመጽሐፍ ዘተጽሕፋ ቦቱ ኃጣውኢነ ኦ ክርስቶስ አምላክነ አድኅነነ አንሰ ጸራይኩ ሀበ እግዚአብሔር አምላክየ ወሰምዓኒ ስማ እግዚኦ ጸሎትየ ወትትሐሰይ ስእለትየ ነጽረኒ ወስምዓኒ ሰርተወነ ታው መዓልተ ነድር አየድ ወይ ሰምዑኒ ቃልየ አድኅና በሰላም ለነፍስየ ስብሐት ለአብ ወወልድ መንፈስ ቅዱስ ኢየሱስ ክርስቶስ አምላክነ ዘበስድስቱ ሰዓት ተጮነ ዲበ ዕፀ መስቀል ወበእፅ አሞት ለኃጢአት ወሞት ማህየዊ አህየው ቶለ ዘሞት ብእሲ አዳም ወለሃትወ ተእዴተ ወዛዕርሰለቶ ኃጢአት ወሃደስ ቶለሰ በአርአያተ ዳግመ ዋባይቶ ውስተ ገነተ ትፍስሕት አሙት ህማማት የበህማም ማህየዊት ወበጭንዋት ዘተጨኖተ ቦቶን ሚጥ ልብ የምህማማተ ግብረ ዓለም ሀበ ተዘክሮ ትእዛዛቲ ማህየውያት እስመ አንተ መሰሳይ ዜኒ ወዘልፈኒ ወለዓለመ ዓለም አሜን። እስመ አልብነ ገጽ በእንተ ብዝሃ በሳነ ወበእንተ ዝንጨርብ ሀቤቲ ትስአሊ በእንቲአነ ሀበ ዘተወልደ እምኔኪ ኦ ድንግል ንጽሕት ወላዲተ እግዚእ እስመ አባ ይእቲ ስእለትኪ ጽንዕት ወውድክፍት በሀበ እግዚአብሔር ወይም ንጽሕት ኢትርድፊ ቺያነ ኃጥአነ ወአሰስሪ ጊዜ አስተውቆትኪ ሀበ ዘተወልደ እምኔኪ እስመ መሐሪ ውእቱ ወይክል አድኅኖተነ እስመ ሀመ በእንቲአነ ከመ ፍጡነ ይባልሐነ ለትርከበነ ሳህልከ እግዚኦ እስመ ጥቀ ተመንደብነ ረዳነ ወአድኅነነ ኦ እግዚአብሔር መድኃኒነ በእንተ ስምከ ኦ እግዚኦ አድኅነነ ወስረ ኃጣውኢነ በእንተ ስምከ ቅዱስ ስብሐት ለአብ ወወልድ መንፈስ ቅዱስ ለዓለም ወለዓለመ ዓለም አሜን። እስካለከነ ሰግድ ኦ ሊቅነ ወለም ትንሣኤከ ቅድስተ ንሴብሕ ኩልነ ይእዜን ዘልፈነ ሰግድ ኦ ሊቅነ ወለም ንሴብሕ ኩልነ ወዘለም እስካለከነ ሰግድ ኦ ሊቅነ
ትንሣኤከ ቅድስተ ንሴብሕ ኩልነ የዜኔ ሰግድም ሊቅነ ወለትንሣኤከ ቅድስተ ንሴብሕ ኩልነ የዜኔ መስቀል ወደብር መድኃኒት በማንደለ ምድሮን ክርስቶስ አምላክነ በሰፋህ ደደዊ ደንጽሐት ዲበፀ መስቀል በእንተ ኃጢአተ ኩሉ ዓለም የጸሩ ቤተን ዘይብልኦ እግዚኦ ስብሐት ለከ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ለመስቀልከ ሰግድም ሊቅነ ወለትንሣኤከ ቅድስተ ንሴብሕ ኩልነ የዜኔ ወዘልፈኒ ዲሮሄር ወነሐስ ስሬት ኃጢአትነ ኦን ክርስቶስ አምላክነ እስመ አንተ በፈቃድህ ተሰመርተ ከመ ትርድ ላዕለ መስቀል ከመ ትባልህ ዘፈጠርተ እምተቀንዮ ለጸላኢ ሀብየ ተንጸርህ ወሺያተ ነአኩት እስመ ኩለሄ መላእክተ ትፍሥሕተ ኦ መድኅን ሶበ መጻእከ ከመ ተሐውፅ ዓለመ እግዚኦ ስብሐት ለከ ይእዜኒ ወዘልፈኒ ወለዓለመ ዓለም አሜን። ለከነ ሰግድም ሊቅነ ወለትንሣኤከ ቅድስተ ንሴብሕ ኩልነ የዜኔ ሊቅነ መስቀልከ ሰግድ
ሊቅነ ወለተንሣእከ ቅድስተ ንሴብሕ ኩልነ የዜኔ ሊቅነ ወለተንሣእከ ቅድስተ ንሴብሕ ኩልነ ንሴብሐትዮ ምልዕተ ውዳሴ ኦ ድንግል ኩሎ ጊዜ ኦ ምልዕተ ጸጋ ኦ ወላዲተ እግዚእ እስመ በወልድኪ ተነሥቶ አዕረፋቲሃ ለጽዮን ወበጠለ ሞት በመስቀል ወሙታነ ከዊነ ነተንሣእነ ወለሕይወት ድልዋነ ኮነ ወተጸድዖነ ገነተ ትፍሥሕት ዘቀዳሚ ወበእንተዝ ንዌድስ ወነአትወት ኃይለ ክርስቶስ አምላክነ ዘይማስን ወነጸረ ሀቢሁ ኩልነ እንዘንብል መሐረነ እግዚኦ ወተሳሃለነ እግዚአብሔር መድኃኒነ ይእዜኒ ወዘልፈኒ ወለዓለመ ዓለም አሜን። ወዴርየ ወለቁ ኩሎ አጽምዝ እሙንቱ ሰጠይቆሙ ወታወሩኒ ወዴርየ ወሆለቁ ኩሎ አጽምት እሙንቱ ሰጠይቆሙ ወታወሩኒ እምንኮሰይቆሙ ወታወሩኒ ከነኒ ቁሙ ወአጽምዑ ከመ ኩንዴ ልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ወንጌል
ቅዱስ ዘዜነው ማቴዎስ ወማርቆስ ሉቃስ ወዮሐንስ ቃለ ወልደ እግዚአብሔር ለከ ክርስቶስ እግዚእየ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ አቅረበለልና እዛ ሰዓት እዚኣ ኣብ መስቀል ብመሳምር ተሰመርካላ ገጽካ ዝጥጽፋዕኻላ ዝባንካ ብሓለንግ ተግረፍካላ ኣኽሊል እሾኽ ዝደፋእኻላ እዚ ኩሉ ድማ ስሌና እሞ ኣምላኽና ንዕኡ እናዘከርና ኣብ ቤትካ ተረኺብና ኣለና እሞ ካብዛ ክራይ ዓለም ምስ ሓለፍና ኣብታ ዘለኣለማዊትን ሰማያዊትን ቤትካ ድማ ንኩልና ክፍሊ ክህልወና ንስኻ ሓግዘና ስግዳና ጾምና ጸሎትና ኣምላኽና ንዝጎደለ መሊእኻ እንተጋገይና ኣሪምካ ኣብ ቅድሚኻ ቅቡል ግበረልና ኣብቲ ናይ ዓወት መዓልቲ ንስኻ ንመዝሰዓርካሉ በዓል ትንሣኤ ድማ ንሕና ድማ ካብ ሞት ግብሪ ናብ ሕያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ እንሰጋገረሉን እንትንስኣሉን ትንሣኤ ግበረልና ኣብ ሕማም ዘለዉ ኣምላኽና ብሕማምካ ፈውሰልና ቆሲሎም ዘለዉ ብቁስልኻ ቁስሎም ፈውሰልና ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንበደሉና በደሎም ከም ዝሓደግናሎም በደልናን ኣውሳናን ንገልና ካብ ክፉ ኣድሕነና ፈተና ይተትወና መንግሥቲ ሓይሊ ክብርን ንዘለዓለም ካይማን ኦ እግዝእትየ ማርያም ብናይ ቅዱስ ገብርኤል ሰላም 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 ኦ ምልዕተ ጸጋ እግዚአብሔር ኦ ብስቲ ደስ ኃጢአትና ፈርየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ወንጌል ማቴዎስ ናይ ጌታና ሐዋርያና ናይ ጌታና መድሓኒና ኢየሱስ ክርስቶስ ሐዋርያና አገልጋልን ዝኾነ ንገር ቃል ባረኽ ወንጌል ማቴዎስ ምዕራፍ 27 ከፍቅድ 27 ክሳብ 45 ድሕሪ ዝቶም ወተሃደራት ጲላጦስ ንኢየሱስ ኣብ ቤተ መንግስቲ ወሲዶም ብዘሎ ነቲ ሰራዊት ኣብኡ ኣከብዎ ክዳኑ ገፊፎም ከዓ ቀይሕ ባርኖስ ከደንዎ ኣብ እሾኽ ካብ እሾኽ ኣኽሊል ተቲዖም እውን ኣብ ርእሱ ደፍእሉ ኣብ የማናይ ኢዱ ዘንጊ ኣትሒዞም ከዓ ኣብ ቅድሚኡ እናተንበርከኹ ሰላም ኦ ንጉስ ኣይሁድ እናበሉ የላግጹሉ ነበሩ ጡፍ ድማ በሉሉ ነቲ ዘንጊ ኣሕዲጎም ከዓ ርእሱ ወቕዕዎ ምስ ኣላገጹሉ ድማ ነቲ ቀይሕ ባርኖስ ቀንጢጦም ክዳውንቲ ኸደንዎ ክሰቕልዎ እውን ወሰድዎ ክወፁ ከለዉ ድማ ስምዖን ዝስሙ ሓደ ቀረናዊ ሰብኣይ ረኸቡ እሞ ንመስቀል ኢየሱስ ክጸውር ኣገደድዎ ጎልጎታ ትርጉሙ ሓምሓም ርእሲ ተባሂሉ ናብ ዝጽዋዕ ስፍራ ምስ በጽሑ ሓሞት ዝተሓወሰ መጺፅ ወይኒ ክሰቲ ሃብዎ ንሱ ከዓ ጥዒሙ ምስታይ ኣበየ ምስ ሰቐልዎ ከዓ ነቲ ክዳውንቱ ዕጫ ኣውዲቖም ተመቐልዎ ኣብኡ ተቐሚጦም ከዓ ይሕልዎ ነበሩ ኣብ ልዕሊ ርእሱ ድማ እዚ ኢየሱስ ንጉስ ኣይሁድ እዩ ዝብል ናይ ክሱ ጽሑፍ ኣንበሩሉ ሽዑ ምስኡ ክልተ ጓሓሉት ሓደ ብየማኑ ሓደ ብጸጋሙ ተሰቕሉ እቶም ብጥቕኡ ዝሓልፉ ዝነበሩ ድማ ርእሶም እናነቕነቑ ኣታ ንቤተ መቅደስ ኣፍሪስካ ብ3 መዓልቲ እተሃንጽ እስከ ንርእስኻ ድሕን ወዲ ኣምላኽ እንተ ደኣ ኮንካስ እስከ ካብ መስቀል ውረድ እናበሉ ይጸርፍዎ ነበሩ ከምኡ ድማ እቶም ሊቃነ ካህናት ምስ መምህራን ሕግን ሽማግለታትን ኮይኖም ንኻልኦት ኣድሓነ ንርእሱ ግና ከድሕን ኣይከኣለን ንሱ ንጉስ እስራኤል እንተ ደኣ ኮይኑስ እስከ ሕጂ ካብ መስቀል ይውረድ ንሕና ከዓ ብኡ ክንኣምን ንሱ ብኣምላኽ ተኣሚኑ እዩ ኣነ ወዲ ኣምላኽ እየ እውን ኢሉ እዩ እሞ ዘፍቅሮ እንተ ደኣ ኮይኑስ እስከ ሕጂ የድሕኖ እናበሉ የላግጹሉ ነበሩ ከምኡ ከዓ እቶም ምስኡ ዝተሰቕሉ ጓሓሉት የላግጹሉ ነበሩ እነሆ ካብ ፍርቂ መዓልቲ ጀሚሩ
ክሳዕ ታስዒቲ ሰዓት ብዘሎ ምድሪ ጸልመተ ሰማይን ምድርን ክሓልፍ ቃለይ ግና ኣይሓልፍን ይበለ ጎይታ ንደቀ መዛሙርቱ ቅዱስ እግዚአብሔር ጊዜ ተዛቱ ጊዜ ስድስቱ ሰዓት አልበስዎ አልባሲሆ አልበስዎ አልባሲሁ ለኢየሱስ ወሰድዎ ይስቅልዎ ኢየሱስ ወወሰድዎ ይስቅልዎ ስድስቱ ሰዓት አልበስዎ ለኢየሱስ ወወሰድዎ ስድስቱ ሰዓት ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ማርቆስ ምዕራፍ 16 ካብ ፍቕዲ 16 ክሳብ ምዕራፍ 15 ካብ ፍቕዲ 16 ክሳብ 33 እቶም ወተሃደራት ድማ ናብ ውሽጢ እቲ ኣዳራሽ ማለት ናብ ቤት ፍርዲ ኣእተውዎ ንብዘሎት ሰራዊት ድማ ኣከብዎ ቀይሕ ክዳን ከደንዎ ኣኽሊል እሾኽ ተቲዖም ከዓ ኣብ ርእሱ ደፍእሉ ሰላም ንዓኻ ይኹን ወንጉስ ኣይሁድ እናበሉ ኢድ ክነስእሉ ጀመሩ ርእሱ ድማ ብዘንጊ ወቕዕዎ ጡፍ በልሉ ተንበርኪኾም እውን ሰገድሉ ምስ ኣላገጽሉ ትቐይሕ ክዳን ቀንጢጦም ክዳኑ ኸደንዎ ክሰቕልዎ እውን ኣውፅዎ ንሓደ ሓላፍ መገዲ ስምዖን ቀረናዊ ኣቦ እስክንድሮስን ሩፎስን ካብ ወፍሪ ከኣቱ ከሎ መስቀሉ ክጸረሉ ኣገደድዎ ንኢየሱስ ድማ ናብ ጎልጎታ ትርጓሚ ሓምሓም ርእሲ ተባሂሉ ናብ ዝጽዋዕ ቦታ ወሰድዎ ምስ ከርበት ተሓወሰ ወይኒ ክሰቲ ድማ ሃብዎ ንሱ ግና ኣበየ ሽዑ ሰቐልዎ በብጽሒቶም ምእንቲ ክፈልጡ ከዓ ነቲ ክዳውንቱ ዕጫው ዲቖም ኣተኻፈልዎ ክሰቕልዎ ከለዉ ከዓ ሳልሳይ ሰዓት ናይ መዓልቲ ነበረ ንጉስ ኣይሁድ ዝብል ጽሕፈት ክስውን ኣብቲ ልዕሊ ርእሱ ነበረ ምስኡ ከዓ ክልተ ኸተርቲ ሓደ ብየማኑ ሓደ ከዓ ብጸጋሙ ሰቐሉ እቲ ምስ ዓመፅቲ ተቖጥረ ዝብል ጽሑፍ እውን ተፈጸመ እቶም ብኡ ዝሓልፉ ድማ ርእሶም እናነቕነቑ ኣየ ኣታ ንቤተ መቕደስ እተፍርሶ ብሰለስተ መዓልቲ እውን እተሃንጾ እስከ ርእስኻ ኣድንን ካብ መስቀል እውን ውረድ እናበሉ ይጸርፍዎ ነበሩ ከምኡ ከዓ ሊቃነ ካህናት ምስ መማህራን ሕጊ ኮይኖም ንኻልኦት ኣድሓነ ንርእሱ ግና ኸድሕና ኣይከኣለን ንሱ መሲሕ ንጉስ እስራኤል እንተኾይኑ ርኢና ኽንኣምንሲ እስከ ካብ መስቀል ይውረድ እስከ ሕጂ ካብ መስቀል ይውረድ እናበሉ የላግጹሉ ነበሩ እቶም ምስኡ ዝተሰቕሉ እውን ይጸርፍዎ ነበሩ ፍርቂ መዓልቲ ምስ ኮነ ክሳዕታ ሰዓይቲ ሰዓት ኣብ ኩላ ምድሪ ጸልማት ኮነ እትሰምዕ እዝኒ ዘላቶ ይስማዕ ጊዜ ስድስቱ ሰዓት ጊዜ ስድስቱ ሰዓት ለስምዖን አበጥዎ ለስምዖን ከመይጹር መስቀሎ ከመይጹር
መስቀሎ ጊዜ አበዝዎ ለስምዖን ከመ ይጹር መስቀል ጊዜ ስድስቱ ሰዓት አበዝዎ ለስምዖን ከመ ይጹር መስቀሎ ስድስቱ አበዝዎ ለስምዖን ከመ ይጹር መስቀሎ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት። ወንጌል ሉቃስ ምዕራፍ 23 ካብ ፍቕዲ 27 ክሳብ 44 ብዙሕ ህዝቢ ምስ ረኸቦ ይስዕቦ ነበረ። ኣንስቲ እውን ዋይ ዋይ ይብላሉን ይበኽያሉን ነበራ። ኢየሱስ ከኣ ናብኣተን ግልጽ ኢሉ ከም ዝበለን ኦ ኣዋልድ ኢየሩሳሌም ምእንቲ ርእስኽንን ምእንቲ ደቅኽንን ደኣ ብኸያ እምበር ምእንታይሲ ኣይትብከያ። ምኽንያቱ እተን መኻናትን መኻንን ዘይወለደትን ማህፀንን ዘየጥበዋ ኣጥባትን ቡፃን እየን ዝብሉለን መዓልታት ክመጻ እየን። በቲ ግዜ እቲ ንእንባታት ኣብ ልዕሌና ውደቑ ንኹርባታት እውን ከውልና ምባል ክጅምሩ እዮም። ኣብ ጥሉል ኦም ከምዚ ካብ ገበሩስ ኣብቲ ንቑፅ ደኣ ከመይ ክኸውን እዩ? ንኽልተ ካልኦት ገበርቲ ክፉእ እውን ምስኡ ክሰቕልዎም ወሰድዎም። ቀራንዮ ኣብ እትበሃል ስፍራ ምስ በጽሑ ኣብኡ ሰቐልዎ። ነቶም ገበርቲ ክፉእ ከዓ ሓደ ብየማኑ ሓደ ብጸጋሙ ሰቐልዎም። ኢየሱስ ድማ ኦ ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም በለ። ንኽዳውንቱ ከዓ ዕጫ ኣውዲቖም ተመቐልዎ። እቲ ህዝቢ ደው ኢሉ ይርአ ነበረ። እቶም ሽማምንቲ እውን ንኻልኦት የድሕን ነበረ። ንሱ ክርስቶስ ናይ ኣምላኽ ሕሩይ እንተ ደኣ ኮይኑ ርእሱ የድሕን እናበሉ የላግጽሉ ነበሩ። እቶም ወተሃደራት ከዓ የላግጽሉ ነበሩ። ናብኡ ቀሪቦም ድማ ንስኻ ንጉስ ኣይሁድ እንተ ኾይንካስ ርእስኻ ኣድሕን እናበሉ መጺጽ ሃብዎ። ኣብ ልዕሊ ርእሱ ከዓ እዚ ንጉስ ኣይሁድ እዩ ዝብል ጽሕፈት ነበረ። ሓደ ካብቶም ዝተሰቕሉ ገበርቲ ክፉእ እውን ንስኻ ክርስቶስ እንተ ኾይንካስ ንርእስኻን ንዓናን ኣድሕን እናበለ ጸረፎ። እቲ ካልኣዩ ግና ኣታ ኣብዚ ከምዚ ዝበለ ፍርዲ ከለኻ ዶ ኣምላኽ ዶ ኣይትፈርህን ኢኻ? ንሕናስ ብሓቂ ብግብርና ዝግብአና ተፈሂድና፣ እዚ ግና ሓንቲ ክፍእት እኳ ኣይገበረን ኢሉ ገሰጾ። ንኢየሱስ ከዓ ኦ ኢየሱስ ጐይታይ ብመንግሥትኻ ክትመጽእ ከለኻ ዘክረኒ በሎ። ኢየሱስ ድማ ሎሚ ኣብ ገነት ምሳይ ከም እትኸውን ብሓቂ እብለካ ኣለኹ በሎ። ካብ ፍርቂ መዓልቲ ኣቢሉ ክሳብ ታስዓይቲ ሰዓት ናይ መዓልቲ ኣብ ኩላታ ምድሪ ጸልማት ኮነ። ሓንቲ ቓል ካብ ኦሪት ወይ ካብ ነቢያት ካብ እትሓልፍ ሰማይን ምድርን ክሓልፍ ይቐልል በለ ጐይታ ደቀ መዛሙርቱ። ጊዜ 6 ሰዓት ጊዜ 6 ሰዓት ሰቀልዎ ለኢየሱስ ሰቀልዎ ለኢየሱስ በቀራንዮ መድኃኔ ጊዜ 6
ሰዓት ሰቀልዎ ለኢየሱስ በቀራንዮ እዚ ስድስቱ ሰዓት ሰቀልዎ ለኢየሱስ በቀራንዮ መካን ጊዜ ስድስቱ ሰዓት ሰቀልዎ ለኢየሱስ በቀራንዮ መካን ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውን ወንጌል ዮሐንስ ምዕራፍ 19 ካብ ቁፅሪ 13 ክሳብ 27 ጲላጦስ ነዘረባ እዚ ምስ ሰምዐ ንኢየሱስ ናብ ወፃኢ ወሲዱ ኣብቲ ብዕብራይስጢ ገበታ ዝበሃል ፀፍፀፍ ኣብ መንበር ፍርዲ ተቐሚጡ ድሮ ፋሲካ ኣጋፍር ፍርቂ መዓልቲ ቢሉ ነበረ ንኣይሁድ ከዓ እንሆ ንጉስኩም በሎም ሽዑ ንሳቶም ንየበሎ ስቐሎ ኢሎም ጫው ጫው በሉ ጲላጦስ ከዓ ንጉስኩም ዶ ክሰቕሎ በሎም እቶም ሊቃውንቲ ከዓ ብዘይ ቄሳር ንጉስ የብልናን ኢሎም መለስሉ ሽዑ ንኢየሱስ ክሰቕልዎ ሓሊፉ ሃቦም ተቐቢሎም ድማ ወሰድዎ መስቀሉ ፀይሩ ናብቲ ሓምሓም ርእሲ ብዕብራይስጢ ድማ ጎልጎታ ዝበሃል ስፍራ ወፀ ኣብኣ እውን ክልተ ካልኦት ሓደ በዚ ሓደ ወገን ሓደ ድማ በቲ ሓደ ወገን ሰቐሉ ንኢየሱስ ከዓ ኣብ ማእኸሎም ሰቐልዎ ጲላጦስ ድማ ጽሑፍ ጽሒፉ ኣብቲ መስቀል ኣንበሮ እቲ ጽሕፈቱ ከዓ ኢየሱስ ናዝራዊ ንጉስ ኣይሁድ ዝብል ነበረ እታ ኢየሱስ ተሰቕለላ ስፍራ ጥቓታ ከተማ ነበረት ብዙሓት ካብ ኣይሁድ ድማ ነቲ ጽሑፍ አንበብዎ እቲ ጽሑፍ ብዕብራይስጥን ላቲንን ግሪክን ነበረ ስለዚ እቶም ናብ ኣይሁድ ሊቃነ ካህናትን እቶም ናይ ኣይሁድ ሊቃነ ካህናት ንጲላጦስ ንሱ ባዕሉ ደኣ ኣነ ንጉስ ኣይሁድ እየ ከም ዝበለ እምበር ንጉስ ኣይሁድ እዩ ኢልካ ኣይትጽሓፍ በልዎ ሽዑ ጲላጦስ እቲ ጽሓፍክዎ ጽሒፍ ኣለኹ ኢሉ መለሰ እቶም ወታደራት ግና ንኢየሱስ ምስ ሰቐልዎ ነቲ ክዳውንቲ ወሲዶም ነፍሲ ወከፍ ሓደ ምእንቲ ክበፅሖም ኣብ 4 መቐልዎ ነቲ ቀምሽ እውን ከምኡ እቲ ቀምሽ ግና ካብ ላዕሊ ክሳዕ ታሕቲ ኩልንትናኡ ኡሉም ነበረ እምበር ስፋይ ኣይነበሮን ንሓደ ሕዶም ከዓ ንዝበፅሖ ክበፅሖ ዕጭ ደኣ ነውድቐሉ እምበር ኣይንቕደዶ ተባሃሉ እዚ ከዓ እቲ ክዳውንተይ ንርእሶም ተመቐልዎ ንቐምሸይ እውን ዕጭ ኣውደቕሉ ዝብል ጽሑፍ ምእንቲ ክፍጸም እቶም ዓቀይትኸም እዩ ዝገበሩ ኣብ ጥቓ መስቀል ኢየሱስ ከዓ ኣዲኡን ሓብቲ እንኡ ማርያምን ሰበይቲ ቀለየጳን ማርያም መግደላዊትን ደው ኢለን ነበራ ኢየሱስ ነዲኡ ነቲ ዘፍቅሮ ወደ መዝሙር እውን ኣብ ጥቓ ደው ኢሉ ምስ ረኣዮ ነዲኡ ኣቲ ሰበይቲ ነወድኺ በላ ነቲ ወደ መዝሙር ከዓ እናሃዲኻ በሎ እቲ ወደ መዝሙር እውን ካብኡ ጀሚሩ ናብ ቤቱ ወሰዳ ወዲ ዝኣምን ናይ ዘለዓለም ህይወት ኣለዎ ጊዜ ስድስቱ ሰዓት ጊዜ ስድስቱ ሰዓት ሶብየሃ ቃነ ካህናት ሊቃነ ካህናት ጸልዎ ለኢየሱስ ጸልዎ ለኢየሱስ ክልኤፈያ ክልኤፈያ ሊቃነ ካህናት ሰቀልዎ
እዚ ስድስቱ ሰዓት ቀትር ሶብያን ሊቃነ ካህናት ጸልዎ ኢየሱስ ማቸላቸሌ ፈያት ድህረ ወንጌል በስድስት ሰዓት ዘዓርብ ኦ ኩልክሙ እለትነብሩ ውስተ ኢየሩሳሌም ንዑ ርእዩ ሀበዛቲ ራእይ ከመ ውእቶሙ አይሁድ አይረግቦ ለኢየሱስ ወልደ ዳዊት ከመ ይስቅልዎ ዲበ ዕፀ መስቀል አልበስዎ ልብሰ ቀያሃ ልብሰ ነገሥተ አብይ ወአክሊለ ሦክ ዲበ ርእሱ ኦ አሰርጋዊ ሰማያት በስነ ከዋክብት ሳራሪሃ ለምድር በመንፈስ አፍሁ ወሳራ ኤሃ በስነ ጽያያት ረሰዩ ሁለተ ውስተ የማኑ ጥበበ መምህራን ወጸሐፍት አልዓለ መስቀለ ድሬሁ ከመ ንጉሥ መዋኢ በውስተ ጸብእ ወሰበርያ አንስ እለ መጽሐ በዓለ ፋሲካ ለሃዋው በካያ በእንተ ዘኮነ ወተመይጠ ሀቢህን ወይቤ ከመዝ ኦ ኩልክን አዋልድ ኢየሩሳሌም ኢትብክያ ላዕሌ አላ ብክያ ላዕሌክን በእንተ ምንዳቢ አብይ ዘይረክበክን ሁከተ ብዙሃ ተአምረ ወእምድህረ ተአምራ እምድህረ ንስቴት ዘመን ናሁ ይመጽእ ላዕሌክን ሞኤል ዘታሰበጽዓ ከርሶን ለመካናት እለ ይጸንሳ ወኢ ወለዳ ወኢ ሃጸና ወኢ አጥበባ ወትባልሆን ለአድባር ይደቁ ላዕሌክን ወለአጉርኒ ከድንከን ለእመ ገብር ዘንተ በእጽ ርጡብ ወምንተኑ ይገብር በይቡስ ወሰብ ወሰዱ ሀበ ቀራንዮ ዘውእቱ ጎልጎታ አቀሙ ዕፀ መስቀል ወሰቀሉ ወላዕሌሁ ሰቢሃ በከመ ስርዓት ወሰቀሉ ዲቤሁ ገባርያነ እከይ ህየ አሃደ በየማኑ አሃደ በጸጋሙ ከመ ይትፈጸም ቃለ ነቢይ እስመ ውእቱ ሆለቁዎ ምስለ ጅጉያን ወሰብ አብዳን ወነሱ ሃራ አልባሲሁ ወጸሐፉ ግብር ዲበ ርእሱ ወተአጹ ሊቃነ ካህናት ላዕሌሆሙ ወከፈልዎሙ ሀበ አርባዕቱ ክፍል ወጸሐፉ ሀበ መልዕልተ ርእሱ ተጽፈ በዕብራይስጥ ወተጽፈ በጽርዕ ወተጽፈ በሮማይስ ከመ ውእቱ ንጉሥ አይሁድ ወናሁ ኩሉ ህዝብ ኮኑ ቀዋምያነ ወሊቃናት ወመኳንንት ወኮኑ ይሳለቁ ዘእንበለ ፍርሃት ወይሐውሱ አርእስቲሆሙ ከመዝ እንዘ ይብሉ እስመ ውእቱ አድኃነ ባዕዳነ ወከማሁ ለያድህን ነፍሰ ለእመ ኮነ ውእቱ ክርስቶስ ወልዱ ለብሩክ ወሃራኒ ካልአን ኮኑ ይሳለቁዎ ወይጸርፉ ላዕሌሁ ዘልፈ እመሰ ኮንከ አንተ ውእቱ ክርስቶስ ንጉሠ አይሁድ ረድ እመስቀልከ ወአሃዱ እምገባርያነ እኩይ ዘተሰቅሉ ምስሌሁ ኮነ ይጸርፍ በቅድመ ኩሉ ሰብ ወይብል ለእመ ኮንከ አንተ ክርስቶስ አድህን ነፍሰከ ወአድህነነ እምሃፍረት ዘንህነ ውስቴቱ ገሰጾ ካልኡ ወይቤ ይትፈርህኑ አንተ እግዚአብሔር በእንተ ጀጋይነ ወደቅነ ውስተ ዝንቱ ፍት ወዛቱ ኩነኔ እንተ ንህነ ውስቴታ ወዝንትሰ ኢገብረ ምንተ ንዘይደልዎ ከማነ ውእቱ ዘእንበለ እከይ ወአመፃ ወከሰተ አፍሁ ወይቤ ተዘከረኒ እግዚኦ በውስተ መንግሥትከ ወሰሞ እግዚአብሔር ወተናገረ ምስሌሁ ከመ እጓለ እመሕያው ወይቤሎ አንሰ እብለከ ዮም ትከውን ምስሌ ውስተ ገነተ ትፍሰይት ወአንስ እለ ይቀውሙ ሀበ መስቀሉ ለእግዚእነ ወመድኃኒነ እንተ ይእቲ እሙ ወእህታ ለእሙ ማርያም እንተ ቀሌጳው ማርያም መግደላዊት ወእግዚእነ ክርስቶስ ሰበርየ ሀበ እሙ ወካልእ ረድኦ ዘኮነ ፈቅሮ ቀጸበ ሰቢሃ ወይቤላ ኦ ብእሲቶ ናሁ ወልድች ወይቤሎ ለረድእኒ ኦ ብእሲ ነያእምከ ወእምይእቲ ሰዓት ነስአ ረድእ ሀበ ቤቱ በከመ ቃለ እግዚአብሔር ወእም ጊዜ 6 ሰዓት እስከ ጊዜ 9 ሰዓት ኮነ ጽልመት ላዕለ ኩላ ምድር ላዕሌከ አክሊለ እምሶክ ሰማይ ወምድር ዝሃለዉ ውስተ እራህቀ
አንበሩ ውስተ እዴሆሙ ህለተ ደሎከ ኩላ ምድሪ በቃላ አፉከ ሰቀሉከ ዲበ ዕፅ በእንተ ኃጣውኢነ ለጽንዐ ሞት አጽራኢካሁ ኦ እግዚእነ በመስቀልከ ለእመ ጽንዕት ሶበ ርእየ ሰይጣን ተደልዎ መስቀልከ በዲበ መስቀል ምውት ኃይሉ ወሃለፈት ጽንዑ ወጸርአት ስልጣኑ ወጠፍአት መናግንቲሁ ክርስቶስ መድኃኒነ መጻ ወሃመ በእንቲአነ ወበህማማቲሁ አድሃነነ። አምንስቴት ሞኬርያ አንቲፋት ለያሱ አምንስቴት
ባስልያሱ ሙዳሱታ አንቲፋስልያሱ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ንግነ ተዘከረነ እግዚኦ ውስተ መንግሥትከ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ኦ ሊቅነ ተዘከረነ እግዚኦ በውስተ መንግሥትከ ንጉሠ ነገሥት ክርስቶስ አምላክነ
እግዚእነ ወመድኃኒነ በከመ ተዘከርኮ ለፈያታዊ ምእመን ዘተሰቅለ ምስሌከ ወለነኒ ካዕበ ተዘከረነ በውስተ መንግሥትከ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊነ ተዘከረነ እግዚኦ በውስተ መንግሥትከ መነ ዘርእየ ፈያታዊ አምነ በንጉሥ ምስለ ዝንቱ ፈያታዊ በሃይማኖቱ ሰረቀ መንግሥተ ሰማያት ወገነተ ትፍስት ብፁዕ አንተ ኦ ፈያታዊ ወሰአሊ ሰናየ ነገር ወዘተናገርከ ደለወከ ዘበአማን መንግሥተ ሰማያት ወገነተ ተድላ ብፁዕ አንተ ኦ ፈያታዊ መነ ዘርኢከ ወምንተ ነጸርከ እስመ አመንከ በክርስቶስ ስቁል በሥጋ ንጉሠ ሰማያት ወምድር ወአምላከ ኩሉ ይርኢከ ክርስቶስ አምላክነ አመተ ወለጠ ራእዩ በላዕለ ደብረ ታቦር ወስብሃተ አብሁ አላርኢኮ ሀበሰፍህዎ በውስተ ደብረ ቀራንዮ ጸራህከ ወቲቤ ተዘከረኒ እግዚኦ በውስተ መንግሥትከ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ ወሰበሪከ ሰማያት ወምድር ያድለቅልቁ ፀሐይ ወወር በቀትር ጸልሙ ወሙታን ተንስኡ ወኮክ ነቃ ወመንጠልዓተ ቤተ መቅደስ ተሰጠ ወኮነ ክልኤተ ክፍለ ጸራከ ወትቤ ተዘከረኒ እግዚኦ በውስተ መንግሥትከ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ ተዘከረነ
እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ ይብዬ እግዚአብሔር አሜን እብለከ ኦ ፈያታዊ አንተ ደለወከ ከመዮም ትሄሉ ምስሌየ ውስተ ገነት ወትወርስ መንግሥትየ ረድ ክህደ ወፈያታዊ ጸርሃ እንዘ ይብል ተዘከረኒ እግዚኦ በውስተ መንግሥትከ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ በከመ እግዚኦ በውስተ መንግሥትከ በከመ ለፈያታዊ ዜማን ብዛሃሎከ ቅዱስ እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና ተሰሚዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ ጎይታ እውን ካብ ኩሉ ክፉእ ክኽውሎም ንዓና እውን ሓጢኣትና ምእንቲ ክሓድገልና ጸልዩ ኮነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ቦታትና ነዴታትናን ኣሕዋትናን ሓትናን ንዓና ኮነ ንዓታቶም ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ጸልዩ ብምድሪ ብኣፍላጋትን ቀላያትን ብኻልእ መገድታትን ምእንቲ ዝገሹ ቦታትና ንኣሕዋትናን ጎይታ ብቑኑ መገዲ መሪሑ ብሰላምን ብራህዋን ናብ መንበሪኦም ምእንቲ ክመልሶም ንዓና እውን ሓጢኣትና ምእንቲ ክሓድገልና ጸልዩ ኣእዋምን ወይንታትን ፍርያት ከምኡውን ኩሉ ዝፈሪ ዘበለ ዘፍሪ ተኽሊ ዘበለ ጎይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልና ንጸልዩ ኣማሓደርትን ፈረትን ድያኑን ጎይታ ምሕረቱን ይቕረትኡን ምእንቲ ክህበና ልቦም እውን ብሕያውነት ከራሕራሓልና ሓጢኣትና እውን ምእንቲ ክሓድገልና ንጸልዩ ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃነ ጳጳሳትን ኣቦታትና ኤጲስቆጶሳትን ቆምሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ ክርስትና ንምቕባል ዝሰናደዉ ኣሕዋትና ጎይታ ክባርኾምን ክሳዕ መፈጸምታ ህይወቶም ኣብ ቅንዕቲ
ሃይማኖት ከጽንዑምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ ሰላም ናይ ዝሓንቲ ቅድስትን ሃዋርያዊትን ኣብ ኩሉ ትርከብ ቤተ ክርስቲያን ምእንቲ ድሕነት ኩሉ ቦታን ንዓና እውን ሓጢኣትና ምእንቲ ክሓድገልና ንጸልዩ ሳቦና ርእሰ ሊቃነ ጳጳሳት አቡነ አንጦንዮስ ነፍሶም ክዕርፍን ከምኡውን ምንቲ ብፃን ጳጳሳትና በመቃርዮስን አባ ሽኖዳን ጎይታ ህይወቶም ብምሕላው ኣብ መንበር ስብከቶም ከጽንዑምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መባኦም ክቕበለሎምን ክባርኸሎምን ኣብ ጽቡቕ ስራሓቶም ንኽጸንዑ ክሕግዞምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቁኑዕ ሃይማኖት ጎይታ ባሪኹ ዓስቦም ክህቦምን ምሕረቱ ክጽግቦምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ ቁርባን ዝኸውን ስርናይን ዘቢብን ዕጣናትን መጽሓፍትን ካልእ ናይ ቤተ መቕደስ ኣቑሑትን ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግሥተ ሰማያት ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ ሕማም ዝደኸሙ ብሕማም ነፍሲ ተሸገሩ ረዳእ ዘይብሎም ኣረገውቲ መበለታትን ዘኽተማትን ድኻታትን ኩሎም መሳኪንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጎይታ ክረሕረሓሎምን ይቕረ ክብለሎምን ከርህወሎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ ኣብ ቤት ማእሰርቲ ዘለዉ ናብ ስደትን ብናይ ምርኮ ውርደትን ዝሳቆዩን ብኣጋንንቲ ተተሓዙን ኩሎም ጎይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራውፅዩ ምሕረቱ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ መጾም ንዓና እውን ሓጢኣትና ምእንቲ ክሓድገልና ጸልዩ ዓመዚኣ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸት ሂቡ ክሰዓፋቶም ክመልኦን ንምድሪ እውን ለምለምን ደለምን ገይሩ ከፈስሓ ንኩሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንዓና እውን ሓጢኣትና ምእንቲ ክሓድገልና ጸልዩ እዛቶም እንዚኣ ጎይታ ብሰላም ከፈጽመና ካብ ዕሱም ተኻራኻርን ክፉእ መኻርን ኣድሒኑ ከዓ ይቕረ ክብለልናን ሓጢኣትና እውን ምእንቲ ክሓድገልና ንጸልዩ ኣምላኽናን ክርሕርሓልናን ይቕረ ክብለልናን ልማነና እውን ተቐቢሉ ብርሃን ትንሣኤ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ንጸልዩ ጎይታናን ኣምላኽናን ክርሕርሓልናን ይቕረ ክብለልናን ልማነና እውን ተቐቢሉ ብርሃን ትንሣኤ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና ምእንቲ ክሓድገልና ንጸልዩ ጎይታናን ኣምላኽናን ክርሕርሓልናን ይቕረ ክብለልናን ልማነና ተቐቢሉ ብርሃን ትንሣኤ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ ክርስቶስ አምላክነ ዘመጻ ወሃምነ እንዲያነ በማዕዲው ቤዘወነ ወናድል ስሞ
መድኃኒት በብዛዛይኑ ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን እብኖዲናይ ላይሶን ኪርያ ላይሶን እምነድናይ ክርያ ላይሶን ኪርያ ላይሶን ታወስናይ ላይሶን ኪርያ ላይሶን ታወስናይ ክርያ ላይሶን ኪርያ ላይሶን ማስያስናይ ኪርያ ላይሶን ኪርያ ላይሶን ማስያስናይ ክርያ ላይሶን ኪርያ ላይሶን ኢየሱስናይ ኪርያ ላይሶን ኪርያ ላይሶን ኢየሱስናይ ክርያ ላይሶን ኪርያ ላይሶን ክርስቶስናይ ላይሶን ኪርያ ላይሶን ክርስቶስናይ ክርያ ላይሶን ኪርያ ላይሶን አማኑኤልናይ ላይሶን ኪርያ ላይሶን አማኑኤልናይ ክርያ ላይሶን ኪርያ ላይሶን ትስቡጣናይ ላይሶን ኪርያ ላይሶን ትስቡጣናይ ላይሶን ኪርያ ላይሶን ክርያ ላይሶን ላይሶን ኪርያ ላይሶን ክርያ ወዲናይ ክርያ ላይሶን ኪርያ ላይሶን እብኖዲናይ ኪርያ ላይሶን ታወስናይ ላይሶን ኪርያ ላይሶን ታወስናይ ኪርያ ላይሶን ማስያስናይ ላይሶን ኪርያ ላይሶን ኢየሱስናይ ኪርያ ላይሶን ኢየሱስናይ ክርያ ላይሶን ኪርያ ላይሶን ኢየሱስናይ ላይሶን ኪርያ ላይሶን ክርስቶስናይ ክርያ ላይሶን ኪርያ ላይሶን ኢየሱስናይ ኪርያ ላይሶን አማኑኤልናይ ክርያ ላይሶን ኪርያ
ላይሶን አማኑኤል ናይ ኪርያ ላይሶን ኪርያ ላይሶን ኪርያ ላይሶን ተስቦታናይ ኪርያ ላይሶን ክርያ ላይሶን ክርያ ላይሶን እምኖዲናይ ክርያ ላይሶን ታኦስናይ ክርያ ላይሶን ክርያ ላይሶን ማስያስናይ ክርያ ላይሶን ኢየሱስናይ ክርያ ላይሶን ክርስቶስናይ ክርያ ላይሶን አማኑኤልናይ ክርያ ላይሶን ትስቦታናይ ክርያ ላይሶን ሰላም ለኪ ማርያም ውድስት አፈ ኩሉ ፍጥረት ታቦት አንቲ ዘሙስያ ጽላት ዘህግ ስርዓት ሰላም ለኪ ዘህግ ወዘስርዓት ሰላም ገይበበሩር ጽሪት ምቅዳነ ጾሐን ማርያም መሶብ ዘመናለሁ ብንተ ጾርሺ ሲሳየ ህዝብ ሰላም ትርሲተ ቤቶ ሰናይ ለነቢይ ሀርግ ወወልተ አንቲ ዘሰለሞን ሀርግ ማርያም ዘበነ ጽጌ ሰላም ለመቅደተልቆ በግፍ በደብተራ ስም ጳውሎስ ረድ ማርያም ዘበነቅፍ ሰላም ለኪ ኦርያ ርእሰ ሰማይ ልብስቺ ዋሳ እንችብ ጽጌ ደንጎላ ቀይህ ዘምድረ ቆላ
ማርያም ዘመነ ተድላ ዘመነ ማይበር ጽፎቅ ወድሰች በጻግ ክብልማድ ነገራደ ጽድቅ ማርያም ዘመነ ተደንግሎ ስጋ ወነፍስ ለባህትትች ኮነ አመን ወለድች ሕፃን ኢረሳ ወኢማሰነ ለፍሬ ከርስት ናዲ ላይሌው ምሕረት ኢታ ኮንድ ማዘነገ ብስራባዲ ሰሞ በልዮ በእንቲአየ ለፍሬ ከርስች እብኖዲ ላልየው ምሕረተ ኢታጎን እማሕዘነከ ብእሲአባል ቤዛ ነፍሶ ነፍሴ እፈዲ ስብሐት በልዮ በእንቲአየ ላይሌው ምሕረተ ኢታጎን ብእሲአባል ቤዛ ነፍሶ ነፍሴ እፈዲ ዘተቀኖ ከኢየሱስ ጻድቅ ማእከለ ክልኤፈያት እንዘይትከውን አንተ ገባርየ ኢኪት ከመ ትሳር ቀኖተ ሞት ስብሐት ዳዊከ ወተሰቀልከ እጽዋት ቀላያት ታርሁ አምሳለ አንቀጽ እንተወከ ብሔረ ቅብጽ ፀሐይ ብሩህ አሚሃ ጊዜ ቀትር ጸልመ ወወርህኒ ንጹሕ ተመሰለ ደም ትንቢት ከመ ቀደመ ስብሐት ቀዳሚ ዳሰናይኮ ክርስቶስ ጊዜ ቀትር ላይ ደረስል ተሰቀልከ ከመ ንጉሥ ስብሐት ሐዘነ ማርያም እምከ ነጺረከ ለዛታ ፈቅሮ ሐዋ ትቤሎ እምከ ነያ ትናዝዝ ብካብካያ ስብሐት እጽረነ ወትረ እግዚኦ ለደጅቀ ዛቴ ዳብየ በመስቀልከ መግረርየ ጸር እምድድቅ ወእምጋኔነ ቀትር ወእምኩሎ ዘይመጽእ ግብር ስብሐት ወትረ እግዚኦ ለደቂቀ ዛቲ ዳብየ በመስቀልከ እጽረነ ወትረ እግዚኦ ለደቂቀ ዛቴ ዳብየ በመስቀልከ መግረርየ ጸር እምድድቅ ወእምጋኔነ ቀትር ወእምኩሎ ዘይመጽእ ግብር ስብሐት ስብሐት ኦርያና አካል ወገዛ ተራግሞ ለንግሥክሙ ሰገደ አብርሃም በርእሱ ሀበ ገብርክሙ እንዘ ትገይሱ
አጋእዝየ ዘትስየለሱ ስብሐት ድንግል ስላሴ ክሙ ተረክበ በዮርዳኖስ ቅድመ ወታቦር ታይበ ወንጌል ከመ ነበበ ስብሐት ለቤተ ክርስቲያን ስላሴ አናቅጽያ አንትሙ ሱራፌልኒ በቅዳሴሁ ያየምሩ ግጻዌክሙ ስብሐት ስላሴ ዘንጸሬክሙ ኤልያስ ወሙሴ በክብር ወበውዳሴ ስብሐት ጠፈረ ቤትክሙ ማይ ዘህብሮ በረድ እንተነጸርዎ ሆሮያና አንጋድ በሲል ወበሰጊድ ስብሐት ወወልድ ወመንፈስ ቅዱስ ለዝክርክሙ ሕይወት ስመትያክሙ በኩሉ ሰዓት ይስማፉየ ወይደንግጽ ሞት አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበክናፍር የከስት ስመዚአክሙ በኩሉ ሰዓት ይስማማፉየ ወይደንግጽ ሞት ስብሐት ወወልድ ወመንፈስ ቅዱስ ለዝክርክሙ ሕይወት ሶበክናፍር የከስት ስመዚአክሙ በኩሉ ሰዓት ይስማማፉየ ወይደንግጽ ሞት ስብሐት ለእግዚአብሔር ክያነ ዘፈጠረ ከመ ናምልኮ ስብሐት ለማርያም አምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ ሁሉ ዝሓዘ ማይን ምድርን ፍርአን ዘይረን ዝፈጠረ ሓደ እግዚአብሔር አብና በሓደ ቆይታ ኢየሱስ ክርስቶስ ዓለም ከይተፈጥረ ምስሉ ሁሉ ብዝኾነ ወልደ አብ ዋሕድ አምላክ ካብ ብርሃን ዝተረኸበ ብርሃን ካብ ሓቀኛ አምላክ ዝተረኸበ አምላክ ዝተወለደ ፍጡር ዘይኮነ ብመለኮቱ ምስ አብ ማዕረ ዝኾነ ኩሉ ዝተፈጥረ ብዘይካኡ ግና ኣብ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ ይኹን ምንታና ምንቲ ሰብ ምንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምንታና ተሰቕለ ሓመመ መከራ መስቀል ተቐበለ ሞተ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ በረኸ ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብእምነትን ከም ዝረሓቡ ግበረልና እምነት ቅዱስ ስላሴኻ እውን ክሳዕ መወዳእ እሳኣ ስንፋት ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ሓትናን ብኾነ መገዲ ምርሓዮሞ ብሰላምን ብጥዕናን ነናበትኦም ለሶም
ንፋሳት ሰማይን ዝናማትን ባርኽ አሜን ከም መጠን ጸጋኻ ናይ ዛዕመ እዚኣ ፍረ ምድሩን ባርኽ አሜን ኣብ ገጽ ምድሪ ከዓ ዘወትር ሓጐስን ተድላን ግበረልና አሜን ሰላምካ ጽንዓልና አሜን ኩሉ ግዜ ንዓና ሰናይ ነገር ክሓስቡ ልቢ ነገሳትን መራሕቲ ሃገርን ምለስ አሜን ኩሉ ሰዓብ ቅዱስ ቤተ ክርስቲያን ከዓ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ አሜን ኦ ኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ካብ ዝሓሎም አሜን ብቑና ሃይማኖት ኮይኖም ዝመቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ አሜን ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብዘይቲ ብመብራህቲ ብመጋረጃ ብመጽሓፍቲ ንናባት ብኣቑሑ ቤተ መቕደስ ንዝሓልዩ ባርኽ አሜን ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘሎ ኩሎም ረሕረሓሎም አሜን ኣብ ቅድመ ፍርህን መደንገጽን መንበርካ ምጽዋት ንዘቕረብልካ ኩሎም ተቐበለሎም አሜን ንተጨነቐ ሰብነት ኩላ ሓጐስ አሜን ብጽኑዕ ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብመሪ መግዛእትን ተታሕዙን ኦ ኣምላኽና ብምሕረትካ ድሕኖም አሜን ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዝና ኩሎም ኣብ ሰማያዊት መንግሥትኻ ዘክሮም ንዓይ ንሓጢኣተኛ ባርያኻውን ዘክረኒ ኦ ጐይታ ህዝብኻ ኣድሕን ርስኻውን ባርኽ ንዘለዓለም ዓለም ሓልዎምን ኣዕብዮምን 12 ኣውኒ ዘበሰማያት 41 ኪርያላይ ሰን ነብጽሕ
ጾምና ኩሉ ድማ እግዚኣብሔር ኣምላኽና ጀሚርካ ብድሓነ ሰላም መፈፅመና ኩሉ ነገር ድማ ኣብ ቅድሚኻ ቅቡል ግበረልና ብርሃነ ትንሣኤኻ ብድሓነ ሰላም ኣብፅሓና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎም ሃበና ንሕናን ዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ እምየን ኣውዝትየ ማርያም ብናይ ቅዱስ ገብርኤል መላክ ሰላምታ ሰላም ለክለኹ ውሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ እዩ ኦሙልተ ፀጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና እምየን ብዕለት ቅዱስ ሰንበት ክርስቲያን ዝንበብ ዝፅለና ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና ኦ ካብ ኩለና ንስቲ ብርክቲ ዝኾንክ ማርያም ፍቕርቲ ተሰመኺ ንስኽታ ቅድስተ ቅዱሳን እትበሃል ካልኣይቲ ቀመር ኢኺ ኣብ ውሽጣ ከዓ ብኢድ እግዚኣብሔር ዝተፃሕፈ 10 ትእዛዛት 10 ቃላት ናይ ኪዳን ፅላት ዘለዋ ቀዲሙ ብየውጣ 10 ትእዛዛት ነገረና ንሳ ከዓ ንመድሓኒና ኢየሱስ ክርስቶስ ቀዳመይቲ ስሙ እያ ብዘይ ምልዋጥ ካባኺ ሰብ ዝኾነ ኢየሱስ ክርስቶስ ንሓድሽ ኪዳን መታዓረቂ ኮነ ንሱ ብምፍሳስ ቅዱስ ደሙ ንምእመናን ኣንጽህዎም ንኣሕዛብ እውን ቀዲስዎም እዩ ቅድስቲ ድንግል ለምንልና ኣዴና ንጽህቲ ወላዲተ ኣምላኽ ምንቲ ዝኹልና ንዕብየኪ ነኽብረኪ ኣለና ኩሉ ግዜ ካብ ትፈታው ሰብ ወድኸ ምሕረት ምንቲ ክንረክብ ናባኸ ንልምን ነንቃዓርርና ኣሎና ካብ ዘይነቅስ ዕንፀይቲ ዝተሰርሐ ኩለንተንኡ ብወርቂ ዝተለበጠ ታቦት ንቓል እግዚኣብሔር ይመስል ንሱ ብዘይ ምፍላይን ብዘይ ምልዋጥን ሰብ ኮነ ጥፍኣት ዘይብሉ ንጹህ መለኮት ምስ ኣብ ማዕርነት ዘለዎ እዩ ብኡ ንንጽህቲ ድንግል ኣብሰራ ብቅዱስ ኪነ ጥበቡ ብዘይ ዘርኢ ሰብኣይ ከማና ሰብ ኮነ መለኮቱ ኣዋሃይዱ ብዘይ ርክሰት ካባኺ ሰብ ኮይኑ እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና ብትእዛዝ እግዚኣብሔር ዝተሳእሉ ኩርብል ዝጋረድኹ መቕደስ ኢኺ ኦ ንጽህቲ ቃል ካባኺ ብዘይ ምልዋጥ ሰብ ዝኾነ ሓጢኣትና ዝሰርየልና ኣበሳና ዝድምስሰልናን ኮይኑ እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና ኣብ ውሽጣ ሕቡእ ሕብስቲ ዘለዋ ንጽህቲ መሶብ ወርቂ ንስኺ ኢኺ ንሱ ድማ ንኩሉ ዓለም ብሂወት ዝህብ ካብ ሰማያት ዝወረደ ሕብስቲ እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና ድሙቕ ብርሃን ዝተኸልኪ ናይ ወርቂ ቀዋሚ ቀንዴል ንስኺ ኢኺ ንሱ ከዓኒ ኩሉ ግዜ ንዓለም ብመብራህቱ ሓቀኛ ኣምላኽ ተረኸበ ኣምላኽና ብዘይ ምልዋጥ ካባኺ ሰብ ኮነ ነዞም ኣብ ጸልማትን ኣብ ድነሞትን ዝነብሩ ብምምጽኣኪ ኣብርሃልክሎም ጎይታ ኣእጋርና ከዓኒ ናብ መንገዲ ሰላም ድሕነትን ኣቆምና ኣቕነዐ ብፍሉይ ምስጢር ጥበብን ኣድሒንና እዩ እሞ ብቅድስቲ ድንግል ለምንልና ቅድስቲ ድንግል ለምንልና ፍሕሚ ሓዊ ዝተሸከምኪ ብሩክ ኣሮን ካብ መቅደስ ዝወሰዳ ናይ ወርቂ ማዕጠንቲ ንስኺ ኢኪ ሓጢኣት ዝሓድግ ጌጋ ዝድምስስ ንሱ እቲ ካባኪ ሰብ ዝኾነ ቃል እግዚኣብሔር እዩ ነብሱ ነብኡ ስሙር መስዋዕትን ዕጣንን ገይሩ ዝቀረበ ወድኪ እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና ኦ ማርያም ቃል እግዚኣብሔር ዝወለድክልና መልክዕ ርግቢ
ተሓጐሲ ንስኺ እታ ካብ ሱር እሰይ ዝበቖለት ጥዑም መዓዛ ዘለዋ ዕምባባ ኢኺ ቅድስቲ ድንግል ለምንልና ቅድስት ድንግል ለምንልና ከይተኸለዋን ማይ ከየስተየዋን ዝለምለመት በትሪ ኣሮን ነበረት። ኦ ወላዲት ክርስቶስ ሓቀኛ ኣምላኽና ንስኺ እውን ከምኣ ኢኺ ንሱ እቲ ዝወለድክዮ ብዘይ ዘርኢ መፂኡ ኣድሓነና። ቅድስቲ ድንግል ለምንልና ቅድስት ድንግል ለምንልና او ملت ጸጋ ሓለፋ ኩሎም ቅዱሳን ንስኺ ክትልምንልና ይግባእክ እዩ። ምክንያቱ ንስኺ ካብ ሊቃነ ጳጳሳት ተዓቢ ካብ ነቢያት እውን ኣጸቢቕ ክትኸብሪ ኢኺ ካብ ግርማ ሱራፌልን ኩሪቤልን ዝበልጽ ተፈታዊ ግርማ ሞገስ እውን ኣሎኪ። ንስኺ ናይ ብሓቂ መመክሒት ወገንና ኢኺ ነፍስና እውን ህይወት እትልምልና ኢኺ። ስለዚ ናብ ጎይታናን መድሓኒናን ኢየሱስ ክርስቶስ ለምንልና ብቕንዕቲ ሃይማኖት ኣብ እምነቱ ከጽናዕናን ንቕረቱን ምሕረትን ክህበናን ብብዝሒ ምሕረቱ ሓጢኣትና ክሓድገልናን ቅድስት ድንግል ለምንልና ቅድስት ድንግል ለምንልና ቅድስትን ብፅእትን ምስግንትን ብርኽቲ ልዕልትን ኣፍ ደገ ብርሃን ማዓርግ ህይወት ምሕደር መለኮት ቅድስቲ ካብ ቅዱሳን ኣምላኽ ዝወለድኪ ድንግል ማርያም ኣዴና ንስኺ ኢኺ ስምረት ናይ ኣብ ምሕደሪ ወልድ ምጽላል ናይ መንፈስ ቅዱስ ብምባል ተሰመኺ ካብ ኩሉ ፍጥረት ብርኽቲ ኢኺ ንስኺ ኣብ ክንድቲ ናይ ሰማይ ኣርያም ናይ ምድሪ ኣርያም ዝኾንኪ ኢኺ ቅዱሳን ነቢያት ካህናትን ነገስታትን ብኣኺ ገይሮም መሰሉ ተነበዩ ኣብ ውሽጣ ናይ ኪዳን ጽላት ታቦት ዘለዋ ቅድስቲ ቅዱሳን ገበሩ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ቅድስት ድንግል ለምንልና ወዲ ኣምላኽ ካባኺ ብምውላዱ ካብ ምድሪ ናብ ኣርያም ንምሕዳር ብኣኺ ቀረባ ኮይንልና ብኣኽን ብስም ወድኽን ቀረባ ኮይንልና ስርዓት ቃላት ብኣጻብዑ ዝተጻሕፋ ጎይታ ኩሉ ፍጥረት ወዲ ኣምላኽ ካባኺ ምሕዳር ካብ የማን ከደነኪ መንፈስ ቅዱስ ኣባኽ ሓደረ ቅድስቲ ድንግል ለምንልና ኣጽለለክ ሓይለ ልዑል ኣጽንዓኪ ኢየሱስ ከዓ ስጋ ክለበሰ መጽሓፍ ኣፍላግማ ህይወት ካብ ከርሱ ክውሕዝ እዩ ከም ዝበለ እቲ ዝጸምአ ናባይ ምጽእ እሞ ይስተ ኢሉ ጨደረ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ኣቐዲሙ ኣብ በየወጣ ማለት በጻዕባ እግዚኣብሔር ዝተጻሕፈ 10 ቃላት ነገረና ጎይታናን መድሓኒናን ኢየሱስ ክርስቶስ ወድኻ ንስኻ በይንኻ ንዕኡ ኣቦኡ ከም ዝኾንካ ንሱ እውን በይኑ ወድኻ ከም ዝኾነ ምሕሩና እዩ። ኣብ ሰማያት ኣደ ኣብ ምድሪ እውን ኣቦ ከም ዘይብሉ ንኣምን። እቲ ካብ ሰማያት ዝወረደ ብዘይካ ኣቦኡ በይኑ ዝረአ ቀልጢፈ መንፈስ ሓቅን ኣንተ ዘይኮኑ ምምጽኡ ዝፈለጠ የልቦን ኣብ ከርስኺ ሓደረ 9 ወርሒ ድማ ጸርክዮ ብልደቱ ወድኺ ሰማያት ተሓጐሰ ምድሪ ከዓ ደስ በላ መልኣኽ ሓጎስ ኣብሰረ መላእኽቲ ሰማይ ድማ ከምዚ እናበሉ ኣመስገኑ ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ ከዓ ሰላም ስምረትን ንደቂ ሰብ ይኹን። ጓሶትን እውን ኣብ ቤተልሔም ቤተ ዝረአይወን ዝሰመወን
ኣደነቑ። ሰብ ጥበብ ኮኸብ ረኣዩን ንወድኺ ክሰግዱ ንዓኺ እውን ከመስግኑ ኣብ ርሑቕ ሃገር መጸ ነቲ ኣብ ምብራቕ ዝመረፆም ኮኸብ ከዓ ክሳብ ቤተልሔም ኣብጽሖም። ካብ ልዕልቲ ንስኺ ምስ ወድኺ ዘለኺ ቦታ ከዓ ቆመ። ኣቶም ሰብ ጥበብ ነዚ ረኣይዎም ከዓ ዓቢይ ሓጐስ ተሓጐሱ። ናብኡ ኣተዉ፣ ኣብ ቅድሚኡን ቆሙ፣ ናብ ምድሪ መዳይቦ ድማ ሰገደሉ። ሳንዱቕን ከፈቱ፣ ወርቅን ከርቤን ዕጣንን ከዓ ገጸ በረኸት ኣቕረቡሉ። ገጸ በረኸት ኣቕሪብልካ ኣሎና፣ ዕጣን እውን ኣቕሪብናልካ ኣሎና። ካባኺ እዩ ንኸበሮ ኣምላኽ ከዓ እዩ። ኦ ኣምላኽና ምእንቲ ኃጢአት ህዝብኻ ሎምሎምን መወቆምን ክትበል ከምኡውን ኃጢአቶም ክትሓድገሎም ዝወፀካ ኢኻ ብምባል መጎስውን ወድኻ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስት ድንግል ለምንልና። ካብ ንጹሃን ንጽህቲ ዝኾንኪ ሕሪቲ ድንግል ኣብ ቤት መቕደስ ዝተቐመጥኪ ከምቲ ኣብ ዘይቁንቁን ዕንፀይቲ ዝተገብረ ታቦት ብጽሩይ ወርቂ ዝተለበጠን ዝተሸለመን ብዙሕ ዝዋግኡ ዘብርህ ዕንቂ ባሕሪ ከምኡ ድማ ንስኺ ኣብ ቤት መቕደስ ነበርኪ። መላእኽቲ ከዓ ኩሉ ግዜ መግብኺ የምጽኡልኪ ነበሩ። ብኸምዚ ዝመሰለ ናብራ ብመላእኽቲ እናተጸናናዕኪ 12 ዓመት ነበርኪ። መስተኺ መስተ ህይወት እዩ፣ መግብኺ ድማ ሰማያዊ መግቢ እዩ። ኣቦኺ ዳዊት ብመሰንቆ ዘመረ፣ ብመንፈስ ትንቢት ድማ ከምዚ እናበለ ቃነየልኪ። ጓለየ ስምዒ ረኣይ እዝንኺ ጽን በሊ፣ ስድራ ቤትክን ኣዝማድክን ረስዒ። ከመይ ንጉስ መልክዕኪ ትሕትናኺ ፈትዩ እዩ፣ ንሱ ጐይታኺ እዩ፣ ንዕኡ ከዓ ትሰግዲ ኢሉኪ ወድኺ ምሕረቱ ክኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። ገብርኤል መልአኽ ካብ ንጹሃን መላእኽቲ ጉድለት ዘይብሉ ካብ ቀዳሞት መላእኽቲ ኣብ ቅድሚ እቲ ጐይታ ኩሉ ዝቐወመ ኦ ምልአተ ጸጋ እግዚኣብሔር ምሳኺ እዩ እሞ ኣንተ ሕጉስቲ ተፍስሂ ደስ ይበልኪ እናበለ ኣብ ሰርኪ ንስኺ ካብ ኣንስቲ ብርክቲ ኢኺ። ካብቲ ጐይታ ኩሉ ከዓ ሞገስ ጸጋ ረኺብኪ ኢኹ እሞ እንሆ ክትጠንሲ ወዲ ከዓ ክትወልዲ ኢኺ። ስሙ ከዓ ኢየሱስ ክትሰምዮ ኢኺ። ንሱ ዓብይን ወዲ ልዑልን ክስመ እዩ። እግዚኣብሔር ኣምላኽ መንበር ኣቦኡ ዳዊት ክህቦ እዩ። ንቤት ያዕቆብ ከዓ ንዘለዓለም ክነግስ እዩ። ንመንግስቱ እውን መወዳእታ የብሉን። መንፈስ ቅዱስ ናባኺ ክመጽእ እዩ። ሓይሊ ልዑል ከዓ ክጽልየልኪ እዩ። እቲ ካባኺ ዝውለድ ድማ ቅዱስ እዩ። ወዲ እቲ ጐይታ ኩሉ ድማ ክስመ እዩ። እስኺ እዩ እሞ እቲ ካባኺ ዝተወልደ ምሕረቱ ክኸፍለልና ቅድስት ድንግል ለምንልና። ቅድስት ድንግል ለምንልና። ንስኺ ቅድስቲ
ኣድራሻ ዝኾንኪ ናይ ቅድስተ ቅዱሳን መቕደስ ናይ ብርሃን መጋረጃ ዘይምርመር መንበር ምስጋና ኢኺ ኦ ቅድስቲ ማርያም ብመቕደስ ቅድስቲ ቅዱሳን ንመላእኽቲ ከምዚ ኢልና ምምሳልና ድማ ስለቲ ናባኺ ዝመፀ ቅዱስ መንፈስን ዘፀለኪ ሓይሊ ልኡልን ኢና መገሻ ብርሃን ምባልና ድማ ቃል ኣብ ኢየሱስ ክርስቶስ ኣብ ከርስኺ ስለዝሓደረ ኢና ናይ ልኡል ጎይታ መላእኽትን ልቀነ መላእኽትን መንበርትን ስልጣናትን ኣጋዝትን ሓይልታትን ልቃናትን መኳንንትን ዘመስግንዎ እዩ ወድኺ ኣብ ምድሪ ኣብ ምብልዕ ማል ምስ ወለድኪ ብዙሕ ኣዒንቲ ዘለዎም ኩረባኤል 6 ክንፊ ዘለዎም ሱራፋኤል ኣኽበቡኺ ናይ ብርሃን ደመና ከዓ ኣጽለለኪ ልቅነ መላእኽቲ ሰራዊትን መላእኽትን ሰራዊት ሰማይን ብፍርሓትን ብምርዓድን ኣብ ቅድሜኺ ደው በለ ኣብኡ ከዓ ብኻልእ ብሓድሽ ምስጋና ወደስኺ ኩረባኤልን ሱራፋኤልን ካብቲ ናይ ሰማያት ምስጋና ዘይኮነ ናይ ቀደም ምስጋናኦም እውን ዘይኮነ ምስጋና ኣመስገኑኺ እቲ ንኩሉ ፍጥረት ዝምግብ ጎይቶኦም ኣብ ሕቑፎኺ ተሓቂፉ ምስ ረኣይ ንኩሉ ፍጥረት እውን ዝምግብ ከም ሕፃን ጥብኪ ክጠቡ ምስ ረአዩ ኣብ ኣርያም ደለይዎ ኣብኡ ከዓ ምስ ኣቦኡን ምስ መንፈስ ቅዱስን ከም ቀደሙ ረኸብዎ ትሕትና ጎይቶኦም ምስ ረኣዩ ኣዒንቶም ናብ ኣርያም ኣልዓሉ ኣመቱኺ ኣኽናፎም ዘርጊሖም ከዓ ንፈጣሪኦም ኣመስገኑ ጎይታ ኩሉ ንዝኾንካ ኣምላኽ ኣብ ሰማያት ምስጋና ንዓኻ ይኹን እናበሉ መሊሶም ንዓኺ ንበይንኺ ምስ ወድኺ ኣብ በዓቲ ረኣይኹሞ ኣብ ምድሪ ሰላም ይኹን በሉ ካባኺ ዝወለድ ስጋን ክለብስ ምስ ረኣይዎ ስምረቱን ንደቂ ሰብ ይኹን እናበሉ ሰገዱ ነቢ ዳዊት ብመዝሙሩ ከምዚ እናበለ ተነበየ ጎይታ ኩሉ ካብ ሰማያት ካብ ደለወ ኣድራሻ መቕደሱ ካብ ድራሻ መቕደሱ ተመልከተ ንኩሉ ደቂ ሰብ ከዓ ረኣየ ንጉስ ጽባቐኺ መረፀ ናይ ዘለዓለም ማዕረፊተይ እዚኣ እያ ሓርየያ ከዓ ኣለኹ ስለዚ ኣብኣ ክሓድር እየ በለ ወድኺ ምሕረቱ ክኸከፍለና ቅድስት ድንግል ለምንልና ቅድስት ድንግል ለምንልና The angel said, Peace be unto you. Gabriel said, Peace be unto you. Mary the Virgin, peace be unto you. Mother of God, peace be unto you. Mary the Holy One, peace be unto you. Mary the Praised One, peace be unto you. Mary the Joyous One, peace be unto you. Mary the Pure, peace be unto you. Mary the Blessed, peace be unto you. The dwelling place. ንስኺ ኢድ ጥበበኛ ሰብ ዘይሰርሓ ናይ ወርቂ ተቐዋም ኢኺ ኣብታ ተቐዋም መብራህቲ ኣየብርሁን እዮም እንታይ ደኣ ናይ ኣብ ብርሃን ባዕሉ እዩ ካብ ብርሃን ዝተረኸበ ብርሃን ናባኺ መፀ ኣባኺ ከዓ ተቐመጠ ብመለኮቱ ድማ ናብኡ ኩሉ ማዕዝናት ዓለም ኣብርሀ ካብ ደቂ ሰብ ፅልማት ኣርሓቐ ብመሕወይ ቃሉ ከዓ ኣድሓነና ኣነ ናይ ዓለም ብርሃን እየ ብብርሃን እመኑ ብርሃን ከለኩም ድማ ተመላለሱ ኢሉ እዩ ወድኺ ምሕረቱ ክኸፍለና ቅድስት ድንግል ለምንልና ቅድስት ድንግል ለምንልና ካብቲ ጎይታ ኩሉ ዝተረኽበ ዝተወልደ ናይ ኩሉ ጎይታ ካብ ብርሃን ዝተረኽበ ብርሃን ካብቲ ናይ ብሓቂ ጎይታ ዝተረኽበ ሓቀኛ ጎይታ ዝተወልደ እምበር ፍጡር ዘይኮነ ብህልውናኡ ምስ ኣቦኡ ማዕረ ዝኾነ ኣብ ሰማይ ዘሎ ኮነ ኣብ ምድሪ ኩሉ ብእኡ ዝተፈጥረ ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ወሪዱ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ብምምፅኡ ኣብርሃልና ሓጎስን ፍሳሓን ከዓ ነገረና ናብ ኣቦኡ ኣቕረበና መንገዲ ህይወት መርሓና ንዕኡ ምእማን ድማ ናይ ዘለዓለም ህይወት ሃበና
ነቢ ኢሳያስ ንትእዛዝ ኢየሱስ ብትንቢት ኣድነቐ። ትእዛዛትካ ኣብ ምድሪ ብርሃን እዩ ድማ በለ። ዘካርያስ ካህን ሽማግለ ጻድቕን ንጹህን ናይቲ ጐይታ ኩሉ ትእዛዝ ዝፍጽም ብምድናቕ ተገረመ። ኣፉ ኸፈተ ድማ ብለውሃቱን ብምሕረቱን ንኣምላኽና ኣብ ኣርያም ንዝበጽሓና ነቶም ኣብ ጸልማት ኣብ ጸላሎትን ሞትን ዝነብሩ ብርሃኑ ድሕነቱን ከሪኦም ንእጋርና ኸዓ ናብ ምድሪ ሰላም ንኽቐንዕ ክመርሕን ተወልደ በለ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስት ድንግል ለምንልና። እግዝእትነ ማርያም በቲ ሰማያውያን ሊቃነ ካህናት ብኣዳማዊ ዝሕዝዎ ማዕጠንቲ ወርቂ ንምስለኪ ንሳቶም በቲ ማዕጠንቶም ማዕጠንቲ ወርቂ ንምስልኺ ንሳቶም በቲ ማዕጠንቶም ኣብ ምድሪ ናብ ዘለዉ ጸሎት ኩሎም ቅዱሳንን ምእመናንን ዘዕረጉ እዮም። ከምኡ ድማ ብኣማላድነትኪ ናይ ደቂ ሰብ ልማኖ ኣብ ቅድሚ ስሉስ ቅዱስ ኣብን ወልድን መንፈስ ቅዱስን ይዕርጉ። ኃጢአት ህዝብኺ ከተስተስርዮ ካብ ኣብን ወልድን መንፈስ ቅዱስን ተፈቒድልኪ እዩ። ንደቂ ሰብ ናይ ህይወት ዘለዓለም ከተሰጋገግሪ ንምእመናን ህዝብኺ መድኃኒቶም ክትኮኒ ዝግብኣኪ ኢኺ። ኦ መድኃኒት ኩሉ ዓለም ቅድስት ድንግል ማርያም ወድኺ ምሕረቱ ክኸፍለና ለምንልና። ቅድስት ድንግል ለምንልና። ንስኺ ብርኽቲ ዕንፀይቲ ኢኺ ዕፅ ህይወት ዕፀ መድኃኒት ኣብ ክንድቲ ናይ ገነት ዕፅ ህይወት ኣብ ምድሪ ዕፅ ህይወት ዝኾንኪ ኢኺ ፍረኺ ፍረ ህይወት እዩ። እቲ ካብኡ ዝበልዐ ድማ ንዘለዓለም ህይወት ዘለዎ እዩ። ካባኺ ዕምበባ ተራእዩ ማእዝኡ ኸዓ ጥዑም እዩ። ኣብቶም ዝፈልጥዎ ኣብ ኩሉ ዓለም ዳዊት ብመዝሙሩ ብዛዕብኡ ተነበየ። ማእዛ ከርበን ዝባድን ሰሊሆን ካብ ኣልባሳትኪ እዩ እናበለ ሰሎሙን ኣቦኽውን ተነበየ። ከምዚ ኸዓ በለ ማእዛ ኣፍንጫኺ ከም ማእዛ ዕጣን ዝተሓጽረት ናይ ኣታኽልቲ ቦታ ሓውተይ መርዓት ዝተሓጽረት ገነት ዝተኸድነት ዒላ መገዲ ገነት ምስ ፍረ ኣቕማሕ ቋዕ ምስ ናርዶስ ምስ መጽረይ ቀጽሜታትን ቀናሜኖስን ምስ ኩሉ ዕንፀይቲ ሊባኖስን ከርበን ዓልወን ምስ ኩሉ ዝበለጸ ጨናታት ዛራ ገነት ዒላማይ ህይወት ካብ ሊባኖስ ዝውሕዝ በለኪ ወድኺ ምሕረቱ ከኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። ናይ ኣሮን በትሪ ከይተኸልዋ ማይ ከየስተይዋን ኣብ ቤተ መቕደስ ጻድቃን ዝተረኸበት እሞ ድልውቲ ዝኾነት ዋናኣን ክህነት ከመይ ዝተመረፀት ዝተረኣየት ንስኺ ድማ ከማ ኣብ ቤተ መቕደስ ብቅድስና ብንህፅናን ነበርኪ ብኽብርን ብዓብይን ፍስሓን ከዓ ኣብ ቤተ መቕደስ መጻኺ ካባኺ ድማ ናይ ብሓቂ ፍረ ህይወት ዝኾነ ጎይታናን መድሓኒናን ኢየሱስ ክርስቶስ ተወልደ። ኦ ቅድስቲ ከምቲ ካብቲ መላእኽቲ ዝተረዳእክዮ ብዘይርኳኔ ወዲ ረኸብኪ። መንፈስ ቅዱስ ናባኺ ክመጽእ እዩ ሓይሊ ልዑል እውን ከጽለኪ እዩ በለኪ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስት ድንግል ለምንልና።
ንሰብኦትን ኣንስትን ኣገልገልቲ ኢኺ ብስም ወድኺ ንዝኣመና ናብ ወድኺ ከተማልድና ይግባኣኪ እዩ። ኦ ምልእተ ጸጋ ኦ ምውሃዝ ፍስሓ ካብ ክሩቤል ብዙሕ ዘኢንቶም ካብ ሱራፌል 6 ዘኸናፎም ኣጸቢቑ ዝዓበየ ግርማ መልክዕ ትርኢት ኣለኪ። ንሳቶም ካብ መለኾት ወድኺ ዝወፅእ እሳት ምእንቲ ክድህኑ ገጾምን እግሮምን በዓርያ ትእምርት መስቀል ይሸፍኑ። ንስኺ ግና ንመለኮት ማህደሪት ኮንኪ እሳተ መለኮት ከዓ የቃጸለክን። ነበልባል ሓዊ ተሰኪምኪ ነበልባል መለኮት ከዓ ኣየንደደክን። በታ ሙሴ ብነበልባል ሓዊ ተኸቢባ እሞ ቆጽላ ከዓ ዘይተቓጸለ ዝረኣያ ዕፀ ጳጦስ ኪልኣው ተመሰልኪ። ከምኡ ድማ ጐይታ ሃያላን ኩለንትናኦ ፍጹም እሳት ዝኾነ ንኣኺ ኣየቃጸለክን። ንስኺ ናይ ብሓቂ ንኹሉ ወገን ክርስቲያን መመክሄት ኢኺ። ብኣኺ ድማ ካብ ምድሪ ናብ ኣርያም ቀረባ ኾና። እዚ ከዓ ወዲ ኣምላክ ካባኺ ብምውላዱ እዩ። ንነፍሳትና ህይወት እትልምኒ ነቶም ብጸሎትኪ ዝኣምኑ ጸጋዊት ምህረት ኢኺ። ናብ ጐይታናን መድሃኒናን ኢየሱስ ክርስቶስ ለምንልና። ንኡን ነብኡን ንመንፈስ ቅዱስን ብምእማን ብቕንእቲ ሃይማኖት ከጽንዓና ምህረቱ ይቕሬትኡን ክህበና ብብዝሒ ምህረቱ ኃጢአትና ክሃድገልና ለምንልና። ኦ ወላዲት ጐይታ ኩሉ ምስጋና ይኹንኪ ንኣብን ንወልድን ንመንፈስ ቅዱስን ክብርን ምስጋናን ሎምን ኩሉ ሳዕን ንዘለዓለም ዓለም ይኹን ኣሜን። ወድኺ ምህረቱ ክኸፍለና ቅድስቲ ድንግል ለምንልና። እዚ እግዚኣብሔር ኣምላኽና ስለ ኩሉ ተመስገን። ኩሉ ነብፅሖ ዘለና ኣቕድሚኻ ቅቡል ጌርካ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና። ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኹን። ንዕለት መግብና ለማሃበና ንሓኒ ዝበደሉና በደሎም ከም ዝሓደግናሎም በደልና ንኣውፅና እንደገልና ኣብ ክፉ ኣድሕነና እምበር ኣብ ፈተና ይተእትወና። መንግሥትን ሓይልን ክብርን ንዘለዓለም ናትካ ይማእሚ። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኻ ድንግል ኢኺ ብስጋኹን ድንግል ኢኻ ደ እግዚኣብሔር ጽባኦት ጐይታ ሰራዊት ሰላም ለክለኹ ንስኻ ከዓ ንስብረቱ ኢኺ ፍረ ከርስኹም ርኺ ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ሃሌ ሃሌ ሃሌሉያ ሃሌ ሃሌሉያ ሃሌ ሃሌ ሃሌሉያ ሃሌ ሃሌ ሃሌሉያ ሃሌ ሃሌ ሃሌሉያ ሶበ ሰቀልዎ ሶበ ሰቀልዎ ሰቀልዎ ሶበ ሰቀልዎ ሶበ ሰቀልዎ ሰቀልዎ ለእግዚእነ ለእግዚእነ ፀሐይ ጸልመ ፀሐይ ጸልመ ወወርህ ደመ ኮነ ወወርህ ደመ ኮነ አለቅለቀት ምድር
ለቀት ምድር ወተከስቱ መቃብራት ወተከስቱ መቃብራት ሃሌ ሃሌ ሃሌሉያ ሃሌ ሃሌ ሃሌሉያ ሃሌ ሃሌ ሃሌሉያ ሰበሰቀልዎ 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 ለእግዚእነ ወተከስቱ መቃብራት ለከ ኃይል ክብር ወስብሐት ወእዝዝ እስከ ለዓለም ለከ ኃይል አማኑኤል አምላክየ ለከ ኃይል ክብር ወስብሐት ወእዝዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዝዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዝዝ እስከ ለዓለም ወፀወንየ ውእቱ እግዚእ ኮንከኒ ረዳኢ እምባኮቴ አቡነ ዘበሰማያት አቡነ ዘበሰማያት ይትቀደስ ይትቀደስ ስምከ መንግሥትከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሲሳየነ ዘለለ ዕለትነ ሀበነ ዮም ሀበነ ዮም እህድግ ለነ እህድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ከመ ንሕነኒ ንህድግ ለዘአበሰ ለነ እግዚኦ ውስተ መንሱት አድኅነነ ወባል ድነነ ልሃን ኩሉ ኩሉ እስመ ዚአከ ይእቲ እስመ ዚአከ ይእቲ
መንግስት ኃይል ወስብሐት ለዓለመ ወስብሐት ለዓለመ ዓለም ለከ ኃይል ክብር ወስብሐት ወስግደት ለዓለማ ለከ ኃይል ክብር ወስብሐት ወዘዝ እስከ ለዓለም አማኑኤል አምላክ የለከ ኃይል ክብር ወስብሐት ወዘዝ እስከ ለዓለም አምላክ የለከ ኃይል ክብር ወስብሐት ወዘዝ እስከ ለዓለም አማኑኤል አምላክ የለከ ኃይል ክብር ወስብሐት ወዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም ኃይልየ ወፀወንየ ውእቱ እስመ ኮንከኒ ረዳኢ ልባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ መንህነኒ ንህግ በሰለ ኢታባ ውስተ መንሱት አላድህነነ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይልክ ወስብሐት ወዘዝ እስከ ለዓለም ለከ ኃይልክ ወስብሐት ወዘዝ እስከ ለዓለም አማኑኤል አምላክ የለከ ኃይልክ ወስብሐት ወዘዝ እስከ ለዓለም አማኑኤል አምላክ የለከ ኃይልክ ወስብሐት ወዘዝ እስከ ለዓለም ኢየሱስ ክርስቶስ ለከ ኃይልክ ወስብሐት
ኢየሱስ ክርስቶስ ለከ ኃይል ክብር ወስብሐት ወይእዜዝ እስከ ለዓለም ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳኢ ልባኩቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም እግለነ አበሳነ ወጌጋየነ ከመንህነኒ ለዛበሰለ ይታብረን እግዚኦ ውስተ መንሱት እግዚኦ ውስተ መንሱት አላድነነ ወባልሃነ እስመ ዚአከ መንግሥት ወስብሐት ለዓለመ ወስብሐት ለዓለም ለከ ኃይል ክብር ወስብሐት ወይእዜዝ እስከ ለዓለም ለከ ኃይል ክብር ወስብሐት ወይእዜዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወይእዜዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወይእዜዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወይእዜዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወይእዜዝ እስከ ለዓለም ወፀወንየ ውእቱ እግዚእ ኮንከኒ ረዳኢ አቡነ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ
ይኩን ፈቃድከ በሰማይ ከማሁ በከመ በሰማይ በምድር ሲሳየነ ዘለለ ዕለትነ ሲሳየነ ዘለለ ዕለትነ ሀበነ ዮም ሀበነ ዮም ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመንህነኒ ንህድግ ንህድግ ዛበሰለነ ዛበሰለነ ይታበአ እግዚኦ ውስተ መንሱት እግዚኦ ውስተ መንሱት አላ አድኅነነ አላ አድኅነነ ወባልዓን እምኩሉ እስመ ዚአከ ይእቲ መንግሥት ኃይል ስብሐት ለዓለመ ወስብሐት ለዓለመ ለኃይልከ ወስብሐት ወዘዝ እስከ ለዓለመ ለከ ኃይልከ ወስብሐት ወዘዝ እስከ ለዓለመ አማኑኤል አምላክየ ለከ ኃይልከ ወስብሐት ወዘዝ እስከ ለዓለመ አማኑኤል አምላክየ ለከ ኃይልከ ወስብሐት ወዘዝ እስከ ለዓለመ ኦ ኢየሱስ ክርስቶስ ለከ ኃይልከ ወስብሐት ወዘዝ እስከ ለዓለመ ኦ ኢየሱስ ክርስቶስ ለከ ኃይልከ ወስብሐት ወዘዝ እስከ ኃይልየ ኃይልየ ወተወንየ ውእቱ እግዚእ ወተወንየ ውእቱ እስመ እስመ ኮንከኒ ረዳኢ እምለባኮቴ አቡነ ዘበሰማያት አቡነ ዘበሰማያት ይትቀደስ ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ በከመ በሰማይ በምድር በከመ በሰማይ ከማሁ ሲሳየነ ዘለለ ዕለትነ ሲሳየነ ዘለለ ዕለትነ ሀበነ ዮም ሀበነ ዮም ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመንህነኒ ንህድግ ዛበሰለ ይታበአነ እግዚኦ ውስተ መንሱት
እግዚኦ ውስተ መንሱት አላድነነ አላድነነ ወባልሃን ኩሉ እስመ ዚአከ ይእቲ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወዕዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወዕዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኃይልየ ወፀወንየ ውእቱ እግዚእ ወፀወንየ ውእቱ እግዚእ ኮንከኒ ረዳእየ ኮንከኒ ረዳእየ ልባኮቴ አቡነ ዘበሰማያት አቡነ ዘበሰማያት ተቀደስ ስምከ ትምጻእ መንግሥትከ ትምጻእ መንግሥትከ ፈቃድከ ከመ በሰማይ ከማሁ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሲሳየነ ዘለለ ዕለትነ ሀበነ ዮም ሀበነ ዮም ድግለነ አበሳነ ወጌጋየነ አበሳነ ወጌጋየነ ንነኒ ንህግ ንይድግ በሳበሰለነ በሳበሰ ኢታብአነ እግዚኦ ውስተ መንሱት እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሃነ ወባልሃነ እምኩሉ እስመ ይእቲ መንግሥት መንግሥት ኃይል ወስብሐት
ለዓለመ ወስብሐት ለዓለመ አምላክ ደሉ ክብር ወስብሐት ወዘዝ እስከ ለዓለም አምላክ ደሉ ክብር ወስብሐት ወዘዝ እስከ ለዓለም ስሉስ ደሉ ክብር ወስብሐት ወዘዝ እስከ ለዓለም ስሉስ ይደሉ ክብር ወስብሐት ወዘዝ እስከ ለዓለም ማየዊ ይደሉ ክብር ወስብሐት ወዘዝ እስከ ለዓለም ለማየዊ ይደሉ ክብር ወስብሐት ወዘዝ እስከ ለዓለም በእዘዙ ይደሉ ክብር ወስብሐት ወዘዝ እስከ ለዓለም በእዘዙ ይደሉ ክብር ወስብሐት ወዘዝ እስከ ለዓለም መንግሥቱ ይደሉ ክብር ወስብሐት ወዘዝ እስከ ለዓለም መንግሥቱ ይደሉ ክብር ወስብሐት ወዘዝ እስከ ለዓለም ስልጣኑ ይደሉ ክብር ወስብሐት ወዘዝ እስከ ለዓለም ስልጣኑ ይደሉ ክብር ወስብሐት ወዘዝ እስከ ለዓለም ለምእመናኑ ይደሉ ክብር ወስብሐት ወዘዝ እስከ ለዓለም ለምእመናኑ ይደሉ ክብር ወስብሐት ወዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዘዝ እስከ ለዓለም ለመስቀሉ ይደሉ ክብር ወስብሐት ወዘዝ እስከ ለዓለም ለመስቀሉ ይደሉ ክብር ወስብሐት ወዘዝ እስከ ለዓለም ለአምላክ ይደሉ ክብር ወስብሐት ወዘዝ እስከ ለዓለም ለአምላክ ይደሉ ክብር ወስብሐት ወዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዘዝ እስከ ለዓለም ስሉስ ይደሉ ክብር ወስብሐት ወዘዝ እስከ ለዓለም ለማየዊ ይደሉ ክብር ወስብሐት ወዘዝ እስከ ለዓለም ለማየዊ ይደሉ ክብር ወስብሐት ወዘዝ እስከ ለዓለም ለእዘዙ ይደሉ ክብር ወስብሐት ወዘዝ እስከ ለዓለም መንግሥቱ ለእዘዙ ይደሉ ክብር ወስብሐት ወዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወዘዝ እስከ ለዓለም ለመኮንኑ ይደሉ ክብር ወስብሐት ወዘዝ እስከ ለዓለም ለመኮንኑ ይደሉ ክብር ወስብሐት ወዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዘዝ እስከ ለዓለም
መስቀሉ ይደሉ ክብር ወስብሐት ወእዘዝ እስከ ለዓለም መስቀሉ ይደሉ ክብር ወስብሐት ወእዘዝ እስከ ለዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም ይደሉ ክብር ወስብሐት ወእዘዝ እስከ ለዓለም ለእፀቱ ይደሉ ክብር ወስብሐት ወእዘዝ እስከ ለዓለም ለእፀቱ ይደሉ ክብር ወስብሐት ወእዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ለወናኑ ይደሉ ክብር ወስብሐት ወእዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም ለመስቀሉ ይደሉ ክብር ወስብሐት ወእዘዝ እስከ ለዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ ኢየሱስ ክርስቶስ ለዓለመ ዓለም መጽሐፍ ኢያሱ ምዕራፍ 5 ካብ ቁፅሪ 10 ክሳብ 12 ነቢይ ኢያሱ ጸሓፎ በረኸቱ ምስ ኩልናን ዘለዓለም ይኹን ኣሜን። ደቂ እስራኤል ድማ ኣብ ጌልጋል ሰፈሩ ካብታ ወርሒ ኸዓ ኣብ መበል 14 መዓልቲ ኣጋምሸት ኣብ ጎልጎል ኢያሪኮ ፋስጋ ገበሩ። ጽባሕ ፋስጋ ድማ በታ መዓልቲ እቲኣ ካብ እኽሊ እታ ምድሪ ቅጫን ቆሎን ስርናይን በልዑ። እኽልታ ምድሪ ምስ በልዑ ንጽብሒቱ እቲ ማና ቋረጸ። ደቂ እስራኤል በታ ዓመት እቲኣ ካብ እቶት ምድሪ ከነኣን በልዑ እምበር ድሕሪኦስ ማና ኣይነበሮምን። ሩት ምዕራፍ 2 ካብ 11 ክሳብ 14 ቦኣዝ ድማ እቲ ድሕሪ ሞት ሰብኣይኪ ንሓማትኪ ዝገበርክዮ ኣቦኹን ኣዴኽን እተወለድክላ ምድርን ከም ዝሓደኪ ቅድሚ እዚ ናብ ዘይትፈልጥዮ ህዝቢ ድማ ከም ዝመጻእኪ ኣጸቢቖም ነጊሮምኒ ኣለዉ። እግዚኣብሔር ከም ግብርኺ ይፍደኺ፣ ዓስብኺ ኸዓ ኣብቲ ኣብ ትሕቲ ኣኽናፉ ክጽግዕዮ ኢልኪ መጺእኺ ዘለኺ እግዚኣብሔር ኣምላኽ እስራኤል ምሉእ ይኹን ኢሉ መለሰላ። ንሳ ኸዓ ጐይታየ ከም ሓንቲ ካብተን ጉዙኣትካ እኳ ዘይኮንኩስ ንልቢ ግዝኣትካ ተዛሪብካ ኣጸናኒዕካኒ ኢኻ እሞ ኣብ ቅድሜኻስ መጎስ እርከብ በለት። ቦኣዝ ድማ በታ ግዜ ምሳሕ ናብዚ ቅረቢ እሞ ካብዚ እንጌራ በልዒ፣ ቁራስኪ ኸዓ ኣብዚ መጺ ጥለቒ በላ። ንሳ ድማ ኣብ ጥቓ እቶም ዓጻዶ ተቐመጠት። ጥቡስ ሰዊት ከዓ ሃባ፣ ንሳ ድማ በልዐት፣ ጸጊባ እውን ኣትረፈት። ኤርምያስ ምዕራፍ 11 ካብ 18 ክሳብ ፍጻመ፣ ምዕራፍ 12 ካብ 1 ክሳብ 13 ነቢ ኤርምያስ ዝተነበየ ትንቢት በረኸቱ ምስ ኩልና ንዘለዓለም ይኹን ኣሜን። እግዚኣብሔር ኣፍለጠኒ እሞ
ፈለጥኩ ሽዑ ተግባሮም ኣርኣየኒ ኣነ ግና ከም ናብ ማሕረዲ ዝወስድዎ ሓላል ገንሸል ነበርኩ ንሳቶም ስማ ከይዝከር ነታ ኦም ምስ ፍሪኣ ነጥፍኣ እያ ካብ ሃገር ህያዋን ድማ ንመንቁሳ ኢሎም ውዲት ከም ዝደበቁለይ ኣይፈለጥኩን ግናኸ ኣታ እግዚኣብሔር ጎይታ ሰራዊት ቅኑዕ ትፈርድ ልብን ኮላሊትን ከዓ ትምርምር ነገረይ ኣባኻ መሕፅን ኣለኹ እሞ ምፍዳይ ሕኔኻ ኣባታቶም ኣርእየኒ ስለዚ እግዚኣብሔር ብዛዕባቶም ብኢድና ከይትመውት ብስም እግዚኣብሔር ኣይትነበ ኢሎም ነፍስኻ ዝደልዩ ዘለዉ ሰብ ኣናቶም ይዛረብ ኣሎ ስለዚ እግዚኣብሔር ጎይታ ሰራዊት ከምዚ ይብል እንሆ ክቐጽፎም እየ ኣባጽሖም ብሰይፊ ኣወዳቶምን ኣዋልዶም ከዓ ብጥሜት ክሞቱ እዮም በታ ንኣታቶም ዝቆጽረላ ዓመት ኣብ ሰብ ኣናቶም ዓመት ክወርድ እሞ ካባታቶም ሓደ እኳ ኣይክተርፍን እዩ ኦ ጎይታ እንተተማጎትኻ እኳ ንስኻስ ጻድቕ ኢኻ ምስናይ ዝውን ብዛዕባ ፍርዲ ክዛረበካ ደሊ ኣለኹ ስለምንታይ እዩ መንገዲ ረሲእ ዝሰልጥ ስለምንታይ ከኩሎም ጠለምትስ ዕድል ዝኾነሎም ተኸልካዮም እሞ ሱር ሰደዱ ዓበዩ ፍረውን ፈረዩ ንስኻ ኣብ ኣፎም ቀረባ ኢኻ ካብ ኮላሊቶም ግና ርሑቕ ኢኻ ንስኻ ግና ኦ እግዚኣብሔር ትፈልጠኒ ትርእየኒ ልበይ ከዓ ንኣኻ ከመይ ምዃኑ ትምርምር ኢኻ ከማ ባጊዕ ማሕረዲ ጓትቶም ንመዓልቲ ማሕረዲ እውን ፍለዮም እታ ሃገር ክሳዕ መዓስ ክትሓዝን ክሳዕ መዓስ ሳዕሪ ኩሉ መሮር ክነቅጽ እዩ ንሳቶም መወዳእታ ኣይክርእን እዩ ስለ ዝበሉ ብሰሪ እከይቶም ኣብኣ ዝነብሩ እንስሳን ኣዕዋፍን ይጠፉ ኣለዉ ምስ ኣጋር ተቐዳዲምካ ምስ ዘድክሙኻ ከመይ ኢልካ ደኣ ምስ ኣፍራስ ክትቃደም ኢኻ ኣብ ሃገር ሰላም እንተ ተኣመንካ ኣብ ትዕቢት ዮርዳኖስ ደኣኸ እንታይ ክትገብር ኢኻ እንሆ ኣሕዋትካን ቤት ኣቦኻን እኳ ጠሊሞምኻ እዮም ኣፎም መሊኦም ድማ ደድሕሬኻ ይጭድሩ ኣለዉ ብጥዑም ቃል እንተ ተዛረቡኻን ኣይትእመኖም ቤተይ ሓደጉ ርስተይ ለቐቕኩ ነቲ ነፍሰይ እትብህጎ ኣብ ኢድ ጸላእታ ወፌኹ ርስተይ ከምቲ ኣብ ዱር ዘሎ እንስሳ ኮነኒ ጓዚሙለይ እሞ ጸላእክዎ ርስተይ ዶ ዓንጠራይ ሽላ ምኾነኒ ጋባት ኣብ ኩሉ ወገን ዙሪኡ ኣለዉ ኩሉ ኪዱ ንኩሎም ኣራዊት መሮር ክበልዑ ኣኪብኩም ኣምጽእዎም ብዙሓት ጓሶት ንተኽሊ ወይነይስ ኣባላሸውዋ ንግደይ ገለጽዋ ነታ ጽብቕቲ ግደይ እውን ዝጸመወ ምድረ በዳ ገበርዋ ኣባደምዋ ኩላ ባዲማስ ኣብ ቅድመይ ተሓዝናላ ሓደ እኳ ኣብ ልቡ ዘስተዋድዮ ስለ ተሳእነ እታ ሃገር ብዘላ ባደመት ኣብ ኩሉ ኩርባታትን ምድረ በዳን ወረርቲ ተፈነወ ሰይፊ እግዚኣብሔር ካብቲ ሓደ ወሰን እታ ሃገር ክሳዕቲ ሓደ ወሰና ይጎምድ ኣሎሞ ስጋ ንዝለበሰ ኩሉ ሰላም የልቦን ስርናይ ዘርኡ እሾኽ ከዓ ዓጸዱ ጸዓሩ ጥቕሚ እውን ኣይረኸቡን ብሰርቲ ርሱን ቁጣዓ እግዚኣብሔር ብእትዋት ቀውዑኹም ክትሓንኩ ኢኹም Isaiah chapter 24, verses 1 to the end. Isaiah chapter 25, verses 1 to the end. Isaiah chapter 26, verses 1 to 8. From Isaiah the prophet, may his blessings be with us. Amen.
Behold, the Lord is about to lay waste the inhabited earth, and he will make it desolate, lay bare its surface, and scatter those who dwell therein. And it shall be that the people shall be as the priest, the servant as the Lord, the maiden as the mistress, the buyer as the seller, the lender as the borrower, and the debtor as the creditor. The earth shall be completely laid waste and utterly plundered, for the mouth of the Lord has spoken these things. The earth mourns, and the inhabited earth is ruined. The lofty of the earth mourn. The earth acts lawlessly because of its inhabitants, for they transgress the law and change the ordinances, the everlasting covenant. Therefore, a curse shall devour the earth because those who dwell in it sinned. Therefore, the inhabitants of the earth shall be poor, and few people will be left. The wine shall mourn, the vine shall mourn, and all the merry hearted will groan. The mirth of tambourines, the willfulness, and the wealth of the ungodly, and the sound of the harp have ceased. They were ashamed, they did not drink wine. Strong drink is bitter to those who did drink it. Every city was made desolate, every house is shut up, that none may go in. Wail for wine everywhere, all gladness of the earth is gone. The cities shall be left desolate, and abandoned houses will be destroyed. All these things shall be in the earth in the midst of the nations, in the manner someone would glean an olive tree. Thus they shall glean them when the harvest is done. They shall cry aloud, and those left behind on the earth shall be glad together in the glory of God. The water of the sea shall be troubled. Therefore, the glory of the Lord will be in the islands of the sea. The name of the Lord, the God of Israel, will be glorious. From the ends of the earth we heard wonderful things, and there is hope for the godly man. They will say, woe to the rejectors who reject the law. Fear, a pit, and a snare are upon you who dwell on the earth. It shall be that he who flees from the fear shall fall into the pit, and he who comes up from the midst of the pit shall be caught in the snare. For the windows of heaven are opened, and the foundations of the earth shall be shaken. The earth shall be completely troubled, and the earth will be completely perplexed. The earth bends and will be shaken like a hut, and like a drunkard overpowered with wine, and it shall fall and be unable to stand, for lawlessness is upon it. Then God will bring his hand upon the host of heaven and upon the kings of the earth. They will gather them and close them in a fortress and in a prison, and after many generations they shall be visited. And the brick will melt and the wall shall fall. For the Lord will reign in Zion and in Jerusalem, and will be glorified before his elders. O Lord my God, I will glorify you. I will sing a hymn to your name, for you have done wonderful things, an ancient and true counsel. So be it, O Lord, for you made cities into a mound. You made the foundations of their strong cities fall. The city of the ungodly shall not be built forever. Therefore therefore the poor people will bless you, and the cities of wrong people will praise you. For you were a helper to every humbled city, and a protection to those who were disheartened by reason of poverty. You will deliver them from evil men and be a shelter of the thirsty and a breath of life to be wronged or to the wronged. They will bless you as discouraged people, thirsting in Zion because of ungodly men to whom you delivered us. Then the Lord of hosts shall do this to all the nations on this mountain. They shall drink in gladness, they shall drink wine, they shall anoint themselves with ointment on this mountain. Deliver all these things to the nations, for this is the counsel for all the nations. Death prevailed and swallowed them, but again God wiped away every tear from every face. He took away the disgrace of his people from all the earth, for the mouth of the Lord has spoken. Then it will be said in that day, behold, this is our God, in whom we hoped and rejoiced exceedingly, and we shall be glad in his salvation. For on this mountain God will give them rest, and the Moabite shall be trampled down in the manner the threshing floors tread with wagons. He will spread forth his hand so as to humble man, to destroy him. And he will humble his arrogance on which he laid his hands. The height of your refuge he will humble and bring it down to the ground. In that day they shall sing this song in the land of Judah. Behold, we have a strong city. He will make our salvation its surrounding wall. Open the gates, let the people enter who keep righteousness and guard the truth, and who lay hold of the truth and keep peace, because they hope forever in you, O Lord, the great and eternal God, who humbles and brings down those who dwell on high. The strong cities you will cast down, you will bring them down to the ground. The feet of the gentle and the humble shall tread them underfoot.
The way of the ungodly is straight, and the way of the ungodly is prepared. For the way of the Lord is judgment. We hope in your name and in the remembrance of you. Amen. Zechariah chapter 14, verse 5 to 11. From Zechariah the prophet, may his blessings be with us. Amen. And the valley of my mountains will be blocked up, and the ravine of the mountains will be joined as far as Azal. And it will be blocked up as he had blocked it up in the days of the earthquake, in the days of Uzziah the king of Judah. And the Lord my God shall come, and all saints with him. And in that day it shall be that there will not be any light, but there shall be cold and frost for one day. And that day shall be known to the Lord. It will be neither a day nor a night, but towards evening there will be light. And in that day living water shall come forth out of Jerusalem, half of it toward the eastern sea, and half of it toward the western sea. So it will be both in summer and spring. And the Lord shall be king of all the earth. And in that day the Lord shall be one Lord, and his name one name, encircling all the land, even the wilderness from Jeba to Rimmon, south of Jerusalem. But Ramah shall remain in her place, from Benjamin's gate to the place of the first gate, to the gate of the corners, and to the tower of Hananiel. As far as the king's wine presses, they will dwell in her, and it will no longer be a curse. Jerusalem shall dwell secularly. ትርጓሜ ትንቢተ ዘካርያስ ወይመጽእ እግዚአብሔር አምላኬ እስከ ሀበ ይብል ወትነብር ኢየሩሳሌም ተአሚና ይቤ መተርጉም ናሁ ይመጽእ እግዚአብሔር አምላኬ ወኩሎሙ ቅዱሳኒሁ ምስሌሁ ይተረጉም ዘንተ ትስጉተ አምላክ ቃል ወምጽአቶ ለመድኃኒተ ትዝምደ ሰብ ይቤ መተርጉም ወቅዱሳኒሁ ምስሌሁ ይተረጉም ከመ ውእቶሙ ላእካኑ ለንጉሶሙ ዘበአማን ወሰበ ፈቀደ በምህረቱ ከመ ይቤዙ ውልደ እጓለ እመሕያው በስርዓቱ መንክር ተሰገወ እምኔሆሙ ለመድኃኒቶሙ ኢተፈልጥዎ ላእካን መንፈሳውያን በከመ ኮነ ስምዐ ወንጌል ቅዱስ ዘበእንቲአሆሙ ኖሎት ርእይዎሙ ለመላእክት ወውእቶሙ ዘይሴብሑ ሎቱ ወጊዜ አመክሮቱ ተልእኮቶሙ ሎቱ ወከማሁ በሌሊተ ሕማሙ ማህየዊት ወትንሣኤሁ ቅድስት ወዕርገቱ ውስተ ሰማይ መላእክት ውስተ ተልእኮቱ ወውስተ ላእካንኒ ጊዜ ይቤ በውእቱ ጊዜ አሚረ አልቦ ብርሃን ተናገረ ነቢይ በእንተ ርደቱ ለአምላክ ቃል ሀበ ዓለም እምንጽሕት ድንግል ዘከረ ዕለተ መድኃኒት ዘውእቱ ዕለተ ሕማመ ማህየዊት ዘባቲ አሞቶ ሎሞት ወለኃጢአትኒ አግዓዞ ለአዳም ወለትዝምዱ እምግብርናቱ ለዘይቀንዮሙ ይቤ ወውእተ አሚረ አልቦ ብርሃን ይተረጉም ውእቱ ካዕበ በእንተ ህዝብ ዘሃረዮሙ እግዚአብሔር ወአልዓሎሙ ወአግረረ ሎሙ አሕዛብ ወፈነወ ሀቢሆሙ ነቢያተ ለተዓቅቦቶሙ ወሰባክያነ ሎሙ በእንተ መድኃኒቶሙ ወተወክፉ ካዕበ መድኃኒሆሙ መጾሙ በምህረቱ ወገብረ ውስቴቶሙ እምነ ምህረት ወትሩፋት ዘይትሊአል ልበ ወበዝንቱ ሀብሩ ላዕለ ቀቲሎቱ ወጸልመ አልባቢሆሙ ወረሰዩ ርእሶሙ ጽልመተ ዘእንበለ ብርሃን ወፈድፋደሰ በዕለተ ሕማማተ እግዚእ አላ እንታክቲ ጽልመት ኮነ እንተ ኮኑ ውስቴታ በፈቃዶሙ ወኢያእመሩ እስመ ሰያጥንትኒ ደንገጹ ወርዕዱ ወተመይጡ ንፉጻኒሆሙ እሙኡት ግርማ ራእይ ግሩም ወውእቶምሰ በእንተ ጽልመተ አልባቢሆሙ ወበዊእቶ ቅንአቶሙ ወቆዊሞቶ ፈቃዶሙ ኮኑ ተቃዋሚያነ ከመ ዘበመስተበቅላን ሎቱ ወመስተበቅላን ቦቱ ወይቤ ወትከውን አሐቲ ዕለት ቁረ ወበረደ ወዝንቱ ይትሜሰል በእንተ ዘኮኑ ውስቴቱ መሃይምናን ወዘኢኮኑ መሃይምናነ በዕለተ ቅትለት ክቡር እስመ መሃይምናን ሰበርእዩ ውእተ ዕለተ መንክረ ነስኦሙ ድንጋጼ ወረአድ በአብይ ሐዘን ወውእቱ በከመ ይቤ እግዚእ ለአርዳኢሁ በእንተ ዘይከውን ሎሙ እምናይክ ወሐዘን ወፍርሃት ወጎያ ወዘሰ ኢኮኑ መሃይምናን ረግአት ልቦናሆሙ ወጸና አልባቢሆሙ ከመ ይቡስ በረድ ህጡአነ ሙቀት
ጸጋ ዘመንፈሰ ሃይማኖት ወኮኑ እንግጉዋነ በምግባሪሆሙ እንተኮነት መስመሪተ እስከ መፈጸመ ስምረቶሙ ወተፈጸመ ላዕሌሆሙ ቃለ እግዚአብሔር እምቀቲለቶሙ ወልደ ወራሴ አፍአ እምአጸደ ወይን ወተሃዘቡ ከመይንስኡ ውእቶሙ ርስቶ ወተመልሃ እንከ ርስቶሙ ቀዳማይ እምኔሆሙ ወሃጡ ርስቶሙ ዘበመንግሥተ ሰማያት ዘለዓለም ይቤ ወይእቲ ዕለት እምርት በሃበ እግዚአብሔር ይተረጉም ዘንተ ዕለተ ኢይቀድምኒ ዘከማሁ ወኢይመጽእኒ ካዕበ ዘከማሁ ወውእትኒ እሙር በሃበ እግዚአብሔር እስከ ለዓለም ከመ ውእቱ ዕለተ ስቅለቱ ክቡር ዘቦቱ ኮነ መድኃኒት ለቀደምትኒ ወለደሃርትኒ ይቤ ኢኮነት መዓልተ ወሌሊተ ወከማሁ ኮነ ዕለተ ሕማማቲሁ ለእግዚእነ ኢኮነሂ ፍጹመ መዓልተ ወኢኮነ ፍጹመ ሌሊተ ወባህቱ ኮነ መዓልተኒ ወሌሊተኒ በከመ ስምዐ ኮነ በውእቱ ወንጌል ቅዱስ እስመ መለከታ ለኩላ ምድሪ ይእቲ ሌሊት እምስሱ ሰዓት እስከ ተስዓት ሰዓት ይቤ ወፍና ሰርክ ይበርህ ብርሃን ተርጎመ ከመ በጊዜ ተቆልቆለ መዓልት ሰረቀት ፀሐይ በትእዛዘ እግዚአብሔር ሌሊት ኮነ ብርሃነ እስከ ፍና ሰርክ ይቤ ወውእተ አሚረ ይወፅእ ማይ ማህየዊ እምኢየሩሳሌም መንፈቁ መንገለ ባሕር ቀዳማዊት ወመንፈቁ መንገለ ባሕር ዳህራዊት ይተረጉም ዘንተ በዕለት ዝኩር ዘሃመ ቦቱ እግዚእነ በፈቃዱ ወወፃ እምጎበሁ አምላካዊ ማይ ማህየው ዘቦቱ ኮነት ሕይወተ ኩሉ ይቤ መንገለ ባሕር ቀዳሚት ይተረጉም ዘንተ በእንተ ትውልድ ዘቀዳሚ ማዳም እስከ አሚሃ ዕለት እለኮኑ ሙታነ ውስተ ሲኦል በእንተ ዕልወት አህየዎሙ ሕይወተ እንተ ለዓለም ወአግብኦሙ ሀበ ዘቀዳሚ ርስቶሙ ወተሰዱ እምኔሆሙ በእንተ ኃጢአት ይቤ መንፈቁ መንገለ ባሕር ዳህሪት ይተረጉም ዘንተ ትውልድ እሙእቱ ዕለት እስከ ማህለቅት አህየዎሙ ሕይወተ በሃይማኖት በስሙ ቅዱስ ወበጥምቀተ ክርስትና ቅድስት በስጋሁ ወበደሙ ክቡራን ይቤ ወከማሁ ይከውን በክረምት ወበሃጋይ ወውእቱ ይትመሰል በእንተ ትርጓሜ ዘቀዳሚ እስመ ይተረጉም ለሃጋይ ሀበ ዘነበሩ ውስተ ሀፍሰ ሲኦል ወዋእዩ ወለክረምትኒ ሀበ ዘነበሩ ውስተ ሃዩ ሁጣአነ ሃይማኖት ወቁራ አልባቢሆም እምህጣአተ እሳተ መንፈስ ቅዱስ እስመ ባቁ ስቅለት እግዚእነ ወህማሞሙ ማህየዊት ተአውዶም ለኩሎም ወባህቱ እመቦ ዘነፈቀ ለነፍሱ ጽልመተ ወሃዊረ ውስቴቱ እያገብሮ እግዚእ እስመ ወሃቦ ህርየተ ለፈቃዱ ይቤ ወይነግስ እግዚአብሔር ለኩላ ምድር ይተረጉም ከመ እምድህረ ህማማቲሁ ለእግዚእ ወትንሣኤሁ ቅድስተ ተሰጥሃ ስሙ ውስተ ኩሉ ምድር ወአምኑ ቦቱ ለዓለም ምስራቀ ፀሐይ እስከ ምዕራቢሃ ያመልክዎ ወይቀድስዎ ወየአብይዎ ስሞ ክቡረ ወበእንተዚ ይቤ ለአርዳኢሁ ተውህበ ሊተ ስልጣን እምሰማይ ወምድር ወውእቱ በከመ ይየብቡ ሰማያውያን ወይሴብህዎ ዘእንበለ ጽርዓት ከማሁ ኮኑ መሃይምናንሂ በስሙ በውስተ ኩሉ ዓለም ይሴብህዎ ወይቀድስዎ ይእተ አሚረ ይከውን አሃደ እግዚአብሔር ወአሃደ ስሙ ይተረጉም ዘንተ እስመ እምቅድመ ምጽአቱ ለእግዚእነ ኢየሱስ ክርስቶስ ሀበ ዓለም አልቦ አሃዱሂ ዘኮነ የአእምሮ ለእግዚአብሔር በአምልኮቱ እሙነ ወአእምሮተ አምልኮቱ ወረብሆሙ በተሰግወቱ አምላካዊት ዘበአማን እንተ ታበጽሖሙ ሀበ ተፍጻሜተ ጸጋ እንተ ለዓለም በብሂሎቱ ለአርዳኢሁ ከመ ይስብኩ ለኵሎም አሕዛብ ወያጥምቅዎሙ በስመ አብ ወወልድ ወመንፈስ ቅዱስ ወአይመርዎ እንከ እስከ ለዓለም ለአምላከ ጽድቅ ሰለስቱ በአካል ወበገጽ ይቤ ወአሃዱ ስሙ ይተረጉም ዘንተ በእንተ እግዚእነ ኢየሱስ ክርስቶስ መበጊዜሁ አሃደ ኮነ አምላክ ቃል እምጊዜ ትስጉቱ በስጋ ዘነስኦ ድንግል ንጽሕት በነፍስ ልቦናዊት ወነባቢት ዘእንበለ ትስሕት ወኢትድምርት ወኢፍልጠት ኮነ አሃደ መሲሐ ወአሃደ እግዚአ ወአሃደ አምልኮተ ወበእንተዘ ይብል ሐዋርያ ይሰግድ ኩሉ ብርክ ዘበሰማይ ዘበላዕለ ምድር እስመ ዚአሁ ለስመ ዚአሁ ለእግዚእነ ኢየሱስ ወውእቱ ቼ አሃዱ አምላክ ወአልቦ ባዕድ አምላክ ዘእንበሌሁ በከመ ይቤ ሐዋርያ ካዕበ እስመ አልቦ ተፍጻሜተ መለኮት ምስለ ስጋዊት በከመ ቃለ እግዚእ ክቡር እስመ ዘወንጌል ኮነ በአብ አሃዱ ንህነ ወአነ ወአቡየ ብየ ወኩሉ ዘአቡየ ዚአየ ውእቱ ወዘርኤ ቸያየ ርእዮ ለአብ ወካዕበ ይቤ በእንተ መንፈስ ቅዱስኒ
እስመ እምዚአየ ይነስእ ወይህበክሙ ወይቤ ጳውሎስ እኔ ሐዋርያ ለእመ ኮነ መንፈሰ እግዚአብሔር ህዱር ላዕሌክሙ አማን እንከ እስመ ለእመ ኢኮነ መንፈሰ እግዚአብሔር ህዱረ ላዕለ ብእሲ ኢኮነ እምሕዝቡ ወጠየቀ ከመ መንፈሰ ክርስቶስ ውእቱ ወመንፈሰ እግዚአብሔር ወከማሁ ይብል በውስተ ግብረ ሐዋርያት ከመ ውእቶሙ ተማከሩ ከመ ይሰወጡ ሀበ ቢታንያ ወኢሃደጎሙ መንፈሱ ለኢየሱስ ዘውእቱ መንፈስ ቅዱስ ውእትቼ አሃዱ አምላክ ዘያመልክዎ ወበስሙ ይትገበረ ኃይላት ወተአምራት ኩሉ በከመ ይቤ ለአርዳኢሁ ዛቲ ተአምር ትተልዎሙ ለመሃይምናን በስምየ ወይቤ ካዕበ እሞቦ ዘሰአልክሙ በስምየ እገብር ለክሙ ወይቤ ካዕበ ወዘእንበሌየስ አልቦ ዘትኩሉ ገቢረ ወኢምንተኒ ይቤ ወይበጽሕ ኩሎ አሚረ ወየአውድ ገዳመ እስከ ሬማ ወውእትቼ በከመ ቀዳሚ ቃል ከመ ለኩሉ ዓለም ወገዳማት ምስቡራት ወአድባራት በድዋት ኮነ ውስቴቶሙ እመሃይምናን በስሙ ዘይሴብሖ ወይቄድሶ ከመ ዘመላእክት መንፈሳውያን በሌሊት ወበመዓልት ዘእንበለ ጽርዓት ጸጋሁ ወረድኤቱ ተአውዶሙ ለኩሎሙ ይቤ ወይነብርዋ ወኢትከውን ውግዝተ ይተረጉም ከመ መሃይምናን በስሙ ቅዱስ ገባርያነ ስብሐቲሁ ኢይከውኑ ርሁቃነ እምኔሁ ከመ ሕዝብ ቀዳማዊ እለኮኑ ከመ ዘአግብርት ወባህቱ ቁርባን ሀቤሁ ከመ ዘውሉድ ፍቁራን በከመ ቃሉ ቅዱስ ሀበሃለው ክልኤቱ ወሰለስቱ ጉባአን በስሜ አነ ይሄሉ ህየ ማእከሎሙ ወውእቱ አቅረቦሙ ሀቤሁ በምህረቱ እስመ ተሳየጦሙ በደሙ ክቡር ወአሰፈዎሙ ዘንተ በቃሉ ወይቤሎሙ አንትሙ ፍቁራኔ እምከመ ገበርክሙ ዘአዘዝክክሙ ኪያሁ እምይእዜሰ ኢይብለክሙ ወኢይሰምየክሙ አግብርተ ወትነብር ኢየሩሳሌም እንከ ተአሚና ይተረጉም ዘንተ ህማመ መሲሐዊተ እስመ ኢትትነብር ተአሚና በሃይማኖት በስሙ ቅዱስ ከመ ያብጽሐ ውስተ መንግሥተ ሰማያት ሎቱ ስብሐት እስከ ለዓለመ ዓለም አሜን። ምንተኑ አስች እሴተ በእንተ ኩሉ ዘገበርች ሊተ ማርያም ሰናይት ዘታፈቅር ምህረተ ሶበሰ ትታቀቢ ዘዚአየ ኃጢአተ ሚያየኮ አሐተ ሰዓተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እምእግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወቡሩክ ፍሬ ከርስኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስለኪ ታምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስሌነ ለዓለመ ዓለም አሜን። ወሆረት መካነ ቀራንዮ ከመ ትርአይ ሕማማተ ፍቁር ወልዳ ርእየት አክሊለ ሶክ ዘአስተቀጸልዎ ወደ መርእሱ ዘቆስለ በአክሊለ ሶክ እንዘ ያንጸፈጽፍ ዲበ መትከፍቱ ወርእየት ደመመ ቅስፈታቲሁ ወአቁሰልዎ በጥብጣብየ እንዘ ያንጸፈጽህ ደም ዲበ ደም እስመ ብዙሕ ቀሰፍዎ ርእየት ደመ ቅስፈታቲሁ እንዘ ይትከአ ውስተ ጉንደ መስቀል ወዘንተ ርእያ ነደ ልባ በውዕየ ሐዘን እንዘ ማኅበረ አይሁድ ፍስሓን በእንተ ስቅለቱ ወርእያ ውህዘ እምአይንቲሃ ውሂዘ በአንብዕ ወለ ሰቃልያኒሂ ኢተራህረሃ ልቦሙ አሚሃ ተሐደሰ ልቡናሁ ለድንግል ከመ በከየ ያዕቆብ በእንተ ዮሴፍ ወሰቆቃወ ኤርምያስ በእንተ ፄዋዊ ህዝቡ ለያዕቆብ ሰተርፉ ለቱ ውሉድ አሰርቱ አሐዱ ወለኤርምያስኒ ኮኑ ምስሌሁ እንዘ ይጸወው ይትራድኡ በበይናቲሆሙ እፎቸ ኢትበች ድንግል ዛቲ ወልድ እንዘ ይጽያር በሕማማተ መስቀል እፎቸ ኢትበክ ድንግል በእንተ ወልዳ ወሄዘ ወለደቶ በድንግልናሃ እፎቸ ኢትበች ድንግል እንዘ ትንየጽር በላዕሌሁ ድንጋጌሁ ለጻድቅ ወሐሳሮ ለክቡር ነጸረ ስቁል ሃበ እሙ ወሃበ ውረድኡ ዘይንእስ ወይበላ ለእሙ ነዋ ወልድቺ ወይበሎ ለረድእኒ ነያ አመከ አማህፀኖ ለረድኡ ሃበ ወላዲቱ ከመ ትቀቦ
በከዊነ ወልዳ ወአኮ በስርዓተ ላይክ ወአማፀነ እሞሂ ሀበረድኡ ከመይነጽራ በስርዓተ እም ወአኮ በስርዓተ እግዝእት ኦ ለዛቲ ሰዓት ማምን ተኮነት ተፈልጦ ማእከለ አዋል ወልድ ወላዲቱ እስመ ለዛቲ ሰዓተ ላህ እንተ አጽለመቶ ለፀሐይ ወአንሰጦተቶ ለሰማይ ለዛቲ ሰዓት ብካይ እንተ አርአደታ ለምድር ወአስተካወሰታ ለቀላይ ብክያ ለደናገል አልሃወሙ ለአርድእት እስከ ሳልሰ ዕለት ወድምፀ ሰቆቃው መሰዎ ለስጋሆሙ እያኢረፈት ብካየ እስከ አመተን ሰዓ ወኢረከበት ኑዛዜ እስከ አመነ ጸረቶ ለሰማይ አመሃቶ ለፀሐይ በጽባህ እሁድ ወከዋክብቲሃ አንፈር አጹ ምስሊሃ ሰበነጸርዎ ለመምህረሙ ጣዕዋ ንጽሕት ሰአመቶ ለመግዝእ ላህሚ ወአባጊሃ ተፈሱ ምስሊሃ ሶበር እይዎ ለሊቀነሎት ወለተ ዳዊት ተራከበቶ ለፍርየ ማህፀና ወላኢካኒሃ ተሃስዩ ምስሊሃ ወሰበኩ ትንሣኤሁ ለእግዚኦሙ ኦ እግዚእነ አጥየነ በእንተ ህማምከ ወፈውሰነ በእንተ ቁስለመትከ ዋናዝዘነ በእንተ ብካያ ለማርያም እመከ ናዝዘነ ዘናዘዝከሙ ለአርዳኢከ ወከልለነ በሞገሰ መስቀልከ ወክድነነ ብርሃነ ትንሣኤከ ለኩልነ ለዓለመ ዓለም ሃሌሉያ በበዛ ሄረት ናዛዚትነ ማፀ ተጸውረ ኦ ማርያም ጊዜ ጸሎት ወእጣ ለናዝዞት ወላዲተ አምላክ ማርያም ቤነዛ አቅረብ ኩለይቺ ተትሙ ረፈቃፎኪ ተነዳይ ብሲ ለዘረከቦ ምንዳየ በልቆ መላእክት ዛርያ ባለኪ ማርያም በልቆ ጻድቃን ዘገዳ ባለኪ ማርያም በልቆ ርደቱ ለዝናም ስብሐት ይደሉ ለታምርዮ በታምረ ወልድኪ ተፈሳ أدينا قدس رنجل مريم كم تم كن محجين أود خزم مالد كلهم مالد لنا هم تم لما كلهم نعنا لما لنا قويتانا أملقنا مدحنا يس كرسوس نصلي وزلنا نسجدو زلنا نصوم زلنا صم كل سليناتي سلينا يلتكاز خفل كايو نعنا حسبنا إنامو جون جابير أملقنا صومنا صلوتنا سجدنا تقبلنا مودعتنا زصبق ኣብ ሰማይ ኣሜባንካ ዘቕምጥ ውልድካ ዘፀውዕ ግበረልና ሰላም ብድሓን ድማ ብርሃነ ትንሣኤኻ ብፅሓና ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከም ድማ ምድሪ ይኹን ሎሚ ሃበና ሕና ንዝበደሉና በደሎን ከም ዝሓደግናሎም በደልና ሳና ደገልና ካብ ኩሉ ክፋት ሕነና እምበርና ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ሕሊና ከድንግል ብስጋኹን ድንግል ኣደ እግዚአብሔር ቤታ ሰራዊት ሰላም ለካ ኣለኹ ስኺዋንስ ብረቲ ክብረክ ረኸርስኹም ብሩኽ ኦ ምልዕተ ጸጋ እግዚአብሔር ብሳኺ ኃጢአትና ሰሬልና ናፍቅር ወድኸ ኢየሱስ ክርስቶስ ምንታና ምሕረት ለምንልና አሜን። ኢየሱስ ክርስቶስ ጥዑመ ስም ለዘይጸውዖ ኢየሱስ ክርስቶስ ስብሰ ሕይወት ለዘይበሎ ኢየሱስ ክርስቶስ መድኃኒት ለዘይጸምዖ ከመ ይባርኩን ዋርዳሆ ለሰማይነ ይዞርዳሆ ነስዮ ኢየሱስ ክርስቶስ ዘአጽልትዮ ምስሌሁ መስቀለ ሞቱ ቅድሜሁ አዘግተ ወይንክፉ ያባነ ቁራኑ ያባራሁ ወሰደራሁ አማይዝጋቡ ለምሳራ ስርቆ አናራሁ
አይሁዳዊ ከምን ራየው ሰስያ አሱራዊ ለስለት ቆመት ከአምላክ ራዊ ለቁዝና ጥዩ ንረውዮ ንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ ርጉዘ ገቦ አይሁዳዊ ካዲ አሚነ ስላሴ ይተወልደ ማርያም ዘይብለከ መቦ አኩራት ዓለም አይሁድ ከመከል ብርህቦ ታምር ዘገበረ እግዚእነ መምላክነ ማይን ኢየሱስ ክርስቶስ ሳሉ ምረቱ ይሃሉ ምስለ ለዓለም ዓለም አሜን። ወምድኅረ ዝቤሎሙ ለመዓልት እለ ያዕቅብዎ ጸማይኩ ወሃሎ ህየ በዓለ ህለት ብእሲ ዘይጠብእ አባግዓ ወሃቤሁ ብሂ መጺእ ወይፈቅድ ይሲጦ ወውስተ እዴሁ ይእህዝ ሃሞተ ወዝኩ ብእሲ በዓለ ሃሞት ይፈቅድ ይግድፎ ውስተ ፍኖት ወተሰጢጦ ቦአ ውስተ ጻይለ ብሂ ዝኩ ሃሞት ወይቤሉ መዓት እለ ያዕቅብዎ ናሁ ሰአለ ዝንቱ ስቁል ማየ ንሁ ነሃቦ እምብሂአ ዝንቱ ብእሲ በዓለ ህለት እስመ ተወድየ ውስቴቱ ሃሞት ወይበጽእ ብህቁ ወናስቲዮ እምኔሁ ወነሱ ሰፍነገ ወጠምእዎ ብዝንቱ በሂ ወሃሞት አቅረቡ ወሃበ እግዚእ ኢየሱስ ወሶበ ጥዕመ አበየ ወኢሰተየ እምኔሁ ወዝንቱ ኮነ ከመ ይትፈጸም ቃለ ዳዊት ነቢይ ዘይብዬ ወወደዩ ሃሞተ ውስተ መብልዒ ወአስቲዩኒ ብሃ ለጽምየ ወእምዝ ጸርሐ እግዚእነ ኢየሱስ ክርስቶስ ብልዑል ቃል ወይብዬ ኤሎሄ ኤሎሄ ላማ ሰበክታኒ ዘበትርጓሜሁ አምላኪ አምላኪ ለምን ታደገኒ ወመሰሎሙ ለአይሁድ እለ ሀለው ህየ ይፄውኦ ለኤልያስ ወይቤሉ በቤናቲሆሙ ህድግዎ ንርአይ እመ ይመጽእ ኤልያስ ያድህኖ ወሶበ አይረግቡ ለእግዚእነ ኢየሱስ ክርስቶስ ላዕለ ዕፀ መስቀል ጸልመ ፀሐይ እምጊዜ 6 ሰዓት ዘመዓልት ወወርህኒ ኮነ ከመ ደም ኩለንታሁ ወመዓልት ኮነ ሌሊተ ወተሰጠ ምንጦላይተ ምኵራብ እምላዕሉ እስከ ታሕቱ ወኮነ ድልቅልቅ አቢብ ወፍርሃት ተሰጥቀኮኩ ወተፈቱ መቃብራት ወወፁ ብዙሃን ሙታን እምአበው ጻድቃን ወሶበ ይብዬ እግዚእነ ኢየሱስ ክርስቶስ ዲበ ዕፀ መስቀል አምላኬ አምላኬ ለምን ታደገኒ ጽርሐ በልዑል ቃል ወመጠወ የነፍሶ ሀበ አቡሁ ወሆረ ሀቢሁ አሃዱ እምሃራ ወወግአ ገቦሁ በኩናት ወወፃ እምካነ ርግዘቱ ደም ወማይ ድሙረ ወጽልመት ምድር እምጊዜ 6 ሰዓት መዓልት እስከ 9 ሰዓት ሳሉ ምሕረቱ ይሃሉ ምስለ ለዓለመ ዓለም አሜን። አመ ትመጽእ ለኮንኖ አመ ምስለ ደመ ጎቦ ዋይጋድ አማህፀንኩ ነፍሴ ውስተ እዴከ ክቡር እግዚአ ሰማያት ወምትዋቀሱ በእንቲአየ ተቆሮት ጋበት ወተሰይወትከ ከመ ገል ህዳት ለምሕረትከ ኢየሱስ አድኅነነ እምታኵሎ ሥጋ ወነፍስ ለሩቃን ቅዳሴ ሥጋ ወነፍስ ዘይትስዓር ንጉሥ ኢየሱስ ቃል ቅዱስ ጎይታናን አምላኽናን መድሓናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና ንጽሕኻ እሞ ንጽሐና ጾምና ጸሎትና ስግዳና ተቐበለልና ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበልና ናኒ ዝበደሉና በደሎም ከም ዝሓደግናሎም በደልና ኣበሳና ሓደገልን ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወልና መንግስትን ሓይልን ክብርን ዘለዓለም ኣሜን። ቅዱስ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብህሊናኸ ድንግል
ብስጋ ኸውን ድንግል ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኸ ካብ ንስቲ ብረኽቲ ክረኸብ ስኹም ብርኹ ኦ ምልእተ ጸጋ እግዚኣብሔር ምሳኺ ኦ ደስ ይበልካ ሓጢኣትና ክሓድገልና ናፍቅር ወድኸ ኢየሱስ ክርስቶስ ምእንተና ምሕረት ለምንልና ኣሜን። መልእክተ ጳውሎስ ሃበ ሰባ ፊልጵስዮስ ኩልክሙ ፍጹማን ዘንተ ሃልዩ ለነይ ዘከመ ገብረ ለነ ኢየሱስ ክርስቶስ ዘውእቱ አራያሁ ለእግዚአብሔር አኮ ሃይዶ ዘኮነ እግዚአብሔር አላ አትሂቶ ርእሶ ነሳ አርአየ ገብረ ወተመሰለ ከመብሲ ወኮነ ከመሰብ ወሰማ ወተአዘዘ እስከ በጽሐ ለሞተ ወሞቱ ዘበመስቀል ወበእንተዝ አበዮ እግዚአብሔር ጥቀ ወጸገዎ ስመዘያ አበ እምኩሉ ስም ከመለስሙ ለኢየሱስ ክርስቶስ ይሰግድ ኩሉ ብርክ ዘበሰማያት ወዘበምድር ወበቀላያት ወለታሕተ ምድር ወኩሉ ልሳን ይግነ ከመ ኢየሱስ ክርስቶስ ውእቱ እግዚእ በስብሐት ለእግዚአብሔር አብ። ዘጽእመ ሞተ በሥጋ ዘጽእመ ሞተ በሥጋ ዘጽእመ ሞተ ዘጽእመ ሞተ በሥጋ ዘጽእመ ሞተ
በስጋ ዘጥነ ሞተ በስጋ ዘጥነ ሞተ በስጋ ዘጥመ ሞተ በስጋ ዘጥመ ሞተ በስጋ ዘጥመ ሞተ በስጋ ዘጥመ ሞተ በስጋ ሞተ በስጋ ዘጥመ ሞተ በስጋ ዘጥመ ሞተ በስጋ ዘጥመ ሞተ ዘጥመ ሞተ በስጋ ዘጥመ ሞተ በስጋ ዘጥመ ሞተ በስጋ ዘጥመ ሞተ በስጋ በተሳቱ ሰዓት በእንቲአነ ቅትል ጥልቀተ አባልነ ክርስቶስ አምላክነ አድህነነ ዘጥመ ሞተ በስጋ ዘጥመ ሞተ በስጋ ዘጥመ ሞተ ዘጥመ ሞተ በስጋ ዘጥመ ሞተ በስጋ ዘጥመ ሞተ በስጋ
ዘጥይመ ሞተ በስጋ ዘጥይመ ሞተ በስጋ ዘጥይመ ሞተ በስጋ ዘጥይመ ሞተ በስጋ ዘጥይመ ሞተ በስጋ ዘጥይመ ሞተ በስጋ ዘጥይመ ሞተ በስጋ ዘጥይመ ሞተ በስጋ ዘጥይመ ሞተ ዘጥይመ ሞተ በስጋ ዘጥይመ ሞተ በስጋ ዘጥይመ ሞተ በስጋ ወለትቅረብ ስእለትየ ኀቤከ እግዚኦ ወበከመ ቃልከ አለብወኒ ትብጽሕ አስተበቆትየ ቅድሜከ እግዚኦ ወበከመ ቃልከ አድኅነኒ ጎሳ ከናፍርየ ስብሐቲከ እስመ ምህርከኒ ኩነኔከ ነበበ ልሳንየ ቃለከ እስመ ጽድቅ ኩሉ ትእዛዝከ ይኩነኒ የማንከ ከመ ያድኅነኒ እስመ ትእዛዘከ አፍቀርኩ አድኅኖተከ እግዚኦ ወሕግከሰ ተምሃርየ ውእቱ ትሄወኒ ነፍስየ ወሰብሐከ ወይድለአኒ ኩነኔ ዚአከ ተረሳይኩ ከመ በግ ዘተገርፈ ሐስሶ ለገብርከ እስመ ትእዛዘከ ኢረሳይኩ ዘጥይመ ሞተ በስጋ ዘጥይመ ሞተ በስጋ ዘጥይመ ሞተ በስጋ ዘጥይመ ሞተ በስጋ ዘጥይመ
ሞተ በስጋ ዘትይመ ሞተ በስጋ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ኦ ዘመጥኦ ከነፍሰ ከሀበ አብ ሶበ ተሰቀል ከዲበ ዕፀ መስቀል ወፂሄ ከፍኖት ለፍያታዊ ዘየማን ዘተሰቅለ ምስሌ ከለበዊ ውስተ ገነት ኢትተሃየየኒ ኦ ኄር ወይትግድፈኒ ኪያየ ግዱፈ አላ ቀድስ ነፍስየ ወሥጋየ ወአብር ልብየ ወረስየኒ ሱታፍ የለጸጋ ምስጢርከ ዘኢመውት ከመ ሶበ ጥዕምኩ እምስናያቲከ አቅርብ ለከ ስብሐተ ዘእንበለ ጽርዓት ወእፈቱስ ስነ ላህይከ ፈድፋድ እምኩሉ ዘጥይመ ሞተ በስጋ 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 ክርስቶስ አምላክነ አድኅነነ ይእዜኒ ወዘልፈኒ ወለዓለመ ዓለም አሜን። ኦ ዘበንቲአነ ተወለድከ እምድንግል ወጾርከ ስቅለተ ኦ ኄር ወአሞትከ ሞተ በሞተ ወአግሃድከ ትንሣኤ ዘጥይመ ሞተ በስጋ ዘጥይመ ሞተ በስጋ ዘጥይመ ሞተ ዘጥይመ ሞተ በስጋ ዘጥይመ ሞተ በስጋ ዘጥይመ ሞተ በስጋ ናክነ ኢትተሃየ ዘለሃኮ በእድየከ ወአሪ አፍቅሮተከ ሰባ ኦ መሃሪ ወተወከፍ አስተበቁኦታ ለወላዲትከ ዘበንቲአነ ወአድን ህዝበከ ትሑታነ
ወይትተሃየየነ ለዝሉፉ ወይትመጥወነ ለግሙር በእንተ ስምከ ኢትሚት ኪዳነከ ወይታርህቅ ምህረተከ እምኔነ በእንተ አብርሃም ፍቁርከ ወበእንተ ይስሐቅ ኩልኤከ ወበእንተ እስራኤል ቅዱስከ ሞተ በስጋ ዘጥመ ሞተ በስጋ ሞተ በስጋ ዘጥመ ሞተ በስጋ ዘጥመ ሞተ በስጋ በነጸረ ፍያታዊ ርእሰ ሕይወት ዲበ ዕፀ መስቀል ስቁል ይብ ሶበሰክየ ኢኮነ ዘስቁል ምስሌነ አምላክ ዘተሰገወ እሚሃባ ፀሐይ ጸዳሎ ወምድርኒ እሚያድለቅለቀት በረአድ ዳሙ ካህልየ ኩሉ ተዘከረኒ እግዚኦ አመ ትመጽእ በመንግሥትከ ዘጥመ ሞተ በስጋ ዘጥመ ሞተ በስጋ ዘጥመ ሞተ ዘጥመ ሞተ በስጋ ዘጥመ ሞተ በስጋ ዘጥመ ሞተ በስጋ ስብሐት ለአብ ወወልድ ወመንፈስ ቅዱስ ኦ ዘተወከፍከ አሚኖት ለፍያታዊ በዲበ ዕፀ መስቀል ተወከፈነ ሀብየከ ንሕነ እለ ድልዋን ለፍታ ሞት በእንተ አበሳን ንትአምን ከማሁ ኃጣዊነ ወናነብብ መለኮተከ ወነጸር ምስሌሁ ኩልነ እንዘ ንብል ተዘከረኒ እግዚኦ አመ ትመጽእ በመንግሥትከ ዘጥመ ሞተ በስጋ ዘጥመ ሞተ በስጋ
ሞተ ዘትመ ሞተ በስጋ ዘትመ ሞተ በስጋ ዘትመ ሞተ በስጋ ወይእዜኒ ሶበ ነጸረት ወላዲቱ ሀበ በግ ኖላዊ ወመድህነ ዓለም ዲበ ዕፀ መስቀል ስቁል ትብየ እንዘ ትበኪ እስመ ዓለም ይትፌሳ በተወክፎቱ መድኃኒተ ዋማኡትየ ሰይውኢ ሶበ ነጸርኩ ውስተ ስቅለትከ ዘአንተ እጉስ ስላድየ ሀበንተ ሕይወተ ኩሉ ኦ ወልድየ ወአምላክየ ወመድኃኒየ ዘትመ ሞተ በስጋ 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 በስጋ ዘትመ ሞተ በስጋ ዘትመ ሞተ ዘትመ ሞተ በስጋ ዘትመ ሞተ በስጋ በስጋ ወደ ሐሞተ ውስተ መብልኤ ወአስተይን ብሄ አለ ጽምኤ ለትኩኖም አደሙ መስቀል ተበቅድሚሃ ወወደዩ ሐሞተ ውስተ መብልየ ወአስተዩኒ ብሂ አለ ጽምየ
ለትኩኖሙ ማዕዶሙ መስገድተ በቅድሜሆሙ ወደዩ ሐሞተ ውስተ መብልየ ዋስተዩኒ ብሂአ ለጽምየ ለትኩኖሙ ማዕዶሙ መስገድተ በቅድሜሆሙ ውስተ ዋጽንዑ ከመ ንኩን ድልዋን ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ቅዱስ የነው ማቴዎስ ዮሐንስ ዓለመ እግዚአብሔር ወአምላክ ጊዜ ኩሉ ግዜ የምሓረና ኩሉ ግዜ ቅረባሃል ኣምላኽ ይቕረበለልና ኦ ጎይታ ሕጂ እውን ብመስቀልካ ጸላያ ሰናያት ግንሓልና ኣብ ርእሲ ሃጢኣት ደው ከም እንብል ከምንስዕር ግበረና ጸጋኻ ኣብዝሓልና መከራና ቀንጥጥ እግዚኣብሔር ኣምላኽና ንዝሓመሙ ፈውስ ድኸሙ በርትዕ ፋሒሎም ዘለዉ ኣክብ ተጨኒቖም ዘለዉ ርህበሎም ጠምዮም ፀሚዮም ዘለዉ ኢድ በረኸት ዘርግሓሎም ብሕጊ ወንጌል ከቁመና ቃልካ ሰሚዕና ንምግባር ድልዋት ግበረና ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና
ስምካይ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ንዕለትና እንጀራና ሎሚ ሃበና ንሕና ንበደልና በደሎም ዝሓደግናሎም በደልና ናበሳና ሕደገልና ካብ ኣድሕነና እምበር ናይ መንግስትን ሓይልን ክብርን ንዘለዓለም ናትካይማ ኣሜን። ወዴና ንስግል ማርያም ብናይ ቅዱስ ገብርኤል ሰላምታ ሰላም ለክ ኣለኹ ብሕልና ክድንግል ድንግል ኢኻ ኣደ እግዚኣብሔር ጎይታ ሰራዊት ሰላም ለክ ንስኺ ካብ ወምልዕተ ጸጋ እግዚኣብሔር ኦ ፍስሕቲ ደስ ይበል ሓጢኣትና ንሓናፍና ፍትወ ኢየሱስ ክርስቶስ እንታና ኣሜን። ንዓ ወንጌለ መንግስት ጽድቅን እተበስር ዘወፈየን ወፍየካ ኣለኹ መንግስተ ሰማያት ይባላ ምኑን ትነሱን ኣውሎጀ ችርየሶ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽን ክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሃን ወንጌል ማቴዎስ ምዕራፍ 27 ካብ ፍቕዲ 46 ክሳብ 50 ታሰዓይቲ ሰዓት ኣቢሉ ኢየሱስ ኤሎህየ ኤሎህየ ላማ ሰበቅታኒ እናበለ ብዓብዪ ድምፂ ጨርሐ። እዚ ከዓ ኣምላኸይ ኣምላኸይ ንምንታይ ሓደካኒ ማለት እዩ። ገሊኦም ካብቶም ኣብኡ ቀይሞም ዝነበሩ ሰባት ነዚ ምስ ሰምዑ እዝስ ንኤልያስ እዩ ዝጽውዕ ዘሎ በሉ። ሽዑ ሓደ ኻባታቶም ጐዩ ሰፍነግ ወሲዱ ኣብ መጺፅ ኣሊኹ ኣብ ዘንጋ ኣሲሩ ከስትዮ ኣቕረበሉ። ገሊኦም ግና ሕደጎ ኤልያስ መጺኡ ዘድሕነ እንተኾይኑ ክንርኢ ኢና በሉ። ኢየሱስ ከም ብሓድሽ ብዓብዪ ድምፂ ጨርሐ፣ ነብሱ ድማ ወፀት። ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ክርስቶስ ደቀ መዛሙርቱ ጅዜ ተስኣቱ ሰዓት ጊዜ ተስዓቱ ሰዓት ጸርሃ ኢየሱስ በቃሉ ተፈጸመ ኩሎ ጸርሃ ኢየሱስ በቃሉ ወይቤ ኤሎሄ ኤሎሄ ይቤ ኤሎሄ ኤሎሄ ቅዱስ እግዚአብሔር ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ማርቆስ ምዕራፍ 15 ካብ 34 ክሳብ 37 ብታሰዓይቲ ሰዓት ከዓ ኢየሱስ ብዓብዪ ድምፂ ኤሎሆ ኤሎሆ ላማ ሰበቅታኒ ኢሉ ጨርሐ። ትርጉሙ ድማ ኣምላኸይ ኣምላኸይ ንምንታይ ሓደግካኒ ማለት እዩ። ካብቶም ኣብኡ ደው ኢሎም ዝሰምዕዎ ዝነበሩ ከዓ ገሊኦም እንሆ ንኤልያስ ይጽዋዕ ኣሎ በሉ። ሓደ ግና ጐዩ ሰፍነግ ኣብ መጺፅ ኣሊኹ ኣብ ዘንጊ ኣሲሩ እስከ ሕደጎ ኤልያስ መጺኡ ኸውርዶ ክንርኢ ኢና እናበለ ኣስተዮ። ኢየሱስ ከዓ ብዓብዪ ድምፂ ገዓረ ነፍሱ እውን ወፀት። እቲ ሰምዕ ዝነ ዘላቶ ይስማዕ ጊዜ ተሳቱ ጊዜ ተስዓቱ ሰዓት ጋረ ኢየሱስ በቃሉ
ጋረ ኢየሱስ በቃሉ ወወጻት መንፈሱ ሱብየ ኢየሱስ ኦብየ ተሳቶ ሰዓት ጋረ ኢየሱስ በቃሉ ወወጣ መንፈስ ቅዱስ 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 እግዚአብሔር ቅዱስ ሓያል ቅዱስ ሕያው ዘኢይመውት ሉቃስ ምዕራፍ 23 ካብ ፍቕዲ 45 ክሳብ 46 ፀሓይ ጸልመተት መጋረጃ ቤት መቕደስ እውን ኣብ ክልተ ተተርተረ ኢየሱስ ብዓብዪ ድምፂ ኦ ኣቦይ ንነብሰይ ኣብ ኢድካ ኣማዕቁባ ኣለኹ ኢሉ ጨርሐ እዚ ምስ በለ ነብሱ ወፀት ሓንቲ ቓል ካብ ኦሪት ወይ ካብ ነቢያት ካብ ትሓልፍ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ ጊዜ ተስኣቱ ሰዓት ጊዜ ተስዓቱ ሰዓት ከልሃ ኢየሱስ በቃሉ ከልሃ ኢየሱስ በቃሉ ዋማይፀነ ነብሶ ሶቤሃ ዋማይፀነ ነብሶ በቃቱ ሰዓት ኢየሱስ በቃሉ ዋማይ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ዮሐንስ ምዕራፍ 19 ካብ ቁፅሪ 28 ክሳብ 30 ድሕሪ እዚ ኢየሱስ ከም ተፈጸመ ፈሊጡ እቲ ጽሑፍ ምእንቲ ክፍጸም ጸማዕኹ በለ ኣብኡ መጺት ዝመልአ ኣቕሓ ነበረ ሽዑ መጺት ዝመልአ ሰፍነግ ኣብ ዘንጊ ስምዕዛ ገይሮም ናብ ኣፉ ኣቕረብሉ ኢየሱስ ከዓ ነቲ መጺፅ ምስ ጣዓመ ተፈጸመ በለ ርእሱ ኣድነነ ነፍሱን ወፀት ብወልዲ ዝኣምን ናይ ዘለዓለም ህይወት ኣለዎ ጅዝየ ተስኣቱ ሰዓት ጊዜ ተስዓቱ ሰዓት አጽነነ ርእሶ ኢየሱስ አጽነነ ርእሶ ኢየሱስ ወይቤ ተፈጸመ ኩሎ ወይቤ ተፈጸመ ጊዜ ተስዓቱ
ድሕሪ ወንጌል በተሰዓቱ ሰዓት እምትውልደ ትውልደ አመቲከ ኢተሃልቅ ወእምቅድመ ፀሐይ ሃሎ ስምከ ተርእከ ዮም ስቁለ ዲበ ዕፀ መስቀል ኦ ነላዊሆሙ ለኩሉ ፍጥረት እፎ ደፈሩ ላዕሌከ አላውያን እሊአከ ኦ ለባሃዊ ዘሰሃበ ሃብየሁ ልሆክተ ኦ አቃብየ ስራይ ዘበአማን ቁስላን ይሆሙ ፈወስከ አኢሮገ ዲበ ዕፅ ከመገባሪ እከይ ሕዝብ ዘሙሉአን ኃጢአተ እልክቱ እለ አልአሉ ቃሎም እችተ እንዘይብሉ አልብነ ንጉሥ ዘእንበለ ቄሳር ወሰበ ቀርበ ጊዜ ተሰዓቱ ሰዓት መድኃኒነ ስቁለ ዲበ ዕፀ መስቀል ከሰተ አፉ በነገረ ሱርሰት እንዘ ይብል ከመዝ ኤሎህየ ኤሎህየ ለማሰበቅታን ዘውቱ አምላቼ አምላቼ ለምን ተሃደገኒ እስመ እስከ ፈርሁ ኩሎሙ እለ ይዓውድዎ ከመዝ ጽሑፍ ውስተ መዝሙር ወሰበ ቀርበት ሃብየሁ ሰዓት ዘኮነ የአምራ ውእቱ ባሕቲቱ አውስኡ ወይቤ ጸማእኩ ይእዜ እስመ ውእቱ ማእሜር ዘተጽፈ በእንቲአሁ ወነስአ አሐዱ ብሂአ በሰፍነግ ወአይረጋ ዲበ ህለት ወአሰዮ ወጥመ ብሂአ ወይቤ ናሁ ተፈጸመ ቃለ ዳዊት ዘይቤ በመዝሙር ወእምድረ ብሂአ አጽነነ ርእሶ ጸርሃ በቃሉ ወመጠው ነፍሶ መኑ ይዜንዎሙ ለጽዋን መኑ ይቀድም ሀበ ገነት ከመ ያስተዳሉ ፉነተ ቅድመ ንጉሥ ፍስሐ ይከውን ለክሙ ኦ ጻድቃን ወነቢያት ወሊቃነ ጳጳሳት ወቅዱሳን ወብእሲ ቀዳሚ መኮንን ዘበልየ በህማማት ተሃደሰ ዮም በእንተ ብእሲ ሐዲስ ዘቀተሎ ለሞት ወሃይሎሂ እጽበተ ረሰየ ርቅተ ወአጽረአ ፍጽመ እግዚአብሔር ቃል ሆር ሀበ ገሃነም በነፍስ ዘነስአም ፍጥረት አዳም ወረሰያ አሃደ ምስሌሁ ወለነፍሳት እለነበራ ውስተ መቁህ ወአይረገን ምስሌሁ በከመ እበየ ምሕረቱ ወአሰሮ ለጸላኢ ዘውእቱ ሰይጣን በመዋቅት ወሰናስል ወሰበር እይዎ አቀብተ እኩያን ወሃራቲሆሙ እለ ይነብሩ ውስተ ጽልመት ጎዩ ወሆሩ በስልጣኑ ወለመናስክተ ሐጺን ሰበረሙ ወቀጥቀጠሙ ጽዊዋን ሰበር እየሙ ለእግዜ ኢየሱስ መድኃኒየ ነፍሳት ይሆሙ ጾርሁ በቃል ወይብሉ ሰናይ ምጻትከ ኦ አባላት ይሆሙ ለአግብርቲከ ለአግብርቲከ አሃዘ ቅድመ እድየሁ ለአዳም ወሰሃቦ ወአኢረጎ ወለደጭቆ ምስሌሁ አይረጎም ወውሰዶም ሀበ ገነት ማይደረ ትፍሰይቱ ወዕረፍት ክርስቶስ መድኃኒነ መጻ ወሐመ በእንቲአነ ወበህማማቲሁ አድሃነነ ኣብዚ ደኾን ኣብዚ ኸ እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና ዝተሰሚዩ ኣቦታት ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ ጎይታ እውን ካብ ክፉእ ክህብሎም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ኣብዚ ቦታ ዝኾነ ኣብ ካልእ ቦታ ዝርከቡ ብነብስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንዓና ኾነ ንዓቶም ጎይታ ህይወትን ጥዕናን ሂቡ
ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ጸልዩ እግዚኦ ተሳሃለነ ብባሕሪ ብምድሪ ብኣፍላብ ቃለያት ብካልእ መንገድታት ምንቲ ዝገሹ ኣቦታትናን ኣሕዋትናን ጎይታ ብቕኑዕ መንገዲ መሪሑ ብሰላም ብራህዋንና መንበሪኦም ምእንቲ ክመልሶም ንዓና እውን ሓጢኣትና ምእንቲ ክሓድገልና ጸልዩ ናይ ግራውትን ኣዋምን ወይንን ፍረታት ከምኡውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣካዕቢቱ ካብ ጥፍኣት ኣድሒኑ ናብ ፍጻሜ ምእንቲ ከብጽሖም ሓጢኣትና እውን ምእንቲ ክሓድገልና ጸልዩ ኣብ ማሓደርትን ፈረትን ጎይታ ምሕረቱን የቕሬቱን ምእንቲ ክህበና ልቦም እውን ብህያውነቱ ከራርሃልና ሓጢኣትና እውን ምእንቲ ክሓድገልና ጸልዩ ኣብ ክርስቶስ ኣሚኖም ምእንቲ ዝሞቱ ቦታትና ሊቃነ ጳጳሳት ኣቦታትና ኤጲስቆጶሳት ቆሞሳት ቀሳውስት ኣሕዋትና ዲያቆናት መነኮሳት ኣቦታትና ምእመናን ካልኦት ካብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነብሲ ክቦም ንዓና እውን ሓጢኣትና ምእንቲ ክርስትና ንምቕባል ዝሰናደው ኣሕዋት ጎይታ ክባርኾም ክሳብ መፈጸምቲ ህይወቶም ኣብ ቅንዕቲ ሃይማኖት ከጽንዖም ንዓና እውን ሓጢኣትና ምእንቲ ክሓድገልና ጸልዩ እንቲ ነብሲ ብፁዕ ኣቦና ቅዱስ ኣቡና አንጠኒዮስ ከዕርፍን ከምኡውን ብፁዓት ጳጳሳትና ኣባ መቃርዮስን ሽኖዳን ጎይታ ህይወቶም ብምሕላው ኣብ መንበረ ስብከቶም ከጽንዖም ንዓና እውን ሓጢኣትና ክሓድገልና ጸልዩ ሓድነት ማሕበርና ናይ ኩሉ ማሕበር ክርስቲያን ሓድነትን ጎይታ ብሰላሙ ኣጽሊሉ ክሳብ ፍጻሜ ከብጽሓና ሓጢኣትና እውን ምእንቲ ክሓድገልና ጸልዩ ክርስቲያን ካብ ሰብ ኮነ ካብ እንስሳ መባ ዘቕርቡ ጎይታ መብኦም ክቕበለሎምን ክባርኾምን ኣብ ጽቡቕ ስርሖም ንኽጸንዑ ክሕግዞምን ንዓና እውን ሓጢኣትና ምእንቲ ክሓድገልና ጸልዩ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቁኑዕ ሃይማኖት ጎይታ ባሪኹ ዓስቦም ክህቦምን ምሕረቱ ክጽግቦምን ንዓና እውን ሓጢኣትና ምእንቲ ክሓድገልና ጸልዩ ንቁርባን ዝኸውን ስርናይን ዘቢብን ዕጣንን መጽሓፍትን ካልእ ናይ መቕደስ ኣቑሑን ዘሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግስተ ሰማያት ክህቦም ንዓና እውን ሓጢኣትና ክሓድገልና ጸልዩ ተወከፎም በብስሞም እናሰመና ክንዝክሮም ዝተላበውና ናይ ቤተ ክርስቲያን ሊቃውንቲ ኩሎም ዓበይቲ ጎይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበስልጣንን ፍቕርን ክብርን ክውህቦም ንዓና እውን ሓጢኣትና ክሓድገልና ጸልዩ ሕማም ስጋ ዝደኸሙ ብሕማም ነብሲ ዝተሸገሩ ርዳእ ዘይብሎም ኣረገውቲ መበለታት ዘኽታም ኣደኻታት ኩሎም መሳኪን ሰብ ዘርእን ሓረስቶትን ዝሸጡን ዝሻየጡን ኩሎም ጽጉማት ጎይታ ክርሕርሓሎም ይቕረ ክብለሎምን ከርህወሎምን ንዓና እውን ሓጢኣትና ክሓድገልና ጸልዩ ኣብ ቤት ማእሰርቲ ንዘለዉ ኣብ ስደት ብናይ ምርኮ ውርደት ዝሳቐዩ ብኣጋንንቲ ዝተታሕዙ ኩሎም ጎይታ ካብዚ ኩሉ ማእሰርቲ ስጋን ማእሰሪ መንፈስ ሓራ ኣውፂኡ ምሕረቱ ክህቦም ንዓና እውን ሓጢኣትና ክሓድገልና ጸልዩ ምሕረት ኣምላኽ ደልዮም ኣብዚ ቅዱስ ቦታ ዝተኣከቡ ኩሎም ናይ ኣምላኽናን ጎይታናን ይቕሬታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ክሓድገልና ጸልዩ ኣይዛ ዓመት እዚ ዝናምን ወሓይዝን ቀለያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፎም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሐ ንዓና እውን ንኩሉ ፍጡር ኣጽኒዑ ንእንስሳ ጥሪት እውን ከድሕን ንዓና እውን ሓጢኣትና ክሓድገልና ለምኑ ኣብ ጸሎትና ክንዝክሮም ዘተሓሳሰቡናን ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በቢግዚኡ ኸ የቕሬትኡ ክህቦምን
ንዓና እውን ሓጢኣትና ምንቲ ክሓድገልና ጸልዩ። እግዚኦ ተሳሃለና ነዛ ሰሙን እዚኣ ጎይታ ብሰላም ከፈጽመና ካብ ሕሱም ተኸራኸርን ክፉእ ምኻርን ኣድሒኑ ከዓ ይቕረ ክብለልናን ሓጢኣትና ምንቲ ክሓድገልና ጸልዩ። እግዚኦ ተሳሃለና ጎይታናን ኣምላኽናን ክረህረህልናን ይቕረ ክብለልናን ልማኖና ተቐቢሉ ብርሃን ትንሳኤ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና ምንቲ ክሓድገልና ጸልዩ። እግዚኦ ተሳሃለና ጎይታናን ኣምላኽናን ክረህረሃልናን ይቕረ ክብለልናን ልማኖና እውን ተቐቢሉ ብርሃን ትንሳኤ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና ክሓድገልና ጸልዩ። እግዚኦ ተሳሃለና ጎይታናን ኣምላኽናን ክረህረህልናን ይቕረ ክብለልናን ልማነና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና ምንቲ ክሓድገልና ጸልዩ። እግዚኦ ተሳሃለና ክርስቶስ አምላክነ ዘወሞተ ንሰብሖ ወናልዕል ስሞ ህቡረ ገራኒተ በዛሳሄሉ ኪርያላይሶን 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 እምኖዲናይን ኪርያላይሶን ኪርያላይሶን እምኖዲናይን ኪርያላይሶን ኪርያላይሶን ታወናይን ኪርያላይሶን ኪርያላይሶን ታወስናይ ኪርያላይሶን ኪርያላይሶን ማስያስናይን ኪርያላይሶን ኪርያላይሶን ማስያስናይ ኪርያላይሶን ኪርያላይሶን ኢየሱስ ናይን ኪርያላይሶን ኪርያላይሶን ኢየሱስ ናይ ኪርያላይሶን ላይሶን ክርስቶስ ናይ ኪርያላይሶን ኪርያላይሶን ክርስቶስ ናይ ኪርያላይሶን ኪርያላይሶን አማኑኤል ናይን ኪርያላይሶን ኪርያላይሶን አማኑኤል ናይ ኪርያላይሶን ኪርያላይሶን ትስውጣን ናይን ኪርያላይሶን ኪርያላይሶን ትስውጣን ናይ ኪርያላይሶን
ላይሶን ኪርያ ላይሶን ኪርያ ላይሶን መዲናይ ኪርያ ላይሶን ኪርያ ላይሶን እምኖዲናይ ኪርያ ላይሶን ኪርያ ላይሶን ታውስናይ ኪርያ ላይሶን ኪርያ ላይሶን ታውስናይን ኪርያ ላይሶን ኪርያ ላይሶን ማስያስናይ ኪርያ ላይሶን ኪርያ ላይሶን ማስያስናይን ኪርያ ላይሶን ኪርያ ላይሶን ኢየሱስ ናይ ኪርያ ላይሶን ኪርያ ላይሶን ኢየሱስ ናይን ኪርያ ላይሶን ኪርያ ላይሶን ክርስቶስ ናይ ኪርያ ላይሶን ኪርያ ላይሶን ክርስቶስ ናይን ኪርያ ላይሶን ኪርያ ላይሶን አማኑኤል ናይ ኪርያ ላይሶን ኪርያ ላይሶን አማኑኤል ናይን ኪርያ ላይሶን ኪርያ ላይሶን ትስውታናይ ኪርያ ላይሶን ኪርያ ላይሶን ትስውታናይ ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን እምኖዲናይን ኪርያ ላይሶን ኪርያ ላይሶን ታውስናይ ኪርያ ላይሶን ኪርያ ላይሶን አስያስናይን ኪርያ ላይሶን ኪርያ ላይሶን ኢየሱስ ናይ ኪርያ ላይሶን ኪርያ ላይሶን ክርስቶስ ናይን ኪርያ ላይሶን ኪርያ ላይሶን አማኑኤል ናይ ኪርያ ላይሶን ኪርያ ላይሶን ትስጉታን ናይን ኪርያ ላይሶን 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 ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ላይሶን ኪርያ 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 ኪርያ ላይሶን ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ
Krialaison, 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 Krialaison. ሰላም ለኪ ማርያም እክልት ሰላም ለኪ ዘረባ ንግደፍ ዘረባ ንግደፍ ቅባ ብርሃኑ ለገጽ ሰላም ለኪ ፊቴ ወይን ዛንፈራጽ ሰላም ለኪ እርገብሮ አራዝ ሰላም ለኪ መቅደስ ቤተ ትእዛዝ ሰላም ለኪ ላሳሳቅ ሰላም ለኪ ሰላም ለኪ መናትና ሰላም ለኪ ሰላም ለኪ ሰላም ለኪ እርጎት በቅድስና ሰላም ለኪ ገብረ መቅደሱ ሰላም ለኪ ሰላም ለኪ አብርሃም አንድ ሰላም ለኪ ኮንቺዮ ከመተድባብ ሰላም ለኪ ቤዛዊተ ኩሉ ዓለም ሰላም ለኪ በፋኒት ባርያም ሰላም ለኪ አስማዓኒ ቃለ ብፅዓት ጊዜ በሐዘን አስከኩ ሳህል እምስራቁ ለዛተ ሐዘን እስከ ያቆርር ማርያም አትጽድቆ አጽምኒ ቃለ ፍስሐ ጊዜ በሐዘን አስጎግ ሳእምስራቁ ለእሳተ ሐዘን እስከይቆርር ሞቁ ማርያም ለሃተ ጽድቁ አጽምኒ ቃለ ፍስሐ ጊዜ በሐዘን አስከኩ ሳህልከ ይምጻእ እምስራቁ ለዛተ ሐዘን እስከ ይቆርር ሞቁ ማርያም ለሃተ ጽድቁ አምላኬ አምላክየ ነጽረነ ወትረ ወኢትህድገኒ ዘልፈ እስመ አንተ ትቤን ዘትከስት አፈ ትፈጽም ሕገ ተጽፈ ስብሐት ኢየሱስ ከመላስነ ለነ ደመገቦከ ንባብየ እንታስተዩከ ሐሞተ ወከርቤ ሰማይኮ በጊዜ ትብየ ስብሐት ተሰለለከ መዊት በመልዕልተ ቅዱስ ጸልቦ ዛትራልየከ አልቦ ኢየሱስ እርጉዝ ገቦ ስብሐት ለከ የጽሟን ይኩን ወዚያረስ ትካዘ ማይ ምስለ ደም ውዘ ገቦ ከጊዜ ተረግዘ ስብሐት ላዊ ሄር ዋቃቢነትኑ እንተ ተሰቀለ መልዕልተ ኢየሱስ ቤዛ ባግ ስብሐት ከፍሌከ እግዚኦ ከመ ቁርባን
ጥሉ በበሱባኤ እንዘከፍል ዛቅረብ ኩለከ ህልቆዮ ስብሐታት በዛንሰ እክልስ ከፍሌተ እግዚኦ ከመ ቁርባን ጥሉል ዘከፍል ዛቅረብ ለከ ህልቆዮ ስብሐታት በዛንሰ እክልስ ስብሐት ወከፍሌተ እግዚኦ ከመ ቁርባን ጥሉል በበሱባኤ እንዘከፍል ዛቅረብ ኩለከ ህልቆዮ ስብሐታት በዛንሰ እክልስ ስብሐት ለክሙ ስሉስ ቅዱስ ነገሥተ ሰባቱ አብያት ለበላዕክሙ ውሳጤ ሃይመት አሐደ ህብስተ ትስብእት ስብሐት ለበላዕክሙ ላዕመ እንበለ ፍቅረ ሰብ ፍጹም በኃይልክሙ ኃይወ ላዕም ሥላሴ ክቡራነ ስም ስብሐት ለክሙ ከመ ባሕር ስፉ ወከመ እሳት ዱር ላዕራይክሙ ትስልስተ አካል ሥላሴ ነገሥተ ኃይል ስብሐት ለክሙ ዘይትታስፍ ወትረ ወይትትማው ዘልፈ እንዘ ሰብ ይገብር ኃጣዋ ይልፈም በመጽሐፍ ከመ ተጽሕፈ ስብሐት ለልብናሁ ፄወወ ፍቅረ ሀጢብስ ለሰወ ሃይማኖት ዘመሃርከ ወበእስራኤላት መሃሩኒ ሥላሴ ነገሥት ስብሐት ለልቦናሁ ፄወወ ፍቅረ ሀጢብስ ለሰወ ጻረድ ሃይማኖት ዘመሃርክምዎ በእስራኤላት መሃሩኒ ሥላሴ ነገሥት ስብሐት ለልቦናሁ ፄወወ ፍቅረ ሀጢብስ ለሰወ ሃይማኖት ዘመሃርከ ወበእስራኤላት መሃሩኒ ሥላሴ ነገሥት ስብሐት ለእግዚአብሔር ክያነ ዘፈጠረ ከመና እማምላክ እግዝእትነ ወመድኃኒትነ ለመስቀለ ክርስቶስ ገጸ መድኃኒት ኃይልነ ወፀወርነ ሁሉ ዝሓዘ ሰማይን ምድርን ዝፈጠረ በኃይለ እግዚአብሔር አምናምን በሓድሽ ጎይታና ኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወናምን ብርሃን ዝተረኸበ ብርሃን ካብ ሓቀኛ አምላክ ዝተረኸበ አምላክ ዝተወልደ እምበር ፍጡር ዘይኮነ ብመለኮቱ ምሳሕ መዓለ ዝኾነ ኩሉ ብኡ ዝተፈጥረ ብዘይኩ ግና ኣብዚ ምድሪ ዘሎ ይኹን ወይ ሳብ ሰማይ ዘሎ ምንም ዝተፈጥረ ይኹን ምንታና ምንቲ ሰብ ምንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ዝተቐበለ፣ ሞተ። ወርደን ራግፍ ወላ
راي حنسب دو إلنا زيان صلوت نسمع عين ما مودعتنا جهم أبي يسوع كريستوس حبركم أبز تأكبكم أحواتي نتاعيهود بجزية فاسيكم بقناة تحلفهم إنك هو قويتانا تتقبلوا مكرا قد موقعتون مفساس دمون موتون بمحسابكم تأكبكم زلكم سلازد ما أجزيابير دخامكمن مزموركمن صلوتكمن سجدتكمن يقبل لكم بحلنا سجان بحلنا منفسن اتمنيو سناي كله بفقادو يفصم لكم تسفات ساي يهابكم دمص تحقواس يسمعكم بسالون بمحرتون يخدنكم ندق مزامرتو بصقو خمز بصحهم نعخاتكم بموغسو يبصحكم أب حاتيات كي تودكو يدقفكم أب حزن يصنعكم أب دخام يبرتعكم ناخاتكم من مقلقال وفيز خونكون آي حوخم مس كلهم أب رحقن قربان كوينوم أب صلوتكم زتمحصنو أحواتنا قويتانا بدستا بزمصلو ساعات مساخاتكم يصنبرهم آمين أب يمانو يقمهم آمين أب ناي تحقواس بيت يأتخم آمين نزل عالم من تسقون دمون ناي كريستوس يخون آمين آمين نهم بار اتناي عالم حاتيات زدمسس ناي እግዚአብሔር ገንሸል ምእንታና መከራ ተቀቢሉ ከባርዑት ሓጢያት ሓራ አውፂና ካብ ኢድ ሰይጣን መንዚዕውን በትኽቡር ደሙን መድሓኒ ዝኾነ መስቀሉን ፈዊስና ኦ ጎይታ ድኻምናን ጸሎትናን ተቀበለልና አሜን ንሓይሊ ጸላኢና ዲያብሎስ ብእግርና ከምንረግጦ ግበረና አሜን እቲ ወትሩ ዝጻብኣና ክፉ መጻወዴታቱ አርሐቀልና አሜን ነዛ ሰሙን እዚኣ ከዓ ብሰላምን ብድሓንን ብፍቅርን ብድሓንን አፈጽመና አሜን ብናይ እግዝእትነ ማርያም ጸሎትን ብናይ ቅዱሳን ሰማዕታትን አማላድነት ቅድስት ብርሃነ ትንሣኤኻ بفسحان بدستان أرينا آمين آمين أسر تغطاون زب السمايات 40 حدن شري الله يسنبل قالوا زين ببلها هراي لأن حجي بروسس كنقرأكم داسي مريم عدل أبيلنا زيرنا مهللا غيرنا سجدان زي بالله مهللا غيرنا مدمدم تاينا بس إحنا زلنا ما جيكم يعني من حد بس زمن لا كوجتين يزور You know how to do the round, right? Yeah. Well, it's too heavy for you? Because you're going to be holding this out. Okay. All right, I'm done. Right hand, right hand. حر أملاخ محرنا يقربها الأملاخ قرب لنا صومنا صلتنا سجدنا كل أملاخنا تقبل لنا بحلنا زتنسق برلنا برهانة تنسى غير ما بدحنا سلامة بصحنا بسمايات تنبر ربنا سمكاي قدس مقستغات مصاف أركام تعب سمايكم دمام دريكم نعلت مقبلنا بهبنا نحن نزودلنا برلمكم تحدقنا لهم بدلنا نعوسنا ندقلنا وكفاد احنا نمبر فتنا يتتونا منقسن حيلين كبر نزل علمنا تكايما أمين أوزت يا مريم هناك قدس جبريل ملا سلام تا سلام لك الله وحنا غدن قليخي استقاقون دنقلي خاد جابير طبات قيدا سراوي سلام لك الله نسخك وانس برغتي غيفر كرسكم برغ
እዩ እምልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ብዕለት ሰኒ ዝንበብ ዝጽለና ያዴና ቅድስት ድንግል ማርያም ወላይታ ኣምላኽ ምስጋና ጐይታ ነቲ ሕዝንን ጉህይን ልብን ንዓ ዝኾነ ኣዳም ናጻ ኸውፅኦን ናብቲ ናይ ቀደም ቦታኡ ክመልሶን ፈተወ ቅድስት ድንግል ለምነልና ይፍኩንካ ኣብቲ ሰዓት ኩለና ምህልላ ኩሎ ኦኬ ወይታ በስጋ ካብ ቅድስት ድንግል ብዘይዘርኢ ሰብኣይ ዝተወሊዱ ኣድሓንና ንሄዋን ነታ ዘመን ሰሓብታ እግዚኣብሔር ሕማምክን ፃዓድኽን ዓዝየ ከብ ዝኸእየ ብምባል ኣብ ልዕሊኣ ዝፈረዶላ ልቡ ፍቕሪ ሰብ ስለ ዝሓቦ ናፃ ኣውፅኣ ቅድስት ድንግል ለምንና ቅድስት ድንግል ለምንና ኢየሱስ ክርስቶስ እቲ ሰብ ዝኾነ ቃል ኣባና ሓደረ ንሕና እውን ከምቲ ነብኡ ሓደ ዝኾነ ወዲ ዝረኽቦ ክብሩ ረኣና የቕረኽብለልና ፈተወ ቅድስት ድንግል ለምንልና ቅድስት ድንግል ለምንና ነቢይ ኢሳይያስ ብመንፈስ ቅዱስ ናይ ኣማኑኤል ምስጢር ረአየ ነዚ ምስ ረአየ ድማ ሕፃን ተወሊዱስ ወዲ ተዋሂቡና እንዳበለ ዓው ኢሉ ጨረሐ ቅድስት ማርያም ድንግል ቅድስት ድንግል ለምንና ወዲ ሰብ ኩልኻ ተሓጐስ ደስ እውን ይበልካ እግዚኣብሔር ንዓለም ኣፍቂርዎ እዩ እሞ ብኡ ዝኣምን ኩሉ ምእንቲ ክሕደትን ነቲ ሓደ ወዱ በጃ ሃበ ልዑል ቅልጽሙ እውን ንልኡኻኑ ቅድስቲ ድንግል ለምነና ቅድስት ድንግል ለምንና ቅድሚ ዓለም ዝነበረን ዓለም ሓሊፉ ዝነብርን ንድሕነት ዓለም ዝመፀን ዓለም ክሕልፍ ዝመፅን ኢየሱስ ክርስቶስ ሰብ ዝኾነ ቃል ካባኺ ብዘይ ምልውዋጥ ስጋ ለበሰ ፍጹም ሰብ ኮነ ብኩሉ ግብሩ ካባና ኣይረሓቐን ኣይተፈልየን ሓደ ወልድ እዩ ንሱ ሓደ ራእይ ሓደ ህላዌ ሓደ መለኮት ቃል እግዚኣብሔር እዩ ቅድስት ድንግል ለምንልና ቅድስት ድንግል ለምንልና ኦነ ነቢያት ሃገሮም ዝኾንኪ በተልሔም ተሓጐሲ ደስ ይበልኪ ምክንያቱ እቲ ዳግማይ ኣዳም ዝኾነ ክርስቶስ ኣባኺ ስለ ዝተወለደ ምውላዱ ከዓ ነቲ ቀዳማይ ሰብ ኣዳም ካብ ምድሪ ሲኦል ናብ ገነት ክመልሶ ናይ ኩነኔ ሞት ፍርዲ ክስዕር እዩ ኦ ኣዳም መሬት ኢኻ እሞ ናብ መሬት ከዓ ክትምለስ ኢኻ ዝበሎ እዩ ብዝሒ ሓጢኣት ኣብ ዘለዎ ጸጋ እግዚኣብሔር ይበዝሕ እዩ ቅድስት ድንግል ለምንልና ቅድስት ድንግል ለምንልና ንፋሳት ደቂ ሰብ ኩሎም ይተሓጐሱ ደስ ይበሎም ንጉስ ክርስቶስ ከዓ ምስ መላእኽቲ ኮይኖም ዓው ኢሎም የመስግንዎ ንእግዚኣብሔር ኣብ ሰማያት ምስጋና ይኹን ንደቂ ሰብ ከዓ ኣብ ምድሪ ሰላም ይኹን እናበሉ እቲ ናይ ቀደም መርገምን ምኽሪ ጸላእን